أقدم خبركم تمرلين كاب قدامي كساب 11 خفال زتخاتاتلكم ناب 3 ساعات 20 دقيقة كباب حليفكم تعذبوا اتم كابلومي حاديلكم تجمروا زلكم جن كاب قدامي كساب موداتا ختكتاتلوا بخبر عدمكم عفتا بعف تاريخ نفلت أمدري عسماتنياتات بزي حملو بزنبرو زمن صحفتو نايتا سفيح جزءات زنبرا نكسنت عب حدن إشي من إسي مركوس نايز من إسي زسم دما مرلين سلام جوسي تحاوكم يمساكم زلخو كما يكأنيكم نويح سلازت أفاقو كابل بيقريت عند حاتوتكو اتمخنيات دما بناتي زيكونا سترايك سلاز بازحاني ناقرات نيشتي كساب زراغاقا سوق قبل مودة حرقن بزح فيلمتات حيزولكم كماتس سلاز حاسوكي انبار كابلو من دحار زخونا يخون سترايك وي كوبيرايت تزي سيد دوملي معالتاوي تخاتاتالي يخون فول موفي كسودولكم حاسيب اللخو عندر زدوم بزبلاد استيز جمرنا فيلم كم زلوا خوينا كاليتون مساء مرلين زر استا أزيا مساتيت فيلم ناي أكشن أدفنتشر ساينس فيكشن أسماتون زلوا أزيا مساتيت أنا ومبوغني حانت خافتن أزين زفتون سيريس موفو خوينا نسخمون كم زخماي كتستماقروا كابلومي حادي لخ جمرولكمي بمعرفاتن ببارتاتن نوح سلزخونت كساب موداتا بحنساب كنكتاتلان دا عدونكو نام نايلومي ناي مجمريا بارت حادي لنا نجمر እቲ ግዜ ኣብ ግዜ ጥንቲኡ መርሊን ዝተባህለ ብዙሕ ብነገራት ዝጭነቕ ዘይመስል መንእሰይ ንመጀመርያ ግዜ ኣቑሑት ሒዙ ናብ ካሚሎን ዝተባህለት ከተማ ክኣቱ ከሎ ኢና ንርኢ። ናይዚ መርሊን ዝተባህለ ኣስማት ዘለዎ መንእሰይ ድማ ናይ ጽሑፍትኡ ናይ መጀመርያ ምዕራፍ ካብ ሕጂ እዩ ክጅምር ይብለና። እዚ ከምዚ ዝብል ድምፂ ድሕሪ ምስማዕና መርሊን ብሕጉስ መንፈስ ናፍታ ካሚሎት ዝተባህለት ከተማ እንዳኣተወ ከሎ ንሪኦ። እንተኾነ ግን መርሊን ናብ ማእኸል ናይቲ ከተማ ምስ ኣተወ ሓደ ዘሰንብድ ነገር ይርኢ። ኩላቶም ህዝቢ ተኣኪቦም መራሒ ናይታ ከተማ ንጉሶም እውን ኣብ ልዕሊኦም ኮይኑ ሓደ ቶማስ ጄምስ ዝተባህለ ኣብታ ከተማ ኣስማት ክጥቀም ስለ ዝሓዝዎ ብሕጊ ናይታ ከተማ እውን ኣስማት ምጥቃም ስለ ዘይፍቀድ በዚ ምኽንያት እዚ ንሞት ተፈሪዱ ክቕተል ከሎ እንዳረኣዩ መርሊን እውን ነዚ እንዳረኣየ ኣዝዩ ክሓዝን ከሎ ካልእ እውን ክሳብ ሕጂ መን ከም ትበሃል ዘይፈለጥናያ ኣዝያ ጽብቕቲ ጎርዞ ብፈኒስትራ ተቐልቂላ እንዳረኣየት በቲ ዝተፈጥረ ነገር ኣዝያ ክትሓዝን ከላ ንርኢ። ቀፂሉ ንጉሶም ኡቶር ፔንድራገን መደረ ከስምዕ ይጅምር እሞ ኣነ ኣብዚ ከተማ እዚ ኣስማት ይኹን ጥንቆላ ክካየድ ኣይፈቅድን እየ። ከተማና ቅድሚ ሕጂ ብኸምዚ ዓይነት ነገራት ኣዝያ ኣብ ስቅያት እያ ነይራ። እንተኾነ ግን ኣነ ካብ ዝመጽእ ንኣስታት 20 ዓመት ብፍላይ እቲ ድራጎን ድሕሪ ምትሓዙ ኩሉ ነገር ሰላም ኮይኑ ንሪኦ ኣለና። ካብዚ ኩሉ ነፃ ስለ ዝወፀና እውን መበል 20 ዓመትና ብሓጎስ ከነብዕሎ ኢና ኢሉ ነቶም ህዝቢ ተዛሪቦም ንውሽጢ እንዳኣተወ ከሎ ማእኸልቲ ህዝቢ ሓንቲ ኣረጊት ሰበይቲ ጸኒሓ ንንጉስ ኡቶር ፔንድራገን እንዳፀውዐት ሎማዓንቲ ወደይ ካብ ኢደይ ሓዲካኒ ኢኻ ኣብዚ ከተማና ድማ ሽግር ኮይንና ዘሎ ጥንቆላ ወይ ኣስማት ዘይኮነ ናትካ ውልቀ መላኽነት እምበር ካልእ ሽግር የብልናን። ሎሚ ድማ ከምቲ ወደይ ዝቐተልካለይ ኣነ እውን ወድኻ ከም ዝቐትለልካ ቃለይ ኣትወልካ ኣለኹ። ምክንያቱ ዓይንኽ እንደ ዓይኒ እዩ ክኸውን ነገሩ እንዳበለት ንንጉስ ኡቶር ፔንድራገን ተፈራርሖ። ንጉስ ኣዝዩ ስለ ዝሓረቐ ነቶም ወተሃደራቱ ንኽትሓዝ ይእዝዞም። እንተኾነ ግን ሓደ ዘይተፈልጠ ኣስማት ተጠቂማ ካብ ማእኸሎም ህልም ኢላ ትጠፍእ። መርሊን ድሮ ናብዛ ከተማ ድሕሪ ምእታው ብዝሪኦ ዘሎ ነገራት ኩሉ ኣዝዩ ይግረምን ይስንብድን እዩ ዘሎ። እንተኾነ ግን ናብ ጉዳዩ ክኸይድ ስለ ዝነበሮ ንጋየስ ዝተባህለ ሓኪም ክደሊ ይጅምር። ኣጋጣሚ ኮይኑ ገዝኡ ስለ ዝረኸቦ ንውሽጢ ይኣትሞ ኣብ ቅድሚኡ ኣዝዩ ዝተፈላለየ ዝተቃመመ መድሃኒታትን ጋየስ እውን ስርሑ እንዳሰርሐ በስካላ ገይሩ ኣብ ላዕሊ ደይቡ ስለ ዝጸንሐ ብድሕሪኡ ኮይኑ መርሊን ስሙ ምጸውዖ ተሰናቢዱ ሰንከልከል ኢሉ ንመሬት ይጸድፍ። እንተኾነ ግን ኣብዛ ቅጽበት እዚኣ መርሊን ኣስማት ስለ ዝነበሮ ብዓይንቱ ነቲ ከባቢኡ ዘሎ ኣቑሑት እንዳኣዘዘ ኣብ ልዕሊ ዓራት ከም ዝወደቐ ገብሮ። ጋየስ ኣብ መሬት ወዲቐ ኢሉ እንዳእወዮ ከሎ ሃንደበት ነብሱ ኣብ ልዕሊ ዓራት ምስ ረኸባ ሃንደበት ሰንቢዱ ተስዩ እንታይ ዝረኣኹ ማጂክ ዲኻ ተጠቂንካ መን ይምሂርካ እንዳበለ ንመርሊን ኣፋጢጡ ክሓቶ ይጅምር እሞ መርሊን ድማ ከምዛ ወላ ሓንቲ ዘይፈለጠ ናይ ምንታይ ማጂክ እንዳበለ ክኩሕዶ ይፍትን። እንተኾነ ግን ጋየስ ፈሊጥዎ ስለ ዝነበረ መርሊን ከይፈተወ ተማሂረ ይኮንኩን ክፍጠር ከለኹ ክውለድ ከለኹ
ምሳይ ተፈጢሩ ዝማጅግ እዚ ይብሎ አንደበት ግን ስም ናይ መርሊን ምስ ሰምዐ ወዲ ሓፍቱ ምዃኑ ተረዲእዎ ነቲ ሓፍቱ ብመርሊን ጌራ ሰደደትሉ ደብዳቤ ከንብቦ ይጅምር። ቀፂሉ ንመርሊን ካብቲ ክወድቆ ዝሓሰብኩ ስለ ዘድሓንካኒ የመስግን ኢሉ ናብ መደቀሲኡ ኣትዩ ከዕርፍ ይዕድሞ። መርሊን እውን ኣዝዩ ተሓጊሱ ናብ ክፍሉ ኣትዩ በቲ ፍኒስትራ ተቐልቂሉ ነታ ከተማ እንዳረአየ ጋየስ እውን ብወገኑ ነቲ ብመርሊን ዝተሰደደሉ ደብዳቤ እንዳንበበ መርሊን ኣብዛ ኣነ ዝነብረላ ዘለኹ ዓዲ ጥራይ ክነብር ኣይደለኹን፣ ምክንያቱ ናቱ ክእለት ብግቡእ እንተተጠቀሚሉ ዓብዪ ሰብ ከም ዝኸውን ንፈልጥ እየ። ናብ ዝለዓለ ደረጃ ንክበፅሕ ድማ ሓደ ኣዝዩ ንፉዕ መራሒ የድልዮ እዩ። ንከምዚ ድማ ጋየስ ሓወይ ንዓኻ መሪፀ ብሰላም ሕዞ ወደይ፣ ንክልቴኹም እውን ኣምላኽ ባዕሉ ይሓልኹም ዝብል መልእኽቲ ምዃኑ የንብብ። ድሕሪ እዚ ጋየስ ናብ ናይ መርሊን ክፍሊ እንዳጠመተ ኣብ ሓሳብ ይፅመድ። ቀፂልና እውን ናብቲ ዓንተወይ ሰብ ክቕተል ከሎ ኣዝያ ዝሓዘነት ጓል ንምለስ እሞ ሞርጋና ከም ትበሃልን ኣቦኣ ካብ ዝመውት ንድሓር ዓርኩ ነቦኣ ንጉስ ኡተር ፔንድራገን ከም ጓሉ ገይሩ ዘዕበያ ምዃና ንፈልጥ። ኣብታ መዓልቲ እቲኣ መበል 20 ዓመት ካብ ጥንቁልናን ኣስማትን ዝፀረይሉ ዓመት ስለ ዝነበረ ናብዚ በዓል ምሳና ንዒሉ ክፅዋዕ ይመፅእ እሞ ንሳ ግን በቲ ነገር እቲ ብዙሕ ሕጉስቲ ስለ ዘይነበረት ሓደ ሰብ ማጂክ ተለማሚዱ ስለ ዝኸኣለ በዚ ምክንያት እዚ ክቕተልን ሂወቱ ክትሓልፍን ሕጉስቲ ይኮንኩን፣ ምክንያት ድማ ምሳኹም ተዘይተሳተፍኩ ሕሸኒ ትብሎ። ንጉስ ድማ ኣዝዩ እንዳሓረቐ ቅድሚ 20 ዓመታት ስለ ዘይነበርኪ እንታይ ይፈጥሩ ነይሮምን ስለ ዘይትፈልጢ ኣይሕዘልክን እየ። እንተኾነ ግን ሕጂ እታ ኣዝያ ግንንቲ ሄለን ደራፊት ትመፅእ ስለ ዘላ ናብኡ ንክትመፅእ ነጊረክ ኣለኹ ኢልዋ ብተሪር ኣዚዝዋ ይምለስ። ሞርጋና እውን ብወገና እንዳኸደ ከሎቱ ንጉስ በዚ ጭካንነት ዝመልኦ ትህቦ ዘለኻ ፍርዲ ጸላእቲ ከተብዝሕ ኢኻ ኢላ ትዛረቦ። ንሕና እውን ብወገና ነታ ኣዝያ ግንንቲ ትበሃል ዘላ ደራፊት ንሪኣ እሞ ኣብ መገዲ ስለ ዝመሰያ ከተዕርፍ ኣብ ጫካ ተሓድር። ኣብ ተዕሪፋትሉ ዝነበረት ዋላ ካብ ብወተሃደራት ተኸቢባ እንተነበረት እታ ዓንተወይ ወዳ ዝሞታ ዝረኣናያ ኣረጊት ሰበይቲ ግን ቤን ሓሊፋ ዘይፍለጥ ናብ ውሽጢ እቲ ሌዲ ሄለንታ ደራፊት ዓሪፋትሉ ዘላ ገዛ ትመፅእ። ቀፂላ እውን ነታ ደራፊት ቀቲላ ዝተፈላለየ ናይ ማጂክ ቃላት እንዳተዛረበት ሙሉእ ብምሉእ መልክዓ ካብቲ ዝነበሮ ነታ ደራፊት ትመስል ትቕየር። ከምዚ ተኾይኑ እቲ ንጉስ እታ ደራፊት ትመፅእ ከም ዘላ ተዛሪቡሎ። ንሳ ድማ መልክዕ ናይዛ ደራፊት ተሒዛ ኣብቲ ተዳልዩ ዘሎ ናይ መበል 20 ዓመት ፕሮግራም እታ ደራፊት መሲላቶም ነዛ ኣረጊት ሰበይቲኦም ከቕርብዋ ማለት እዩ። እስከ እንታይ ከም ዝፍጠር ብሓንሳብ ክንሪኦ ኢና። ንፅባሓይቲ ወጋሕታ ምስ ኮነ እቲ ንመጀመርያ ግዜ ኣብዛ ካሚሎት ዝተባሃለት ከተማ ዝሓደረ መርሊን ሙሉእ ለይቲ ስሙ ብሕልሚ ክፅዋዕ ከም ዝሓደረ ኮይኑ እንዳተሰምዖ ይትስእ እሞ ቁርሱ ንክበልዕ ናብ ጋየስ ይኸይድ። ጋየስ እውን ብወገኑ ካብቲ ማሊ ጀሚሩ ብክእለት ኣስማት ናይ መርሊን ኣዝዩ ተገሪሙ ስለ ዝነበረ ካልኣይ ግዜ ክእለቱ ንክፍትኖ ኮነ ኢሉ ማይ ይደፍእ። መርሊን እውን ነቲ ዝተፈጥረ ነገር ንክከላኸል ኣስማቱ ምስ ተጠቀመ ጋየስ ኣዝዩ እንዳተገረመ ከመይ ጌርካ ብኣፍካ ከይተዛረብካ ብዒንትኻ ጥራይ ዝኩሉ ነገራት ትቆፃፅሮ ኣለካ ኢሉ ሓቶ። ብዝኾነ ኮይኑ ጋየስ ንመርሊን ካልእ ስራሕ ክሳብ ዝረኽበሉ ነቲ ዝሰርሖ መድሃኒት ናብ ሕሙማት ንኸብፅሖ ሂቡ ይልእኾ። እንተኾነ ግን ቅድሚ ምውፅኡ ዝተፈጥረ ይፈጠር እዚ ዘለካ ክእለት ናይ ኣስማት ኣብ ደገ ከይትጥቀመሉ፣ ምክንያቱ ማንም ሰብ እንተርኢካ ነብስኻ ከም ትስእናን ከም ትቕተልን ክትፈልጥ ኣለካ ኢሉ ኣጠንቂቑ ይልእኾ። መርሊን እውን ዝተባሃሎ ሰሚዑ ከምታ ንፈልጦ ብሕጉስ መንፈስ እንዳኸደ ነተን መድሃኒት ከብፅሐን ይጅምር። እንተኾነ ግን ኣብ መገዱ እቶም ወተሃደራት ናይ ንጉስ ንሓደ ሰብ ብዋልታት ሒዞም ከም ዝጭመት ዕላማ ካራ ናብኡ ክሰዱ ከለዉ ይርኢ እሞ መርሊን እውን በተፈጥሮ ሕማቕ እንዳረኣየ ሱቕ ናይ ዘይምባል ሕማም ስለ ዝነበሮ ነቶም ወተሃደራት ትገብርዎ ዘለኹም ጽቡቕ ነገር ኣይኮነን ኣቋርፁ ኢሉ ይዛረቦም። ጠንቀምቀም። እቶም ወተሃደራት ቅድም ሕጂ ርእዮሞ ስለ ዘይፈልጡን ብድፍረቱን ኣዝዮም እንዳተገረሙ ሓደ ካብኣቶም እቲ ኣርተር ዝተባሃለ ናብኡ ቀሪቡ እንተዘይቋረፅና እንታይ ኢኻ ክትገብር ይብሎ። መርሊን ድማ ክሃርሞ ይፍትን እሞ በቐሊሉ ኣርተር ኢዱ ጠዊሕ ሒዙ ንመርሊን ኣነ ወዲ ንጉሴ ምፍታንካ ድማ ኣዝዩ ከቢድ ገበን ኢኻ ሰሪሕካ፣ ስለዚ ንዓኻ ግቡእኻ ክትእሰር ኢሉ መርሊን ዘይተሓስበ ቤት ማእሰርቲ ኣቱ። ኣብታ ሓደ እውን ብተመሳሳሊ እታ ነብሳ ናፍታ ደራፊት ሌዲ ሄለን ዝቐየረት ጠንቋሊት ናፍቲ ቤተ መንግስቲ በፂሓ ምስ ንጉስ ሙቕ ሰላምታ ትለዋወጥ። ድሕሪኡ እውን እቲ ፕሮግራም ክሳብ ዝጅመር
ናፍቲ መዕረፊ ዝሃብዋ ሩም ትኸይድ። መርሊን እውን ኣብቲ ቤት ማእሰርቲ ሓዲሩ ከም ናይ ትማሊ ሎሚ ለይቲ እውን ዝኾነ ሰብ ይፅውዖ ከም ዘሎ ዓይነት ድምፂ ክስምዖ ይሓድር። ኣጋጣሚ መርሊን ዕድል ስለ ዝገበረ ጋየስ ናፍቲ ቤት ማእሰርቲ ይመጽእ እሞ ርእስኻ ድኒንካ ብስነ ስርዓት ንምንታይ ዘይትኸይድ እንዳበለ ብሕርቃን ድሕሪ ምቁያቑ ካብቲ ዝተኣስረሉ ቤት ማእሰርቲ ብሰላም ይውፅኦ። ብሰላም ክብለኩም ከለኹ ግን ብነፃ ኸይመስለኩም ንወዲ ንጉስ ስለ ዝተዳፈረ ኣእዳውን ክሳዱን ኣብ ዕንጨይቲ ተኣሲሮም ብምልኦም ቶም ቆልዑ ናይ ተዓዲ ተኣኪቦም ብኮሚደረን ብፍረታትን እንዳሃረሙ መቕፃዕቲ ይቐፅዕዎ። መርሊን ኣብ ከምዚ ኩነታት ከሎ እዩ ምስታ ጉየን ዝተባህለት ንጓል ንጉስ ሞርጋና ሰራሕተኛኣ ኣቐዲማ እውን መርሊን ምስ ወዲ ንጉስ ኣርተር ክበኣስ ከሎ ጉየን ካብ ርሑቕ ኩሉ ነገር ተዓዚባ ስለ ዝነበረት ዝገበርካዮ ነገር ትኽክል እዩ ነይሩ። እንተኾነ ግን ንወዲ ንጉስ ኣርተር ብሓይሊ ክትስዕሮ ይትኽእልን ኢኻ ኢላ እንዳባጨወትሉ ስሒቓ ጽቡቕ ሌላ ገይሮም ይፈላለዩ። ንምሸቱ መርሊን ምስ ጋየስ ድራር እንዳበልዑ ከለዉ መርሊን ንምንታይ ብዚ ከተማ ማጅክ ክትጥቀም ዘይትኽእል ኢሉ ንጋየስ ይሓቶ። ጋየስ ድማ ቅድሚ 20 ዓመታት ዝኸውን እዩ ንጉስ ኡተር ፔንድራገን ንኹሎም ቶም ዝነበሩ ድራጎናት እንዳኣሰረን ካብዚ ዓዲ ድማ ማጅግ ንኸጥፍእ ሓደ ኢሉ እዩ ተበጊሱ ይብሎ። ክሳብ ሕጂ እውን ብርቱዕ ሓይሊ ናይ ማጅግ ዘለዎ ድራገን ወላ ሓደ ሰብ ክሕግዞ ከም ዘይክእል ገይሩ ንጉስ ኣሲርዎ ከም ዘሎ ንመርሊን ነግሮ። መርሊን እዚ ዕላል ድሕሪ ምስምዑ ነቲ ተኣሲሩ ዝበሃል ዘሎ ድራገን ንኽሪኦ ዝተሓንጠ እዩ ዝመስል ነይሩ። ቀፂሉ ጋየስ ንዓበል መልእኽቲ ብፅሐለ ኢሉ ንድምፃ ዝኾና ዝተቃመመ መድሃኒት ናፍታ ደራፊት ንኸብፅሐሉ ይህቦ። መርሊን እውን ከምቲ ዝተባህሎ መልእኽቲ ንኽገብር ናብ ክፍሊ ናይታ ደራፊት ምስ ኣተወ ኣብ ውሽጢ ዝተፈላለየ ዝገርም ነገራት ይረክብ። ዘይንቡር ዓይነት መፅሓፍን ብሓሰር ዝመስል ሳዕሪ ዝተሰርሐት ባምቡላን ምስ ረኸበ መርሊን እዚ ዝረኣዮ ነገራት ኩሉ ኣገሪምዎ ከሎ ብድሕሪኡ እታ ደራፊት መፅያ ኣጠንቂቓ ኣብ ክፍላ ትሰጎ። ኣብዚ ግዜ እዚ ነስተውዕሎ ነገር ግን እታ መልክዓ ናብ ደራፊት ቀይራቶ ዘላ ጠንቋዲት ፊት መስትያት እንተኾይና ተሓቀኛ መልክዓ ከም ዝፍለጥ እዩ። በቲ ኮይኑ በቲ መርሊን እንዳተደናገረ ይምለስ ገዝኡ። ኣብ መገዲ ግን ልክዕ ከም ናይ ትማሊ ወዲ ንጉስ ኣርተር ይረኽቦሞ ክላገፀሉ ይጅምር። መርሊን ድማ ተፃዊርካ ናይ ዘይምኻድ ሕማም ስለ ዝነበሮ ንዕኡ ዝኸውን ተፃራሪ መልሲ ክምልሰሉ ይጅምር። በዚ ምኽንያት ኣብ መንጎ ክልቲኦም ዘይምስምማዕ ይፍጠር እሞ ጉዳዮም ክልቲኦም ብሓይሊ ተባኢሶም ንኽፈትሕዎ ይሰማምዑ። ኣርተር ንመባኣሲ ዝኾኖ ናብ መርሊን መሳርሒ ይህቦ። እንተኾነ ግን ከመይ ጌርካ ከም ትበኣስ ወላ ሓንቲ ይፈልጥን እዩ መርሊን። በቲ ኮይኑ በቲ ኣብ መንጎ ክልቲኦም ከቢድ በኣሲ ይጅመር። መርሊን ብግቡእ ክከላኸል ስለ ዘይከኣለ ግን ኣርተር ደድሕሪኡ መርሊን እንዳሃደመ ኮለል ክብሉ ይጅምሩ። እቶም ኣብቲ ከባቢ ዝነበሩ ሰባት እውን ተኣኪቦም ሞራል ይህብዎም። ነዚ ድምፂ ዝሰምዐ ጋየስ ኣብ ገዝኡ ኮይኑ ብፍኒስትራ ይቕልቀል እሞ ሕጂ እውን ንመበል ካልኣይ ግዜ መርሊን ኣብ ሽግር ከም ዝኣተወ ዝተውዒሉ ናብኦም ገጹ ይኸይድ። ዝገብሮ ጠፊእዎ ዘሎ መርሊን ድማ ካብ ኣርተር እንዳሃደመ ብሓይሊ እውን ክስዕሮ ስለ ዘይክእል ከይተረኣየ ዝተፈላለየ ማጅጉ እንዳተጠቀመ ንኣርተር ነገራት ክሸናኽረሉ ይጅምር። ቀስ ብቐስ እውን መርሊን ሓይሉ ከይተጠቀመ ንኣርተር ናብ መሬት ከይተረፈ የውደቆ። እንተኾነ ግን ብዙሕ ከይደንጎየ ጋየስ ናፍቲ ቦታ በፂሑ እንታይ ትገብሩ ኣለኹም ኢሉ ምስ ተዛረበ መርሊን ተሰናቢዱ ናብኡ ይጥምት እሞ ኣርተር ድማ ብድሕሪኡ መፂኡ ሃሪሙ ንመሬት የውድቆ። እቲ መንጎ ክልቲኦም ዝነበረ በኣሲ ብዓወት ኣርተር ይዛዘም። እቶም ወተሃደራት ድማ ከም ኣመሎም ንወዲ ንጉስ ደፊርካ ኢኻ ብዝብል ምኽንያት ካልኣይ ግዜ ኣሲሮም ክወስድዎ ይፍትኑ እሞ ግደፍዎ ኣይትእሰሩዎ ኢሉ ድሕሪ ምዝራቡ ዝኾነ ጥበብ ዘለካ ሰብ ኢኻ ትመስል፣ ተባዓትካ እውን ከየድነቕክዎ ክሓልፍ ኣይደልን ኢሉ ንመርሊን ኣድኒቕዎ ፍሽኽ ኢልዎ ኸይድ። መርሊን ገዛ ምስ ተመልሰ ጋየስ ኣዝዩ ስለ ዝሓረቐ ንምንታይ ማጅግካ ትጥቀም ኣለኻ እንዳበለ ክቋየቆ ይጅመር። መርሊን ድማ ብሕርቃን ኣነ ማጅገይ ተዘይተጠቂመ ተራ ሰበ ማለት ይኮ እንዳበለ ሓይለይ ኣብ ኣድላይ ግዜ ግድን ክጥቀመሉ ኢሉ ተዛሪብዎ ንውሽጢ ገዝኡ ይኣቱ። ጋየስ ግን ክሓርቕ ምስ ረኣዮ ስለ ዝሓዘነሉ ናብ ውሽጢ ክፍሉ ይኸይድ እሞ ኣብ ሕቖኡ ዝነበረ ቆስሊ እንዳሓከመ ከረጋግኦ ይፍትን። ንምሸቱ እውን እታ ደራፊት መሲላ መፅያ ዘላ ጠንቋሊት ንወዲ ንጉስ ኡተር ኣርተር ንኽትቆትሎ እያ ተዳልያ ዘላ። ልክዕ ከምቲ ንጉስ ወዳ ዝቐተለላ ንሳ እውን ንወዱ ክትቆትሎ ኩሉ ነገር ወዳድያ እያ ትፅበ ዘላ። ልክዕ ከምቲ ኡተር ንወዳ ዝቐተለላ ንሳ እውን ንወዲ ንጉስ ንኽትቆትሎ ዋላ እኳ ተዳልያ ተሃለወት ግን ተመሳሲላ ፈታዊቶም መሲላ ምስ ንጉስ ድራርያ ትበልዕ ዘላ።
መርሊን እውን ብወገኑ ስለዚ መሰየ ከዕርፍ ናብ ዓራቱ ዋላ እኳ ተደየበ ልክዕ ከምቲ ምሸት ለንቅነ ብተደጋጋሚ ዝፍጠር ዘሎ ስሙ ሰብ ዝፅውዖ ዘሎ ኮይኑ ስለ ዝተሰምዖ ሰንቢዱ ይትስእ። ነዚ ድምፂ እዚ ምሸት ስለ ዝሰምዖ ዘሎ መን ይፅውዖ ከም ዘሎ ንኸረጋግፅ ጋየስ ከይረኣዮ ምሸት ምድሪ ክዳኑ ተኸዲኑ ንደገ ይወፅእ። ናብቲ ድምፂ ዝሰምዓሉ ዘሎ ከባቢ ምስ በፅሐ ወተሃደራት ከም ዘለዉ ስለ ዝረኣየ ማጅጎ ብምጥቃም ነቶም ወተሃደራት ካብቲ ኣፍ ደገ ይኣለዮም እሞ ንውሽጢ ናብቲ በዓቲ ይኣቱ። መርሊን ናብ ውሽጢ ናብዚ በዓቲ ምስ ኣተወ ዘይተፀበየ ነገር ይጋጢምዎ። እቲ ንነዊሕ ግዜ ብተደጋጋሚ ስሙ ክፅውዖ ዝፀንሐ እቲ ቅድሚ ነዊሕ ዓመታት ተኣሲሩ ዝተባህለ ድራጎን ኮይኑ ይጸንሕ። ድራጎን እውን ብወገኑ ንመርሊን ምስ ረኣዮ ነዚ ዝኣክል ዓብ ፅሑፍቶ ንስኻ ሓደ ንእሽተይ ቆልዓ ኢኻ ኢሉ ይዛረቦ። መርሊን ድማ ኣዝዩ እንዳተደናገረ ናይ ምንታይ ፅሑፍቲ ኢኻ ትዛረብ ዘለኻ ብሎ። ክንዲዚ ዝኣክል ናይ ማጂክ ሓይሊ ብተፈጥራዊ ንምንታይ ዝተዋህበካ ይመስለካ? እቲ ምኽንያት ባዕለይ ክነግረካ እየ። ናይዛ ሕጂ ኣቲኻያ ዘለኻ ከተማ ናይ መጻኢ ንጉስ ወዲ ንጉስ ዘሎ ሕጂ ኣርተር ኣብ መጻኢ ንጉስ ይኽኸውን። ንሱ ድሕሪ ምዃኑ ድማ ናይ ኣልቢያን ግዝኣት ኩለን ሓደ እዩ ክገብረን። ነዚ ንኽገብር ግን ካብ ኣዕርኽቱ ካብ ቤተሰቡ ካብ ኣሕዋቱ ካብ ጸላእቱ እውን ከይተረፈ ብዙሕ መሰናኽሊ ከጋጥሞ። እዚ ኩሉ ንኽፍጸም ኣብ ጎኑ ክኸውን ዝተባህለ ሰብ ድማ ንስኻ ኢኻ። ኣርተር ብዘይበኣኻ ነዚ ዝበልኩኻ ኩሉ ነገራት ክገብሮ ይክእልን ይብሎ። መርሊን ድማ ነዚ ድሕሪ ምስምዑ ኖ ናተይ ከምዚ ዓይነት ፅሑፍቶ ክኸውን ኣይክእልን እዩ። ምናልባት እዚ ኣርተር እዚ ድማ ንጉስ ክኸውን እዩ ኣነ ክሕግዙ እየ ትብል ተሃሊኻ ብፍጹም ዘይከውን እዩ። እዚ ኣርተር እዚ ደንቆሮ እኮ ካልኦት ሰባት ክቐትልዎ እንተመፅዮም ከማን ክትሓባበሮም እምበር ምዕኡ ክከላኸል ዘይሕሰብ ይብሎ። እቲ ድራጎን ግን ነዊሕ ዘረባ ክዛረባ ኣይደልየን። ፅሑፍተና ናይ ምቕያር ክእለት የብልናን። ንስኻ እውን ኣርተር ክትቅይሮ ትኽእል ተኮይንካ ክንርኢና ምስ ግዜ ኢልዎ በሪሩ ንላዕሊ ምለስ። ንፅባሐይቲ ንግሆ መርሊን ካብ ድቃሱ ምስ ተስአ እቲ ገዛ ብትንትን ኢሉ ስለ ዝፀንሐ ጋየስ ይቋየቆሞ። ንሞርጋና ጓል ንጉስ ዝኸውን ምሸት ብብዝሕቲ ብህርር ስለ ዘላ ቀመም መድሃኒት ኣዳልየ ኣለኹ ኪዳ ኣብፀሓላ ኢሉ ይህቦ። መርሊን ከምቲ ዝተባህሎ ናብቲ ሞርጋና ትርከቦ ክፍሊ ምስ በፅሐ መልክዓ ርእዩ ኣዝዩ ይስንብድ። ኣዝያ ጽብቕትን መልክዐኛን ስለ ዝነበረት ክፈዝዝ ከሎ ንሪኦ። ሞርጋና እውን ብወገና ክዳና ስለ ተቐይር ዝነበረት ኣብ ኣፍ ደገ ድምፂ ሰሚዓ እታ ናታ ሰራሕተኛ ግዮን መሲላታ ክትዛረቦ ትጅምር። መርሊን ድማ ድምፂ ቀይሩ ልክዕ ከም ጓል ኮይኑ ክዳውንታ እንዳቐበለ ክዕልላ ይጅምር። መርሊን ነዊሕ ጓል መሲሉ ክኸይድ ስለ ዘይከኣለ ክጭናቕ ይጅምር። እንተኾነ ግን ኣጋጣሚ ኮይኑ ግዮን ናብቲ ቦታ ትመፅእ እሞ እቲ መድሃኒት ንዓ ሂብዋ ሰላሕ ኢሉ ይምለስ። ከምዚ ንሪኦ ዘለና ናብ ናይ ክፋል ሓደ ናይ መወዳእታ ምርኢት ዝበፃሕና ኢና ንመስል። ከምዘይብፃሕ የለን መበል 20 ዓመት ካብ ካሚሎት ከተማ ጠንቆልቲ ዝጠፍኡላ ኢሎም ዘብዕልዎ በዓል ይመፅእ። ኣብቲ ናይ ምሸት ዝተዳለወ ፕሮግራም ሞርጋና ክዳውንታ ቀይራ ተፀባቢቓ ምስ መፀት ኩሉ ሰብ ብመልክዓ ክግረም ከሎ መርሊን ኣርተር ከይተረፉ ሃህ ኢሎም ክጥምትዋ ከለዉ ንሪኦም። እታ ንወዲ ንጉስ ኣርተር ክትቆትሎ ተዳልያ ዘላ ጠንቋሊት እውን ብወገና ኣብ ክፍላ ክትዳለው ኮላ ርኢናያ። ኣጋጣሚ ኮይኑ ግን መግቢ ከተብፅሐላ ዝመፀት ጓል ኣብ መስትያት ትሪኣ እሞ ሓቀኛ ታደራፊት ከም ዘይኮነትን እታ ጠንቋሊት ምዃና ምስ ረኣየት ኣዝያ ትስንብድ። እታ ጠንቋሊት ግን ከይዳ ቅድሚ ንንጉስ ምንጋራ ብኢዳ ሒዛ ነታ መግቢ ከተብፅሐላ ዝመፀት ኣብኡ ተቐትላ። ቀፂላ ናብቲ ፕሮግራም ትኸይድ እሞ ንጉስ ኡተር ምስ ተረኽበ ንኽትደርፍ ተፈቒዱላ ትጅምር። ኣብዚ ሰዓት እዚ ንሳ ደርፊ ምስ ጀመረት ኩሉ ሰብ ክድቅስ ይጅምር። እንታይ ይፍጠር ከም ዘሎ ይርድአኩም እዩ። በዚ ነገር እዚ ክጥቃዕ ዘይተኸኣለ ሓደ በሊሕ ሰብ መርሊን ጥራዩ። ነዚ ምስ ረኣየ ተቐዳዲሞ ኣእዛኑ ስለ ዝሓተመ እቲ ናይ ጥንቆላ ስራሕ ወላ ሓደ ክገብሮ ይከኣለን። እቶም ካልኦት ኣብቲ ፕሮግራም ዝነበሩ ሰባት ግን ኩላቶም ርእሶም ሲሒቶም እቲ ገዛውን ካብቲ ዝነበረ ብርሃን ናብ ጸልማት ክቕየር ይጅምር። ኣብዚ ግዜ እዚ ሙሉእ ብምሉእ ንወዲ ንጉስ ኣርተር ክትቆትሎ ተዳልያ ካራ ኣዳልያ እንዳኸደት ኮላ እቲ ሓደ በይኑ ተሪፉ ዘሎ ካብ ኩሎም ርእሶም ዝሰሓት መርሊን ብዓይንቱ ገይሩ ነቲ ዓብ መንጠልጠሊ ናይ መብራህቲ ሓፂን ካብ ቦሎፎን ኣብ ልዕሊኣ ከም ዝወድቕ ይገብር። ኣብዚ ግዜ እዚ ንሳ ስለ ዝወደቐት ኩላቶም ቶም ሃለዋቶም ኣጥፊኦም ዝፀንሑ ሰባት ናብ ርእሶም ክምለሱ ይጅምሩ እሞ እቲ ገዛ ከም ዝጸለመን ገለ ነገር ከም ዝተፈጥረን ይርድኦም። ንሳ እውን ካብቲ ዝነበራ ናይታ ደራፊት መልክዕ ናብቲ ሓቀኛ ኣረጊት ሰበይቲ ጠንቋሊት ተቐይራ ንኣርተር ንኽትቀትሎ በቲ ብኢዳ ዝነበረ ካራ ትሽንጉግ። ኣብዚ ቅጽበት እዚ መርሊን ተቐላጢፉ
ኣዒንቱ ብምጥቃም ነታ ካራብ ኣየር ኮላ ከም ትዝሕል ገይሩ ንወዲ ንጉስ ኣርተር እውን ጎቲቱ ካብ ሞት የትርፎ። ኩላቶም በዚ ነገር እዚ ተሰናቢዶም እዮም ዘለው። ኣርተር መርሊን ከም ዘድሓኖ ምስ ረኣየ ንምእማን ይስኢኑ። ንጉስ እተር እውን በወገኑ ወደይ ስለ ዘድሓንካለይ ሽልማት ኣለካ፣ እቲ ሽልማት ድማ ንኩሉ ግዜ ኣገልጋሊ ናይ ወደይ ንኽትከውን ሸይመካ ኣለኹ ብሎ። ወዲ ንጉስ ልኡል ኣርተር መርሊን ናቱ ኣገልጋሊ ብምዃኑ ብዙሕ ሕጉስ ኣይመስልን ነይሩ። እቶም ኣብኡ ተኣኪቦም ዝነበሩ ብዙሓት ሰባት ግን ንመርሊን ዘጋጠሞ ዝተዋሃቦ ሹመት ኣዝዩ ዓብዪ ኢሎም ስለ ዝሓስቡ ተሲኦም ከጣቕዑ ይጅምሩ። መርሊን እውን ብወገኑ ናይ ልኡል ኣርተር ኣገልጋሊ ምዃን ከም ሓደ ዓብ ነገር ኣይቆፀሮን። እንተኾነ ግን ናብቲ ቀዲምና ክንሰምዖ ፀናሕና እቲ ተኣሲሩ ዝነበረ ድራጎን ንጉስ ምስ ኮነ ኣርተር ንስኻ ኣብ ጎኑ ኮይንካ ክትሕጉዞ ኢኻ ዝብል ዝተዛረቦ ጽሑፍቶ ናብኡ ገጹ ዝኸይድ ዘሎ ነገራት ይመስል። ገዛ ምስ ተመልሰ እውን ጋይስ ሎሚ ዓንቲ ምሸት ናይ ጀጋኑ ስራሕ ኢኻ ሰሪሕካ፣ ምናልባት እዚ ተዋሂብካ ዘሎ ማጅግ ኣርተር ንኽትሕልወሉ ክኸውን ይኽእል ኢሉ ድሕሪ ምዝራቡ ብኢዱ መጽሓፍ ሒዙ መጺኡ ኣብ ናትካ ዓድመ ከለኹ ዝነበረትኒ መጽሓፍ እያ ናባኻ እውን ከተሓላልፋ ኢሉ ህያብ ህቦ። መርሊን ነታ መጽሓፍ ከፊቱ ምስ ረኣያ ናይ ማጅግ መምሃሪት ምዃና ምስ ረኣየ ካብዛ መጽሓፍ እዚኣ ብዙሕ ክመሃረ ብምባል ኣዝዩ ክሕጎስ ከሎ ንሪኦ። ኣብ ከምዚ ሓጎስ ከሎ ግን መርሊን ልኡል ኣርተር ይጽዋዕካ ኣሎ ዝብል ድምፂ ይሰምዕ እሞ ዋላ እኳ ተድሓኖ ክሳብ ሕጂ ግን ንልኡል ኣርተር ስለ ዘይፈትዎ ጽውእ ክብል ከሎ ርኢና ቀዳማይ ክፋል ኣብዚ ትውድእ። መርሊን ካልኣይ ክፋል ክጅምር ኮላ ሓደ ግለሰብ ኣብ ካሚሎት ኣብ ቀረባ ግዜ ናይ ሰይፊ ውድድር ክካየድ እዩ ዝብል ወረ ስለ ዝሰምዐ ነዚ ውድድር ንኽዳሎ ብሕቡእ ናብ ሓደ ጠንቋላይ ከይዱ ኣስማት ዘለዎ ዋልታ ይገዝእ። እቲ ሸያጢ ናይቲ ዋልታ በዚ ዝዛረበካ ቃል ተዛሪብካዮ ካብ ውሽጢ እዚ ዋልታ ኣትማን ክወፁ እዮም ኢሉ የርእዮ። ከምቲ ዝበሎ እውን ኣትማን ካብቲ ዋልታ ክወፁ ርኢና ሕጂ ኣብ ኢድካ እዩ ድሌትካ ክትእዝዞም ትኽእል ኢኻ ብሎ እሞ እቲ ነቲ ውድድር ዝዳሎ ዝነበረ ወዲ ድማ ድሌተይ ክገብር ክእል እየ እንታይ ትዛረባ ኣለኻ ኢሉ ናይ መጀመርያ በቶም ኣትማን ዝቕተል ሰብ ነቲ ዝሸጠሉ ገብሮ። ድሕሪኡ ነታ ዋልታ ሒዝዋ ጉዕዝኡ ናብ ካሚሎት ከተማ ናብቲ ውድድር ንኽሳተፍ ይኸይድ። ብተመሳሳሊ ንወዲ ንጉስ ልኡል ኣርተር ጊልኡ ኮይኑ ተቖፂሩ ዘሎ መርሊን ንኣርተር ክሕግዞ ከሎ ንርኢ። እንተኾነ ግን ቅድሚ ሕጂ ዝኾነ ይኹን ናይ ሰይፊ ውድድር ይኹን ትሬይን ገይሩ ስለ ዘይፈልጥ ኣርተር ክላማመድ ከሎ መርሊን ብግቡእ ክከላኸል ብዘይምኽኣሉ ተሃስዩ ንመሬት ክወድቕ ከሎ ንሪኦ። መርሊን ነገራት ከብዶ ስለ ዘሎ ርእሱ ጽሩሩ ኢልዎ ኣብ መሬት ደቂሱ ምትሳእ ኣቢ ንምሸቱ ናብ ጋየስ ምስ ከደ ምሉእ ነብሱ ብስትራባ ተታሒዙ ንጋየስ ማሳጅ ንኽገብረሉ ይሓቶ። ንጽባሓይቱ ንጉሆ እውን ንወዲ ንጉስ ኣርተር ውድድር ቅድሚ ምክያዱ እቲ ናይ መወዳደሪ ልብሱ ክኸድኖ ስለ ዘለዎ ከመይ ጌርካ ምዃኑ ድማ ስለ ዘይፈልጥ ንጊዮን ፀዊዑ ንኸተርእዮ ይሓታ። ጊዮን ድማ ብግቡእ ተርእዮ እሞ መርሊን ነታ ዝተምሃራ ነገር ሒዙ ናብ ኣርተር ይኸይድ። ቅድሚ ሕጂ ብዛዕባ እዚ ነገር እዚ ወላ ሓንቲ ኣፍልጦ ከም ዘይነበሮ ክኸድኖ ከሎ ኣርተር ተረዲእዎ እዩ። እንተኾነ ግን ድሕሪ ነዊሕ ሰዓታት ኣልቢስዎ ይውድእ። ሕጂ እውን እንተኾነ ግን ኣርተር ዝጎደለ ነገር ከም ዘሎ ይነግሮ እሞ መርሊን ድማ እቲ ቀንዲ ነገር ሰይፊ ረሲዑ ከም ዝጸንሐ ተረዲእዎ ተብተብ እንዳበለ የቐብሎ። ንጉስ ዝዛረበሉ ሰዓት ኣኺሉ ኩላቶም ተወዳደርቲ ይእከቡ። ንጉስ ዘረብኡ ቀፂሉ ኣብዚ ንመዓልታት ዝካየድ ውድድር ነቲ ዓመት ዝሰዓረ ወደይ ከምኡውን ነቶም ኣብዚ ዘለዉ ኩላቶም ተወዳደርቲ ዝሰዓረ ንኩላቶም ተወዳደርቲ እውን ስዒሩ እቲ ኣዝዩ ሓያል ተባዕ ዝኾነ ተወዳዳራይ ናይ 1,000 ናይ ሳንቲም ወርቂ ሽልማት ከም ዘለዎ ይሕብሮም። ተዛሪቡ ድሕሪ መውድኡ ናብ ወንበሩ እንዳተመልሶ ከሎ ናብ ወዱ ጽግዕ ኢሉ ከም ተኹርዓኒ ኣይጠራጠርን ይብሎ። ከምቲ ዝተባህለ ትውድድር ይጅምር። ኣብ መንጎ ሓደ ካልእ ተወዳዳርን ኣብ መንጎቲ ናይ ኣስማት ዋልታ ሒዙ ዘሎ ወዲ። ኣብዚ ውድድር እዚ ትበዓል ዋልታ ይስዕር እሞ መርሊንን ኣርተርን ድማ ሓደ ካብቶም ሓያላት ተወዳደርቲ ዝበሃሉ እዚ ምዃኑ የስተውዕሉ። እቲ በዓል ዋልታ እውን ብወገኑ ኣርተርን መርሊንን ይጥምትዎ ከም ዘለዉ ዝተውዒሉ ብንዕቀት እንዳጠመተ ሎሚ ዓንቲ ብዝግበር ናይ ምሸት ግብጃ ክንራኸብ ኢና ኢልዎ ይኸይድ ንኣርተር። ኣርተር ድማ በቲ ንዕቀት ዝመስል ዘረብኡ ኣዝዩ እንዳሓረቐ ንመርሊን ክዳውንተይን ጫማይን ኩሉ ጸራርዮ ኢኻ ኢልዎ ይኸይድ።
መርሊን ግን ንውሽጢ ኣትዩ ኸፅሪ ስለ ዝሰልቸዎ ንሱ ብዓራቱ መፅሓፉ ሒዙ ደቂሱ ነቲ ክሕፀብን ክውልወልን ዝግብኦ ጫምኡ ዋልትኡ ክዳውንቱ ድማ ብማጅግ ገይሩ ኣብ ኣየር ከም ዝፀሪ ገብሮ። ከምዚ ኢሉ ብናፅነት ደቂሱ ከሎ ግን ሃንደበት ጋይስ ማዕፆ ከፊቱ ይኣትሞ ኣዝዩ እንዳሰንበደ ከምዚ ክትገብር ከለኻ ካልእ ሰብ ተረኺብካ ግን ፀገም ክፍጠር ይብሎ። ንምሸቱ እቲ በዓል ዋልታ ይኹን ካልኦት ተወዳደርቲ ኩላቶም ናይ ሌላ ፕሮግራም ገብሩ እሞ እቲ በዓል ዋልታ ንንጉስን ንሞርጋናን እንዳተላለየ ነዚ ዝግበር ዘሎ ውድድር ንሱ ከም ዝስዕርን ንሞርጋና እውን ተኾነ ሒዝዋ ከም ዝኸይድ ይዛረብ። ንፅባሒቱ ንግሆ ናይ ውድድር ካልኣይ መዓልቲ መፅዩ መርሊን ናይ ኣርተር ኣቑሑት እንዳዳለዎ ከሎ ኣብ ውሽጢ እቲ ገዛ ካብቲ ኣቑሑት ናይቶም ተወዳደርቲ ናይ ተመን ዝመስል ድምፂ ይሰምዑ እሞ እንዳፈተሸ ኸይዱ ነቲ ናይቲ ሓደ ዋልታ ምስ ረኸባ ናይ ተመን ስእሊ ዘለዋ ይረክብ። በዚ ምኽንያት ገለ ነገር ክህሉ ይኽእል ኢሉ ጠርጢሩ ገለ ነገር ክህሉ ይኽእል ኢሉ ኣፍጢጡ ናፍታ ዋልታ እንዳረኣየ ከሎ እቲ ዋና ኣመፅ እዩ። እንታይ ኢኻ ደሊኻ ኢሉ የተስኦ መርሊን ድማ ከይፍለጥ መርሊን ድማ በቲ ነገራት ተሰናቢዱ ወልሓደ ይደለኹን ኢሉ ናይ ኣርተር ኣቑሑት ሒዙ ይወፅእ። መርሊን ናብ ኣርተር ምስ ከደ ኣርተር ክግረም ይጸንሕ። እቲ ምኽንያት ድማ እዚ ኩሉ ክዳውንተይ ዋልታይ ኩሉ ኣቑሑተይ እንታይ እዋንካ በይንኻ ዝኩሉ ፅሪኻ ይብሎ። መርሊን ድማ ብማጅግ ገይሩ ከም ዘፅረዮ ስለ ዝፈልጥ ፍሽኽ እንዳበለ ካብ ናይ ትማሊ ብዝሓሸ መልክዑ ቀልጢፉ ክዳውንቲ የልብሶ። እታ ትማሊ ዝረሳዓ ሰይፊ ከይተረፈ የቐብሎ እሞ ኣርተር ድማ ካብ ትማሊ ጥዑይ ጌርካ ተሓይሽ ብዝመስል ኣጠማምታ ይጥምቶ። ናብ ናይ ውድድር ሜዳ ወሪዶም ኣርተር ብዓወት ይዛዝሞ። እቲ በዓል ተመን ዘለዎ ዋልታ እውን ምስቲ መጋጥምቱ ተራኺቡ ይወዳደር። እንተኾነ ግን ናይ ሎሚ መወዳድርቱ ንእሽተይ ስለ ዝበርትዖ ናብ መሬት የውደቆ እሞ እቲ ተዓዛቢ ኸይረኣዮም እቶም ተመን ካብቲ ዋልታ ከም ዝወፁ ገይሩ ብኦም አንኪሱ ይስዕሮ። በዓል ዋልታ ነዛ ናይ ሎሚ ዙር ውድድር ክሓልፋ ከሎ እቲ ብተመን ተነኺሱ ዝተሰዓረ ድማ ጋይስ ሕክምና ንክገብረሉ ሒዝዎ ይኸይድ። ጋይስ ግን ብሓደ ነገር ተገሪሙ ንመርሊን ነግሮ ኣብዚ ውድድር ብሰይፊ እዩ ነይሩ። እዚ ሰብ እዚ ግን ብተመን ተነኺሱ ዘሎ። በዚ መንከስቱ ጥራይ ዘይኮነ ኩሉ ምልክታት ተሓይምዎ ዘሎ ናይ ተመን ዝተነኽሰ ሰብ እዩ ዝመስል። ካብዚ ዘለዎ ቃንዛ ክሓወተ ኮይኑ ድማ ነቲ ዝነኸሶ ተመን ረኺበ ካብቲ ናቱ መርዚ ገይረ መድሃኒት ክሰርሕ ኣለኒ ይብሎ። መርሊን ነዚ ድሕሪ ምስምዑ ዓንተ ወይ ናይ ተመን ዝመስል ድምፂ ሰሚዑ ስለ ዝነበረ ካልኣይ ግዜ ተጠራጢሩ ተሓቢኡ ናፍቲ ቦታ ካልኣይ ግዜ ኸይድ። መርሊን ናፍቲ ገዝኡ ኸይዱ እቲ ወዲ ኸይረኣዮ ተሓቢኡ ክጥምቶ ይጅምር። መርሊን ሓድሽ ነገር እንተረኣየሉ ብማዕፆ ተሓቢኡ ክስልዮ ይጅምር። ነቲ በዓል ዋልታ ካብቲ ዝፈርሖ ነገር እውን ኣይወፀን። እቲ በዓል ዋልታ ነቶም ኣብ ውሽጢ ዘለዉ ትማን መግቢ ክቕልቦም ኣንጭዋ ሒዙሎም መፅእ እሞ ክበልዑ ካብ ውሽጢ ይወፁ። መርሊን ነዚ ምስ ረኣየ ኣዝዩ ይግረም። ሃንደበት ግን ድምፂ ስለ ዝሰምዐ እቲ በዓል ዋልታ ጎዩ ይወፅእ። መርሊን ነዚ ምስ ረኣየ ኣዝዩ ይስንብድ እሞ እቲ በዓል ዋልታ እውን ድምፂ ስለ ዝሰምዐ ናፍቲ ማዕፆ ገፁ ተቐላጢፉ ይኸይድ። እንተኾነ ግን ድሮ መርሊን ካብቲ ቦታ ተኣልዩ ይጸንሕ። ሽዑ ተቐላጢፉ ናብ ጋየስ ከይዱ እቲ በዓል ዋልታ ወዲ ኣስማት ይጥቀም ከም ዘሎ ይሕብሮ። ጋየስ ድማ ዋላ እኳ ንመርሊን ተኣመኖ ንንጉስ ግን ከመይ ጌርና ክንነግሮ ንኽእል? ምክንያቱ መረጋገፂ ምፅኢ ክብለካ መረጋገፂ ከ ኣይብልካን። ንሱ ጥራይ ዘይኮነ ንስኻስ ናፍቲ ናቱ ሩም እንታይ ክትገብር ኬድካ ኢሉ ንጉስ ምስ ሓተተካ እንታይ ኢልካ ኢኻ ክትምልስ? መርትዖ ብዘይብሉ ነገር ኣይትዛረብ። ምክንያቱ ንስኻ ተራ ገልጋሊ ስለ ዝኾንካ ወላ ሓደ ሰብ ብዘይ መርትዖ ከኣምነካ ዝኽእል የለን ብሎ። መርሊን ድማ እንታይ ክገብር ከም ዘለዎ ጨኒቕዎ ከሎ መሬት ትወግሕ እሞ ንፅባሒቱ ውድድር ኣርተር ስለ ዝነበሮ ከምቲ ናይ ኩሉ ግዜ ክዳኑ የልብሶ። ኣርተር ኣብዚ ውድድር እዚ ተሲዒሩ ናብ ናይ መጨረሻ ናይ ጅግና ተዋግኣ እዩ ክሓልፍ። መወዳድርቲ ኣርተር ዋላ እኳ ኣዝዩ ገዚፍን ሓያል እንተነበረ ብንጥፈት ግን ኣርተር ካብኡ ይበልፅ ብምንባሩ ኣርተር ሲዒሩ ናብቲ ናይ መወዳእታ ናይ ፍጻሜ ውድድር ይሓልፍ። እቲ በዓል ተመን ዘለዎ ዋልታውን ብወገኑ ተወዳዲሩ ስለ ዝሰዓረ ናብ ናይ ፍጻሜ ይሓልፍ። መርሊን ነዚ ምስ ረኣየ ናብ ጋየስ ከይዱ ትሪኦ ኣለኻ ናብ ናይ ፍጻሜ ዝውን ሓሊፉ ምስ ኣርተር ኣብ ዘለዎ ውድድር እውን ኣርተር እንተሓይልዎ ነቶም ኣትማን ካብ ውሽጢ እቲ ዋልታ ከም ዝወፁ ገይሩ ንኣርተር አንኪሱ ክቆትሎ እዩ ማለት ኢሉ ተሻቒሉ ገዲፍዎ ብኡ ይኸይድ። ሽዑ ንምሸቱ ጋየስ ሙሉእ መዓልቲ ብዛዕባ እቲ ነገር ክሓስብ ውዒሉ ኣብ መወዳእታ ሓደ ኣማራፂ ጥራይ ከም ዘለዎ ይርዳእ። ባዕሎም ንንጉስ ካብ ዘረድእዎ ነቲ ብተመን ተነኺሱ ዘሎ ከም ዝሓወ ክገብሮ እሞ ንሱ ከም ምስክር ኮይኑ ንንጉስ ክነግሮ ይሓስብ።
ካልእ ተወሳኺ ሽግር ኮይኑ ዘሎ ግን ጋየስ ነዚ ተሓካሚ እዚ ከሐውዮ ተኮይኑ ናይቲ ዝነኸሶ ተመን መርዚ የድልዮ እዩ። ንመርሊን ከምኡ ምስ በሎ ሓድሽ ሓሳብ መፂሉ እቲ በዓል ዋልታ ኣብ ድራር ስለ ዝነበረ ንሱ ከይረኣዮ ብማጂክ ገይሩ ነቲ ማዕፅኡ ከፊቱ ንውሽጢ ይኣቱ። ናፍታ ተመን ኣለዋ ኢሉ ዝሓሰባ ዋልታ ይቐርብ። እንተኾነ ግን እቶም ኣትማን ወፂኦም ክረኣይዎ ይከኣሉን። ሃንደበት ግን መርሊን ድምፂ ስለ ሰምዐ ንድሕሪት ገፁ ይኸውን እሞ እቶም ምውፃእ ኣብዮም ፀንሑ ተመን ሓደ ካብኦም ወፂኡ ቀስ ኢሉ ክነኽሶ ይዳሎ። መርሊን ግን ኣብ ጽላሎት ተመን ከም ዝመፆ ዘሎ ስለ ዝረኣየ ተቐላጢፉ ኣብ ጥቑኡ ዝነበረት ሰይፊ ውፅኡ ክሳዱ ቆሪፁ ነቲ ተመን ርእሱ ሒዝዋ ይኸይድ። እቲ ናብ ናይ ፍጻሜ ሓሊፉ ዘሎ ተዋጋኣይ ድማ ኣጋጣሚ ልክዕ መርሊን ክወፅእ ከሎ ንሱ እውን ይመፅእ። እንተኾነ ግን ኣይረኣዮን። ተቐላጢፉ ከይዱ መርሊን ነታ ዝረኸባ ናይቲ ተመን ርእሲ ንጋየስ ይህቦ እሞ ጋየስ እውን መርዙ ብምውሳድ መድሃኒት ክሰርሕ ይጅምር። ኣብዚ ሰዓት እዚ ግን ካብቶም ኣፍታ ዋልታ ዝነበሩ ካልእ ተመን ናብ ገዛ እንዳ ጋየስ ክኣቱ ከሎ ንርኢ። መርሊን ድማ ምስ ጋየስ ዝነበሮ ጉዳይ ድሕሪ ምውድኡ ነታ ርእሲ ናይቲ ተመን ሒዝዋ ናብ ኣርተር ይኸይዱ እሞ ምሳኻ ኣብ ናይ ፍጻመ ዝወዳደር ኣብ ዋልትኡ ኣትማን ኣለውዎ ብማጂክ ተጠቂሙ እዩ ክስዕረካ ተዳልዩ ዘሎ ዋላ እኳ ተበሎ። ኣርተር ግን እቲ መርሊን ዝብሎ ዘሎ ነገር ንምእማኑ ስለ ዝኸበዶ ከመይ ጌረካ ኣምነካ ክእል ኢሉ ነዊሕ ድሕሪ ምዝርራብ ኣብ መወዳእታ መሓለለ ኢልዎ ንመርሊን ግዴታ እውን ንሂወቱ ይሓልየሉ ስለ ዝነበረ መርሊን ክሰምዖ ስለ ዝነበሮ ኣብ መወዳእታ ይኣምኖ። ነፅባሒቱ ኣርተር ንመርሊን ኣሚኑ ነቲ በዓል ዋልታ ኣብ ቅድሚ ንጉስ ይኸሶ። እቲ በዓል ዋልታ ግን ኣርተር ዝብሎ ዘሎ ነገር ሓሶት ምዃኑን ብፍጹም ማጂክ ከም ዘይተጠቀመን ይዛረብ። ንጉስ ድማ መረጋገፂ ሓቶም እሞ እታ ዝረኸብዋ ናይ ርእሲ ተመን ኣርተር ይህቦ። ብተመሳሳሊ ሰዓት ነዚ ነገር እዚ ዝድግፍ እቲ ብተመን ተነኺሱ ንሞት ቀሪቡ ዝነበረ ጋየስ ዝሕክሞ ዝነበረ ተዋጋኣይ እቲ መድሃኒት ሰሪሕሉ ርእሱ ስለ ዝፈለጠ ትማሊ ካብታ ዋልታ ተመን ክወፅእ ከሎ ርኤ ቀልጢፈ ኸይደ ንንጉስ ክነግረሉ ኣለኒ ይብሎ ንጋየስ። ጋየስ ግን ንእሽተይ ዕረፍቲ የድልየካ እዩ ድሓር ብዝርዝር ኩሉ ክትነግሮ ኢኻ ብሎ። እንተኾነ ግን እቲ ሚስጢር ገና ንጉስ ከይሰምዐ ጋየስ ካብቲ ዝነበሮ ስለ ዝተስአ እቲ ዓንተወይ ዝነገርክኹም ተሓቢኡ ዝኣተወ ተመን ቀስ ኢሉ መፂኡ ነቲ ሓዊው ምስክር ክኸውን ኢልና ተስፋ ጌርናሉ ዝፀናሕና ተዋጋኣይ ካልኣይ ግዜ ነኺሱ ይቆትሎ። ጋየስ እውን ብወገኑ ንእሽተይ ደቃይቕ ፀኒሑ ናፍቲ ሕሙም ምስ ተመልሰ ብተመን ተነኺሱ ሞይቱ ምፀንሖ ኣዝዩ እንዳሓረቐ ተቐላጢፉ ናብ በዓል ኣርተር ከይዱ እቲ ምስክር ክኸውን ዝሓሰብናዮ ብተመን ተነኺሱ ሞይቱ ኢሉ ንመርሊን ይነግሮ። ኣርተር ድማ ምስ ንጉስ ዘረብኦ ቀፂሉ እቲ ሓደ ሕሙም ሓዊ ዝተባህለ ከም ዝሞተ ስለ ዘይፈለጠ ካልእ ምስክር እውን ኣሎ ኢሉ እንዳተዛረበ ንጉስ ድማ ናፍታ ዋልታ እንዳረኣየ ወላ ሓደ ማጂክ ዝመስል ነገር ክርእየላ ስለ ዘይከኣለ እንዳተጠራጠረ ከሎ ሃንደበት መርሊን ናብ ኣርተር ገጹ ጽግዕ ኢሉ እቲ ምስክር ዝሓሰብናዮ ሞይቱ ኢሉ ይነግሮ። ኣብዚ ሰዓት እዚ ንጉስ ንኣርተር ካልኣይ ምስክር ካውን ኣቕርብ ኢሉ ክዛረቦ ስለ ዝጸንሐ ኣርተር ከም ዝሞተ ምስ ሰምዐ ክሓፍር ይጅምር። በቲ ኮይኑ በቲ ግን ንንጉስ ክነግሮ ስለ ዝነበሮ እቲ ዘጋጠመ ነገር ምስክር ዝበልዎ ሰብ ከም ዝሞተ ይሕብሮ። ንጉስ ድማ ብሕርቃን ንምዃኑ ኸ ናይ ብሓቂ ካብዛ ዋልታ እዚኣ ተመን ክወፅእ ከሎ ብዓይንኻ ሪኢኻ ዲኻ ብሎ። ኣርተር ድማ እንዳተደናገረ ተሓቂ ነገር ክዛረብ ስለ ዝነበሮ ኣነ ዋላ ይርአ ኣገልጋሊ መርሊን ግን ርእዩ ኢሉ ይነግሮ። ንጉስ ነዚ ምስ ሰምዐ ናይ ሓደ ተራ ኣገልጋሊ ነገር ሰሚዕኻ ኢኻ ዝኩሉ ክስ ቅሪብካ ኢሉ ንኣርተር ክቋየቆ ይጅምር። ብተወሳኺ እውን ንጉስ መርሊን ይሕሱ እዩ ዘሎ ኢሉ ስለ ዝሓሰበ መርሊን ንክእሰር ይእዝዝ። እቲ በዓል ዋልታ ተዋጋኣይ ድማ ነዚ ኣጋጣሚ ብምጥቃም ፀገም የብሉን ብሰንከይ ሰብ ክእሰር ኣይደልን ንመርሊን ኣይትእሰርዎ። ከምኡ ድማ ኣርተር ፈሪሕካ እንተኮይንካ ፀገም የለን ገና ከይተዋጋእና ፈሪሕካ ኣለኹ ኢልካ ምእማን ጥራይ ዘድልየካ እምበር ከምዚ ዘይከውን ምክንያት እንዳምፀኻ ንዓይ ክትውንጅለኒ ትፈትን ብሎ። ኣርተር ድማ ኩላቶም ከምዚ ፈሪሐ ገይሮም ክሓስብዎ ከም ዝጀመሩ ምስ ኣስተውዓለ ብፍጹም ከምኡ ክኸውን ኣይክእልን እዩ ኣብ ልዕለኻ ዝገበርክዎ ክሰይ ከውርድ ጽባሕ ድማ ክልቴና ተዋጊእና መን ከም ዝስዕር ብኣካል ኢና ክንርኢ ኢሉ ይምልሰሉ እምበኣር ናይዛ ክፋል መጨረሻ ጉዳይ ኣርተር ብሓቀኛ ሓይሊ ክዋጋእ ከሎ እቲ በዓል ዋልታ ግን ናይ ኣስማት ዋልታ ብምጥቃም ምስ ኣርተር ኣብ ናይ ፍጻሜ መን ከም ዝስዕር ክንርኢ ኢና ማለት እዩ።
ኣርተር ግን ገዝኡ ተመሊሱ እውን ሕርቃና ይወፀሉን ነይሩ። መርሊን ናብኡ ምስ መፀ ካብ ሎሚ ንድሓር ምሳይ ክትሰርሕ ኣገልጋለየ ክትከውን ኣይደሌካነ ሎሚ ብሰንክኻ ብዙሓት ሰባት ከም ፈርሕ ሓሲቦምን እዮም። ካብ ሎሚ ንድሓር እውን ዝኣምኖ ገልጋል እምበር ንስኻ ይተድልየንን ኢኻ ኢሉ ምስ መርሊን ዝነበሮ ጉዳይ ኣብኡ ይዓፅዎ። በዚ ነገር ኣዝዩ ዝሓረቐ መርሊን ተቐላጢፉ ናብቲ ጽሑፍተኻ ኣብ ጎኒ ኣርተር ኮንካ ብዙሕ ነገር ታሪክ ንኽትሰርሕ እዩ ዝበሎ ድራጎን ከይዱ ነቲ ድራጎን እዚ ነገር እዚ ኣኽለኒ ኣርተር ዝተባህለ ሰብ ምስ ናተይ ጽሑፍቶ ወላ ሓንቲ ዘራኽብ የብሉን ካብዝን ላዕሊ ዓቕሊ ክገብር ኣይክእልኒ ቻው ኢልዎ ክኸይድ ይፍትን። እቲ ድራጎን ግን ሓንሳብ ጽናሕ ሞይሉ ከምዚ ትብሎ ዘለኻ ብቐሊሉ ካብ ጽሑፍቶኻ ክትወፅእ ኣይትኽእልን ኢኻ። ናትካን ናይ ኣርተርን ጽሑፍቶ ድማ ዝተተሓሓዘ እዩ። እዚ ትሪኦ ዘለኻ ሽግር ድማ መጀመርያ እምበር መጨረሻ ኣይኮነን። ብዙሕ ነገር ኣብ ጉዕዞኹም ክትርእዩ ኢኹም ኢልዎ ገዲፍዎ ይበርር። መርሊን ሰኣን መርትዖ ምቕራቡ ኩሉ ሰብ ከም ሓሳቡ ስለ ዝረኣዮ ኣዝዩ ስለ ዝሓዘነ በይኑ ብኣፍ ደገ ኮፍ ኢሉ ከሎ እታ ጊዮን ዝተባህለት ሰራሕተኛ ናይ ጓል ንጉስ ሞርጋና ናብኡ ትመጽእ እሞ እቲ ዓንተወይ ዝበልካዮ ሓቂ ተኾይኑ ኣርተር ቅድሚ ምግድኡ ክትፅዕሪ ዘለካ ትብሎ። ምክንያቱ እቲ ሓቂ እንዳፈለጥካ ስቕትልካ ንኣርተር ክቆትልዎ እዮም። ብዝተኻእለካ መጠን ካልእ ክትገብሮ ትኽእል ነገር ተሃልዩ ሕሰብ ኢላ ንመርሊን ተባራትዖ። መርሊን ምስኣ እንዳተዛረበ ከሎ ናይ ከልቢ ሓወልቲ ይርኢ እሞ ሓዳሽ ሓሳብ መፅያትሉ ተቐላጢፉ ናይቲ ከልቢ ሓወልቲ ሒዝዋ ንገዝኡ ይኸይድ። ነጋየስ እውን ሰባት ተዛሪበዮም ካብ ዘይኣመኑኒ ባዕለይ ብማጂ ገይረ ካብቲ ዋልታ ወፂኦም ኩሉ ሰብ ከም ዝሪኦም ክገብር ኢልዎ ነታ ዝሃቦ መጽሓፍ እንዳንበበ ነታ ሓወልቲ ከንቀሳቕሳ ክፍትን ክላመድ ንጽባሕ ይጅምር። ከምቲ ዝሓሰቦ ክኾነሉ ስለ ዘይከኣለ ግን ደጊሙ ናብ ኣርተር ኸይዱ እሞ ጽባሕ ኣብ ዝግበር ውግእ ኣይትእቶ ተኣቲኻ ክትመውት ኢኻ ኢሉ ይነግሮ። ኣርተር ግን ኣብ ቅድሚ ህዝበይ ከም ፈርሕ ካብ ዝርአ ሞቴ ዝመርጽ ብሎ። ሞርጋና እውን ብወገና ኣብ ሕልሚ ኣርተር ኣብቲ ናይ ጽባሕ ውግእ ከኣቱን ክመውትን ስለ ዝረኣየት ኣዝያ ተሻቒላ ተሲኣ ናብ ኣርተር ትኸይድ እሞ ነቲ ልብሱ ዝለባብሰሉ ዝነበረ ኣገልጋሊ ሰዲዳ ነቲ ልብሱ ባዕላ እንዳኸደነቶ ከምዚ ናይ ምፍናው ዝመስል ዓይኒ ዓይኑ እንዳጠመተት ኣብቲ ውግእ ተጠንቀቒኻ ኢላ ናይ ርእሱ ማስኪ ሂባ ትሰዶ። ኣርተር ብተብዓት ናብቲ ሜዳ ኣትዩ ምስቲ በዓል ዋልታ ንኽዋጋእ ክዳሎ ከሎ መርሊን እውን ብወገኑ ንኣርተር ናብ ሞት ይኸይድ ከም ዘሎ ሓቢርዎ ምስማዕ ስለ ዝኣበዮ ካልእ ኣማራፂ እውን ስለ ዘይነበሮ ሙሉእ ለይቲ ነቲ ሓወልቲ ናብ ህያው ከልቢ ንኽቕይራ ክፅዕር ሓዲሩ ኣብ መወዳእታ ከም ሓሳቡ ይኾነሉ። መርሊን ነዚ ምስ ረኣየ ብሓጎስ ነቲ ከልቢ ፍቲ ገዝኡ ዓፂዎ ናብቲ ውግእ ዝካየደሉ ቦታ ብጉያ ይኸይድ። ናብቲ ሜዳ ምስ በጽሐ ኣርተር ጽቡቕ እዩ ዝዋጋእ ዘሎ። ነቲ መዋዳድርቱ ሓይልዎ ርእሱ ናይ ማስክ ከይተረፈ ይውዱ ይቕሉ። መርሊን እውን ብወገኑ ብሓደ ፀግዖ ኮይኑ ነቲ በዓል ዋልታ ማጅግ ከም ዝጥቀም ዘሎ ኣብ ቅድሚ ህዝቢ መታን ከዋርዶ ነተን ምሉእ ለይቲ ክላመደን ዝሓደረ ቃላት ክዛረበን ይጅምር። ኣብዚ ሰዓት እዚ ናይ ኣርተር ዋልታን ሰይፍን ዋላ ወዲቑ እዩ ነይሩ። እንተኾነ ግን በቲ መርሊን ዝተዛረቦ ቃላት እቶም ኣትማን ካብቲ ዋልታ ናይቲ ጸላእዩ ክወፁ ይጅምሩ። እቶም ህዝቢ እውን ካብ ዋልታ ኣትማን ክወፁ ምስ ረኣዩ ማጅግ እንዳበሉ ክስንብዱ ከለዉ ንጉስ እውን ነዚ እንዳረኣየ ትማሊ በዓል መርሊን ብዛዕባ እቲ ዋልታ ዝብልዎ ዝነበሩ ነገር ኩሉ ሓቂ ምዃኑ እንዳረኣየ ኣዝዩ ይስንብድ። እቲ በዓል ዋልታ ግን ኣብ ቅድሚ ህዝቢ ምውራዱ ዘይተርፎ ሓደ ኣፊቱ ነቶም ኣትማን ንኣርተር ንኽቆትልዎ ይዝዞም። ኣርተር ዋልቱኡን ሰይፉን ወዲቕዎ ስለ ዝነበረ ንድሕሪት ቀስ እንዳበለ ክድሕር ይጅምር። እቶም ኣትማን እውን ናብኡ ገጾም እንዳቐረቡ ክነኽስዎ ምስ ቀረቡ ሞርጋና ብድሕሪ ኣርተር ጸኒሓ ተቐላጢፋ ሰይፍ ኣምፂኣ ተቐብሎ። ኣርተር እውን ብፍጥነት ብሰይፍ ገይሩ ንኽልቲኦም ርእሶም ቆሪጹ ቀትሎም። ነቲ ምስኡ ዝወዳደር ዝነበረ በዓል ዋልታ እውን በቲ ሰይፊ ገይሩ ወጊኡ ይቆትሎ። ሽዑ ብኸምዚ መልክዕ ኣርተር ምስ ሞት ድሕሪ ምፍጣጡ ኣብ መወዳእትኡ ግን ናይዚ ውድድር ተዓዋታይ ንሱ ይኸውን። በዚ ምኽንያት እውን ኣብቲ ምሸት ዝዳሎ ናይ ድራር ፕሮግራም ንሞርጋና ሒዝዋ ብሓጎስ ክኣቱ ከሎ ንሪኦ። እንዳኣተዉ ከለዉ ሞርጋና ቀሲላ ዓንተ ወይ ሰይፍ ኣነ ስለ ዘቐበልኩ ኢኻኮ ክትስዕር ክኢልካ ትብሎ። እንተኾነ ግን ኣርተር ሓገዝ ከም ዝተቐበለ ክስምዖ ስለ ዘይደለየ ፍሽኽ እንዳበለ ንዓይ ወላ ሓንቲ ሓገዝክንን ክብላ ከሎ በዚ ነገር እዚ እንዳተጨቃጨቑ እንዳተፃወቱ ቀፂሉ እውን ናብ መርሊን ከይዱ እዚ ነገርካ ንነገር ሓቂ እዩ ነይሩ ለካ ስለዘይ ኣመንኩኻ ይቕሬታ ከም ቀደምካ ድማ
ናተይ ኣገልጋሊ ኮይንካ ኢኻ ክትቅፅል እንዳበሎ መርሊን እውን ኣብ መወዳእትኡ ሓቅነቱን ቅንዕንኡን ስለ ዝተፈልጠ እንዳተሓጎሰ ካልኣይ ክፋል መርሊን ኣብዚ ትውድእ። ኣብዛ ሳልሳይ ክፋል እውን ክንቅፅል ኮለና ሓንቲ ማንነታ ዘይተፈልጠት ጓል ኣብ ጸልማት ኮይና ኣብ ኢዳ እንቋቑሖ ዝመስል ነገር ሒዛ ማይ እንዳጠልቄት ናይ ኣስማት ዘረባ እንዳተዛረበት ናብ ውሽጢ እቲ ማይ ተእትዎ። እታ እንቋቑሖ እውን ብውሽጢ ኸይዳ ኣብ ናይ ካልእ ከባቢ ማይ ጸንበለል ክትብል ኮላ ርኢናያ። ካብ ውሽጢ እታ እንቋቑሖ እውን ገለ ዓይነት እንስሳ ክንጫጫሕ ከሎ ንሪኦ። እታ ኣብ ጸልማት ዝረኣናያ ጓል እውን ንካሚሎት ከተማ ኣብቲ ማይ ክትሪኣ ኮላን ንተልእኾ ክትዳሎ ኮላን ንሪኣ። ብዙሕ ከይዶንገየ ካብቲ ማይ ሓደ ሰብ ይሰትሞ ኣዒንቱን ሕብሩን ቀይሩ ይመውት። ኣጋጣሚ ኮይኑ ጋየስን መርሊንን ነዚ ሰብኣይ ይረኽብዎ እሞ እንታይ ኮይኑ ከም ዝሞተን ሕማሙን ክርድኦም ኣይከኣለን። ግዴታ ግን እቲ ሕማም እንታይ ምንባሩ ከጻርዩ ስለ ዝነበሮም ነታ ኣስከሬን ሒዞሞ ናብ ገዝኦም ኸዱ። ኣብቲ ሓደ ድማ ጊዮን ኣቦኣ ንስራሕ ይወፍር ስለ ዝነበረ ዝበልዖ መግቢ ዳልያ ትህቦሞ። ቀፂላ ድማ ኣብቲ ሰሙንቲ ሞርጋና ብዙሕ ድቃስ ክመጻላ ስለ ዘይከኣለ ደስ እንተበላ ኢላ ሓሲባ ጽቡቕ ፍዮሪ ሒዛትላ ትኸይድ። መርሊንን ጋየስን ድማ ነቲ ሬሳ እንዳፈተሹ ብምንታይ ምኽንያት ከም ዝሞተን እንታይ ይጋጢምዎ ክፈልጡ ዋላ እኳ ተፀዓሩ ክርድእዎ ስለ ዘይከኣሉ እንዳተጨነቑ ከለዉ ኣርተር ይመጽእ እሞ ንመርሊን ሎማዓንቲ ስራሕ ደንጊ ኸብሎ። ንጋየስ እውን ኣቦ ይደልየካ ኣሎ ኢልዎ ይኸይድ። ጋየስ ተቐላጢፉ ናብ ንጉስ ኸይድ እሞ ኣብኡ ዝተፈጥሮ ጉዳይ ድማ ልክዕ ከምቲ ኣብ ገዝኦም ኣቐሚጦሞ ዘለዉ ሬሳ ካልእ ሰብ እውን ብተመሳሳሊ ከምኡ ኢሉ ከም ዝሞተ ይርዩ። እንታይ ከም ዝተፈጥረ ንጉስ ይሓቶ ንጋየስ። ጋየስ ድማ ሎማዓንቲ ከምዚ ኢሉ ዝሞተ ሰብ መበል ካልኣይ ዘጋጥመኒ ዘሎ ከጻርዮ ፈቲነ ኸኣ እንታይ ምዃኑ ከምዚ ዓይነት ሕማም ቅድም ሕጂ ርአ ይፈልጥኒ፣ ግን ከም ግምተይ ምናልባት ማጂክ ክኸውን ዝኽእል ብሎ። ንጉስ ኡተርፔን ድራገን ነዚ ምስ ሰምዐ ተሰናቢዱ ቀልጢፉ ናብ ወዲ ኸይዱ ወተሃደራት ሒዝካ ኣብ ኩሉ ገዛ ፈትሽ፣ መን ማጂክ ይሰርሕ ከም ዘሎ ብቕልጡፍ ክንፈልጦ ተዘይክኢልና ብዙሓት ሰባት እንዳሞቱ እቲ ነገር ኣስጋእ ክኸውን ክጅምር ይብሎ። መርሊንን ጋየስን እውን ብወገኖም ነዚ ጋጢሙ ዘሎ ሽግር መፍትሒ ክኸውን ዝኽእል ነገርን መድሃኒት እንዳደለዩ፣ ካልእ እውን ልክዕ ብኸምዚ ተመሳሳሊ ሕማም ክመውት ዝቐረበ ሰብ ከም ዘሎ ሰሚዖም ናብኡ ይኸዱ። እንተኾነ ግን ክሳብ ሕጂ እቲ መድሃኒት ስለ ዘይረኸብዎ ነቲ ዝሓመመ ሰብ ክረድእዎ ይከኣሉን። መርሊን ግን ማጂክ ተጠቂሙ ከሕውዮ ይሓስብ። እንተኾነ ግን ጋየስ ግደፍ ንዑ ሕዊኻ ንስኻብ ሽግር ክትኣቱ ኢኻ ኢሉ የጠንቅቖ፣ ወላ ሓንቲ ከይገበረሉ ይምለሱ። ጋየስ እውን ምዚ ጉዳይ ተሓሒዙ ማጂክ ሕማቕ ጽቡቕ ዘይኮነ እቲ ዝጥቀመሉ ሰብ ንምንታይ ይጥቀመሉ እዩ ትወሳኒ ነገር እንዳበለ ንመርሊን እንዳነገሮ፣ ኣርተር ድማ ወተሃደራቱ ሒዙ ንገዝኦም ክፍትሽ ይመጽእ። መን ማጂክ ይጥቀም ከም ዘሎ ነጻሪ ስለ ዘለና ናትኩም ገዛውን ክፍተሽ ይብሎም። ኣብዚ ሰዓት እዚ ጋየስ ንመርሊን እታ ዝሃብኩኻ ናይ ኣስማት መጽሓፍ ኣበይ ጌርካ የብሎ። መርሊን እውን ኣዝዩ እንዳሰንበደ ኣብ ቀረባ ቦታ ጌርዋ ስለ ዝነበረ ኣርተር ናብ ክፍሉ ኣትዩ ክፍትሽ ምስ ጀመረ ደድሕሪኡ ስዒቡ ተቐላጢፉ ነታ መጽሓፍ ኣርተር ቅድሚ ምርካቡ ከይረኣዮ ብዓይንቱ ገይሩ በቲ ብጥቓኣ ዝነበረ ጨርቂ ገይሩ ነታ መጽሓፍ ይሽፍና እሞ ኣርተር እውን ከይረኣያ ይሓልፋ። ወላ ሓደ ነገር ክረክብ ስለ ዘይከኣለ ኣርተር ወተሃደራቱ ሒዙ ይወፅእ። መርሊን ግን ንጋየስ በዛ መጽሓፍ ተማሂረ ነዚ ብማጂክ ሰብ ዝቐትል ዘሎ ጉዳይ ክፈትሖ የብሎ። ጋየስ ግን እቲ ነገር ደስ ኣይበሎን። ንጉስ መኒ ማጂክ ተጠቂሙ ኢሉ እንዳደለየ ከሎ ንስኻ ነዚ ሕማም ክትፈትሖ ክትፍትን ኣብ ሽግር ዲኻ ክትኣቱ ደሊኻ ብሳይንስ ባዕለይ ክፈትሖ እየ፣ ንስኻ ንዓብ ጽሑፍቶ ስለ ዝተጸዋዕኻ ሓይልኻ ኣብ ዓብ ነገር ተጠቀመሉ ትዕግስቲ ግበር ይብሎ ንመርሊን። እቲ ንኽንደይ ህይወት ሰባት ዝቐዝፍ ዘሎ ነገር ኣብ ውሽጢ ማይ ዘሎ ካብታ እንቋቑሖ ዝወፅእ እንስሳ ድማ ካብቲ ዝረኣናዮን ላዕሊ እንዳገዘፈ እዩ ዝመጽእ ነይሩ። ኣብታ ከተማ እውን ካብቲ ማይ ሰትዮም ናይ ዝሞቱ ሰባት ቁፅሪ እንዳለዓለ ክኸይድ ከም ዝጀመረ ንርኢ። ኣርተር ናብ ንጉስ ተመሊሱ ወላ ሓደ ነገር ከም ዘይረኸበ ሕብሮ እሞ ንጉስ ግን ብሕርቃን ካልእ ኣዋጅ እውጀሎም ድሕሪ ሕላፍ ሰዓት ማንም ሰብ ከይንቀሳቐስን ብፍላይ እቶም ኣብ ታሕተዋይ ከተማ ዘለዉ ብብዝሒ ሞቱ ስለ ዘለዉ ናብዚ ከይመፁ ምኽንያቱ እቲ ሕማም ከይስፋሕፋሕ ይብሎ። ጋየስ እውን ብዛዕባ እዚ ሕማም ነዊሕ ድሕሪ ምምርማር ብምትንኻፍ ከም ዘይሓልፍን ብናይ ሓባር እቲ ህዝቢ ዝጥቀመሉ ነገር ናብ ኩሉ ይሓልፍ ከም ዘሎ፣ እዚ ነገር እዚ ድማ ወይ ኣየር
ወይ ማይ ክኸውን ዝኽእል ኢሉ ንመርሊን ነጊርዎ። መርሊን ድማ መጀመርያ ማይ ነጻሪ ኢሉ ማይ ካብቲ ዒላ ሒዙ ክምለስ ከሎ ንሪኦ። ኣብ ተመሳሳሊ ሰዓት እውን ግዮን ነጊሁ ነባኣ ከም ኣመላ ቁርሲ ከተዳልወሉ ኢላ ፀዊዓቶ ምስማዕ ስለ ዝኣበያ ናብ ዓራቱ ቅርብ ኢላ ትትንክፎሞ ኣባኣ እውን በዚ ሕማም ተታሒዙ ከም ዝፀንሐ ሪኣ ኣዝያ ትስንብድ። ግዮን ብስምባደ እንዳጎየት ናብ ጋየስ ትኸይድ እሞ እንዳነብዐት ሓደ ሰብ ዘለኒ ብዛ ዓለም ኣቦይ ጥራዩ ንሱ ከዓ በዚ ሕማም ተታሒዙ ከይመውት በጃኻ ድሕነለይ እንዳበለት ትልምኖ። ጋየስ ድማ እቲ መድሃኒት ክሳብ ሕጂ ይረኸብኮን ነቦኹ ተዘድሕኖ ደስ ምበለኒ ግን ክሳብ ዝረኽቦ ዓቕሊ ግበር ድሓን ኣብዛ ሕጂ ሰዓት ግን ወላ ሓደ ክሕግዘክ ዝኽእል ነገር የለን ኢሉ ይሰዳ። ንሳውን እንዳነብዐት ትምለስ እሞ ኣጋጣሚ ኮይኑ ዝጉዳይ መርሊን ስለ ዝፈለጠ ንምሸቱ ከተሓሳስቦ ይጅምር። መድሃኒት ክሳብ ዝርከብ ኣቦኣ ንግዮን ክመውት ስለ ዝኽእል ካብኡ ነዚ ነገር ክፍውስ ዝኽእል ምናልባት ማጂክ ክኸውን ይኽእል ኢሉ ስለ ዝሓሰበ መፅሓፉ ውፅኡ ኸንብብ ይጅምር። ቀፂሉ እውን ምሸት ምድሪ ሰብ ከይንቀሳቐስ ዋላ እኳ ተኣዊጁ ተነበረ። ንሱ ግን ተሓቢኡ ወፂኡ ይኸይድ። ኣብ መገዲ እውን ሓደ ወተሃደር ጣሓሸምሸም ሰሚዑ ክደልዮ ይጅምር እሞ ብኣዝዩ ዘስሐቕ መገዲ ነቲ ወተሃደር ንውሽጢ ከም ዝኣቱ ገይሩ ብማጂክ ብዒንቱ ተጠቒሙ ነቲ ማዕፆ ከፊቱ ርእሱ ሃሪሙ ነቲ ወተሃደር ከውድቆ ከሎ ንርኢ። ቀፂሉ እውን ቀስ ኢሉ ናብቲ እንዳ ግዮን ገዛ ይኣቱ እሞ ገለ ብጨርቂ ዝተጠቕለለ ነገር ኣብ ትሕቲ መተርኣስ ናይ ኣቦኣ ንግዮን ይገብር። ቀፂሉ ናይ ኣስማት ቃላት እንዳተዛረበ ነቦኣ ንግዮን ሙሉእ ብምሉእ ካብ ሕማሙ ከም ዝሓዊ ይገብር። ሽዑ ቀስ ኢሉ ብደገ ወፂኡ ብፍኒስትራ ይቕልቀል እሞ ግዮን ድማ ንእሽተይ ድምፂ ሰሚዓ ተባራቢራ እንተኾነ ግን ኣቦኣ ሙሉእ ብምሉእ ካብ ሕማም ሓዊ ምስ ረኣየቶ ኣዝያ ክትሕጎስ ኮላ ንርኢ። መርሊን እውን ብወገኑ ብፍኒስትራ እንዳረኣየ በቲ ባዕሉ ዝገበሮ ተግባር ፍሽኽ ኢሉ ክሕጎስ ከሎ ንርኢ። ንፅባሒቱ ብዙሓት ሰባት እንዳሞቱ ከለዉ ኣቦኣ ንግዮን ግን መሊሱ ሒሽዎ ንስራሕ ኣትዩ ከሎ ንርኢ። ጋየስ እውን ድሕሪ ክንደይ ፃዕሪ እዚ ኩሉ ሕማም ካብ ማይ ይመፅእ ከም ዘሎ ስለ ዝፈለጠ ንንጉስ ይነግሮሞ። ኣርተር ነዚ ሰሚዑ በቃ ናይዛ ከተማ ናይ ማይ ምንጭታት ኩሉ ንዕፀዎ ይብሎም። ንጉስ ግን እዛ ከተማ እዚኣ ብዘይ ማይ ሓንቲ ደቂቕ ክትፀንሕ ኣይትኽእልን እያ። እዚ ቀንዲ ጉዳይ ነዚ ማይ ዝብክሎ ዘሎ ማጂክ ተጠቃሚ ሰብ መን ምዃኑ ምርካብ ይብሎም። ተቐላጢፍኩም ዋላ ኣብዛ ናይዛ ከተማ ዙርያ ዘለዉ ገዛውቲ ኸይድኩም ካልኣይ ግዜ ፈትሹ እቲ ማጂክ ዝገብር ሰብ ክትረኽብዎ ይብሎም። መርሊን ድማ ናብ ግዮን ከይዱ ኣቦኸ ከመይ ሒሽዎ ዶ ኢሉ ሓታ። ግዮን ድማ እንዳተገረመት እወ ተኣምር ብዝመስል መገዲ ኣቦይ ሒሽዎ እዩ ግን ብኸመይ ክትሓተን ንኽኢልካ ኢላ ተሓቶ። መርሊን ድማ እንዳተሰናበደ ሕጉስቲ ኮይንክ ምስ ረኣኹ እኮ ሕተታ መፂኒ ከምኡውን ናይ ሰባት ናይ ውሽጦም ናይ ምፍላጥ ክእለት ኣለኒ እንዳበለ ነቲ ነገር ናብ ፀወታ ቀይሩ ይረሳስዓ። ኣብቲ ሓደ እውን ኣርተር ናብ ኣቦኣ ንግዮን ከይዱ ሒሽዎ ምስ ረኣየ ትማለ ሓሚምካ ዶ ይነበርካን ከመይ ኢልካ ሓዊኻ ብሎ። ኣቦኣ ድማ ከመይ ኢሉ ከም ዝሓወየ ስለ ዘይፈልጥ ክምልሰሉ ይከኣለን። ኣርተር ቀፂሉ ሓሚምካ ከለኻ መን ነይሩ ምሳኻ ብሎ። ኣቦኣ ንግዮን ድማ ጓሉ ከም ዝነበረት ምስ ሓበሮ ኣርተር ተቐላጢፉ ንገዝኦም ከይዱ ክፍትሽ ይጅምር። ኣጋጣሚ ኮይኑ መርሊን ንፅቡቕ ሓሲቡ ዋላ እኳ ፈዊስዎ እንተነበረ ነታ ኣብ ትሕቲ መጠርኣሱ ዝገደፋ ጨርቂ ግን ማንም ሰብ ካብኦም ስለ ዘይረኣያ ኣየልዕልዋን ነይሮም። ኣርተር ክፍትሽ ምስ ጀመረ ንዓኣ ስለ ዝረኸባ ግዮን ማጂክ ተጠቂማ እያ ነቦ ኣሕወያቶ ብዝብል ምክንያት ንወተሃደራቱ ሒዞማ ንኽመፁ ከኣስርዋን ይእዝዞም። ግዮን ወተሃደራት መፂኦም ምስ ሓዝዋ ብስምባደ እንታይ ጌራ ከም ዝኾነ ተሓቶም። ንሳቶም ድማ ማጂክ ከም ዝተጠቀመት ምስ ነገርዋ ስምባደ ኣመሊሱ ወሲኹ ኣነ ከምዚ ዓይነት ነገር ኣብ ህይወተይ ሙሉእ ኸማን ከመይ ከም ትገብሮን ከመይ ከም ትጥቀመሉ ማጂክ ከማን ኣይፈልጥን እየ ትብሎም። እንተኾነ ግን ዝሰምዓ ሲኢና ኣብ ቅድሚ ንጉስ ኡተር ፔንድራገን ተቐርብ ንጉስ ደጊሙ በደል ኣይነግራ እሞ ግዮን ድማ ከምዚ ዓይነት ነገራት ኣነ ይገብርን እየ ትብሎ። ሞርጋና እውን ነዚ ነገር ሰሚዓ ትመፅእ እሞ ብፍጹም ግዮን ኣገልጋሊተይ ከምዚ ክትገብር ኣይትኽእልን ኢላ ትካትዕላ። ኣቦኣ ባዕሉ ሒሽዎ ተኾነ ሲላ ንንጉስ ከተእምነላ ትፍትን። ንጉስ ግን ኣብ ገዛኣ ዝተረኽበ ብጨርቂ ዝተጠቕለለ ነገር የርእያ እሞ እዚ ዳ ኣብ ገዛ መን ገይርዎ እንዳበለ ብሕቶ ይፋጥጠላ። መርሊን ድማ ብሓደ ፀግዒ ኮይኑ ግዮን ብሰንኪ ንሱ ዝገበሮ ነገር ኣብ ሽግር ኣትያ ምስ ረኣየ ኣዝዩ ይሓዝን። ንጉስ ኡተር ሓቂ ተዛረቡ እሞ ምሕረት ክገብረልኪ ይብላ። ግዮን ግን ናይ ብሓቂ ብዛዕባ እዚ ጉዳይ ዝፈልጦ ነገር ስለ ዘይነበራ ኣነ ይኮንኩን ኢላ ምስ ደጋገመትሉ ከምቲ ሕጊ ናይቲ ዓዲ ማጂክ ዝተጠቕመ ሰብ ንሞት ከም ዝፍረድ ንሳውን ንሞት ተፈሪዳ ንግዚኡ ንኽትእሰር ንወተሃደራቱ እዝዞም። ሞርጋና ሕጂ እውን ደጊማ
ጊዮን አገልጋሊተይ ማጂክ ክትጥቀም አይትኽእልን እያ እንዳበለት ክትካትዕላ ክትፍትን ኮላ አርተር እውን ንሞርጋና እንዳሓገዘ ዋላ እኳ እንተተጠቕመት እውን ኣባኣ ንምሕዋይ ንፅቡቕ ነገር እያ ተጠቂማ ማለት ኣይትቀፃዕ ዘይኮነ እቲ መቕፃዕቲ ግን ኣኽቢድካላ ይብሎ ነብኡ ኣቦኡ ግን ኣዝዩ እንዳሓረቐ ኣነ ናይዚ ግዝኣት እዚ ምሕደራ ሓላፍነት ኣለኒ ኣብዚ ኣነ ዘለኹ ሓላፍነት ተትኾኑ ኣነ ዝገብሮ ዘለኹ ነገር ምተረዳእኩም ንስኹም እውን ተመሳሳሊ ከምዚ ናተይ ውሳኔ መወሰንኩም ብሎ ኣብታ ሓደ እውን ጋየስን መርሊንን ብሓንሳብ ኮፍ ኢሎም ጋየስ ንመርሊን ነጊረካ ነይረ እኮ ሕጂ ንጊዮን ኣብዚ ኩሉ ሽግር ኣቲኻ የብሎ መርሊን ድማ ንሳ ብዘይገበረቶ ጠቕላላ ንሞት ተፈሪዳ ክትመውት ኣይፈቅድን ይብሎ ቀፂሉ ናፍቲ ጊዮን ተኣሲራትሉ ዘላ ቦታ ኸይዱ ብዛዕባ ጥዕና እንዳሓተታ ንሳ እውን ብሓጎስ መፂኻ ስለ ዝሓተትካኒ ካብ ልቢ የመስግን ተስፋ ስለ ዝቆረፀቱን ዋላ ምስ ሞትኩ ናይ ትረስዓኒ ኢኻ ትብሎ መርሊን ግን ኣይትሞትን ኢኺ ከምኡ ኢልኪ ትፍርሒ እዚ ንክኸውን ኣነ እውን ኣየፍቅድን ኢልዋ ናብ ንጉስ ኡተር ይኸይድ ኣብኡ ምስ በፅሐ ኩላቶም ተኣኪቦም እንዳዕለሉ ከለዉ ነቲ ዓብ ማዕፆ ከፊቱ ይኣቱ እሞ ንንጉስ ጊዮን ብዘይገበረቶ እያ ተኣሲራ ዘላ እቲ ማጂክ ዝገበርክዎ ሰብ ኣነ ኢሉ ብትብዓት ይዛረብ ንጉስ ኡተር እውን ነዚ እንዳሰምዐ ኣዝዩ ክግረም ከሎ ርኢና መሊሱ ኮፍ ኢሉ ንሱ እንተገይርዎ ደኣ እሰርዎ ኢሉ ነቶም ወተሃደራቱ ይእዝዝ ኣርተር እውን ተሲኡ እቶም ወተሃደራት ንመርሊን ቅድሚ ምእሳሮም ንመርሊን ከም ሓደ ዓሻ ቆልዓ ስለ ዝርኦ ኖ ብፍጹም መርሊን ማጂክ ክሰርሕ ኣይክእልን ሱቕ ኢልኩም እመኑኒ ኣብዚ ሓለፈ እውን ካብ ሞት ዘድሓነኒ እኮ ንሱ እዩ ሽግሩ ኣነ ተረዲእንሎ ማጂክ ኣነ የሰሪሐዮ ኢሉ ኣብ ክንዲ ጊዮን ይኽመወደል እዩ ከምዚ ዝገብረሉ ዘሎ ምክንያት ድማ ምስ ጊዮን ፍቕሪ ስለ ዝሓዘ እዩ እንዳበለ ኣብ ቅድሚ በዓል ንጉስ ወተሃደራትን ንመርሊን ይላገጸሉ ብሕርቃን ንመርሊን እሰርዎ ኢሉ ዝፀንሐ ንጉስ ናይ ወዱ ኣርተር ዘረባ ምስ ሰምዐ ብፀዋግ ገጹ ንፈልጦ ዝነበርና ንመጀመርያ ግዜ ተግባራት ናይ መርሊን ኣገሪምዎ ፍሽኽ ክብል ከሎ ንሪኦ ምስኪናይ መርሊን ድማ ንፍቕሪ ክብል መስዋዕትነት ክኸፍል ዝሓሰበ ማንም ሰብ ከም ጥዑይ ምርኣይ ሲኢንዎ ሸለል ስለ ዝበልዎ ምስ ጋየስ ንገዛ ምለስ ሕጂ እውን እንተኾነ ግን ጠቕላላ ስለ ዘይቀሰነ ምስ ጋየስ ክዘራረቡ ጀሚሮም ዝኾነ ነገር ቅድሚ ምፍጣሩ ናብቲ ምንጭ ናይዛ ከተማ ማይ ዝኾነ ቦታ ኸይድና ልክዕ እቲ ፀገም ብንጹር ክንፈልጠሉና ተባሂሎም ጋየስን መርሊንን ተታሒዞም ናብኡ ብገሱ ናፍቲ ቦታ ምስ በፅሑ ግን ሓደ ዘገርም ነገር የጋጥሞም እቲ ዓንተወይ ካብ እንቋቑሖ ክወፅእ ከሎ ዝረኣናዮ ኣራዊት ቀስ ብቐስ ኣዝዩ ስለ ዝገዘፈ ማይ ክቐድሑ ኢሎም ናብኡ ምስ ተፀጉዑ ካብ ውሽጢ እቲ ማይ ክወፅኡ ይርእይዎ እሞ ኣዝዮም ሰንቢዶም ንገዝኦም ብፍጥነት ይምለሱ ጋየስ ቀልጢፉ ገዛ ምስ ተመልሰ መፅሓፍቲ እንዳፈታተሸ ብዛዕባ እቲ ዝረኣዮ ኣራዊት ከጽንዕ ይጅምር እዚ ኣራዊት እዚ ኣፋንካ ከም ዝበሃልን ከመይ ገይሮም ክቆትልዎ ከም ዝኽእሉ ሓደ ብሓደ ጽኒዑ ድማ ይዳሎ ከምዚ እንዳበልና ናብዚ ጫፍ ናይዛ ክፋል ዝበፅሕና ኢና ንመስል መርሊን ኩሉ ነገራት ሕቶ ስለ ዝኾኖ ምናልባት ሓገዝ ተረኸበ ኢሉ ናፍቲ ድራጎን ዝርከበሉ በዓቲ ይኸይድ እሞ ነቲ ድራጎን ኣፋንካ ዝተባሃለ ኣራዊት ረኺብና ከመይ ጌርና ክንቆትሎ ንኽእል ኢሉ ሓቶ ንሱ ድማ ብዙሕ ብዛዕባ እዚ ትጨነቕ ኣብ ኢድካ ዘለዉ ነገራት ጥራይ ኣስተውዕል ነዚ ነገር እዚ ድማ በይንኻ መርሊን ኣይትኽእሎን ኢኻ ንስኻ ልክዕ ከም ናይ ሓንቲ ሳንቲም ገጽ ኢኻ እቲ ካልኣይ ገጽ ድማ ኣርተር እዩ እዚ ማለት እዚ ኣራዊት ክመወቶ ኮይኑ መርሊንን ኣርተርን ተሓጋጊዞም እዮም ክቆትልዎ ዝኽእሉ ማለት እዩ ሽዑ መርሊን ተቐላጢፉ ንገዝኡ ተመሊሱ መፅሓፍቲ እንዳፈተሸ ጋየስ ድማ መፂኡ እንታይ ትገብር ኣለኻ ምስ በሎ መርሊን ብዛዕባ እዚ ኣፋንካ ዝተባህለ ኣራዊት እየ ዘጽንዕ ዘለኹ ከመይ ጌርና ክነጥፍኦ ከም ንኽእል ካብ 4 ኣዝዮም ኣገደስቲ ነገራት እዩ ተሰሪሑ ካብ ማይ ካብ መሬት ካብ ንፋስ ከምኡውን ካብ ሓዊ እዩ ተሰሪሑ ስለዚ ክሳብ ሕጂ ካብ ዘጽናዕኽዎ ብሓዊ ኸነጥፍኦ ከም ንኽእል ይብሎ ጋየስ ድማ ብኸመይ ዝኽሉ ክትፈልጥ ክኢልካ ኢሉ ሓቶ መርሊን ድማ ካብ ድራጎን ከምዘይ ሓተተ መታን ክመስል ውሽጠይ ዝነግረኒ ክእለት ኣለኒ ብከምዝታት ኢሉ ሕስዎ ውስኽ ኣቢሉ እውን ነዚ ስራሕ እዚ ኣርተር የድልየኒ ይብሎ እሞ ኣብ ከምዚ ዝርርብ ከለዉ ኣብ መንጎ ሞርጋና መፅያ ጊዮን ሎማዓንቲ ንኽትቅተል ንጉስ ቆፅራ ሒዙሎ ኢላ ትነግሮም ንሳቶም እውን መፍትሒ ደልያ ከም ዝመፀት ተረዲእዎም ንጊዮን ከነድሕነሉ ንኽእል መገዲ ረኺብና ኣለና ንእሽተይ ጥራይ ተፀበይና ኢሎማ ንስኺ ግን ብዝተኸኣለኪ መጠን ከድኪ ንኣርተር ንገርዮ ምክንያቱ ኣርተር ምሳና ተሃልዩ ጊዮን ነቲ ማጂክ ስለ ዘይሰርሐቶ ንጉስ ኣረኣያ ክገብረላ ክእል እዩ ነቲ ሓቂ ስለ ዝፈልጥ ኣርተር ድማ ንንጉስ ንሳይ ገበረቶን ኢሉ ክነግሮ ክእል እዩ ሽዑ ጊዮን ብነፃ ትወፅእ ይብልዋ
ሞርጋና ድማ ከምቲ ዝተባህላ ንኣርተር ከተእምኖ ትኸይድ እሞ መርሊን ንጊዮን ክገብረላ ዝሓሰበ ነገር እንዳልዓለት ህይወቱ እኮ ክኸፍለላ ሓሲቡ ንስኻ እውን ብወገንካ ካብ ብዘይገበረቶ ህይወታ ዝሓልፍ ንዓንዶ ተሓባበረና ኢላ ኣእሚናቶ ሒዛቶ ትመጽእ እሞ ናብቲ ኣራዊት ዘለዎ በዓቲ ኩላቶም ብሓንሳብ ኸዱ። ውሽጢ ምስ ኣተዉ ናይቲ ኣራዊት ድምፂ ክሰምዑ ስለ ዝጀመሩ ክሰናበዱ ይጅመሩ። ክልቲኦም ንሞርጋና ንዕንስኺ ኣኽለኪኡ ተመለስ ዋላ እኳ ተበልዋ ሞርጋና ግን ምስኦም ሓዊ ሒዛ ከምዘይትምለስ ትነግሮም። ንሳቶም ድማ ኣብያቶም ኣማራፂ ስለ ዘይነበሮም ተኺሎም ንውሽጢ ኣተዉ እሞ ብዙሕ ከይዶም ገየ እቲ ኣራዊት ካብቲ ማይ ወፂኡ ናብኦም ገጹ ይመጽእ። ኣርተር ተቐላጢፉ ሰይፊ ውፅኡ ምስቲ ኣራዊት ክቃለስ ይጅምር። እንተኾነ ግን ካብ ዓቕሙ ንላዕሊ ስለ ዝነበረ እንተፈርሐ ኢሉ መሊሱ ሓዊ ገይሩ ከፈራርሖ ፍትን። ኣብ መንጎ ግን ኣርተር ኣብ ሽግር ከሎ መርሊን ብሓደ ጸግዕ ኮይኑ ኣርተር ከመይ ከም ዝቕተል ነዚ ኣራዊት ይፈልጦ እየ ነቲ ሓዊ ሓፍ ኣቢልካ ሕዞሞ ይብሎ። ከምቲ ዝበሎ ኣርተር ሓፍ ኣቢሉ ይሕዘሉ። ሽዑ መርሊን ቀሲሉ ማንም ሰብ ከይሰምዖ ናይ ማጅግ ቃላት እንዳተዛረበ ነቲ ንእሽተይ ዝነበረ ሓዊ ናብ ኣዝዩ ብርቱዕ ሓዊ ቀይሩ ነቲ ኣራዊት ተቓፂሉ ከም ዝመውት ይገብሮ። እታ ኩሉ ነገር ኣብ ማይ ከም ስእሊ ትምልከቶ ጸንሐት። ነቲ ኣራዊት ማጅግ ጌራ ዝፈጠረቶ ጓል ኣዝያ ክትሓርቕ ኮላ ንሪኣ። ኣርተር እውን ብወገኑ ዋላ እኳ ምስቲ ኣራዊት ተቓሊሱ ከም ዝቐተሎ ተተሰምዖ ገለ ነገር ግን ብዙሕ ንጹር ኣይኮነሉን ነይሩ። እቲ ሓገዝ ናይ መርሊን ማለት እዩ። ኣብ መወዳእታ ጋየስ ናብ ንጉስ ኸይድ እሞ ኩሉ ነገር ሰላም ከም ዝኾነ ይነግሮ። ኣብቲ በዓቲ እውን ንዮሜ ዝተባህለ ምልክት ስለ ዝረኸበ ንንጉስ እንዳረኣየ ቀድሚ ሕጂ ትዝክሮ ኢኻ ምሽ ሓያል ጠንቋሊት ነይራ እዚ ምልክት እዚ ናታ እዩ ብሎ ንጉስ እውን ይፈልጣ ስለ ዝነበረ ዘኪርዋ ሓደ መዓልቲ ህይወታ ከም ዘሕልፍዋ ይዛረብ። እምበኣር ብኸምዚ መልክዕ እቲ ሽግር ስለ ዝተፈትሐ ነታ ማጂክ ተጠቂንኪሎም ዝኣሰርዋ ጊዮን እውን ብሰላም ፈትሕዋ። ንሳ ድማ ብሰላም ስለ ዝተፈትሐት ንሞርጋና ኣዝያ እንዳመስገነታ ኮላ ሞርጋና ግን ኣነ ይኮንኩን ቀንዲ ክምስገን ዝግብኦ መርሊን እዩ ትብላ። ሽዑ ብኸምዚ መልክዕ ኩሎም ተሓጒሶም ምስ ተፈላለዩ ጓል ንጉስ ሞርጋናን መርሊንን በይኖም ተርፉ እሞ ሞርጋና ንመርሊን ዓንተ ወይ ወላ ሓደ ሰብ ኣይረኣየንን ኢልካ ኢኻ ምሽ ሓሲብካ ብማጂክ ተጠቂንካ ኢኻ ነቲ ኣራዊት ቀቲልካዮ ኣነ ርኤካ ኢላ እንዳሰንበደቶ መርሊን ድማ ትፃወድያ ዘላ ናይ ብሓቂ ከይተረድኦ እንዳተደናገሮ ከሎ ርኢናዮ። ሞርጋና እውን ዘረባኣ ቀፂላ ብዛዕባ እዚ ጉዳይ ግን ክንዘራረበሉ ኢና ንጊዮንካ ህይወትካ ሓሊፍካ ከይተረፈ ክትባ ብምሕሳብካ ዕድለኛ ጓልያ ኢላ ተዛሪባቶ ፍሽኽ ኢላቶ ትኸይድ። መርሊን ድማ ኩሉ ኩነታት ናይ ሞርጋና ገሪምዎ ብሓሳባ ተሰማሚዖ ይፈላለዩ እሞ ንምሸቱ ምስ ጋየስ ኮፍ ኢሉ እንዳተደረረ ከሎ እታ ኣቐዲማ እንቋቑሖ ፈጢራ ኣብቲ ማይ ሽግር ጌራ ጸንሐት ጠንቋሊት ንመርሊን ነዚ ሎሚ ዝሰራሕካዮ ነገር ዋግኡ ከኽፍለኪ ኢላ እንዳሓንሐነትሉ ሰሚዕናያ። መርሊን ሳልሳይ ክፋል ኣብዚ ትውድእ። ራብዓይ ክፋል ክንቅጽል ኮለና እታ ኣብ ዝሓለፈ ክፋል ዝረኣናያ ንማይ መሪዛቶ ዝነበረት ጠንቋሊት ካልኣይ ግዜ ንሪኣ። ኣብቲ ማይ ንመርሊን እንዳተመልከተት ቆጽሊ ውፅኣ ናይ ማጂክ ቃላት እንዳተዛረበት በቲ ቆጽሊ ጌራ ነቲ ማይ እንዳሕበረት ኣብ ዋንጫ ገለ ነገር ኣዳልያ ንመርሊን ሕነ ከም ትፈዲ ክትዛረብ ኮላ ካልኣይ ግዜ ንሰምዓ። ቀፂልና ናብ ከተማ ካሚሎት ሓደ ቤያርድ ዝተባህለ ናይ ካልእ ግዝኣት ንጉስ መፂኡ ምስ ንጉስ ኡተር ፔንድራገን ይራኸብ። ኣብ መንጎ ክልቲኦም ቅድሚ ሕጂ ኩናት ስለ ዝነበረ ኣብዚ ሕጂ ግዜ ግን ሰላም ንኸውርዱ ተሰማሚዖም ኢድ ንኢድ ይጨባበጡ። እንተኾነ ግን ኣብዚ ግዜ እዚ ኣብ ማእኸል ምስቶም ናይቶም ዝመፁ ንጉሳት እታ ኣቐዲምና ክንሪኣ ፀናሕና ጠንቋሊት ንመርሊን ሕነ ከም ትፈድስ ተዛረበት ምስቶም ሰባት ተኣኪባ ከም ዝመፀት ንርኢ። ብዙሕ ከይዶም ገየት መርሊንን ጋየስን ጠጠው ኢሎም እንዳዕለሉ ከለዉ ንብረት ሒዛ ትሓልፍ መሲላ ተውድቖሞ መርሊን ድማ ድንን ኢሉ ንኽሕግዛ ምስ ፈተነ ፍሉያ ጠማምታ እንዳጠመተት ዝተገደሰትሉ መሲላ ከም ዝፈትዋ ትገብር። መርሊን ገርህ ልቡ ድማ ከምቲ መልክዓ ግብራ ጽቡቕ መሲልዎ ክተሓባበራ እንዳፈተነ ንሳ ድማ ደጋጊማ ካብ ልቢ የመስግን እንዳበለቶ ንሱ ድማ ጸገም የብሉን እንዳበላ ብዓይኑ የፋንዋ። ዋላ ምስ ከደት ግን ደሪቑ ስለ ዝተረፈ ጋየስ ንዓባ ተንቀሳቐስ ኢሉ ይላገጸሉ። እታ ጓል ግን ንውሽጢ ድሕሪ ምእታዋ ወላ ሓደ ሰብ ከይረኣያ ናብ ሓደ ማዕጾ ትጽጋዕ እሞ ማጂክ ተጠቂማ ነቲ ማዕጾ ኸፊታ ነታ ኣስማት ሰሪሓትላ ዝነበረት ዋንጫ ምስ ካልእ ዋንጫ ክትልውጣ ኮላ ንሪኣ። መርሊን እውን ብወገኑ ምስ ጋየስ ተፈላለዩ ናብ ኣርተር የምርሕ እሞ
ብዛዕባ ናይ ሎሚ ዘሎ ናይ ዕርቂ ፕሮግራም እንዳዕለሉ ኣብ መንጎ ግን ኣርተር ፍሽኽታ ስለ ዘብዝሐ መርሊን እንታይ ኣሎ ዶ ሓድሽ ነገር ኢሉ ሓቶ። ኣርተር ድማ ነዚ ናይ ዕርቂ መደብ ክሳብ ዝካየድ ንስኻ ክትገብሮ ዘለካ ክዳን ኣሎ ኢሉ ፍሉይ ቅዲ ዘለዎ ክዳን ይህቦ። መርሊን ነዚ ክዳን እዚ ተዘይገብሮ ደስ ምበሎ እንተኾነ ግን ግዴታ ስለ ዝነበረ ናብቲ ፕሮግራም ገይርዎ ይኸይድ እሞ ገና ከይኣተወ ጊዮን ንዑ እንዳረኣየት ፍሽኽ ክትብል ኮላ ኣርተር እውን ተገልቢጡ ንመርሊን እንዳረኣየ ፍሽኽ ክብል ኮሎ ንርኢ። መርሊን ኣይጠዓሞን። ኣብቲ ፕሮግራም ካብ ክልቲኡ ነገስታት ዘለዉ ሰባት ተኣኪቦም ናይ ዕርቂ ይውዕል ተፈራሪሞም ሰላም የውርዱ። ንጉስ ቤያርድ ድማ ተሲኡ ነዚ መንጎ ክልቲኦም ዝተፈጥረ ሓድሽ ፍቕሪ ክብል ንኽልቲኦም ንንጉስን ንወዲ ንጉስን ዝኸውን ክልተ ዋንጫ ኣዳልዩ ማለት ተዓንተ ወይ ታጓል ትምርዞ ነበረት ዋንጫ ማለት እዩ። ንሱ ክቦን ከሎ ግን ንጽቡቕ ሓሲብዎ ከም ህያብ ይበርኪትሎም። ንሳቶም በቲ ዝተዋህቦም ዋንጫ ወይኒ ንኽሰትዩ እንዳተዳለዉ መርሊን እውን ብወገኑ ክሳብ ሕጂ ናፍቲ ዓንተ ወይ ዝረኣያ ጓል ኣፍጢጡ ስለ ዘሎ ጊዮን ነዚ ርኣ ቀኒኣ ክትከይድ ኮላ ንርኣ። ብዙሕ ኣይዶም ገየትን ከማን ናብ መርሊን ገጻ ትመጽእ እሞ ሓደ ነገር ክዛረበካ ደልየ ኣለኹ ንዓበይንኻ ክነግረካ ኢላ ሃዊኻ ናፍቲ ኣፍ ደገ ገጻ ሒዛቶ ትወፅእ። መርሊን ድማ እንዳተደናገረ እንታይ ኢሉ ሓታ እሞ ንሳ ድማ እዚ ነገር እንተነጊረካ ብርግጽ ንጉስ ቤያርድ ክቐትለኒ እንዳበለት ነገራት ክሽንክር ትጅምር። መርሊን ድማ ጸገም የለን ኣነ ኣለኹልኪ እንታይ እዩ ጥራይ ንገር እንብላ። ንሳ ድማ ዘረባ ቀጺላ ንጉስ ቤያርድ ነዚ ሰላም እዚ ይደልዮን እዩ ናብዚ መምጽኡ ምኽንያት ንወዲ ንጉስ ኣርተር ንኽቐትሎ እዩ ትብሎ። መርሊን ንኣርተር ደኣ ንምንታይ ክቐትሎ ምስ በላ ንሳ ድማ መታን ንጉስ ኡተር ብሓዘን ወዱ ነዚ መግዛእቲ ከምዘየመሓድር ክኸውን ትብሎ። ቀጺላ ናብዚ ቅድሚ ምምጻእና ኣብቲ ናይ ጽዋዕ ዋንጫ መርዚ ኸስርሑ ከለዉ ብዓይነይ ርእዮም እየ ትብሎ። ነዚ ዝሰምዐ መርሊን ተቐላጢፉ ናፍቲ ኣዳራሽ ይኸይድ እሞ በዓር ኣርተር ወይኖም ንኽሰትዩ እንዳተዳለዉ ከለዉ ርኪብዎም እዛ ዋንጫ እዚኣ ብመርዚ ተመሪዚኣ ኢሉ ይዛረብ መርሊን። ነዚ ዝሰምዐ ንጉስ ቤያርድ ብሕርቃን ሰይፉ ውፅኡ ንቓልሲ ይዳሎ። ወተሃደራት ካሚሎት እውን ኩሎም ሰይፎም ይመዙ። ንጉስ ኡተር እውን ኣዝዩ እንዳሓረቐ ብቁፅሪ ስለ ንበልፀኩም ሰይፍኹም ኣውርዱ ብሎም። ንመርሊን እውን ብኸመይ ፈሊጥካ ከም ዝተመረዘ ኢሉ ሓቶ። መርሊን ግን ዝነገረኒ ሰብ ክነግረኩም ኣይክእልን እየ ከም ዝተመረዘ ግን ይነግረኩም ኣለኹ ይብሎም። ኣርተር እንዳሓረቐ ናይ ቆልዓ ስራሕ እንዶይ ትስራሕ መርሊን ይብሎ። ንጉስ ግን ነቲ ጉዳይ ብዕቱብ ስለ ዝሓዞ ነታ ዋንጫ ሒዝዋ ናብ ንጉስ ቤያርድ ይኸይድ እሞ እዚ ነገር ሓሶት እንተኾይኑ እንካስከስተ ይብሎ። ኣብ መንጎ ግን ሓሳብ ቀይሩ ምዃን ሓቂ እንተኾይኑ ባዕለይ ብኢደየ ክቐትለካ ዝደሊ ኢሉ ናብ መርሊን ምለስ እሞ ጊላ ስለ ዝኾነ ነቲ መርዚ ዘለዎ ዋንጫ ሓቂ ተኾይኑ ስተዮ ስከብሎ ንመርሊን። በዓል ጋየስ ነዚ ምስ ሰምዑ ተሰናቢዶም መርሊን ተጋጊኡ በቃ እዚ ነገር ይትረፍ ዋላ እኳ ተበሉ። መርሊን ግን ሓቅነቱ ከረጋግጽ ነቲ መርዚ ኣለዎ ዝተባህለ ግጥም ኣቢሉ ይሰትዮ። እታ ጠንቋሊት ድማ ሓሳባ ስለ ዝሰመረላ ብሓደ ጸግዑ ኮይና ትሕጐስ ኮልና ንርኢ። መርሊን ሞት ኣብ ቅድሚኡ ከሎ ብድፍረት ዋላ እኳ ነቲ መርዚ እንተሰተዮ ከምቲ ዝሓሰብዎ ግን ወላ ሓደ ይተፈጥረን። ንእሽተይ ደቓይቕ ጸኒሑ ግን ጎረርኡ ይሕዞሞ ናብ መሬት ሃንደበት ይወድቕ። በዓል ጋየስ ኣዝዮም ተሰናቢዶም ሕክምና ክገብርሉ ይጓየዩ። ንጉስ ኡተር ድማ ኣዝዩ ሓሪቑ ንንጉስ ቤያርድን ንወተሃደራቱን ይኣስሮም። እታ ጠንቋሊት እውን ዝሓሰበቶ ምስ ሰመረላ ተሓጒሳ ካብቲ ቦታ ትኸይድ። ጋየስ ድማ ተቐላጢፉ ሕክምንኡ ጀሚሩ ካብቲ ጥርሙዝ እንዳረኣየ ድማ እንታይ ዓይነት መርዚ ምዃኑ እንዳጻረዮ ከሎ ካብ ሞርቴዝ ዝተባህለ ዕምባባ ከም ዝተሰርሐት መርዝን ነዚ መርዚ ንምሕዋይ ድማ ልክዕ ካፍታ ፊዮሪ ካብኣ ከም ዝስራሕ ትፈውሲ ይርዳእ። እዛ ዕምባባ ግን ብቐሊሉ ይትርከብን እያ ኣብ ቦላክ ዝተባህለ ኣዝዩ ጽዑቕ ጫካ ከም ተራ ተኽሊ ኣብ ልዕሊ መሬት ዘይኮነ ድማ ኣብ በዓትታት ከም ትርከብታ ፊዮሪ ደጊሙ ይርዳእ። ዝገደደ ግን ናፍቲ በዓቲ ኣቲኻ ብቐሊሉ ነታ ፊዮሪ በጢስካያ ዘይኮንካ ትወፅእ። ነቲ ቦታ ዝሕልው ኮክትሬስ ዝተባህሉ ኣራዊት ከም ዘለዉ እዞም ኣራዊት መርዛማት ብምዃኖም ውሕዳት ሰባት ጥራይ ናብዚ በዓቲ ኣትዮም ብሂወት ከም ዝተረፉ ካብ መጽሓፍ ጋየስ እንዳንበበ ይርዳእ። መርሊን ኣብ ውሽጢ 5-4 መዓልቲ ፈውሲ እንተዘይረኺቡ ክመውት እዩ። ኣርተር ነዚ ምስ ሰምዐ ብድፍረት መርሊን ካብ ዝመውት ኣነ ባዕለይ ከይደ ኸምፀሉ ይብል። ናይ ብሓቂ እሙን እንተኾነ ግን ናብ በብኡ ኸይዱ ዝሕግዝዎ ውሕዳት ወተሃደራት ንኽቦ ምስ ሓተቶ ነዚ ተራ ቆልዓ ክብል ወተሃደራተይ ንስኻን ኣብ ሓደጋ የእትወኩምኒ ንስኻ ኮ ናይ መጻኢ ናይ ካሚሎት ንጉስ ኢኻ
ህይወትካ ብዘይጠቅም ነገራት ኣብ ሓደጋ ይተእቱ ከምኡ ተጌርካውን ኣነ ይፈቅድኒ ኢሉ ኣቡኡ ኣርተር በዚ ጉዳይ እዚ ተንከሲሉ ንደገ ንኸይወፅእ ይእዝዞ። ኣርተር ግና ኣብዘን ውሑዳት መዓልታት መርሊን ብዙሕ ግዜ እዩ ብህይወት ንኽነብር ሓጊዙኒ፣ ኣነ ድማ ብተራይ ሕጂ ግድን ክሕግዞ ይብሎ። ንጉስ እተር ግን ደጊሙ ይነግረካ ኣለኹ ተደሊኻ ክመውት ከሎ ይትርአዩ እንተዘይኮይኑ ካብዚ ንዑ ክትብል ከይትወፅእ ኢለ ኣዚዘካ ኣለኹ ኢሉ ብተሪር ይነግሮ። ኣርተር ኣማራፂ ስለ ዘይነበሮ ናይ ኣቦኡ ትእዛዝ ተቐቢሉ ሓዚኑ ከሎ ንሪኦ እሞ ኣብ መንጎ ሞርጋና መፅያ ንኽኸይድ ከተተባብዖ ትፍትን። ኣቐዲሙ ግን ኣቦኡ ንስኻ እንተሜትካ መኒ ናይ ካሚሎት ንጉስ ክኸውን ኢልዎ ስለ ዝነበረ ንሞርጋና ከምኡ እብላ። ንሳ ድማ ተቐብላ ኣቢላ ኣነ ትቁኑዕ ነገር ንኽትገብር እየ ዘተባብዐካ፣ ድሓር ከዓ ህዝቢ ካሚሎት ናይ መፅኣ ንጉሶም ሰብ ከድሕን መስዋዕቲ ዝኸፍል ንጉስ እምበር ብናይ ኣቦኡ ሕጊ ዝምራሕ ንጉስ ኣይደልዩን እዮም ትብሎ። ሞርጋና ሞራል ምስ ሃበቶ ኣርተር ወላ ሓደ ወተሃደር ከይወሰኸ በይኑ ፈረሱ ሒዙ ይብገስ። እታ ናብዚ ኩሉ ሽግራ እትያቶም ዘላ ጠንቋሊት ድማ ኣማይቲ ነገራት እንዳተዓዘበት ሓሳባ ስለ ዝሰመረላ ክትሕጎስ ኮላ ንርኢ። ጋየስ ድማ ናይ መርሊን ነገራት ኩሉ እንዳሻቐሎ ኣብ ኢዱ ድማ ምልክት ክርኢ ይጅምር። ነቲ ዝረኣዮ ምልክት ኣብ መጽሓፍ ከይዱ ምስ ፈተሾ እዚ ምልክት እዚ ድሕሪ ምርኣዩ እቲ ሰብ ድሕሪ 2 መዓልቲ ክመውት ዝኽእል እዩ ዝብል ጽሑፍ ጸኒሕዎ ኣዝዩ እንዳሰንበደ ካብ ተቐዲምና ክሳብ 5-4 መዓልቲ ክጸንሕ ይኽእል እዩ ዝተመረዘ ዝሰማዕናዮ። ሕጂ መዓልታት ዝወሓደሉ ምኽንያት ድማ ኣብቲ መጽሓፍ ከም ዝረኣዮ ጋየስ እቲ ዕምባባ ንመርዚ ጥራይ ዘይኮነ ማጅግ እንተተሓዊስዎ ከምዚ ኢሉ ኣብ ውሽጢ 2 መዓልቲ ሰብ ክቐትል ከም ዝኽእል የንብብ። እንተኾነ ግን ሓደ ነገር ሕቶ ይፈጥረሉ። ንጉስ ቤያርድ ማጅግ ክጥቀም ስለ ዘይክእል ካልእ እታ ንመርሊን ንዓ ክነግረካ ኢላ ሒዛቶ ዝወፀት ንሳ ክትከውን ትኽእል ኢሉ ስለ ዝጠርጠረ ጋየስ ንጊዮም ቀልጢፍክ ነታ ጓል ደሊኺ ረኸብያ ኢሉ ይልእኻ። ንሳውን ከምቲ ዝተባሃለቶ ነታ ጓል ንኽትረኽባ ናብቶም ዝተኣስሩ ኸይዳ ዋላ እኳ ተደለየታ ክትረኽባ ይከኣለትን። ኣብ ተመሳሳሊ ሰዓት ንጉስ ኡተር ኣርተር ወዱ ንመርሊን ከድሕን ከም ዝኸደ ሰሚዑ ክሓርቕ ከሎ ርኢና ጊዮኑን ተመሊሳ ክረኽባ ይከኣልኩን ነታ ጓል ኢላ ንጋየስ ትነግሮ። ከምቲ ዝጠርጠሮ ስለ ዘጋጠመ ንጊዮን ከምዚ ኢሉ ይነግራ፣ ኣዝያ ሓደገኛ ጠንቋሊት እያ፣ ቀደም ኢና ንፈልጣ፣ ስማ ኸማን ካራኢ ዝበሃል ኢሉ ይነግራ እሞ ጊዮን ድማ ንኡተር ንጉስ ንንገረዶ እሞ ኢላ ትሓቶ። ጋየስ ግን ካልእ ነገራት ተሓሳሲቦ እዚ ኩሉ ትገብር ዘላ ንሳተ ኮይና እታ ዕምባባ እውን ኣበይ ከም ትርከብ ትፈልጥ እያ፣ ስለዚ ኣርተር እውን ኣብ ሽግር እዩ ዘሎ ማለት እዩ ይብላ። ካብቲ ዝፈርሖ ኸማን ኣይወፅን። ኣርተር ኣብቲ ጫካ እንዳኸደ ከሎ ኣብ መገዲ ከምዚ ተሃስያ ዝወደቐት ጓል መሲላ ትጸንሖ። ንሱ ድማ ሓዚናቶ ክሕግዛ ናብ ኣገጹ ይኸይድ እሞ እንታይ ከም ዝኾነት ምስ ሓተታ ሓላፊኣ ቀጥቂጡ ብዝጉሒፍዋ ከም ዝኸደ ትነግሮ። ነዊሕ ከይጸንሑ ግን ሽግራት ይጅምር። ካብቶም ኣብቲ ጫካ ዝርከቡ ሓደገኛታት ኣራዊት ናብኦም ገጹ ክመጽእ ይጅምር። ኣርተር ናይ ክልቲኦም ህይወት ንኸድሕን ክዋግኦ ስለ ዝነበሮ ሰይፉ ውፅኡ ይዳሎ። ንሳ ግን ብድሕሪኡ ኮይና ፍሽኽ ኢላ ክትሕጎስ ኮላ ንርኢ። ብዘሐጉስ ኣጋጣሚ ግን ዋላ እኳ እታ ኣራዊት ሓደገኛ እንተነበረ ገና ከይቀረበ ከሎ ኣርተር ነታ ሰይፊ ናብኡ ገጹ ይሽምጉጋ። ከብዱ ኣትያቶ ድማ እታ ኣራዊት ኣብኡ ይመውት። ደጊሙ እውን ናብኣ ተመሊሱ ነዚ ዓወት ድሕሪ ምግንጻፉ ደጊሙ እንታይ ክኾንኪ ኢሉ ሓታ ንሳውን ደጊማ ሓላፊኣ ኣብዚ ከም ዝደርበያን ካብዚ ቦታ በጃኻ ሒዝካ ንኸይድ ኢላ ትልምኖ። ኣርተር ግን ካብዚ ጫካ ሒዘዮ ዝኸይድ ንብረት ኣለኒ ድሕሪኡ ምናልባት ክወስደክ ክኽእል ይብላ እሞ ንሳ ድማ ኣብዚ ከባቢ ደኣ ሞሪቴዮስ ዝተባህለ ዕምባባ ዲኻ ደሊኻ መጺኻ ኢላ ትሓቶ። ኣርተር ድማ እንዳተገረመ ብኸመይ ፈሊጥኪ ይብላ። ንሳ ድማ ድሓን ኣበይ ከም ዝርከብ ይፈልጥ የኸርእካ ተደሊኻ ትብሎ። ንሱ እውን ወዮ ዝመርሖ ረኺቡ ናፍቲ በዓቲ ሒዛቶ መሪሓቶ ተኣቱ። ናብ ውሽጢ በዓቲ ምስ ኣተው ኣብቲ ፊትካ እዩ ዘሎ እቲ ዕምባባ ኣነ ብዝኽጸንሐከ ንስኻ ሒዝካዮ ምጻእ ትብሎ። ኣርተር ኣሚንዋ በታ ንእሽተይ ድልድል እንዳተሳገረ ከሎ ናይ ኣስማት ቃላት ክትዛረብ ጀሚራ ነታ ክሳገረላ ዝጸንሐ ንእሽተይ ድልድል ትሰባብራ። ኣርተር ጸዲፉ ኣብቲ ጫፍ ሒዙ ጠልጠል ይብል። ንሳ ድማ ጽሑፍቶኻ ኣነ ንኽቐትለካ ኣይኮነን ኣብ ትሕተኻ ዘለዋ መርዚ ዘለወን ሳሬት ባዕለን ይቕተላኻ ኢላ ንኽመውት ኣብኡ ገዲፋቶ ትኸይድ። ቅድሚ ምኻዳ ግን ኣርተር መንዲኺ ኢሉ ሓታ እሞ ንሳ ድማ ንመወዳእታ ግዜ ትሪኦ ገጽ ኣነ ኢላቶ ገዲፋቶ ትኸይድ።
ኣርተር ኣብ ሽግር ከኣቱ ምስ ጀመረ መርሊን እውን ኣብ ዓራቱ ኮይኑ ክጭነቕ ይጅምር። ዋላ እኳ ካብቲ ዓራቱ ዘተስእ ሓይሊ እንተዘይነበሮ ኣስማቱ ብምጥቃም ግን ንኣርተር እንታይ የጋጥሞ ምንባሩ ይፈልጥ እዩ ነይሩ። መርሊን ሃለዋቱ ጥፊኡ ከሎ ናይ ማጂክ ቃላት ናይ ኣስማት ቃላት ክዛረብ ጊዮን ምስ ሰማዓቶ ግን እንታይ እዩ ዝብል ዘሎ ኢላ ክትደናገር ትጅምር። ጋየስ ድማ ይብህርር እዩ ዘሎ ንዓ ኸይድካ ካብቲ ንብረት ኣምፅለይ ኢሉ ይእዝዛ እሞ መርሊን ግን ንኣርተር ምርኣይ ቀፂሉ ኣብ መፃወዳ ኢኻ ተኣቱ ዘለኻ ኢሉ እንዳተዛረበ ማጂክ ምዝራብ እውን ቀፂሉ ኢድዎ ጋየስ እውን ነቲ ኸበርታ ምስ ቆልዖ ኣብ ኢድ ናይ መርሊን ሰማያዊ መብራህቲ ክበርህ ከሎ ይርኢ። እዚ ማለት ድማ ኣርተር ኣብቲ በዓቲ ድሕሪ ምእታው ግብ ዝበለ ጸልማት ስለ ዝኾነ ዓይኑ ኸማን ክርኢ ከኣለን። በቲ መርሊን ኣብ ዓራቱ ኮይኑ ኣብ ኢዱ ዝፈጥሮ ዘሎ መብራህቲ ግን ንኣርተር ኣብ ውሽጢ እቲ በዓቲ መብራህቲ በሪሁ ንላዕሊ ክመርሖ ይጅምር ናፍቲ መውፅኢ። ኣርተር እውን ብብርሃን ዋላ እኳ ተተመርሐ ንመርሊን እታ ፊዮሪ ከይተማልአሉ ክምለስ ስለ ዘይደለየ ግን ኣብ መንጎ ህይወትን ሞትን ተቐርቂሩ ከሎ ተማዊቱ ነታ ዕምባባ በጢሱ ብኢዱ ይሕዛ። መርሊን እውን ንሱ ግደፎ እሞ ህይወትካ ጥራይ ኣድሕን እንዳበለ ኣብ ዓራቱ ኮይኑ ዘረቦ ይቕፅል። እተን መርዛማት ሳሬት ድማ ካብ ታሕቲ ናፍቲ ላዕሊ ኣርተር ዘለዎ ቦታ ክመጻ ከለዋ ንርኢን። ኣብ መወዳእቱ ኣርተር እታ ፊዮሪ ሒዝዋ መብራህቲ እውን እንዳመርሖ ናፍቲ መውፅኢ ናይቲ በዓቲ ክድይብ ይጅምር። መርሊን ድማ ሕጂ እውን እንተኾነ ኣብታ ዘለዋ ዓራት ኮይኑ ነቲ ብርሃን ተኸተሎ ቀልጥፍ እንዳበለ ዘረብኡ ይቕፅል። ኣብ መወዳእቱ ከም ናይ ክልቲኦም ድሌት እተን መርዛማት ሳሬት ንኣርተር ከርክብኦ ንእሽተይ ምስ ተረፈን ናፍቲ መውፅኢ ናይቲ በዓቲ በፂሑ ወላ ሓደ ከቢድ ጉድኣት ከይወረዶ ብሰላም ይወፅእ ኣርተር። ከምዚ እንዳበልና ናይ መወዳእታ ኣከባቢ ናይዛ ክፋል ዝበፅሓና ኢና ንመስል። ኣርተር ተቐላጢፉ ነታ ዕምባባ ሒዙ ናብ ከተማ ካሚሎት ጉዕዙኡ ይጅምር። ክድነቕ ይግብኦ እዩ። እንተኾነ ግን ኣብ ኣፍ ደገ ናይታ ከተማ ምስ በፅሐ ዘይሓሰቦ ነገር የጋጥሞ። ክኸይድ ከሎ ናይ ኣቦኡ ትእዛዝ ጥሒሱ ስለ ዝኸደ ገና ነታ ዕምባባ ናብ መርሊን ከየብፅሓ ከሎ እቶም ወተሃደራት ኣሲሮም ናብ ኣቦኡ ይወስድዎ። ኣቦኡ ንምንታይ ትእዛዘይ ጥሒስካ ኸይድካ ኢሉ ሓቶ። ኣርተር ድማ መርሊን ብዙሕ ግዜ ህይወተይ ኣድሒንኒ፣ ኣነ ድማ ብጊደይ ዋጋ ክኸፍለሉ ነይርኒ ዋጋ ከዓ ከፊለሉ ብሎ። ኣብ መገዲ እውን ሓንቲ ጥዒት መሲላ ጠንቋሊት ረኺባትኒ ነይራ ክትቀትለኒ እውን ፈቲና ኢሉ ነብኡ ይነግሮ። ኦተር በቲ ነገር እንዳተገረመ ከሎ ኣርተር ዘረቦ ቀፂሉ ከም ዝመስለኒ ኸማን ምስ ንጉስ ቤያርድ ባኢሳትኩም ዘላ ንሳ ከይኮነት ኣይትተርፍን እያ። ንሱ ማጂክ ክሰርሕ ኣይክእልን እዩ። ንሳ ከይትኾን ዝኹሉ ነገር ባዕላ ፈጢራ ኣብ መንጎኹም ጸልኢ ተኺላ ዘላ ብሎ። ኣርተር ሕጂ እውን ዘረቡ ይቕፅል እሞ ንዓይ ከም ድሌትካ እሰረኒ፣ ነዛ ዕምባባ ግን ናብ ጋየስ ኣብፅሐለይ እሞ መርሊን ብሂወት ይትረፍ ብሎ። ኣብዚ ሰዓት እዚ ዝሐዝን ነገር የጋጥም። ንጉስ ኦተር ናተይ ትእዛዝ ጥሒስካ ስለ ዝኸድካ ብዝብል ምኽንያት ነታ ዕምባባ ምስ ተቐበሎ ጨፍሊቑ ይድርብያ። ዘይተሓስበ ሽግር ኣርተር ኣዝዩ ስንብድ። ኣቦኡ ግን ወላ ሓንቲ ዓጠጦን ኣብኡ ኣሲርዎ ይኸይድ። ደስ ዝብል ነገር ግን ነታ ፊዮሪ ኣርሒቑ ይጓሓፋን ጨፍሊቑ ኣብቲ ጥቓ ቤት ማእሰርቲ እዩ ገዲፍዋ። ጋየስ ኣርተር ናብዚ ከተማ ከም ዝተመልሰ ይሰምዕ። እንተኾነ ግን ከም ዝተኣስረ ምስ ፈለጠ ኣዝዩ ይሓዝን። እንተኾነ ግን ምናልባት ዕምባባ ሒዝዋ ይህሉ ኢሉ ስለ ዝጠርጠረ ንጊዮን ብዝኾነ ይኹን ጥበብ ጌርና ካብኡ ተቐቢልና ኸነምፅእ ኣለና እታ ዕምባባ ብላ። ጊዮን እውን ኣብ ከምዚ ዓይነት ጥበብ ኣዳሓንያ ነይራ ከይተገጠመት ከምዛ ምሳሕ ተብፅሐሉ መሲላ ናብ ኣርተር ተኣሲሩሉ ዘሎ ቦታ ትኸይድ። ኣርተር እውን ኣይሓመቐን ቀልጢፉ ስለ ዝተረድኣ ነቲ ዘምፀቶ መግቢ ኣይጥዑሙን እዩ ብምባል ነታ ፊዮሪ ኣብ ማእኸል ትባንእት እዩ መሊስ ክውሰድዮ ኢሉ ይእዝዛ። ንሳ እውን ከምታ ዝተባህለታ ነታ መግብል ዒላታ ካብቲ ቤት ማእሰርቲ ትወፅእ። እንተኾነ ግን ብዙሕ ከይረሓቐት ኮላ እታ ሓቀኛ ምሳሕ ተብፅሐሉ ጓል ትመፅእ። እቶም ወተሃደራት ነዚ ምስ ረኣዩ ንጊዮን የጓይዋ፣ ግን ክሕዝዋ ይከኣሉን ካብኦም ኣምሊጣ ናብ ጋየስ ትኸይድ። ጋየስ ተቐላጢፉ ናይ መርሊን ህይወት ንምድሓን ነታ ዕምባባ ወቒጡ ከም መድሃኒት ገይሩ የዳልዋ። ኣብ መንጎ ግን እታ ዕምባባ ጥራይ ዘይኮነት እታ መርዚ ማጂክ ኣስማት እውን ከም ዝተሓወሰ ዘኪሩ ሽዑ ንጊዮን ይነግራ እሞ ጊዮን ኣብዚ ከተማ ከዓ ማጂክ ዝተኸልከለ እዩ፣ እንታይ ደኣ ክንገብር ኢና ወደይ ኢላ እንዳሓተተቶ ኾላ ንዕድሓን ንእሽተይ ማይ የድልየኒ እዩ ኺድ እሞ ምፅለይ ኢሉ ይርእኻ። ሽዑ ዘይተጸበናዮ ነገር ንርኢ። ጋየስ ባዕሉ ኣስማት ማጂክ ክዛረብ ጀሚሩ ነቲ መድሃኒት ከም ዝሰርሕ ገብሮ። ለካ ጋየስ ክሳብ ሎሚ ዘይንፈልጦ ክንዲ ናይ መርሊን ኣስማት እዩ ዘይብሉ እምበር ንእሽተይ ናይ ተፈጥሮን ናይታ መፅሓፍን ፍልጠት ለካ ነይርዎ እዩ። ጊዮን ምስ ተመልሰት እቲ መድሃኒት ተሰሪሑ ይጸንሓ። ካብኡ መርሊን ክትስኡ ብምባል ነቲ መድሃኒት ቀልጢፎም የስትይዎ። ካልኣይ ዘይተጸበናዮ ኣጋጣሚ ግን ክድሕን ኢልና ኩላትና እንዳተጸበና
መርሊን መሊሱ ትርክታ ልቡ የቋርጽ ጋየስ ነዚ ምስ ረአየ ኣዝዩ ስንብድ ብፍጹም ኣይከውንን እዩ ነገር እዚ ናይ መርሊን ጽሑፍቶ ዓብዩ ክሕልዎ ይግብአኒ ነይሩ ኢሉ ተጣዒሱ ኣዝዩ ሓዝን እሞ ምስ ጊዮን ተሓቃቂፎም ክልቲኦም ክበኽዩ ይጅምሩ። መርሊን ግን ናይ ብሓቂ ይሞተን ነይሩ። እቲ መድሃኒት ዶንጊ ስለ ዝሰርሕ ሃንደበት ይባራበር እሞ ንሳቶም ሞይቱ ኢሎም ተጨኒቖም ተሓቋቂፎም ይበኽዩ። ንሱ ግን ንጋየስ ታኾንካታ ጋየስ ሸምጊልካ ኣሪካ እንዳበልናስ ንእሸይ ቆልዓ ተሓቋቕፉ ይብሎ። ጋየስ ድማ መርሊን ካብ ኣፍ ደገሞ ተመሊሱ ክላገጽ ምስ ረአዮ ኣዝዩ እንዳተገረመን በቲ ሓደ ወገን እውን ዘይምማቱ እንዳሓጐሶ ኸሎ ካብኡ ንላዕሊ ጊዮን ተሓጒሳ ንመርሊን ሕቑፋ ኢላ ከንፈሩ ትስዕሞ። መርሊን ድማ ክሳብ ሕጂ እንታይ ከም ዝተፈጥረ ሃለዋቱ ጥፊኡ ስለ ዝጸንሐ በቲ ኩነታት ኣዝዩ ስንብድ። ሽዑ ጋየስ ተቐላጢፉ ናብ ንጉስ ኡተር ይኸይድ እሞ ኩሉ ዝረኸቦ ሓበሬታን ጭብጥታትን ይነግሮ። እቲ መርዚ ዝተሰርሐ ብንጉስ ቤያርዳ ከም ዘይኮነን በታ ቀደም ንፈልጣ ጠንቋሊት ኒዮሚም እዩ ይብሎ እሞ ኡተር ድማ ነዚ እንዳሰምዐ ምእማን ከቢድዎ መልክዓ እኮ ንፈልጣ ኢና ነርና ከመኢልና ኣብ ግዝኣትና ዝኣክል ኣትያ ነይራ ኸየለለናያ ብሎ። ጋየስ ግን ኣስማት ስለ ዘለዋ መልክዓ ቀይራ መፅያ ትኸውን ብሎ። ኣብዚ ሰዓት እዚ ኡተር ንሳ ትደልዮ ነገር ይፍጠር ከም ዘሎ ብፍላይ ድማ ንንጉስ ቤያርድ ድሕሪ ምእሳሩ ሰራዊት ናይ ንጉስ ቤያርድ ምስ ናይ ካሚሎት ክዋግኡ ተዳልዮም ስለ ዝነበሩ ካብቲ ዝሓሰቦ ኹናት ኢዱ ይስሕብ። ጋየስ ድማ ዘረብኡ ቀፂሉ ቀስ ኢሉ ንኡተር መዓሲና ግን ንኣርተር ብዛዕባ ንሚዌ ኸነዕልሎ ይብሎ። እዛ ኣቐዲምና ክንሪኣ ዝጸንሐና ጠንቋሊት ምስ ኣርተር ወዲ ንጉስ ገለ ዘይፈለጥናዮ ታሪኽ ኣለዋ ማለት እዩ። ሽዑ ኣብ መወዳእታ ናይዛ 4ይ ክፋል ንጉስ ኡተር ፔንድራገን ምስ በዓል ንጉስ ቤያርድ ሰላም ኣውሪዱ ንዓዶ መሰዶም። ኣርተር ድማ ንሞርጋና ናብቲ በረኻ ኸይደ ከለኹ ኣብ ውሽጢ እቲ በዓቲ ኩሉ ነገር ጸልሚትኒ ነይሩ እንተኾነ ግን ሃንደበት መን ምዃኑ ይፈልጥ እየ ብብርሃን ገይሩ መሪሑ እዩ ሕጂ ብህይወት ከም ዝህሉ ገይርኒ ብላ። ንጉስ ኡተር እውን ናብ ኣርተር መጺኡ እታ በረኻ ዝረኸበትካ ከመያ ይብሎ። ኣርተር ድማ ኣዝያ ጨካን ተንኮለኛ ሰብያ ክትቀትለኒ ትኽእል ነይረ እያ ሓቂ ዘረባ እንተኾነ ግን ናተይ ጽሑፍቶ ይኮነን ንዓኻ ምቕታል ብዝብል ምኽንያት እያ ገዲፋትን ንኸይዳ ብሎ። ኡተር ድማ ነዚ ድሕሪ ምስምዑ ናይ ሓደ ጠንቋላይ ልቢ ምፍላጥ ናይቶም ካልኦት ንኽትፈልጦ የቕልለልካ እዩ። ሓቂ ዘረባ ኸዓ ኣነ ካብዚ ኸተማ ኣይትኸይድ ኢለካ እንዴ ግን ባዕልኻ ወሲንካ ብዝገበርካዮ ናተይ ትእዛዝ ስለ ዝጠዓስካ እምበር ብተግባራትካ ኩሉ ኣዚኻ ኢኻ ኹሪዕኻ ንብሎ። ኣርተር ኣቦኡ ስለ ዝኮረዓሉ ጽቡቕ ይስምዖ። ቀጺሉ እውን ናብ መርሊን ይኸይድ እሞ ሕሽካዶ ጽባሕ ናብ ስራሕ ምምላስ ከይትርስዕ ብሎ። መርሊን ድማ ጸገም የለን ክመጽእ ነቲ ዝገበርካለይ ድማ ካብ ልቢ እየ ዘመስግን ኢሉ የመስግኖ። ኣርተር እውን ተቐብል ኣቢሉ ኣነ እውን የመስግነካ ብሎ። ኣርተር ድሕሪ ምኻዱ ጋየስ ናብ መርሊን ክመጽእ ከሎ እታ ጠንቋሊት ንኣርተር ጥራይ ኣይኮነትን ክትቀትል ደልያ ነይራ ዋላ ንዓኻ እዩ ናትካ ዓብዪ ጽሑፍቶ ምዃኑ በዚ ክንምልከት ክንርዳእ ንኽእል ኢና ብሎ ንመርሊን። ኣብ ተመሳሳሊ ሰዓት እታ ጠንቋሊት ሓሳባ ስለ ዘይሰመረላ ኣዝያ ክትበሳጮ ኾላ ንርያ። ነዚ ኩሉ ድሕሪ ምዕዛብና ድማ መርሊን 4ይ ክፋል ኣብዚ ትውድእ። መርሊን ትፈትውዋ ዘለኹም ሰባት ላይክ ምግባር ኣይትረስዑ። ከምኡ ድማ ሓደሽቲ ናብዚ ጀምዓ ትሕወሱ ዘለኹም ሓድሽ ፓርቲ ክስደድ ከሎ ቀልጢፍኩም መታን ክትርእይዎ ሳብስክራይብ ጌርኩም ነታ ደወል ትንክፍ ምባል ኣይትረስዑ። 5ይ ክፋል መርሊን ክንቅጽል ኮለና ኣብ ማእኸል ጫካ መርሊን በይኑ ፍረታትን ጽላል ዝብእን እንዳኣረየ ኸሎ ንሪኦ። ኣብ ከምዚ ርጉእ ኩነታት ከሎ ግን ሃንደበት ኣዝዩ ዘፍርሕ ድምፂ ሰሚዑ ጥዑይ ገይሩ ናብቲ ከባቢኡ ምስ ጠመተ ድማ ኣዝዩ ዘይንቡር ቀድሚ ሕጂ ርእይዎ ዘይፈልጥ ኣዝዩ ዓባ ኣራዊት መንገብገብ ዘለዎ ናብኡ ገጹ ክመጽእ ኸሎ ርእዩ መርሊን ህድማይ ተሓሓዞ። ዋላ እኳ ተሃደመ ግን እታ ኣራዊት የርክቦ እሞ ገጹ ናይታ ኣራዊት ናይ ንስሪ መንገብገብ ዘለዎ ከምኡ ድማ ከንካልኦት እንስሳታት 4 እግሪ ከም ዘለዎ ንርኢ። መርሊን ብፍርሒ ወዲቑ እታ ኣራዊት እውን ኣርኪብዎ ክቐትሎ ምስ ቀረበ ኣውያ ትድርግሖ እሞ ኣብቲ ከባቢ ሓደ ወዲ ጸኒሑ ተቐላጢፉ መጺኡ ነታ ኣራዊት እንዳፈራርሐ ንመርሊን ክሕግዞ ይፍትን። ሽዑ ነታ ኣራዊት ንእሸይ ስለ ዘፈራርሕዎ ኣፍታ ዝረኸብዋ ሓጸር ግዜ ተቐላጢፎም ካብኡ ይሃድሙ እሞ ብሓደ ጉንዲ ተሓቢኦም የሕልፍዎ። ልቡ ጠፊኡዎ ጸንሐ መርሊን ንእሸይ ምስ ተረጋግአ ነቲ ብጎኑ ዘሎ ወዲ የቐኒለይ ህይወተይ ኣድሒንካለየ ከብሎ። እቲ ወዲ ግን መርሊን ዘይረኣዮ ኣብ ከብዲ ኸባቢ ደም ይፈስስ ስለ ዝነበረ ንመርሊን ጸገም የብሉን ኢሉ እንዳመለሰሉ መርሊን ድማ ስሙ ይሓተሞ ላንሲሎት ከም ዝበሃል ይነግሮ። ስሙ ድሕሪ ምዝራቡ ግን ቃንዛ ስለ ዘይከኣለ
ሃንደበት ሓለዋቱ የጥፍእ። መርሊን ድማ በዓሉ ዕለቱ ስለ ዝኾነ ናብ ጋየስ ወሲዱ ሕክምና ከም ዝረክብ ይገብር። ኣብ ተመሳሳሊ ሰዓት ክልቲኦም ኣቦን ወዱን ንጉስ ኡተርን ወዱ ኣርተርን ካብቲ ናይ ካሚሎት ዓብ ኻንሸሎ ወፂኦም ናፍቲ ጫካ ገጾም ንእሸይ ቅርብ ኢሎም ናብ ዙርያ ኣብ ካሚሎት ዝርከባ ገዛውቲ ይርእዩ እሞ ኣርተር ድማ ነብኡ ኣብዚ ሰሙን እዚ ማንነቱ ዘይተፈልጠ ኣዝዩ ገጅፍ ኣራዊት መንገብገብ ዘለዎ 4 መሓውር ዘለዎ ብዙሕ መጥቃዕቲ የውርድ ከም ዘሎን ነበርቲ ናይ ዝኸባቢ ገዛውቲ ብዙሓት ሰባት ከም ዝቐተለ ሰባት ክዛረቡ ከም ዝሰምዐ ኣርተር ነብኡ ኡተር ፔንድራገን ይነግሮ። ንጉስ ድማ እዚ ኣራዊት እሞ ናባና ቅድሚ ምምፅኡ ሙሉእ ምድላዋት ግበሩ ኢኹም ብሎ ንወዱ። ናብ በዓል መርሊን እውን ምስ ተመለስና እቲ ዓንተወይ ዘድሐኖ ላንሲሎት ብጋየስ ሕክምና ድሕሪ ምርካቡ ካብ ሕማሙ ተሲኡ ብፊኒስትራ ንካሚሎት ከተማ እንዳረአየ ዝገርመካ መርሊን ኣነ ካብ ብንእሽተይ ናይ ካሚሎት ወተሃደር ኮይነ ከገልግል ኣዝዩ ደስ ዝብለኒ ነይሩ ብሎ። መርሊን ድማ ሕጂ እውን እኮ ክትኮን ትኽእል ኢኻ ብሎ እሞ ላንሲሎት ግን ኖኖ ናይ ካሚሎት ከተማ ወተሃደር ንምዃን ኣዝየ ሓያል ክኸውን ኣለኒ ይብሎ። መርሊን ሕጂ እውን ተቕብል ኣቢሉ ንዓይ ከተድሕነኒ ምስቲ ኣራዊት ክትቃለስ ኮለኻ ርኢከ ንፉዕ ተዋግኣ ኢኻ ብሎ። ንፉዕ ኢኻ ጥራይ ልኸማን ስቓ ይብልን እየ ንኣርተር ከዘራርበልከ ወተሃደር ከም ትኸውን ክገብር ኢሉ ንኣርተር ይነግረሉ። ናብ ኣርተር ከይዱ ኣዝዩ ኣገዳሲ ወተሃደር ረኺበልካ ኣለኹ ንዓይ ካብ ሞት ትማሊ ድሒኑኒ እዩ ናትካ ወተሃደር ንኽኸውን ብቑዕ ይብሎ እሞ ኣርተር ድማ ብቑዕ ኣይመስለንን ድሓር ከኣ ናይ ክእለቱ ጥራይ ዘይኮነ ናይ ካሚሎት ወተሃደር ንኽኸውን ካብቶም ናይ ንጉስ ወተሃደራት ናይ መኳንንቲ ወለዶ ክህልዎ ኣለዎ ብሎ። መርሊን በዚ ነገር እንዳተገረመ ከሎ ኣርተር እዚ ዝበልኩኻ ኩሉ የማልእ ድሞ ኢሉ ሓቶ። መርሊን መልሲ ስለ ዝሰኣነ ኣብ ኣፉ ዝመፀሉ እወ ልክዕ ከምዚ ዝበልካዮ እዩ ኩሉ ነገር የማልእ ይብሎ። ሽዑ ኣርተር በቃ ናብቲ መሰልጠኒ ቦታ ጽባሕ ሒዝከዮ ምጻእ ብሎ። መርሊን ተቐላጢፉ ንገዛ ይምለስ እሞ ንላንሲሎት ጽባሕ ኣርተር ናብ ሜዳ መጻእ ኢልካ ብሎ። ጋየስ ግን ኣብ ጥቕኦም ጸኒሑ ነዚ ምስ ሰምዐ ከመይ ኢሉ ወተሃደር ክኸውን ቀደም ዝወፀ ሕጊ ናይ ካሚሎት እኮ ኣሎ ናይ መኳንንቲ ዘርኢ ተዘይኮንካ ክትከውን ኣይትኽእልን ኢኻ። ምኽንያቱ ናይ ቀደም ነገስታት ካብ ዓሌቶም ርሑቕ ዝኾነ ሰብ ወተሃደር ገይሮም ንኽቆፅርዎ የተኣማመኑሉ ስለ ዘይነበሩ ካብ ከባቢኦም ካብ ዘርኦም ዝኾነ ዓሌቶም እዮም ወተሃደር ዝቆፅሩ ነይሮም። እዚ ሕጊ ድማ ክሳብ ሕጂ ይቕፅል እዩ ዘሎ ብሎም። ላንሲሎት ነዚ ነገር ድሕሪ ምስምዑ ካብ ብንሽኡ ወተሃደር ናይ ከተማ ካሚሎት ክኸውን ዋላ እኳ ትምኒቱ ተነበረ ብሓንቲ ግዜ ግን ተስፍኡ ይጽልምት። መርሊን ግን ነዚ ምስ ኣስተውዓለ ኣዝዩ እንዳተገረመ ወተሃደር ንምዃን ግን እንታይ ክንዲ ዝህንጢካ ኢሉ ሓቶ። ላንሲሎት ድማ ቀደም ቆልዓ ከለኹ ሸፋቱ ንዓድና ኣትዮም ነይሮም ሽዑ ድማ ኣነ ኣዝየ ንእሸይ ስለ ዝነበርኩ ነቦይን ነደይን ኣብ ቅድመይ ኣብ ቅድሚ ዓይነዮም ቀቲሎሞም ኣነ ግን ኣዝየ ዕድል ስለ ዝገበርኩ ካብቲ ሽግር ኩሎ ኣምሊጠ ካብታ ግዜቲ ኣነ ድሓር ድማ ነብሰይ ባዕለይ ክካለኸለላ ኣለኒ ካብ ዝብል ምሉእ ህይወተይ ኣብ ምልምማድ ቃልሲ ኣሕሊፈዮ ብሎ። ቀፂሉ እውን እንታይ እሞ ዓብስ እዚ ኩሉ ዝፀዓርክዎ ካብ ነብሰይ ሓሊፈ ንኻልኦት ሰባት ክጠቅም ዋላ እኳ ይሓስብ ተነበርኩ ወተሃደር ኮይነ ንኽቁፀር ከማን ዝበቅዕ ማንነት ኣይፀናሕንን ብሎ። መርሊን ነዚ ድሕሪ ምስምዑ ክሳብ ክንዲዚ ትደልዮ ተኮይንካ ብኣይተኣማምን ብናተይ መገዲ ገይረ ወተሃደር ኮይንካ ከም ትቁፀር ክገብር ኢልዎ ናፍቲ ናይታ ከተማ ቤተ መዝገብ ኣትዩ ናይ ነገስታት ኣስማትን ኣርማታትን ዘለዋ መጽሓፍ ደልዩ ረኺቡ እቲ ብኡ ዘሎ ዋርድያ ኸይረኣዮ ናይ ሓደ ካብ ናይ ነገስታት ዘርኢ ዝነበሮ ኣርሙኡን ስሙን ብዓይንቱ ኮፒ ገይሩ ናብ ካልእ ወረቐት ሒዝዎ ሓቢእዋ ይወፅእ። መርሊን ተቐላጢፉ ንገዛ ይምለስ እሞ ንላንሲሎት ታ ወረቐት እንዳርኣየ ከምዚ ትሪኦ ዘለኻ ናይ መበል 50 ነገስታት ዘርኢ ምዃንካ ዝገልጽ ወረቐት ሒዘልካ መጽእ ዘለኹ ወዲ ኖርዝ ታምብርያን ኢኻ ብሎ። በቃ ሕጂ ዝተርፈካ ንበዓል ኣርተር በቕዓት ከም ዘለካ ኣመስኪርካ ወተሃደር ምዃን ጥራይ ዝተርፈካ ብሎ። ላንሲሎት ግን መርሊን ዋላ እኳ ንጥቕሙ ይንቀሳቐስ ተሃለወ ፈጺመ ከምዚ ገይረ ብሓሶት ወተሃደር ክኸውን ኣይደልን ኢሉ ይኣብዮ። መርሊን ድማ ግድን ከእምኖ ስለ ዝነበሮ ካብ ብንእሽተኻ ሕልምኻ ዝነበረ ነገር እኮ ዝህበካ ዘለኹ ድሓርካ ኣይተካ ብዶ ንሕና እኮ ሕጊ ቀየርናን ነታ ሕጊ ሽውያ ኢና ዕፅፍ ኣቢልና የብሎ። ላንሲሎት ብናይ መርሊን ዘረባ መወዳእትኡ ስለ ዝኣመነ هراي بقى خمس بالكايو يخوني لي قبلت ورقت قاتيلهم بحساب كيدهم نلانسيلوت زخون كقالس كله زغبر خدان متان كسرحلو ناب جوين حزوي خيدمو
ንሳ ድማ ነቲ ክዳን መስርሕ ዝኾነ ዓቐን ንምፍላጥ እንዳዓቀነቶ ኾላ ላንሲሎት ደስ ስለ ዝበለቶ ዓይና እንዳጠመተ ስማ ሓቲትዋ ተላልይዋ ኢዳ ስዒሙ ይፋነዋ። ካብኡ ወፂኦም እንዳኸዱ ግን ላንሲሎት ምናልባት ከይተረድኦ መታን ንመርሊን ከየቆጥዖ ኢሉ ምስ ጉዌን ወላ ሓደ ናይ ፍቕራዊ ርክብ የብልኩምን ሓቀ ኢሉ ሓቶ። መርሊን እውን እንዳሰሓቐ ኣጆኻ ወላ ሓንቲ የብልናን ማሓዛይ ጥራያ ኢሉ ይነግሮ። ሽዑ ላንሲሎት ኣብ ልዕሊ ጉዌን ናይ ፍቕሪ ተስፋታት ከም ዘለዎ ይሓስብ። ሽዑ ንጽባሒቱ ከምቲ መርሊን ምስ ኣርተር ዝተሰማምዖ ላንሲሎት ዝፍተነሉ ግዜ ኣኺሉ ምስ ኣርተር ይላለዩ። ቀፂሉ እውን እታ ብማጅግ ዝተሰርሐት ፌክ ናይ ንጉሳዊ ማሕተም ዘለዋ ወረቐት ናይ ንጉስ ኤልድረድ ሓምሻይ ወዱ ምዃኑ ዘርኢ ወረቐት ህቦ። ኣርተር ግን ሃንደበት እንዳተዘራረቡ ኸለዉ ብሓይሊ ብጽፍዒት ይሃርመሞ። ላንሲሎት መሬት ይወድቕ። ኣርተር መሬት ወዲቑ ምስ ረኣዮ ወተሃደር ንኽትከውን ድልዋ ኣይኮንካን ኢልዎ ገዲፍዎ ንኽኸይድ ሕቆ ይህቦሞ። ላንሲሎት ግን ቀልጢፉ ተሲኡ ሕጂ ጀምር ሕጂ ድልው ይብሎ። ኣርተር ድማ ላንሲሎት ዘይተጸበዮ ነገር እምበኣር ድልው ይኻይሉ ድሕሪ ምዝራቡ በልቲ መሕደሪ ናይቶም ኣፍራሰይ ረሲሑሎ ኬድካ ጽርዮ ኢሉ እዝዞ። ኣማራፂ ዘይነበሮ ላንሲሎት ድማ ናብቲ ዝተኣዘዞ ቦታ ኸይድ። ሽዑ ንምሸቱ ላንሲሎት ፋንድያ ተጸያይቑ ብሕርቃን ናብ እንዳ መርሊን ገዛ ምለስ። ጋየስ ድማ ነዚ ምስ ረኣየ እንታይ ሓድሽ ነገር ዝተፈጥረሎ ኢሉ ንመርሊን ይሓቶሞ። መርሊን ድማ ሓስዩ ላንሲሎት ስራሕ ደለ ይብል ነይሩ፣ ኣጋጣሚ ኾይኑ ድማ ናይቶም ኣፍራስ ገዛ ምጽራይ ስራሕ ረኺቡ ብሎ። ጋየስ ግን እቲ ሓቂ ነገር ንገር እንብሎሞ። መርሊን ድማ ትማሊ ናይ መኳንንቲ ዘርኢ ጥራዮም ወተሃደራት ይኾኑ ምስ በልካኒ ከይደ ብማጅግ ገይረ ናቶም ኣርማ ዘለዎ ወረቐት ሒዘሉ መጽእ ይብሎ። ጋየስ ነዚ ምስ ሰምዐ ኣዝዩ እንዳሓረቐ ኣንታ ቆልዓ ስኻብ ሽግር ኢኻ ተኣቱ ዘለኻ ከምዚ ክትገብር ኣይነበረካ ንብሎ። መርሊን ግን ላንሲሎት እኮ ካብ ሞት ይትሪፍኒ ኣነ ኸዓ ሕጂ ብጊደይ ንዕኡ ዝጠቅም ነገር ግድን ክገብር ኣለኒ ብሎ። ሽዑ ንጽባሒቱ ላንሲሎት ንግሆ ተሲኡ ሰይፉ እንዳብልሓ ኸሎ ኣርተር ናብቲ ቦታ ይመጽእ እሞ ዕንጨይቲ ናይ መኾስተር ሰንዲ ይህቦ። ላንሲሎት ድማ ስራሕ ዝበሎ መሲልዎ ናብ ስራሕ ከኣቱ እንዳተዳለወ ኣርተር ግን በዚ ዕንጨይቲ ጌርካ እስከ ምሳይ ተበኣስ ቅተለንስ ከኢሉ ሕጂ እውን ብቕዓት እንተሃልይዎ ይፍትኖ። ላንሲሎት ድማ እቲ ዕንጨይቲ ሒዙ ተዳልዩ ብዘለዋ ዓቕሚ ምስ ኣርተር ክቃለስ ይፍትን። ዋላ እኳ መወዳእታ ኣርተር ስዒሩ እንተኾነ ላንሲሎት እውን ስለ ዘይሓምቐ ግን ኣርተር ቀጽለሉ ካብ ሎሚ ጀሚርካ ኸዓ ብኸምዚ መልክዕ ትረይን ምሳይ ጀሚርካ ኣለኻ ብሎ። ሽዑ ሃንደበት ናይ ከተማ ካሚሎት ናይ ህጹጽ ኣዋጅ ድምፂ ይስማዕ እሞ ኣርተር ተቐላጢፉ ይኸይድ። እቶም ኣብቲ ዙርያ ከተማ ካሚሎት ዝነብሩ ህዝቢ ድማ ብሓደ ዘይተፈልጠ ኣራዊት መጥቃዕቲ ከም ዝወረዶምን ዕቑባ ደልዮም ናብ ከተማ ካሚሎት ከኣትዉ ኸለዉ ንሪኦም። ንጉስ ድማ ምስ ወዱ ኾይኑ እዚ ኣራዊት እዚ ቀስ ብቐስ ናባና እዩ ዝቐርብ ዘሎ ብኹሉ መዳይ ክንዳለሎና ኢሎም። ኣርተር እውን ከም ትእዛዝ ናይ ኣቡኡ ወተሃደራቱ ኹሎም ኣኪቡ ነዚ ዝመጽእ ዘሎ ኣራዊት ንኽዳለዉ ይነግሮም። ላንሲሎት ድማ ኣነ ክሕግዞ ዝኽእል ነገር ከሎ ኢሉ ንኣርተር ይሓቶሞ። ኣርተር ግን ገና ንስኻ ደኣ ወተሃደር ኣይኮንካን ዘለኻ ጽባሕ ተዳሎ ክትሓልፍ ዲኻ ክትተርፍ ብሓንሳብ ክንሪኦ ኢና ኢልዎ ይኸይድ። ንጽባሒቱ ንግሆ ንነዊሕ ዓመታት ዝጽበዮ ዝነበረ ናይ ከተማ ካሚሎት ወተሃደር ንምዃን ፈተንኡ ዝገብረሉ ሰዓት ይኣክል። ሽዑ ዝተወሰነ ደቓይቕ ተዋሂብዎ ኣብዘን ደቓይቕ ምስ ኣርተር ተቓሊሱ ግድን ክስዕሮ ከም ዘለዎ እንተዘይኮይኑ ግን ተተሳዒሩ ንዘለዓለም ናይ ወተሃደር ናይ ምዃን ዕድሉ ከምዚ ጽልምት ተነጊርዎ ምስ ኣርተር ባእሲ ይጅምሩ። ንዝተወሰነ ግዜ ክብድ ዝበለ ክርክር ዘለዎ ቃልሲ ድሕሪ ምክያዶም ሕጂ እውን እንደገና ኣርተር በቲ ሰይፊ ገይሩ ኣብቲ ሓፂን ናይ ርእሱ ይሃርመሞ። ላንሲሎት መሬት ይወድቕ። ድሕሪ ምውዳቑ ኣርተር ኣዝዩ ስለ ዝነዓቆ በቃ ተሳዒርካ ኢኻ እንዳበለ ናይ ርእሱ ማስክ ውሪዱ ናብኡ ገጹ ይቐርብ እሞ እታ ደቂቕ ግን ገና ስለ ዘይኣኸለት ላንሲሎት ነዛ ኣጋጣሚ ተጠቂሙ ተቐላጢፉ ንኣርተር ኣውዲቑ ብሰይፊ ገይሩ ይማርኾ። ሰዓት ኣብ መውድኡ ከምዚ ብምግባሩ ወተሃደራት ናይ ኣርተር ሓሪቖም ንላንሲሎት ክሕዝዎ ኸለዉ ኣርተር እውን ዝተቖጥዐ ክመስል ርኢናዮ። ድሕሪ ውሕዳት ሰዓታት ግን ከምቲ ላንሲሎት ካብ ብንእሽትኡ ዝምነዮ ዝነበረ ነገር ንጉስ ኡተር ናብኡ ገጹ ቅርብ ብል እሞ ከምቲ ኣብ ወረቐት ናይ ላንሲሎት ዝብል ዘሎ ኣቦኻ ኤልድረድ ከመይ ኣሎ ካብ ዘይርዮ ነዊሕ ኮይኑ ኣነ ዝፈልጦ እኮ 4 ደቂ ከም ዝነበርዎ እዩ ኢሉ ንላንሲሎት ይዛረቦ። ላንሲሎት ድማ መልሲ ስለ ዝሰኣነ ኣብ ኣፉ ዝጸንሖ እሞ መበል 5 ኣነ ይብሎ።
ንጉስ ኦተር ግን እቲ ነገር ብዙሕ ደስ ስለ ዘይበሎ ተጠራጢሩ ነታ ወረቐት ናብቲ ዓንተበይ ዝረኣናዮ ሰብኣይ ኣብ ቤተ መዝገብ ዝነበረ ፋይሉ ይልእኾ። እቲ ሰብኣይ እውን ነዊሕ ምፅራይ ድሕሪ ምግባሩ ላንሲሎት ካብ ዝፈርሖ ይወፀን። ንጉስ ኤልድረድ ካልእ ሓምሻይ ቆልዓ ከም ዘይነበሮ ሙሉእ ብምሉእ የረጋግፅ። ዝፍጠር ዘሎ ጉድ ዘይፈለጠ ላንሲሎት ድማ ምስ በዓል ኣርተር ኮፍ ኢሉ ብርሑቕ ናብ ጊዮን እንዳጠመተ ክዘናጋዕ ከሎ ንሪኦ። ኣርተርን መርሊንን ድማ ንጉዌን ምስ ላንሲሎት ከቃጥብዋ እንዳፈተኑ ከለዉ ርኢናዮም። ኩሎም ሓቢሮም ጽቡቕ ምሸት ይሕልፉ። ንጽባሒቱ ንግሆ ግን ናይ ንጉስ ወተሃደራት ናብ እንዳ ጋየስ በብሓደ ተር ኢሎም መፁሞ ንላንሲሎት ኣሲሮም ወስድዎ። ናብ ንጉስ ወሲዶም ድማ ኣብ ቅድሚኦም በርኪኾም እቲ ዘምጽኦ ወረቐት ፌክ ምዃኑን ንጉስ ኤልድረድ እውን ካልእ ሓምሻይ ወዲ ኣለዎ ዝብል ዝኾነ ይኹን ፋይል ስለ ዘይተረኽበ ብሓሶት ኢኻ ወተሃደር ክትከውን ሓሲብካ ሓቀይ ተኩሕዶ ዲኻ ዝነገር ኢሎም ሓትዎ። ላንሲሎት ድማ ካብ መጀመሪኡ እውን ሓሶት ደልዩ ስለ ዘይነበረ እዋ ሓቅኹም ኢኹም ኣታሊለ ይብሎም። ንጉስ ኦተር ከታልሎም ከም ዝሓሰበ ምስ ኣረጋገፀ ንስኻ ወተሃደር ናይ ካሚሎት ክትከውን ጠቕላላይ ትበቅዓን ኢኻ። እዚ ጥራይ ከማን ዘይኮነ ከተታልለኒ ስለ ዝሓሰብካ ክትእሰር እዩ ዝግባእካ ኢሉ ንኸኣስርዎ እዝዞም። ኣርተር ድማ ብውሳነ ናይ ኣቦኡ ብዙሕ ሕጉስ ስለ ዘይነበረ እዚ ሰብ እዚ ንዓና ንኽጎድእ ኣይኮነን ከምዚ ገይሩ ወተሃደር ናትና ንኸገልግለና ኢሉ ኢኾም ሓሲብዎ። ስለዚ ቅፅዓቱ ኣፍኩስ ኣብለሉ ብሎ። ኦተር ግን ናይ ዓድና ሕጊ እዩ ጥሒሱ ንዑ ክብል ድማ ዘቕይሮ ሕጊ የብለይን። ንስኻ እውን ንባዕልኻ ከመይ ጌርካ ኢኻ ዝሓሰወካ ሰብ ደጊንካ ዕድል ክትቦ ትሓስብ ብሎ። ሽዑ መርሊን ናብቲ ላንሲሎት ተኣሲሩሉ ዘሎ ቤት ማእሰርቲ ምሪሑ ናይ ዝኹሉ ሽግር ተሓታቲ ኣነ እየ እንዳበለ ብቅድሚኡ ነብሱ ይወቅስ እሞ ላንሲሎት ድማ ብናተይ ምርጫ ይኹሉ ኮይኑ ነብስኻ ይትውቀስ ብሎ። ዝተፈጥረ ይፈጠር ድማ ብፀጋኢ ከቕበሎ ብኣያይ ትሻቐል ብሎ። መርሊን ድማ ኣዝዩ ሓዚኑ ከሎ ናብ ጋየስ ይምለስ። ንጋየስ ብወገኑ ካልእ ጭንቀት ኮይንዎ ዘሎ እቲ ኣራዊት እንታይ ከም ዝበሃልን ካበይ ከም ዝመፀን ክፈልጥ ፈቲኑ ኣዝዩ ስለ ዝተሸገረ ነዊሕ ግዜ ወሲድሉ ጸኒሑ ኣብ መወዳእትኡ ግን ኣብቲ መፅሓፍ ይረኽቦ እሞ ብዛዕባ እዚ ኣራዊት ሓበሬታ ረኺቡ ንመርሊን ክነግሮ እንዳተዳለወ ከሎ ጋየስ እታ ኣራዊት እውን ናብታ ከተማ ናይ ኣጋጣሚ ዲ ክበሃል ልክዕ ኣብ ተመሳሳሊ ሰዓት ይመጽእ። ኣርተር እውን ነዚ ምስ ረኣየ ተቐላጢፉ ወተሃደራቱ ኣኪቡ ነታ ኣራዊት ንኽቃለስዎ ክቢ ሰሪሖም እዳለዉ። እታ ኣራዊት ኣዝዩ ዓቢ ብምንባሩ ንኹላቶም ወተሃደራት ይብትኖም። ኣርተር እውን ተኾነ ብወገኑ ኩናት ሒዙ ናብኡ ቀስ ብቐስ እንዳቐረበ ዕድል ረኺቡ ናብ ክሳዱ ክሸኽለሉ ይፍትን እሞ እንተኾነ ግን በንጻሩ እታ ዝሓዛ ኩናት ትሰባብር። በዚ ነገር ተሰናቢዱ ኣብ መሬት ወዲቑ ከሎ እታ ኣራዊት እውን ናብኡ እንዳቐረበ ከሎ ኣጋጣሚ ሓደ ወተሃደር መፂኡ ንኣርተር ሓዊ የቕብሎ። እታ ኣራዊት እውን ሓዊ ይፈርሕ ስለ ዝነበረ ኣርተር ብኡ ገይሩ የፈራርሖ እሞ ንጊዜኡ ዋላ እኳ ተኾነ ገዲፍዎ ምኸይድ። ኣርተር ድማ ተቐላጢፉ ናብ ኣቦኡ ኸይዱ ሎማዓንቲ ዘጋጠመ ኩሉ ጉዳይ ይነግሮ። ኦተር ድማ ኩላቶም ወተሃደራት ከኣኻኺብካ ናይዚ ኣራዊት ጉዳይ ሎማዓንቲ ወዳእዮ ብሎ። ጋየስ ግን ኣብ መንጎ ዘረብኦም ይኣትሞ ብዛዕባ እዚ ኣራዊት ከጽንዕ የቐኒ ሪፍ ዝተባህለ ብማጂግ ዝተሰርሐ ኣራዊት እዩ፣ ብቐሊሉ ድማ ይጠፍእን እዩ፣ ክጠፍእ ተኾይኑ ማጂግ የድልዮ እዩ ብሎም። ኦተር ድማ ኣዝዩ እንዳሰንበደ ማጂግ ዲኻ ዝበልካ ብማጂግ ኣይነጥፍኦን ኢና፣ ባዕልና ብሓይልና ከነጥፍኦ ኢና፣ ግድን ከምኡ ትገብር ይብሎ ንኣርተር። ኣርተር ግን ኣቐዲሙ ክወግኦ ፈቲኑ ኩናቱ ሰይሩሉ ስለ ዝነበረ ሓቆም እዮም ብቐሊሉ ዝመውት ዓይነት ኣራዊት ኣይኮነን ብሎ። ንጉስ ኦተር ግን ምስ መዓቢዎም ከም ዝበልክኹም ጥራይ ግበሩ ብሎም። ሽዑ መርሊንን ጋየስን ንንጉስ ክሰምዖ ስለ ዘለዎም እምበር በቲ ዝበሎ ጉዳይ ስለ ዘይተሰማምዑ ንገዝኦም ይምለሱ እሞ ነዚ ኣራዊት ንምጥፋእ ግድን ማጂግ ክጥቀሙ ከም ዘለዎም መርሊን ይዛረብ። ጋየስ እውን በቲ ሓሳብ ተሰማሚዑ ግዴታ ሕጂ ማጂግካ ክጥቀም ኣለካ፣ ንስኻ ስቕተይልካ ኣርተር ክመውት ክእል እዩ፣ ብዝተኻእለካ መጠን ተዳሎ ብሎ እሞ መርሊን ግን ነዚ ኣራዊት ክቐትል ዝኽእል ሓይሊ ኣለኒ ኢሉ ስለ ዘይኣምን እቲ ጉዳይ ንእሽተይ ከቢድዎ ክሻቐል ከሎ ንሪኦ። ኣብታ ሓደ እውን ኣርተር ናብ ታሕቲ ናብቲ ቤት ማእሰርቲ ይወርድ እሞ ናብ ላንሲሎት ወሪዱ ከመይ ኢልካ ትሕስወና ኣነ ኣሚነካስ ትሕሱ ኢሉ ካባኻ ከምዚ ተጸበኹ ንብሎ። ላንሲሎት ድማ ርእሱ ደፊኡ ቅሬታ እንዳሓተተ ዋላ እኳ ኣብ ከምዚ ኩነታት ከለዉ ከም በዓል ላንሲሎት ዝኣመሰሉ ንፉዓት ወተሃደራት ንኣርተር የድልይዎ ተነበሩ፣ ኣቦኡ ግን ይተኣሰር ስለ ዝበለ ካልእ ውሳነ ብልዕሊኡ ቅድሚ ምውሳኹ
ኣቦይ ከይፈለጠ ካብዚ ቤት ማእሰርቲ ከም ተምልጥ ክገብረካ መጽ ይብሎ። ዋላ እኳ ላንሲሎት ኣነ ናጽነት ኣይኮንኩን ዝደሊ ነዛ ዓዲ እዚኣ ክከላኸለላን ክቃለሰላን እየ ዝደሊ ዋላ እኳ ተበለ ኣማራፂ ስለ ዘይነበረ ግን ኣርተር ኪድ ስለ ዝበሎ ንዕኡ ሰሚዑ ካብቲ ዓዲ ንኽወፅእ ይዳሎ። መርሊን እውን ምስ ጋየስ ኮይኑ ነቲ ኣራዊት ክቆትልሉ ዝኽእሉ ጥበብ እንዳተለማመደ እንተኾነ ግን ቅድሚ ሕጂ ፈቲንዎ ዘይፈልጥ ዓይነት ቃላት ናይ ማጂክ ስለ ዝኾነ ከኣብዮ ከሎ ንርኢ። ላንሲሎት ድማ ካብቲ ዓዲ ቅድሚ ምውፅኡ ንጉዌን ክፋነዋ ስለ ዝነበሮ ከይዱ ሰላም ኢልዋ ንእግረ መገዱ ድማ ሙሉእ ዕጥቂ ክቃለሰሉ ዝኽእል ንኽትቦ ይሓታ። ንሳ ድማ ትኸይድ ተሃድሊኻ ደኣ ንምንታይ ደሊኻዮ ዕጥቂ ዋላ እኳ ተበለቶ ኣርተር ምስ በስማት ዝተሰርሐ ኣራዊት ተባኢሱ ካብ ዝመውት ኣነ ክሕግዘሎ ንግዲ ንብላ። ጉዌን ድማ ዓይኑ እንዳረኣየት ናይ ብሓቂ ጅግና ኢኻ ኢላ መስኣ ንኽጸንሕን ንኸይከይድ ዋላ እኳ ተለመነቶ። ላንሲሎት ግን ግዴታ ኮይኑዎ ይኸይድ ምህላው ነጊርዋ ይሰናበታ። ንሳ እውን ብፍጥነት ናብ በዓል መርሊን ተምርሕ እሞ ላንሲሎት ነበዓል ኣርተር ንኽሕግዞም ናብኦም ከይዱ እዩ ትብሎም። በዓል ኣርተር እውን ኩላቶም ወተሃደራቱ ሒዙ ነቲ ኣራዊት ንኽቃለሶ ብምሸት ክጓዓዙ ከለዉ ንሪኦም። በዓል ኣርተር ነቲ ኣራዊት ረኺቦሞ ምስኡ ቃልሲ ይጅምሩ። መርሊን እውን እንተኾነ ንላንሲሎት ኣርኪብዎ ናይ ግድን ክትሕግዞም ኢኻ ኣነ እውን ምሳኻ ኸይደ ክሕግዝ ኢልዎ ብሓንሳብ ይኸዱ። ክልቲኦም ከም ተሓሳቦም ንኣርተር ይስዕብዎ እሞ ናብቲ ምስቲ ኣራዊት ቃልሲ ዘካይደሉ ዝነበረ ቦታ ምስ በጽሑ ግን ኩሎም ሰራዊት ናይ ኣርተር ተበታቲኖም ኣርተር እውን እንተኾነ ሃለዋቱ ጥፊኡ ወዲቑ ይጸንሖም። ኣብዚ ሰዓት እዚ እቲ ኣራዊት ድምፂ ስለ ሰምዐ ናብ በዓል መርሊን ገጹ ንኽቐትሎም መመጽእ። ሓደ ተስፋ ዝተረፈ ላንሲሎት ነይሩ ሙሉእ ብምሉእ ተዳልዩ ፊት ንፊት ናብቲ ኣራዊት ክጎይ ይጅምር። መርሊን ድማ ብወገኑ ከምቲ ኩሉ ግዜ ብድሕሪኦም ኮይኑ ዘሳልጠሎም ላንሲሎት ናፍቲ ኣራዊት ይጎይ። መርሊን እውን ላንሲሎት መታን ሓይሊ ክረክብ ብድሕሪት ኮይኑ ናፍታ ላንሲሎት ዝሓዛ ኩናት ሓይሊ ናይ ኣስማ ትሰድድ። ሽዑ ላንሲሎት ፊት ንፊት ምስቲ ኣራዊት ተራኺቡ ይቆትሎ። መርሊን ብድሕሪት ኮይኑ እዛ ናይ ሎሚ ማጅግ ኣዝያ ሸጊራቶ ስለ ዝነበረት ካብ ትማሊ ብምስርሓ ኣዝዩ ክሕጎስ ከሎ ንሪኦ። ላንሲሎት እውን ካብ ሞት ብምትራፉ ኣዝዩ ይሕጎስ። ኣጋጣሚ ኮይኑ ኣርተር ካብቲ ሃለዋቱ ጥፊእዎ ዝነበረ ይትስእ እሞ ነቲ ኣራዊት ላንሲሎት ከም ዝቐተሎ ርእዩ ኣዝዩ ይሕጎስ። ሽዑ ተቐላጢፉ ኣርተር ናብ ኣቡኡ ይኸይድ እሞ ኣቡኡ ድማ ብወዲ ኸሪዑ ከመይ ጌርካ ቀቲልካዮ ኢሉ ምስ ሓተቶ ላንሲሎት ከም ዝቐተሎ ይነግሮ። ንጉስ ኣዝዩ ሓርቕ ኣሲርዎ ንሱ ኣርተር ፈቲሑ ምስኡ ከም ዝወሰዶ ምስ ሰምዐ ነቲ ዝገበረሉ ኩሉ ብሓንቲ ግዜ ረሲዑ ንኣርተር ክቋየቆ ይጅምር። ኣርተር ድማ ነብኡ ክረጋግኦ እንዳፈተነ ላንሲሎት ህይወትናን ግዝኣትናን ኣድሒንልና እዩ ወተሃደር ኮይኑ ንኽሽየም ኣፍቅደሉ ይብሎ። ንጉስ ኦተር ግን ብፍጹም ወተሃደር ኣይከውንን እዩ ኣነ ከምቲ ኩሉ ግዜ ዝብለካ ንሓደ ሰብ ክብል ናይ ካሚሎት ሕጊ ይልውጥን እየ ገንዳሓን እዚ ሎሚ ዘመዝገቦ ዓወት ደስ ስለ ዝበለኒ ኣይኣስሮን እየ ነፃ ሰዲደዮ ኣለኹ ይብሎም። ኣርተር ብናይ ኣቡኡ ውሳኔ ሕጉስ ዋላ እኳ ተዘይነበረ ኩላቶም ወላ ሓደ ነገር ክገብርዎ ዝኽእሉ ነገር ስለ ዘየለ ከም ትእዛዝ ናይ ንጉስ ይኸዱ። መርሊን ንጋየስ ከይዱ የበስሮ እሞ ምስ ላንሲሎት ተራኺቦም እውን መርሊን ሎማዓንቲ ዝገበርካዮ ስራሕ ኣዝየ ኾሪዕልካ ብሎ። ላንሲሎት ግን መርሊን ዝገበሮ ነገር ይፈልጥ ስለ ዝነበረ ኣነ ይኮንኩን ቀቲለዮ መርሊን ባዕልኻ ኢኻ ቀቲልካዮ ብድሕረይ ኮንካ ናይ ኣስማት ቃላት ክትዛረብ ከለኻ ሰሚዐካ ይብሎ። ግን ብዙሕ ኣይትሻቕል ምስጢር ኣየውፅእን ኢልዎ። ብተወሳኺ እውን ንዘይገበርክዎ ስራሕ ሽልማት ኣይወስድን እየ ብምባል ላንሲሎት ናብ በዓል ኦተር ኣትዩ ቅሬታ ሓቲቱ ብሰንከይ ኣብ መንጎኹም ፍሕፍሕ ስለ ዝፈጠርኩ ደጊመ ይቕሬታ ካብ ሎሚ ንድሓር ድማ ካብዚ ግዝኣት ኣርሒቐ ክኸይደ ምናልባት ጽሑፍቶና ተኾይኑ ግን ካልኣይ ግዜ ክንራኸብ ተስፋ ይገብር ኢሉ ተሰናቢትዎም ካብቲ ዳራሽ ይወፅእ እሞ ንጉስ ኦተርን ኣርተርን ዓይኑ እንዳጠመቱ የፋንውዎ። ሽዑ ንጽባሒቱ ወጋሕታ ብኸምዚ መልክዕ ላንሲሎት ካብ ከተማ ካሚሎት ወፂኡ ይኸይድ። ጉዌን መርሊን ጋየስ ድማ ብዒንቶም ብርሑቕ እንዳፋነውዎ ከለዉ ርኢና። መርሊን ድማ ኣብ ቀጻሊ ክንራኸብ ተስፋ ይገብር እንዳበሎ ከሎ መርሊን ሓምሻይ ክፋል ኣብዚ ትውድእ። ኣብዛ ሻድሻይ ክፋል እውን ክንቅጽል ከለና ሓደ ዘይንፈልጦ ግለሰብ ካብቶም ኣብ ንእሽተይ ሳንዱቕ ዝሓዞም ሓሳኹ ሓደ ውፅኡ ናይ ማጅግ ቃላት እንዳተዛረበ ነቲ ዘይንቀሳቐስ ዝጸንሐ ሓሰኻ ከም ዝንቀሳቐስ ይገብሮ እሞ ኣብ ውሽጢ ዕንበባ የእትዎ።
እዛ ሓሰኻ ዘለዎ ዕምባባ ድማ ብመገዲ ጉዌን ናብ ጓል ንጉስ ሞርጋና ህያብ መጺ ኩሎ ኢላ ሒዛትላ ትመጽእ ነታ ዕምባባ። እዛ ዝረኣናያ ዕምባባ ጉዌን ናብ ጓል ንጉስ ሞርጋና ህያብ መን ምዃኑ ዘይተፈልጠ ሰዲድል ኩሎ ኢላ እታ ዕምባባ ንሞርጋና ትህባ። ንሳ ድማ እንዳተሓጐሰት መንዳኣ ሰዲድለ ኢላ ምሸት እውን ስለ ዝነበረ ኣቐሚጣታ ናብ ዓራታ ሓሊፋ ትድቅስ። ለይቲ ምስ ደቀሰት ግን እቲ ውሽጢ እታ ዕምባባ ዝነበረ ሓሰኻ ብእዝና ኸኣቲ ኸሎ ንርእዮ። ሽዑ ካፍታ ንጽባሒቱ ጀሚራ ሞርጋና ዋላ ጋየስ መጺእ ሕክምና ተገበረላ ንኣስታት 2 መዓልቲ ዝኣክል ወላ ሓንቲ ከይተንቀሳቐሰት ኣብ ዓራታ ሃለዋታ ጥፊኣ ትድቅስ። ንጉስ ኡተር ነዚ እንዳረኣየ ኣዝዩ ክጭነቕ ከሎ ጋየስ እውን መድሃኒቱ ይሰርሕ ብዘይምህላው ተቖጢዑ ከሎ መርሊን መጺኡ ኣነ ክሕግዘካ ዝኽእል ነገር እንተሃልዩ ንገረኒ፣ ምናልባት እዚ ሕማም ዘይኮነ ኣስማት ከይኮን ከምዚ ገይርዋ ዘሎ ናተይ ሓገዝ ከድልየካ ይኽእል ይብሎ። ጋየስ ግን ብፍጹም ኣይከውንን እዩ፣ ኣብ ዝሓለፈ ግዜ ኣይትዝክር እንዲኻ ንኣቦኣ ንጉዌን ብማጅግ ከተሕውዮ ፈቲንካ ዝተፈጥረ ካልኣይ ግዜ ብሽግር ኣይንእቶ ናይ ሞርጋና ሕማም ድማ ናይ ኣእምሮ ኢንፌክሽን ክኸውን ስለ ዝኽእል ብዘይ ማጅግ ባዕለይ ክሕክማ ክፍትን ይብሎ። ቀጺልና ኣርተር ብጎደና እንዳኸደ ከሎ እቲ ዓንተወይ ኣብ መጀመርያ ነቲ ሓሰኻ ዝልእኾ ዝነበረ ወዲ ይረኽቦ እሞ ምናልባት ሞርጋና ሓሚማ ከም ዘላ ስለ ሰምዓኹ እየ ክሓተካ፣ ምናልባት ሓገዝ የድልየካ እንተኾይኒ ኢለ ዝሓተካ ዘለኹ ሞርጋና ሓሚማ ስለ ሰምዓኹ ኣነ ክሕክማ ይኽእል እየ ዕድል ሃበኒ ይብሎ። ኣርተር ግን ብዙሕ ገጽ ከይርአየ ናትና ሓኪም ኣለና እንስኻ ይተድልየናኒ ኸኢሉ ገዲፍዎ ይኸይድ። ንሱ ግን ተስፋ ከይቆረጸ ጸገም የለን ምናልባት ሓገዝ ተደሊኹም ግን ኣለኹ ንገረኒ ኢኻ ብሎ። ሽዑ ንጽባሒቱ ናይ ኩሎም ጭንቀት ክውስኽ ይጅምር። ጋየስ እውን ሞርጋና መርሚርዋ ከምዚ ዘላቶ ተቐጺላ ድሕሪ ውሕዳት ሰዓታት ህይወታ ክትሓልፍ ይኽእል ይብሎም። ኣርተር ነዚ ምስ ሰምዐ ብፍጹም ኣይከውንን እዩ፣ ሓደ ብዚ ከተማ ኣሎ ንኹሉ ሕማም ፈውስለኒ ፈትነኒ ኢልኒ ነይሩ እዩ። ሞርጋና ካብቲ መውት ንዕኡ ዕድል ምሃበ ሓይሽ ይብል። ኣብ ጭንቀት ዝነበረ ንጉስ ድማ ኣማራጺ ስለ ዘይነበሮ ሒዝካዮ ምጻእ ኢሉ ንኣርተር ይልእኾ። ሽዑ ኣርተር ተቐላጢፉ ሒዝዎ ናብ ንጉስ ይመጽእ እሞ እቲ ወዲ ኤዴን ከም ዝበሃል ስሙን ፊዚሽያን ምዃኑ ተዛሪቡ ናይ ውዕል ወረቐት ንንጉስ ተንበርኪኹ ይህቦ። ቀጺሉ እውን ምስ ጋየስ ይላለ እሞ ጋየስ ኣብ ገለ ዝፈልጦ ኾይኑ ይሰምዖ። እንተኾነ ግን ገጹ ተቓጺሉ ስለ ዝነበረ ንኸለልዮ ንእሽተይ ይሽገር። ኤዴን ቀጺሉ እምበኣር ኣነ እውን ንሞርጋና ክምርምራ እሞ ሽዑ ሕማማ እንታይ ምዃኑ ኸፍልጠኩም የብሎም። ንመመርመሪ መሳርሒ ዝኾነ ኣቑሑት ኣዳልዩ። ንሳቶም ድማ ዝዓርፈሉ ቤት ሂቦሞ ክዳሎ ይጅምር። ንሞርጋና ዝኸውን ፈውሲ ምስ መርሊን ኮይኑ እንዳዳለዎ ከሎ ነታ ሓሳኹ ዝመልአት ንእሽተይ ሳንዱቕ ከይተረፈት እውን ሒዝዋ ናብ ሞርጋና ይኣቱ እሞ ንኹላቶም ኣነ ክፍውስን ክምርምርን ከለኹ ኣብ ጎነይ ሰብ ክህሉ ከሎ ምቾት ስለ ዘይስማዓኒ ኩላትኩም ኣብ ደገ ውፅኢኹም ይብሎም። ጋየስ ግን ካባኻ ክመሃር ስለ ዝደሊ ኣነ ተዘይወጻኹ ይሓይሽ ይብሎ። እንተኾነ ግን ንሱ ስለ ዘይተሰማዐ ጋየስ ይወፅእ እሞ ንሱ ድማ ናብ ሞርጋና ምርሒቡ ነቲ ኣብ እዝና ዘሎ ሓሰኻ ከውፅኦ ይዳሎ። ኣብዚ ግዜ እዚ ግን ሞርጋና ቀስ ኢላ ብድሕሪኡ ትመጽእ። እንተኾነ ግን ድምፂ ናይ እግራ ስለ ዝሰምዐ ንድሕሪ ትግልበጥ እሞ እንታወይቲ ኢኺሉ ሓታ ንሳ ድማ ሰራሕተኛ ናይ ሞርጋና እየ ትብሎ። ነዚ ምስ ሰምዐ ስሩሑ መታን ከይተተዓናቕፎ ኪድበሊ ማይ ሒዝክለይ መጽእ ኢሉ ይልእኻ። ሽዑ ንሳ ምስ ወፀትሉ ተቐላጢፉ ናብ ስርሑ ተመሊሱ ካብ እዝና ነቲ ሓሰኻ የውፅኦ እሞ ካልእ ሕማም ነይርዋ ከም ዝፈወሳ መታን ክምስል ድማ ናብ በዓል ንጉስ ኡተር ብጉያ ብሓጎስ እንዳኸደ ንሞርጋና ፈዊሰያ ኣለኹ ይብሎም። በዓል ንጉስ ኣዝዮም ክሕገሱ ከለዉ ርኢናዮም ንሱ እውን ዘረብኡ ቐጺሉ ናይ ርእሲ ኢንፌክሽን ኣይኮነን ኣጋጢምዋ ነይሩ። ናብ ርእሳ ደም ይፈሲስዋ ኮይኑ ናብ ርእሳ እዩ ደም ፈሲስዋ ነይሩ። በእዝና ዝወፀ ደም ዋላ ረእይዎ ኢሉ ደም እንዳረአየ ኣነ ውሕዳት ሰዓታት ዋላ ተዝድንጉ ነይረ ሞርጋና ብሂወት ኣይመሃለወትን ምስ በለ ጋየስ ኣነ ግን ኣብ እዝና ደም ኣይረኣኹን ነይረ ብሎ። በዓል ንጉስ ኡተር ድማ ኣብ ቅድሚ ጋየስ ነዚ ሓደ ኸድንቕዎ ጀሚሮም ተቐላጢፎም ናብ ሞርጋና ኸዱ። ሞርጋና ተሲኣ ምስ ጸንሐት ኩላቶም ብሓጎስ ይሓቕፍዋ እሞ ንኤዴን የመስግንዎ። ኤዴን እውን ስርሑ ስለ ዝወደአ ናፍቲ ኣፍ ደገ ይወፅእ። ጋየስ ደድሕሪኡ ስዒቡ እንቋዕ ሓጎሰካ ግን ከም ሓሳብ እንታይ ከም ዝተጠቀንካ ንፈውሲ ንዓይተት ተማኽረኒ ምጠቐመኒ ነይሩ ብሎ።
ኤዴን ግን ዝገበሮ ስራሕ ፈውሲ ዘይኮነ ማጂክ ስለ ዝነበረ ገና ሙሉእ ብምሉእ ኣብዚ መጽናዕተይ ኣይተኣማመንን እየ። ርግጸኛ ምስ ኮንኩ ግን ንዓኻ ይኹን ንኻልኦት ፈውሲ መታን ክረኽቡ ደቂ ሰባት ንኹላትኩም ክነግረኩም የብሎ። ጋየስ ድማ ኣማራፂ ስለ ዘይነበሮ ብሓሳቡ ተሰማሚዑ ገጽካ ኸ እንታይ ኢኻ ደኣ ኾንካ ኢሉ ሓቶ። ኤዴን ድማ ሓዊ እየ ተቓጺለ ኢሉ ይምልሰሉ እሞ ምናልባት ቀደም ሓኪመካ ነይረ ዶኸውን ገጽካ ሓድሽ ኣይኮነን ንዓ ይብሎ ጋይስ። ኤዴን ግን ብፍጹም ኣነ ንስኻን ቅድሚ ሕጂ ተራኺብና ይንፈልጥ ኢና ኢልዎ ይኸይድ። ንጉስ ንኤዴን ይጽውዖ እሞ ነዚ ዝገበርካዮ ጽቡቕ ስራሕ እንታይ ዓይነት ሽልማት ኢኻ ትደሊ ይብሎ። ኤዴን ግን ወላ ሓደ ነገር ኣይደልን እየ ጎይታይ፣ ሞርጋና ጥዑይ ገይሩ ክሳብ ዝሕሻ ኣብዚ ክጸኒሐ ኣብ ጽቡቕ ኩነታት ምስ ኮነት ድማ ከምቲ ንቡር መገደይ ክቕጽል እየ ካብ ዝወፅ ይብሎ። ንጉስ ኡተር ግን ደሓናይ ትኺድ፣ ኣብዚ ምስ ጋየስ እንዳተሓጋገዝኩም ክልተ ንፉዓት ሓኻይም ትኾኑልና፣ ሎሚ ምሸት እውን ምሳይ ንኽድረር ይዕድመካ ኣለኹ ይብሎ እሞ ኤዴን ብሓሳብ ናይቲ ንጉስ ተሰማሚዑ ይፈላለዩ። ክሳብ ሕጂ ዘይተረድአና ክፉእ ነገርስ ሓሲቡሎ። ጋየስ እውን ብወገኑ በዚ ኤዴን ዝተባህለ ሓድሽ ሓኪም ጠቕላላ ስለ ዘይቀሰነ ተጠራጢሩ ናብ ቤተ መዝገብ የምርሕ እሞ ምስቲ ዋርድያ ይራኸብ እሞ ደ ግሬት ፐርጅ ዝተባህለ ናይ ቀደም ናይ ፍርዲ ቤት ኬዝ ዝጸሓፈሉ ዝነበረ መጽሓፍ ይሓቶ። እቲ ዋርድያ ግን እዛ ዝጠቐስካያ መጽሓፍ ንጉስ ከይትወፅእን ካልእ ሰብ ከይጥቀመላን ኣጠንቂቑና እዩ፣ ስለዚ ክህበካ ኣይክእልን ኢሉ ይኣብዮ። ኣብቲ ሓደ እውን መርሊን ናብቲ ንኤዴን ተዋሂብዎ ዘለዎ ገዛ ይኸይድ እሞ ኳሕኩሑ ዝኸፍቶ ስለ ዝሰኣነ ንውሽጢ ባዕሎ ይኣቱ። ሽዑ በብሓደ ነቲ ብኡ ዝጸንሖ መሳርሒታት ከተናኽፎ ይጅምር እሞ እታ ንእሽተይ ሳንዱቕ ኣብኡ ስለ ዝጸንሐቶ ኣልዒሉ ይርያ። ከፊቱ ምስ ረኣያ ንኣሽቱ ሓሳኹ ዝሞቱ ይርኢ። ካልኣይ ግዜ ዓጺዩ ነቲ ብልዕሊኣ ዘሎ ናይ ማጂክ ቃላት ተጻሒፉ ዘሎ ኣንቢቡ ካልኣይ ግዜ እሱ ተዛሪቡ ምስ ከፈታ ድማ እቶም ሓሳኹ ህይወት ከም ዝዘርኡ ይርኢ። መርሊን ነዚ ርእዩ እንዳተገረመ ኸሎ ኤዴን ብድሕሪኡ ይመጽእ እሞ ንእሽተይ ይሳናብድ። ዋላ እኳ መርሊን ወላ ሓደ ከም ዘይገበረ ክዛረብ ተፈተነ፣ ኤዴን ግን ማጂክ ኣስማት ከም ዘለካ ተረዲእኒ ይብሎ። ንሞርጋና ዝሓኮንክዋ ነዞም ሓሳኹ ተጠቂመ፣ ምኽንያቱ ማጂክ ስለ ዘለካ ጥራይ ክፉእ ሰብ ኢኻ ማለት ኣይኮነን፣ ማጂካ ንጽቡቕ ነገር እውን ከተውዕሎ ትኽእል ኢኻ ኢሉ ንመርሊን ከእምኖ ይፍትን። መርሊን ግን ማጂክ ኣብዚ ከተማ እሞ ዝተኸልከለ እንድዩ ኢሉ እንዳተዛረቦ እንተኾነ ግን ክልቲኦም ማጂክ ስለ ዘለዎ ምቾት ስለ ዝተሰምዖ መርሊን ክልቲኦም ብሓንሳብ ብግልፂ ማጂጎም ክጥቀሙሉ ከለዉ ንሪኦም። ኤዴን ዘረብኡ ቐፂሉ ሓሲብካዮ ኣለኻ ኣነን ንስኻን ብሓንሳብ ተንሰርሕ ወላ ሓደ ክሕዘና ኣይክእልን እዩ፣ ንዓኻ እውን ከምዚ ዝርኤካ ዘለኹ ዘተባብዐካን ዝሕግዘካን እዩ ዘድልየካ እምበር ማጂካ ኣዝዩ ጽቡቕ እዩ ዝመስል እንዳበለ ንመርሊን ከታልሎ ይፍትን። መርሊን ግን ቀልጢፉ ናብ ርእሱ ተመሊሱ ኣነ ክኸይድ ኣለኒ ሕጂ ኢልዎ ይወፅእ። ኤዴን ድማ ቅድሚ መኻዱ በል ናይ ክልቴና ምስጢር ንወላ ሓደ ከይትነግር ኢኻ ኢሉ ይፋነዎ። ጋየስ እውን ንምሸቱ ናብቲ ቤተ መዝገብ ከይዱ ታዝደልያ መጽሓፍ ብዘይምርካቡ ንእሸይ ቂር ኢልዎ እንዳጸሓፈ ኸሎ እቲ ዋርድያ ባዕሉ ንገዝኡ መጽእ እሞ ንዓይ ብዙሕ ጽቡቕ ነገር ኢኻ ጌርካለይ፣ ነታ ዝሓተትካኒ መጽሓፍ ምስ ኣበኾኻ ድማ ርእሰይ ክቐስን ኣይከኣለን። ዋላ እኳ እዛ መጽሓፍ ብንጉስ ተኸልኪላ ተኾነት ናትካ ውዕለት ስለ ዝዓቢ ተጠቂንካ ምለሰለይኻ ኢሉ ሂብዎ ይኸይድ። ንሱ እውን እታ መጽሓፍ ገንፂሉ ብዛዕባ ኤዴን ሓበሬታ ተረኸበ ክፍትሽ ይጅምር። ኤዴን ግን ኣብቲ ሓደ ንጉስ ዝዓደሞ ሰዓት ናይ ድራር ስለ ዝኣኸለ ብሓንሳብ ኮፍ ኢሎም ክድረሩ ከለዉ ርኢናዮም። ናይ ሞርጋና ሕማም እንታይ እዩ ነይሩ ኢሉ ምስ ሓተቶ ንጉስ ከም ግምተይ ክሳብ ሎሚ ናይ ድቃስ መድሃኒት እንዳበለ ጋየስ ዝህባ ዘሎ መድሃኒት እዩ ክኸውን ዝኽእል ብሎ። ንጉስ ነዚ ድሕሪ ምስምዑ ንእሸይ ሰንቢዱ ምናልባት ጋየስ ካብ ዘዳልዎ መድሃኒት ጉጉይ ነገር ተጠቂሙ ተሪኢኻ ኣጻርዮ ኢኻ ኢሉ ኤዴን ንጋየስ ንኽከታተሎ ስራሕ ይህቦ። ንጽባሓይቲ ንግሆ ምሉእ ለይቲ ጋየስ ብዛዕባ ኤዴን ሓበሬታ እንተረኸብኩ ኢሉ ነታ መጽሓፍ ከንብባ ሓዲሩ ኣጋወጋሕታ መልሲ ይረክብ። ሽዑ ተቐላጢፉ ናብ ኤዴን የምርሕ እሞ ጥዑይ ገይረ ፈሊጠኪ ኣይ ሕጂ ናይቶም ኣስማተኛታት ግሮጎርን ጂደርን ወዶም ኢኻ ሓቀይ ንምንታይ ደኣ ናብ ካሚሎት መጺኻ ብሎ። ኤዴን ድማ ቤተሰበይ ንጉስ ኡተር ኣሳቒዩ ቀቲልዎም፣ ኣነ ድማ ናብዚ መምጽእየይ ሕነ ክፈዲ እዩ፣ ደም ናይ ስድራይ ክመልስ ብሎ።
ጋየስ ነዚ ድሕሪ ምስምዑ ኣዝዩ እንዳተቆጥዐ እዚ ንኽትገብር ኣነ የፍቅደልካኒ ንንጉስ በዕለይ ክነግሮ ይብሎ እሞ ኢዴን ድማ ሃራይ ተዛረቢኻ እሞ ኣነ ድማ መርሊን ማጂክ ከም ዝጥቀም ንንጉስ ክነግሮ ይብሎ። ኣጋጣሚ እውን መርሊን ካብ መልእኽቲ ተመሊሱ ንኤደን ነቲ ዝለኣኾ ንብረት ኣቐቢልዎ ምስ ጋየስ ተተሓሒዞም ወፁ። ኤደን ድማ ከምቲ ንጉስ ብዛዕባ ጋየስ ኣጻሪ ዝበሎ ናብ ንጉስ ይቐርብ እሞ ጋየስ ዘቕርቦም መድሓኒት ኣዝዮም ዘመኖም ዝሓለፎም ምዃኖምን ብርግጽ ክሓዊ ይኽእል እዩ፣ ብተመሳሳሊ ከዓ ጎዳኢ ክኸውን ይኽእል እዩ። ናይ ብሓቂ ኣነ ብወገነይ ንጋየስ የድንቆ እየ ንፉዕ ሓኪም እዩ። እንተኾነ ግን ሕጂ ኣሪጊ ይመስለኒ ብዙሕ ጽፉፍ ስራሕ ይረኣኹሉ ንብሎ። ንጉስ ኡተር ነዚ ድሕሪ ምስምዑ ንሓሶቱ ቀልጢፉ ስለ ዝኣመኖ ን25 ዓመታት ዝኣክል ኣዝዩ እሙን ኮይኑ ዘገልገሎ ሓኪም ጋየስ ካብ ስርሑ ከሰናብቶ ክሓስብ ይጅምር። ብድሕሪኡ ዝስራሕ ዘሎ ዘይፈልጥ ጋየስ ድማ ኣጋምሸት ን20 ዓመታት ናብ ከይድዎ ዘይፈልጥ ናብቲ ድራጎን ይኸይድ። ጋየስ ድሕሪ ነዊሕ ዓመታት ንድራጎን ስለ ዝረኸቦ ሰላምቱ እንዳሃበ ዝፍጠር ዘሎ ኩሉ ነገራት ክዕልሎ ይጅምር። እቲ ሓኪም ዝበሃል ዘሎ ኣስማት ከም ዝጥቀም ንንጉስ ኡተር ቅድሚ ምቕታል እውን ጋየስ ክነግረሉ ደልዩ፣ ንሱ ግን ብመርሊን ገይሩ ስለ ዘፈራርሖ ንጉስ ኡተር እንዳሞተ ሱቕ ምባል ዶ ሓይሽ ዋላስ ብዛዕባ መርሊን ዋላ ይዛረብ ንንጉስ ክነግረሉ ኢሉ ሓቶ። ድራጎን ድማ በዚ ነገር ብዙሕ ኣይትጨነቕ፣ ንስኻ ክእለትካ ተጠቂምካ ኡተር ኣብ ልዕለኻ ዘለዎ ረኣያ ጥራይ ቀይሮ ይብሎሞ። ሙሉእ መልሲ ዘይረኸበ ጋየስ ድማ ንገዝኡ ተመሊሱ ሙሉእ ለይቲ ብሓሳብ ይሓድር። ኣጋ ወጋሕታ ኣርተር ናብ ጋየስ ይመጽእ እሞ ንጉስ ዝጽዋዕካ ኣሎ ኢሉ ሒዝዎ ኸይድ። ጋየስ ድማ ኸይዱ ኣብ ቅድሚ ንጉስ ይቐውም እሞ ንጉስ ክሳብ ሎሚ እሙን ኮንካ ስለ ዘገልገልካኒ ካብ ልቢ የመስግን፣ ካብ ሕጂ ንድሓር ግን ካብዚ ስራሕ ከተቋርጽ ኢኻ ጥሮታውን ወፂኻ ኣለኻ ብሎ። ጋየስ ድማ እንዳተሳናበደ ከመይ ጌርካ ሓንቲ ጌጋ ተጋጊ ከም ዝትብለኒ እንዳበለ ብዛዕባ ኤደን ዝፈልጦ ምስጢር ክዛረብ ይፍትን እሞ ኤደን ግን ኣብቲ ቦታ ስለ ዝነበረ ናይ መርሊን ምስጢር እውን ኣነ ክዛረብ ብዝመስል መልክዕ ዓይኒ ዓይኑ ንጋየስ ይጥምቶ እሞ ጋየስ ድማ ሱቕ ምባል ሓይሽ ኢሉ ክሳብ ሎሚ ንዓኻ ንጉስ ብምግልጋለይ ክብረት ይስምዓኒ ኢሉ ተዛሪብዎ። ነቲ ብልዕሊኡ ዝወረደ ፍርዲ ብጸጋ ተቐቢሉ ጋየስ ወፂ ይኸይድ። መርሊን ነዚ ምስ ሰምዐ ኣዝዩ እንዳሰንበደ ከመይ ሎም ንዓኻ ካብ ስራሕ የባርሩኻ፣ ብፍላይ ካብዚ ከተማ ወፂኻ ትኸይድ ተኾይንካ ኣነ ብዝበይነይ ኣይከውኒ ምሳኻ ክኸይድ የብሎ። ጋየስ ግን ናትካ ጽሑፍቶ ኣብዚ ምግልጋል እዩ፣ ኣነ በይነየ ክኸይድ ዘለኒ ኢልዎ ይሰናበቶ። መርሊን ካልእ ሓሳባት ተረኸበ ኢሉ ተቐላጢፉ ናብ ኣርተር ይኸይድ እሞ ብዛዕባ ጋየስ ዝበሃል ዘሎ ነገር ሓሳቦም ንኸቐይሩ ዋላ እኳ ተማኸሮ። ኣርተር ግን ሓላፍነት ናይ ኣቦኡ ስለ ዝኾነ ክርድኦ ይከኣለን። ኩሉ ሓሳቡ በብሓደ ከምቲ ድሌቱ ዝኸደሉ ዘሎ። ኤደን ድማ ምስ ንጉስ እንዳኸደ ኸሎ ንጉስ ቀደም ኣብ ዝነበረ ውግእ ኣብ መንከቡ ስለ ዝተሃርመ ክሳብ ሎሚ ሙሉእ ብምሉእ ቃንዛ ከም ዘይጠፋኣሉን ብጋየስ ይሕከም ከም ዝጸንሐ ንነግሮሞ። ኤደን ድማ ሓንቲ ዕድል ተሂብካ ንጎይታይ እዚ ቃንዛ እዚ ንዘለኣለም ከም ዝጠፍእ ክገብሮ ይብሎ። ኡተር ድማ በቲ ሓሳብ ብሓጎስ ይሰማማዕ። ጋየስ ድማ ድሕሪ ነዊሕ ዓመታት ንጉስ ኡተር ብሰንኪ ሓንቲ ጌጋ ኣብ ልዕሊኡ ሕማቕ ፍርዲ ስለ ዘውረደ ሕማቕ ተሰሚዕዎ ብፈረሱ ገይሩ ዘድልዮ ንብረት ኣኻኺቡ ካብታ ከተማ ክወፅእ እንዳኸደ ኸሎ ምስ ጉየን ይራኸብ እሞ ንሳ እውን እዚ ነገራት ዝሸናኸረልካ ዘሎ እዚ ኤደን ዝተባህለ ሰብ ከይከውን ክሪኦ ከለኹ ክፉእ ሰብ ዝመስል ኣብ ዝሓለፈ ንሞርጋና ክሕክማ ከለውን ኣብ እዝና ኣነ እውን እንተኾነ ዝኾነ ይኹን ደማ ይረኣኹን ነይረ። ነዚ ብልዕለይኻ ዝወረደ ፍርዲ ኣሜን ኢልካ ተቐቢልካ ስቑኢልካ ክትከይድ የብልካን ገለ ነገር ክትገብር ኣለካ ትብሎ ንጋየስ። ጋየስ ግን ኣማራፂ የብለይን ሱቕ ምባል ጥራይ ዘዋፀኒ ካልኣይ ከዓ እዚ ክትብልዮ ፀናሕኪ ነገራት ኩሉ ንኻልእ ሰብኣይ ትዛረቢ ሱቕ ምባል ሕሸክ ኢልዋ። ንሳ እውን ኣዝያ እንዳሓዘነት ኩሉ ግዜ ብሂወትና ምርጫ ኣለና ኢላቶ ክኸይድ ምርጭኡ ተኾይኑ ትፋንዎ። ሽዑ ንምሸቱ ወዮ ንጉስ ካብ ጋየስ ንላዕሊ ንኤደን ኣሚኑ ነቲ ዘዳለወሉ መድሃኒት ሰትይዎ ክድቅስ ጎቦ ምስ ኮነ ምሉእ ነብሱ ባላራይ ዝኸውን። ኣብ ከምዚ ክፉእ ቃንዛ ከሎ ድማ ባዕሉ ኤደን መፅዩ ንመወዳእታ ግዜ ትሪኦ ገጽ ናተይ ክኸውን ደሓንኩን ኣርተር ኢሉ ብእዝኑ መታንከኣቱ ሓስኻ ፈኒሉ ባዕሉ ተሓስኻ ውሽጢ ርእስኻ ኣትዩ ቀስ ብቐስ ክቐትለካ እዩ እንዳበለ ከምቲ ንስድራይ ቀቲልካ ስቓይ ዘለዎ ህይወት ንኽሕልፍ ዝፈረድካኒ
ንስኻውን ሕጂ ተቆንዞ ከምቲ ብናትካ ምምጻእ ካብ ካሚሎት ማጂክ ዝጠፍአ ሕጂ እውን ብናትካ ሞት ናብ ካሚሎት መሊሱ ማጂክ ክመጽእ ኢልዎ ንኽመውት ኣብኡ ገዲፎ ይኸይድ። ኣብቲ ሓደ እውን ኣብ ጉዕዞ ዝነበረ ጋየስ በይኑ ኮፍ ኢሉ ሓሳባት ከውርድን ከደይብን ከሎ ርኢናዮ። ኤዴን ድማ ተልእኽኡ ወዲኡ መገዱ ክጅምር እንዳተዳለወ ከሎ ጋየስ ነዊሕ ድሕሪ ምሕሳብ ሓሳቡ ቀይሩ ተመሊሱ ንኤዴን ረኺብዎ ኦተር ንኽትቀትሎ ኣየፍቅደልካን ኢሉ ማጅጉ ክጥቀም ይፍትን። እንተኾነ ግን ናይ ጋየስ ማጅግ ንናይ ኤዴን ዝስዕር ስለ ዘይነበረ ወላ ሓንቲ ክገብሮ ይከኣልን። ኤዴን ድማ እንዳሰሓቐ ምስ ኣረካ ብዙሕ ነገር ኢኻ ረሲዕኻ ኢሉ ብማጅግ ገይሩ ንጋየስ ኣብ ኣየር ወርዊሩ ብዙርኡ ሓዊ የቃጽል። ኣብቲ ሓደ እውን ኣርተር ኣቦኡ ከም ዝሓመመ ርኢዩ ናብ መርሊን ከይዱ ቀልጢፍካ ንኤዴን ፀውዓዮ ኣቦይ ልክዕ ከም ናይ ሞርጋና ሕማም ሒዝዎ ኣሎ ብሎ። መርሊን እውን ብፍጥነት ናብ ኤዴን ምስ ኣምርሐ ንጋየስ ንኽቐትሎ ቀሪቡ ከሎ ኢድ ከፈንጂ ይሕዞ። መርሊን ነዚ እንዳርኣየ ግደፍ ክብሎ ከሎ ኤዴን ድማ ኣነ ንስኻን ብሓንሳብ ኬና ብሓንሳብ ንስራሕ ብሎ ንመርሊን። መርሊን ግን ካብ ኩሉ ሰብ ኣብሊፁ ዝሪኦ ጋየስ ስለ ዝነበረ ብሓሳቡ ምስምማዕ ይኣብዮ። ኤዴን ድማ ነቲ ብጥቕኡ ዝነበረ ፋስ ሸንጊጉ ንመርሊን ክቐትሎ ይፍትን። ኣብዚ ሰዓት እዚ ኤዴን ዘይተረድኦ ነገር ናይ መርሊን ናይ ማጂክ ሓይሊ ኣዝዩ ልዑል ምንባር እዩ። መርሊን ተቐላጢፉ ነታ ፋስ ብዒንቱ ገይሩ ኣብ ኣየር ጠጠው የብላ እሞ መሊሱ ናብ ኤዴን ሸንጊጉ ሸኺሉ ይቐትሎ። ጋየስ ንመርሊን ስለ ዘድሓኖ እንዳመስገኖ ቀልጢፎም ግን ንኡተር ከድሕንዎ ስለ ዝነበሮም ናብቲ ናይ ኤዴን ኦፊስ ከይዶም መርሊን መጀመርያ ንጋየስ ነቶም ኤዴን ሒዝዎም ዝመጽ ሓሳኹ እንዳርኣየ ንኡተር እውን በዚኦም ገይሩ እዩ ክቐትሎ ደሊ ዘሎ ይብሎሞ። ጋየስ ድማ ኣብዚ ሕጂ ሰዓት ግድን ማጅካ ክጥቀም ኣለካ ንኡተርን ከተድሕን ካልእ ኣማራፂ የብልና ንብሎ። መርሊን እውን ብሓሳቡ ተሰማሚዑ ተቐላጢፉ ናብ ንጉስ ኡተር ከይዱ ብኣዳው ገይሩ እዝኑ ሒዙ ናይ ኣስማት ቃላት እንዳተዛረበ ንንጉስ ክፍውሶ ይፍትን። ብዙሕ ኣይደንጎየን እውን ከምቲ ሓሳቡ ንንጉስ ኡተር ፔንድራጎን ካብ ሞት የድሕኖ። ሽዑ ኣብ መወዳእታ ናይዛ ክፋል ንጉስ ኡተር ሙሉእ ብምሉእ ናብ ቀልቡ ተመሊሱ ብዛዕባ ናይ መርሊን ማጂግ ዘይፈልጥ ጋየስ ዘድሓኖ ስለ ዝመሰሎ ኣቐድማ ኣቢሉ ክሒድዎ ስለ ዝነበረ ካብ ልቦ ይቕሬታ እንዳሓተተ ናይ ብሓቂ እሙን ኣገልጋልየ ይኻይሉ ጥዑም ቃላት ይዛረቦ። ጋየስ እውን ካብ ልቡ የመስግኖ። እቲ ነገር ግን ኣብዚ ኣይብቃዕን። ንጉስ ኡተር ኣብ ቅድሚ ኩላቶም ንጋየስ ይጽውዖ እሞ ንነዊሕ ዓመታት እሙን ኮንካ ስለ ዘገልገልካኒ ኣብ ካሚሎት ከም ድሌቱ ዝነብር ነፃ ሰብ ምዃኑ ዘርኢ ናይ ክብሪ ወረቐት ይሽልሞ። ጋየስ እውን ብሓጎስ ይቕበሎ። ካብኡ ድሕሪ መውፅኡ እውን ናብዚ ኩሉ ክብሪ ዘብቅዖ ንመርሊን ካብ ልቡ እንዳመስገነ መርሊን ንዓይን ንኡተርን ካብ ክንደይ ሽግር ኢኻ ድሒንካና እዚ ዝገበርካዮ ነገር ብቐሊል ኣይሪኦኒ ጂኒየስ ከብለካ ይኽእል እዩ እንዳበለ ጥዑም ቃላት ክዛረቦ ይጅምር እሞ መርሊን ድማ በቲ ካብ ጋየስ ዝወፅእ ዘሎ ቃላት ተሓጒሱ ከም ዓሻ ፍሽኽታ ምስ ኣብዝሐ ጋየስ ግልብጥ ኢሉ ጂኒየስ ተዝብለካ እንታይ ይምበልካ በቲ ኮይኑ በቲ ግን ክሳብ ሎሚ ጂኒየስ ኣይኮንካን ንመጻኢ ግን ምናልባት ክትኮን ስለ ትኽእል ኣብ ሂወትካ ተስፋ ይትቑረጽ ኢሉ ተላጊጹሉ ይኸይድ። መርሊን ድማ ሕጂ እውን ብዘረባ ናይ ጋየስ ስኑ ከይከደነ ፍሽኽትኡ ቐጺሉ እንዳኸደ ከሎ ርኢናዮ። መርሊን ሻድሻይ ክፋል ኣብዚ ትውድእ። ኣብዛ ሻውዓይ ክፋል ድማ ምስ ቀጸልና ሓንቲ ኣዝያ ጽብቕቲ ጓል ንልዑል ኣርተር ኣብ ማይ ኣትያ ክትቀትሎ ኾላ ሞርጋና ብሕልሚ ሪኣ ኣዝያ ክትስንብድ ኮላ ንርኢ። ኣብ ተመሳሳሊ ሰዓት ኣርተር ምስ መርሊን ኮይኑ ናብ ሃድን ወፂኡ ሃንደበት ግን ኣብቲ ጫካ ኣውያት ስለ ዝሰምዑ እንዳጎየ ይኸዱ እሞ ሸፋቱ ንሓንቲ ጓል ምስ ኣቦኣ ኸቲሮም ኣይጸንሖ። ኣርተር ንዖም ንኸድሕን ምስኦም ክቃለስ ከሎ መርሊን ድማ ብድሕሪት ኮይኑ ወላ ሓደ ሰብ ከየስተውዓለሉ ብዒንቱ ካብቲ ግራብ ጉንዲ እንዳውረደ ነቶም ጸላእቶም በቲ ጉንዲ እንዳጸቐጠ ንኣርተር ይሕግዞ። ሽዑ ብኸምዚ መልክዕ ኣርተር ንዖም ኣድሒንዎም ናብኦም ገጹ ቐሪቡ ነታ ጓልን ነቦኣን ይላለዮም። እታ ጓል እውን ኣዝዩ ብዝስሕብ ኣጠማምታ ዓይኒ ኣርተር እንዳጠመተት ሶፊያ በሃል ትብሎ። ኣብዚ ግዜ እዚ ንርድኦ ነገር ግን እታ ሞርጋና ብሕልሚ ሪኣታ ዝሰንበደት ጓል እዛ ሕጂ ሶፊያ ኢላ ትላለዮ ዘላ ጓል ምዃና እዩ። ኣርተር ድማ ኢዳ ስዒሙ ተላሊዋ ናብ ኣቦኡ ሒዝዋ ይኸይድ እሞ ንጉስ ድማ ናበይኹም ትኸዱ ዘለኹም ካበይኹም ከመጺኹም ኢሉ ሓቶም። ኣቦኣ ነታ ጓል ድማ ኦልፊክ ይበሃል ዝነበርናሉ ዓዲ ብሸፋቱ ተወሪሩ
نفسنا نخندحن دما آنن صوفيا ጓለይን ዓድና ገዲፍና ናብ ካርኒዮሎስ ተባህለት ከተማ ኣብኡ ቤተሰብ ስለ ዘለውና ሓድሽ ህይወት ክንጅምር ናብኡ ኢና ንኸይድ ዘለና ብሎ ኦተር ድማ ንውሕዳት ግዜ ኣብ ዘዕሪፍኩም ሕለፉ ኢኹም ኢሉ ፍቓዱ ይህቦም ሶፊያ ሕጂ እውን እንተኾነ ናብ ኣርተር ገጻ ተገልቢጣ ብዝስሕብ ኣጠማምታ ዓይኑ ትጥምቶ ኣርተር ድማ ቀስ ብቐስ ዛጓል ደስ ትብሎ ስለ ዘላ ንመርሊን ጥዑይ ክፍሊ ሃባ ኢኻ ብዙሕ ከይርሓቅካ ድማ ካብቲ ጥቓ ክፍለይ ኣብቲ ከባቢ ግበር ኢኻ ብሎ መርሊን ድማ ከምቲ ዝተባህሎ ካብ ኣርተር ዘይርሓቐ ጽቡቕ ክፍሊ ርእዩ ይህባ እንዳኣተወት ኮላ ግን ሞርጋና ትሪኣ እሞ ንመርሊን እዛ ጓል እዚኣ መን ኢላ ትሓቶ ቀፂላ እውን ተቐላጢፋ ናብ ጋየስ ትኸይድ እሞ ኣብ ሕልሚ ንኣርተር ኣብ ማይ ኣጥሊቓ ተቆትሎ ዝነበረት ጓል ኣብዚ መፂዓ ብኣካል ርእያ ትብሎ ጋየስ ግን ሕልሚ እዩ ሃተፍተፍ ኢኺል ክትኾኒ ብዙሕ ኣይትገደስሉ ኢሉ እቲ ኩሉ ግዜ ዝህባ ናይ ድቃስ መድሃኒት ሂቡ ንንጉስ እተር ግን ከምኡ ኢልክ ተዘይነገርክዮ ሓይሽ ኢሉ ኣረጋጊኡ ይሰዳ ንሳ ምስ ከደት ግን ጋየስ ነቲ ነገር ብቐሊል ስለ ዘይረኣዮ ደጊሙ ክሓስበሉ ከሎ ንሪኦ ንመሸቱ ግን ብዘይ ተጸበናዮ መገዲ ኦልፍሪክ ነቶም ዓንተቦይ ዝኸተርዎ ሸፋቱ ነቲ ዝሰርሕዎ ድራማ ገንዘብ ንኽኸፍሎ መኸይድ እሞ እቲ ሓደ ሽፍታ ግን በዚ ንዓኻ ክንብል ዝፈጠርናዮ ድራማ ዓረኽቶይ ሞይቶምን እዮም ስለዚ ገንዘብ ክትውስኽ ኢኻ ብሎ ንኦልፍሪክ ኦልፍሪክ ድማ ብትሕትና ተዛሪበካ ካብ ዘይሰማዓኻ ብምባል በታብ ኢዱ ዝነበረት በትሪ ገይሩ ይቆትሎ እንደገና ግን ሞርጋና ኣፍታ ለይቲ ንኣርተር ሕጂ እውን እታ ጓል ኣብ ማይ ኣትያ ክትቆትሎ ኮላ ሓሊማ ሰንቢዳ ትትስእ ኣርተር ድማ ብወገኑ ንሶፊያ እንዳፈተዋ ይመጽእ ስለ ዘሎ ዋላ እኳ ኣብዛ መዓልቲ እዚኣ ምስ ኣቦኡ ቆፀራ እንተነበሮ ንመርሊን ግን ሓሲኻ ነቦይ ናብ ካልእ ተልእኾ ኸይድ እዩ በሎ ኢኻ እሞ ኣነ ግን ንሶፊያ እዚ ከተማ ብዙሕ ስለ ዘይትፈልጦ ኣዛዊረ ኣላለያ ክመጽእ የብሎ መርሊን በዚ ተሰማሚዑ ኣርተር ንሶፊያ ሒዝዋ ካብታ ከተማ ወፂኡ ይኸይድ ሞርጋና ድማ ነዚ እንዳረኣየት ንጊዮን ሕልማ ነጊራታ ንኣርተር ክትብሊ ንንጉስ ኡተር ኬድክ ንገርዮ ትብላ እሞ ጉዌን ግን ንጉስ ኡተር እኮ ማጅግ ይጸልዩ ኣነ ድማ ብሕልመይ ከምኡ ርእየተይዘዮ ናይ መጻኢ ብማጅግ ትርእያ እንዳበለ ብኻልእ ከይሓስቦ ትብላ መርሊን ድማ ናብ ንጉስ ኦተር ከይዱ ተጋጊየ ንኣርተር ካልእ ሓበሬታ ስለ ዝነገርክዎ ናብ ካልእ ቦታ ይኸይዱ ኢሉ ይነግሮ እሞ ኦተር ድማ ኣዝዩ ሓሪቑ ከምቲ ቅድሚ ሕጂ መርሊን ዘቆፅዖ ዝነበረ ብፍረታት ገይሮም ቆልዑ ተኣኪቦም ይጭፍጭፍዎ ኣርተር ድማ ምስ ሶፊያ ኣብቲ በረኻ ከለዉ ሃንደበት ጠጠው ትብል እሞ ሶፊያ ዓይኑ እንዳረኣየት ናብ ካልእ ነገር ክትቅይሮ ተዳልያ ኮላ ሃንደበት ግን እቶም ንዕኦም ክደልዩ ዝመፁ ናይ ንጉስ ወተሃደራት ካልኦት መሲሎሞም ብማንቲክ ክራማ ይስሕትዎም እሞ ኣርተር ግን ጥዑይ ገይሩ ከይፈዘዘ ስለ ዝጸንሐ ተቐላጢፉ ናቱ ህይወትን ናይታ ጓልን የድሕን ቀፂሉ እውን ናብቶም ወተሃደራቱ ይኸይድ እሞ እንታይ ደሊኹም ዳኣ በረኻ መፂኹም እብሎም ንሳቶም ድማ እቶም ናይ ትማሊ ሸፋቱ ኢና ንደልዮም ዘለና ብምባል መልሲ ይህብዎ እሞ ኣረጋጊእዎም ናብ ሶፊያ ተመሊሱ ንካሚሎት ተተመለስና ይሓይሽ ኢሉዋ ንሳ ድማ ዋላ እኳ ናብቲ ቐላይ ክትወስዶ ሓሲባ ተነበረት ከይፈተወት ግን ምስኡ ትኸይድ ሚስኪናይ መርሊን ድማ ብዘይገበሮ ነገር ክቐጻዕ ዒሉ ንገዛ ይምለስ እሞ ዘጋጠመ ኩሉ ነገር ንጋየስ ይነግሮ ጋየስ ድማ በታ ሶፊያ ዝተባህለት ጓል ተጠራጢሩ ስለ ዝነበረ ናብቲ መዕረፊኦም ገዛ ኣትዩ ናይ ኣባኣታ ዕንጨይቲ ይረኽባ እሞ ተገሪሙ እንዳጠመታ ኮሎ ኣባኣ ሃንደበት ብድሕሪ ይመፅዩ ብዘይ ፍቓድ መናፍቂ ድልካ ኣቲኻ ኢሉ ንጋየስ ይሓቶ ጋየስ ንእሸይ እንዳተሰናበደ መልሲ ንኽህቦ ንድሕሪት ተጠውዩ ዓይኑ ምስ ረኣዮ እቲ ሰብኣይ ካብ ምሕርሕር ቃን ኣዒንቱ ናብ ቀይሕ ክቕየር ከሎ ዝተውዒሉ በቲ ሓድሽ ነገር ዝፍጠር ዘሎ ኣዝዩ ክግረም ከሎን ገዛ ኸይዱ ናይ ምንታይ ምልክት ምዃኑ ክፈልጥ ክህንጠ ከሎ ንሪኦ ንጋየስ ጋየስ ዘለዎ ማራፂ ነቲ ነገር ምርግጋእ ስለ ዝነበረ የቕሬታ ሓቲቱ ካብቲ ገዛ ወፂኡ ይኸይድ ሶፊያን ኣርተርን ድማ ካብቲ ጫካ ናብ ዓዶም ተመሊሶም ኣርተር ክፋነዋ ከሎ ኣብ ምዕጉርቱ ትስዕሞ እሞ በቲ ነገር ደስ ኢልዎ ክፈዝዝ ከሎ ንሪኦ ንውሽጢ እንዳኣተወት ኮላ ሶፊያ ግን ኣብ መገዲ ሞርጋና ትርኽባ ሞርጋና ብሕልሚ ዝረኣየቶ ነገር ጠቕላላ ስለ ዘየቕሰና ብድፍረት ናብኣ ትቐርብ እሞ ንኣርተር ክትገብርዮ ሓሲብክ ዘለኺ ነገር ጥዑይ ገይረ ፈሊጥ ኣለኹ ዝኾነ ይኹን ሕማቕ ኣብ ልዕሊኡ ይውረድ እሞ ኣነ እንተገዲፈኪ ብሓንሳብ ኣለና ክንሪኦ ኢና ኢላ ኣጠንቂቓታ ትሓልፍ ሶፊያ ግን ዕጥጥ ከይበላ
ብንዕቀት እንዳረኣየታ ናብ ኣቦኣ ትኸይድ እሞ ንኣርተር ናብቲ ጫካ ሒዘዮ ከይደ ነይረ ትዝረኸብኮ ዕድል ግን ክጥቀመሉ ይከኣልኩን ኣይኮነን ክጥቀመሉ ኣርተር ካብ ዘይረኣኽቦ ሞት ኣድሒኑኒ እዩ እዞም ድኹማት ሰባት ከድሕኑኻ ክሳብ ክንደይ ውርደት እዩ እንዳበለት ንነብሳ ከም ሓንቲ ሓያል ዓባይ ማጂክ ዘለዋ ሰብ ከም ተሓስባ ንርዳእ ኣቦኣ ኦልፍሪክ ድማ ኣብዚ ክንጸንሓሉ ዝግበአና ግዜ ይኸደና እዩ ዘሎ ተቐላጢፍኪ ዋላ ጽባሕ ይኹን ነቲ ዘለካ ዕድል ተጠቂንኪ ንኣርተር ቅተልዮ ግብሪ ጌርካ ቅርብዮ ተዘይኮይኑ ግን ናብቲ ሓቀኛ ማንነትና ከይተመለስና ከለና ኩላቶም ክፈልጡና እዮም ስራሕና ከየሳልጥና ፈሺልና ክንምለስ ኢና ብላ ሞርጋና ድማ ኣዝያ ተሻቒላ ስለ ዝነበረት ናብ ኣርተር ተምርሕ እሞ ኣርተር እዛ ምሳኻ ዘላ ሶፊያ ትበሃል ጓል ኣይኣምናኔ ሕማቕ ሰብ ኮይና እያ ትስምዓኒ ምኽንያቱ ዋላ ብሕልመይ ከይተረፈ ንዓኻ እንዳቐተለትካ የርኤ ስለዚ ተጠንቀቕ ኢላ ትነግሮ ኣርተር ግን ነቲ ነገር በንጻሩ ተረዲእዎ እንታይ ክትብል ዘለኺ ቀኒእኺ ዲኺ ትፈትውኒ ኢኺ ማለት ድዩ ኢሉ ሓታ ሞርጋና ድማ ኣርተር ስለ ዘይተረድኣ ኣዝያ ሓሪቓ ገዲፋቶ ትኸይድ እንደገና ይወግሕ እሞ ኣርተር ምስ ሶፊያ ናብቲ በረኻ ንኽኸይድ ይዳሎ እቲ ሽግር ግን ንንጉስ ከይዱ ዝሕስወሉ መርሊን እዩ ሚስኪናይ መርሊን ንኣርተር ክብል ካልኣይ ግዜ ከይዱ ንንጉስ ይሕሱ በዚ ምኽንያት ድማ ካልኣይ ግዜ ብዝበስበሰ ፍረታትን ኣሕምልትን ገይሮም እቶም ቆልዑ ክጭፍጭፍዎ ከለዉ ንርኢ ሚስኪናይ መርሊን ሶፊያ ድማ ኣብቲ በረኻ ምስ በጽሑ ከምቲ ሓሳባ ዝነበረ ሎማዓንቲ ሰሊጥዋ ናይ ኣስማት ቃላት እንዳተዛረበት ኣዒንታ ናብ ቀይሕ ቀይራ ንኣርተር ኣብ ትሕቲ ቁፅፅራ ከተእትዎ ከላ ንርኢ መርሊን መቕፃዕቲ ወዲኡ ናብ ጋይስ ምለስ እሞ ዝረኸቦ ኩሉ ሓድሽ ነገር ከምዚ እንዳበለ ክነግሮ ይጅምር ሞርጋና ካብቲ ውለድ ጀሚሩ ዝተዋህበ ሓይሊ ኣሎ ብሕልሚ ከምዞም ሲስ ዝተባህሉ መጽአ ዝፍጠር ነገር ብሕልሚ ክትርኢ ትኽእል እያ እዚ ድማ ክሳብ ሕጂ ንኡተር ነጊራቶ ይትፈልጥን እያ ሕጂ እውን እንተኾነ ግን በዓል ኦልፍሪክ በዓል ሶፊያ ቅድሚ መምጽኦም ንኣርተር እንዳቐተሎት ትኾላ ብሕልሚ ሪኣ ነይራ እያ ናታ ምርኣይ ጥራይ ዘይኮነ ግን ኣነ ዓንተ ወይ ከይደ ከለኹ ብሕርቃን ኣዒንቱ ናብ ቀይሕ ክቕየር ከሎ ኦልፍሪክ ብዓይነይ ርእዩ ይብሎ ሶፊያን ኦልፍሪክን ካብ ኣርተር ገለ ነገር ስለ ዝደልዩ እዮም መጺኦም ዘለዉ ምስ በሎ መርሊን ኣብ ሓሳብ ይኣቱ ሶፊያ ድማ ንኣርተር ሒዛቶ ትምለስ እሞ ካብ ሎሚ ንድሓር ኣነን ንስኻን ተፋቒርና ኢና ወላ ሓደ ዝፈለየልና ኸ የለን ኢላ ትዛረብ እሞ ኣርተር እውን ብማጂክ ደንዚዙ ንሳ ዝበለቶ ተሰማሚዕሉ ከምቲ ዝበለቶ ይደግም ሽዑ ቐልጢፋ ናብ ኦልፍሪክ ኣቦኣ ትኸይድ እሞ ጽባሕ ክንውድእ ንኽእል ኢና ንኣርተር ኩሉ ነገር ኣዳለየ ኣለኹ ትብሎ ኣቦኣ ድማ ምሸት ምድሪ ካብታ ከተማ ወፂኡ ናፍቲ ቓላያት ገጹ ይኸይድ መርሊን ነዚ ቀስ ብቐስ ይከታተሎ ስለ ዘሎ ደድሕሪኡ ክሳብቲ ቓላይ ከይዱ ተሓቢኡ ክዕዘቦ ይጅምር ኦልፍሪክ ናብቲ ቓላይ ምስ በጽሐ ነቶም ልዕሊኡ ስልጣን ዘለዎም ናይ ማጂክ ቃላት እንዳተዛረበን በትሩ ጌሩን ይጽውዖም ቀፂሉ እውን ነቶም ሓለፍቲ የሲድ ዝተባህሉ ክዛረብ ከም ዝደሊ ይዛረቡ እሞ እቶም የሲድ ተባሂሎም ዘለዉ ካብቲ ቃላይ ወፂኦም ጽምብላሊዕ ይመስሉ ተኣኪቦም ክሰምዕዎ ይጅምሩ መርሊን ነዚ እንዳረኣየ ኣዝዩ ይግረም ኣብዚ ግዜ እዚ ዓንተ ወይ ብደቂ ሰባት ድኹማት ክድሕን ኢላ ተነዓዕቆም ዝነበረት ንደቂ ሰባት ንሳ ታጓል ሶፊያ መበቆላ ምስዞም ሲድ ዝበሃሉ ኣነጻጺራ ምዃና ንርዳእ ምኽንያቱ እዞም ፍጡራት ንዘለዓለም ዝነብሩን ዋላ እኳ ደቀቕቲ ተኾኑ ናይ ደቂ ሰባት ዝመስል ቅርፂ ዘለዎም ዘይሞቱ መናፍስቲ እዮም ዝመስሉ ንኦልፍሪክ ድማ ንስኻ ጓል ቀቲልካ ስለ ትፈልጥ ሕጂ ተመሊስካ ናብ ሲድ ክትቅየር ኣይትኽእልኒ ኢኻ ኢሎም ከኣብይዎ ከለዉ ንሰምዕ ቀፂሎም ከም መቕፃዕቲ መታን ክኸውን ልክዕ ከም ደቂ ሰባት ናይ ሰባት ስጋ ለቢስካ መዋቲ ኮንካ ኢኻ ክትነብር ብልዎ ኦልፍሪክ ድማ ከም ዝበደልኩ ይኣምን ሕጂ ዘደልዮ ነገር ግን ናተይ ዘይኮነ ጓለይ ናባኹም ምለስዋ ብሎም እቶም ሲድ ድማ ከምዚ ተደሊኻ ንሓደ ልኡል መስዋዕቲ ክትገብረለካ ብልዎ ንሱ ድማ ኦተር ፔንድራገን ኣዳልየ ኣለኹ ንዕኡ መስዋዕቲ ክገብረልኩም የብሎም ንሳቶም እውን ከምኡ ተጌርካ ክንሰማዕ ንኽእል ኢና ኢሎም በቲ ሓሳብ ተሰማሚዖም ንሶም ናብቶም ይምለሱ ንሱ ድማ ተሓጒሱ ናብ ከተማ ካሚሎ ትምለስ መርሊን ነዚ ኩሉ ምስ ረኣየን ምስ ሰምዐን ብስምባደ ተቐላጢፉ ናብ ጋየስ ኸይዱ እሞ ኩሉ ዝረኣዮን ዝሰምዖን ንነግሮ ጋየስ እውን ናብቲ ናይ ጥንቲ መጽሓፍ ተኸይዱ ብዛዕባ ቶም ሲድ ዝነብሩላ ኣቫኒዮስ ዝተባህለት ከተማን
ብዛዕባኡ ምን ከጽንዕ ይጅምር። ድሕሪ ምንባቡ ናይዛ ዝተባህለት ዓዲ ሰባት ኣዝዮም ብጥንቁልና ሓያላት ምዃኖምን ሓደገኛታት ምዃኖምን የንብብ እሞ ክሳብ ሕጂ ደኣ ቀደም ንኣርተር ቀይሮም መኾኑ ይብል። እምበኣር ነዚ እንዳረኣና እዛ ክፋል ክትውዳእ ዝደለየት እያ ትመስል። ምክንያቱ ሶፊያ ንኣርተር ኣሚናቶ ናብ ንጉስ ከይዱ ንሶፊያ ከምርዓዋ ከም ዝደሊ ክዛረብ ከሎ ንሰምዖ። ንጉስ ግን ነዚ ምስ ሰምዐ ከመይ ገይሩ ከምዚ ይኸውን ኣብ ውሽጢ 2 መዓልቲ ከመይ ጌርኩም ተፋቒርኩም ኢሉ በቲ ዝቐረበ ሓሳብ ምስ ህማዕ ከኣቢ ከሎ ንሪኦ። ምስ ርእሱ ዘየላ ኣርተር ድማ ንሶፊያ ሒዝዋ ምስ ኣቦኡ ብምጭቕጫቕ ንደገ ክወፅእ ይፍትን እሞ ወተሃደራት ናይ ኣቦኡ ግን ምሕላፍ ይኸልእዎም። ብሕርቃን እውን ንጉስ ኡተር ንበዓል ሶፊያን ኣቦኣን እሰርዎም ኢሉ እዝዝ። ኣብዚ ሰዓት እዚ ኣርተር ቀልጢፉ ተረጋጊኡ ናይ ኣቦኡ ሓሳብ ንምኽባር ፈሊጡ ዝተሰማምዐ መስል። በዚ ምክንያት ድማ ንጉስ ኡተር ንዖም ክኣስሮም ሓሲቡ ዝነበረ ነቲ ነገር ንጎኒ ይገድፎሞ ንወዱ እውን ጥዑይ ጌርካ ሓሰበሉ ኢኻ ከምዚ ዓይነት ታህዋኽ ካልኣይ ግዜ ኸይርኢ ኢልዎ ይኸይድ። ሞርጋና እውን ደድሕሪ ንጉስ እንዳኸደት ብዛዕባ እቲ ዝሓለመቶ ነገር ክትነግሮ ዋላ እኳ ተሓሰበት ኣዝዩ ኣስማት ይጸልእ ምንባሩ ስለ ትፈልጥ ግን ሱቕ ምባል ሓይሽ ኢላ ሱቕ ትብል። ኣርተር ግን ኣቐድማ ኣቢሉ ምስ ሓሳብ ናይ ኣቦኡ ዝተሰማምዐ ዋላ እኳ ይመስል ተነበረ ኣቦኡ ምስ ከደሉ ግን ካብ ከተማ ወፂኡ ምስኦም ንኽኸይድ ይዳሎ። ኣጋጣሚ ግን መርሊን መፂኡ ናበይ ትወስድዎ ኣለኹም? እዞም ሰባት እዚኦም ንሶም ዝደልይዎ ነገር ኣሎ ንዕኡ ንኽረኽቦም ንዓኻ መስዋእቲ ክገብሩኻ ደልዮም ተጠንቀቕ ኢሉ ዋላ እኳ ተተዛረቦ። እንተኾነ ግን ካብ ተፅቢቱ ወፃኢ ናይ ኣርተር ዓይኒ ከይተረፈ ናብ ቀይሕ ተቐይሩ መርሊን ካብ ኩሎም ከም ዝተረፈ ይርድኦ። እቲ ሰብኣይ እውን መርሊን ደድሕሪኦም መፂኡ ከየሸግሮም ኢሉ በቲ ሒዝዎ ዝነበረ ዕንጨይቲ ገይሩ ካብ ውሽጢ እቲ ዕንጨይቲ ፓወር ወፂኡ ንመርሊን ምስ መንደቕ ኣናጊዑ ሃለዋቱ ከም ዘጥፍእ ገብሮ። ሞርጋና እውን ብወገና ብመስኮት ሶፊያን ኣቦኣን ንኣርተር ሒዞም ክኸዱ ከለዉ ሪኣ ኣዝያ ሰንቢዳ ናብ ጋየስ መፂኣ ትነግሮ። ንኣርተር ክቐትልዎ ይወስድዎ ኣለዉ። ዝመፀ ይምፃእ ኣማራፂ የብለይ ንንጉስ ከይደ ዝሓለምክዎ ነገር ክነግሮ እየ ትብሎ ንጋየስ። ጋየስ ድማ ተረጋጊኢ ብዛዕባ ሕልምኺ ጠቕላላ ክፈልጥ የብሉን ንጉስ። ኣርተር ድማ ብሽግር መታንኪ ኣቱ በዓለይ መፍትሒ ክደሊ እየ ንስኺ ጥራይ ኣብዚ ተረጋጊኢ ክፅንሕኒ ኢልዋ ካብቲ ገዛ ወፂ ይኸይድ። ጋየስ ንመርሊን ምስ ረኸቦ ሃለዋቱ ጥፊኡ ይጸንሖ። ሽዑ ተናኺፉ በራብሮሞ ሃለዋቱ ጥፊኡ ዝጸንሐ መርሊን ድማ ኣርተር ኣበይ ኣሎ ኢሉ ይሓቶ። ሃንደበት ግን በዓል ሶፊያ ሒዞሞ ከም ዝኸዱ ትዝ ዝብሎሞ ነጋየስ ንኣርተር ኣርኪበ ኸድሕኖለኒ ኢሉ ተዛሪቡ ብጉያ ደድሕሪኦም ናፍቲ ቃላይ ይስዕብ። ሶፊያን ኣቦኣን ንኣርተር ኣደንዚዞሞ መስዋእቲ ንኽገብርዎ ይዳለዉ። እንተኾነ ግን ኣቦኣ ንስኺ በይንኺ ኢኺ ክትከዲ ናተይ ጽሑፍቶ ኣብዚ ንኽተርፍ እዩ ንስኺ ግን ቀልጢፍካ ሕጂ ካልእ ነገር ከይተፈጥሮ ከሎ ዝበልኩ ክግበር ይብላ። ጓሉ ግን ገዲፋቶ ንኽትከይድ ነቦኣ ንእሸይ ስለ ዝኸበዳ ኣብኡ ግዜ ይወስዱ። ከይተረድኦም ግዜ ይበልዑ ስለ ዝነበሩ መርሊን ናፍቲ ቦታ በፂሑ ንኣርተር ንኸድሕኖ ትዕድል እንዳሰፍሐ ይኸይድ። ኣብ መወዳእትኡ ግን እንዳነበዐት ነቦኣ ሓቒፋ ተፋንያቶ ንኣርተር ናፍቲ ቃላይ ሒዛቶ ትኸይድ። ሽዑ ናይ ማጂክ ቃላት እንዳተዛረበት ናፍቲ ቃላይ ተጥልቆ ትጅምር። ኣርተር መስዋእቲ ኮይኑ ንኽቐርብ ውሕዳት ደቓይቕ ተሪፍዎ ዘሎ። እንተኾነ ግን እቲ ደድሕሪኦም ክጎይ ዝወዓለ መርሊን ናፍቲ ቦታ ይበፅሕ እሞ ብማጂክ ገይሩ ነታ ሶፊያ ሒዛታ ዝነበረት በትሪ መርሊን ናብ ኢዱ ከም ትመጽእ ይገብራ። ሽዑ ተቐላጢፉ ኣብ ልዕሊ ኣርተር ዝኾነ ከቢድ ጉዳይ ከይተፈጥሮ ከሎ እታ በትሪ ተጠቂሙ ንሶፊያ ከምኡ ድማ ነቦኣ በቲ ካብታ በትሪ ዝወፅእ ፓወር ገይሩ በቲኑ ይቐትሎም። ኣብዚ ሰዓት እዚ ግን ኣርተር ናብ ውሽጢ ናፍቲ ማይ ጠሊቑ ስለ ዝነበረ መርሊን ብጉያ ናፍቲ ቃላይ ይኣቱ እሞ ንኣርተር ሓምቢሱ ኣብቲ ታሕተዋይ ክፋል ናይቲ ቃላይ ረኺብዎ እንዳጎተተ ናብ መሬት የውፅኦ። ሽዑ ንጽባሒቱ ንግሆ ኣርተር ካብቲ ሃለዋቱ ጥፊኡሉ ዝነበረ ኣብ ዓራቱ ይበራበር እሞ ነቶም ኣብ ጥቕኡ ዝጸንሕዎ መርሊንን ጋየስን እንታይ ተፈጢሩ ከምዚ ኢላ ሃለዋተይ ኣጥፊአ ጸኒሕ ይብሎም። ኣብ መንጎ ግን ንሓንቲ ሶፊያ ትበሃል ጓል ፈትዩ ናብ ንጉስ ኡተር ከይዱ ክምርዓወ ኢሉ ክዛረቦ ከሎ ትዝ ዝብሎሞ እንታይ ተፈጢሩ ኢሉ ሓቶም። መርሊን ድማ ምስታ ሶፊያ ትበሃል ከቢድ ፍቕሪ ሒዝካ ኣቦኻ በቲ ፍቕርኹም ስለ ዘይተሰማምዐ ካብዚ ከተማ ወፂኻ ምስኦም ክትከይድ ጀሚርካ ኣነ ግን ቀልጢፈ መፄ ንስኻ ቅድመ መጥፋእኻ ብዕንጨይቲ ሓሪመ ርእስኻ ከም ትስሕት የረካ ሳላ ዝሃረምኩኻ ኸዓ ንህለ ሕጂ ተሪፍካ ብሎ። ኣርተር ድማ እንዳሓፈረ ብዛዕባ እዚ ጉዳይ እዚ ካባና ወፃኢ ወላ ሓደ ሰብ ከይሰምዕ ኢሉ
يمحصنهم اتي شجر زي قادفو مرلينجن حجو نمبل سالساي شجر كقطمو مخنياتو ارتر سلزدوم قوي نبو خيدو مستا صوفيا سلزتباسكو حرقان نيرني نيشي انت زحالكو إليقا عرفي دمز إبلو اتشجر جن ارتر كزارب كله جن مرلين نابخا لإخيو نيري رسيعو إزاي نجر كابلو ننقص مسكيناي مرلين دما حجوهم بزي قبرو نجر نابتا كل جيزة زقط على بوتا وسيدهم بس بسفراتاتنا حملتن جيرو مجفجفوا ملوء سومنا مجفجاف حليفوكو شعون مشاتو مورغانا متيع نارتر مرلين رؤسا هاريمو أسحيتي يتريفو حقا إلا تحتهم جايس دما حاسيو اوخم جير يتريفو بلا شعو جايس مدهاني تاهيبو يسدامو مرلين مورغانا لكع خماي نايس ما تحايل اللوها كتفلت إقبائي بلو نجايس جايس جن ننفسا ختبل انت زي فلتت حشاب الجها مغنياتو اترز تفليتو صبق نجراي كفترني بلو مورغانا جن عند جنا خالق جزي حجب عراتا كلا كالق زي سنبد حلم رئة سنبدا ختبارابر كلا رئينايا مرلين شاوعي كفال أبزو تود مرلين شامناي كفال كنكتزل كلنا حدا من اسي نيشتاي قلعا بإيدو حيزو ناب كتما كاميلوتي أتمو زقزا نبرت سلزنبرو قلتيفو غزازيو كملسي نير حسابو انت خونجن ات نبرت كشطلو زحسب بعل دكان بحسوت كديعو وتحدرات يصوعلو اتمن اسي دما نتقلع بإيدو حيزو هدما يتحازمو وتحدراتو نددحريهم صعبوهم شعو مارات سلزينبرو نتقلع نابتعاب معصو ناي بيت منغستي نخاتو ينغرمو لكع مساتو بماجي غيرو نتمعصو عاتيو نتم وتحدرات كلهم بينو يقالسهم اتهصانون نافت بيت منغست اتيو عب حدا صقا يحب امو حيال نايسمات كلتون سلازنبرو بافو ولا حدا قال كيوصا نمرلي نافت خباب مسرايو بوشتو مرلين حاجزن اندابله بزي دمص نمرلين كزراربو يجمر مرلين دما من يزصو عن زليلو ابطقو زي رايو سب كيهلو خدلي يجمر دحارجن برحق حدا قلعات حبيو خم زلوريو قديفو خخيد حاسب مرلين انت خانا جنت قلع بوشت مزراب قتيلو كقتلوني امزقوين نزلو بجا خارد عنيلو زربا يدقمدلو مرلين كابزن لعل سلازي كاله احزينو وتقلعا قوي خانا عمت ايلي اززو اتم وتهدرات جن سلازرأيو دد حريقو قوي ويجمرو مرلين جن حجو نافت بيت منغست اتيو تخيلو نابندا مرغانا جزا اتومو نزو قلعا وتهدرات كو قتلو ويقويلو حبئيو بايلو حتى مورغاناون نتقلع مسرعية تحزينوا قالتف بات تحابا إلى بوتات هبوم نعون مرلينن اتم وتهدرات بزو حيث انحون قالتفهم نافتن دا مورغانا مطمو يدرور كابزو بحالو عاليد حده هتان نابزو مزيدي لهم حتوا مورغانا جن نوش تخي اتوتهم ولا حدا قلعي راقون عني لا تصدم عارترنا بو اندما بزعبا زنجري سمعمو بزعبات زتتحزن بزعبات زملت اولعن عارتر أقوحت كوجزيوم نابز ختما متيوم كفوق نجر حسيوه ما يكونون ولا كواتبله وترابو أجن ما جيجزت كام سبت خوينو بزي قد سقونا يخون حقنا جن ما جيج سلازلو تراي كقتل كم زلو يزززنا سلازي تتحيزو زلو كقتلي ليوسن شعوبه تزوز نتزحازو من اسي نعم أخلت قودنا متيوم بغلطف كسادو تسيفو نغموت تأزازو يم حلالف بتوساقون نتزملت هزان حبيئو زلو سب كم كحادث لزي حساب انت ترقيبو اتهزانن اتحبيئو زحازو سبن كلتيون كم زقتلوون ينقرهم توم هزبي عب كفلوم حبيئو مزلو مرلينن مورغانان نيشي كفرحو قلو رئينا اتمن اسيون كسادو يسيف اتقلعنا زندا سمعه بحرقان وجيجو مستيات كسبر كلو نرئي نتبحيتو نقوه وتهدرات نتقول عن خرقبوه سرحهم بعصفو وسيخهم مقصلو مرلين دما ناب جايس كيدو بزعباتهم دريد زبهالو هزبي كما يوميلو حتو جايس دما ازوم عاليت ازي حبو امان دنتي زلوهم بزعبا نفسهم بزو حيز زاربونيو قن منتا حاتيت كاني بزعبا زد افيو زبهال قلعا تفولتو نقر عليك هادي مرلين ناقيرك اللقو ابز قدايزي ايدكا خيتو اتو مغنياتو انترقيبو مخا كتقتل مخانكا يترسعيو بلو جايس مرلين دما زقبرو سلازفلت ميستيرو اوشتو حيزو سوقبل قتيلو جن نتقلع نقصلو زخونن كالق طقام نقرات زبولو حيزو نامورغانا يخيد اتقلع اقاتامي دكيسو سلازانحا
ንሞርጋና ከመይልክ ግን ክትሕግዝና ወሲንኪ ኢሉ ሓታ ሞርጋና ድማ ኦተር ኣብ ማጂግ ዘለዎ ረኣያ ኣይድግፎን ጌጋ እዩ ምናልባት ማጂግ ፈቲኻ ዘይኮነ ከይፈተኻ ክትውለድ ኮለኻ ተተዋሂቡካስ ዝቆልዓውን ወላ ሓደ በደል የብሉን ኢላ ትጣበቐሉ ኣልግባብ ቢላ ግን ንመርሊን እስኻ ኸዳ ብኸመይ ሓጊዝካዮ ትብሎ መርሊን ግን ብዙሕ መግለፂ ኽባ ስለ ዘይደለየ ኣብቲ ሰዓት እሱ ነቲ ቆልዓ ምስ ረኣኽዎ ዝነበረ ንማራፂ ምሕጋዝ ጥራይ ይብላ በቲ ኮይኑ በቲ ግን ተቐላጢፎም ናብ ዓሌቱ ክመልስዎ ከም ዘለዎም ነዚ ቆልዓ ይረዳድኡ ነመሸቱ ንጉስ ኦተር ምስ ሞርጋና እንዳተደረረ ከሎ ኣርተር ነቲ ቆልዓ ክደልዮ ውዒሉ እቲ ቆልዓ ኣይተረኽበን እንተገደፍናዮ እንታይ ይመስለካ ብዙሕ ሽግር ዘምፅእ ኣይመስለንን እብሎ ንንጉስ ኦተር ግን መሊስኩም ሓይሊ ወሳሲኽኩም እዚ ቆልዓ ግድን ክትረኽብዎ ኣለኩም እብሎም ሞርጋና ነዚ እንዳሰምዐት መታን ከይፈልጥዋ ኢላ ሓቂኡ ንጉስ ኦተር እዚ ቆልዓ ዝኽርከብ ኣለዎ እንዳበለት ንንጉስ ትሕግዝ ሽዑ ሞርጋና ተመሊሳ ናብ በዓል መርሊን ትኸይድ እሞ ኣርተር ግን መሊሱ ሓይሊ ወሳሲኹ ኣብ ነፍሲ ወከፍ ገዛ ነቲ ቆልዓ ክደልዮ ስለ ዝጀመረ ናብ እንዳ ሞርጋና መፂኡ ኣብ ኩሉ እየ ዝፍትሽ ዘለኹ ገዛኸ ክሳብ ሕጂ ተፈተሸኒ ኢልዋ ንውሽጢ ይኣቱ መርሊን ነቲ ቆልዓን ድማ ኣብቲ እንዳ ሞርጋና ተሓቢኦም በቲ መጋረጃ ይሽፈኑ ሞርጋና ናብ ኣርተር ቀሪባ ሱቕ ኢልካ እንዶ ብዚ ገዛይ ግዜ ተጥፍእ ኣብ ካልእ ድለዮ ኣብዚ ደሊኸያ ዋላ ኣይክትረኽቦን ኢኻ ትብሎ ኣብዚ ሰዓት እዚ መርሊን ኣብቲ ዝተሓብኦ ቦታ ኮይኑ ናይቲ ቆልዓ ጫማ ኣብ ዝረአ ቦታ ከም ዝገደፍዎ የስተውዕል እሞ ብማጂ ገይሩ እንቀሳቂሱ ብድሕሪ ዓንዲ ሓብኦ ነቲ ጫማ ናይቲ ቆልዓ ነፅባሓይቱ ንግሆ እቲ ቆልዓ ተሃሪሞ ዝነበረ ቦታ ቆስሊ ፈጢሩ እንዳረኸሰ ይመፅእ ስለ ዘሎ መርሊን መፅሓፍ ገምፂሉ ንረኽሲ ዝኸውን ፈውስታት ካብቲ መፅሓፍ የንብብ እሞ ሽዑ ካብቲ ናይ ጋየስ መድሃኒት ኣኪቡ ንኽወስድ ይውስን ንጋየስ ዋላ እኳ ክነግሮ ተደልየ ጋየስ እንተፈሊጡ ግን ብሰንኪ ዝቆልዓ ኣብ ሽግር ክኣቱ ስለ ዝኽእል ዳሓር ከዓ በቲ ጉዳይ ጋየስ ይሰማማዕ ድዩ ኣይሰማማዕን መርሊን ርግፀኛ ስለ ዘይነበረ መርሊን ባዕሉ ንሕክሞ ፈውሲ ሒዙ ናብ እንዳ ሞርጋና ይኸይድ መርሊን ነቲ ቆልዓ እንዳሓከሞ ከሎ ኣፉ ከይከፈተ እቲ ቆልዓ ከምቲ ናይ ሓንተወይ ብርእሱ ንመርሊን ኤምረስ እንዳበለ ክፅውዖ ይጅምር መርሊን ድማ በቲ ሓድሽ ስሙ ተገሪሙ እንታይ ማለት እዩ ዋላ እኳ ተበሎ እቲ ቆልዓ ግን ንሕና ከምኡ ኢልና ኢና ንፅዋዓካ ኢልዎ ካብኡ ዝሓለፈ መልሲ ክረክብ ኣይከኣለን መርሊን ድማ ከመይ ጌርኩም ክትፈልጡ ንኽኢልኩም ኢሉ በቲ ነገር ኣዝዩ ተደናጊሩ ንኸረጋግፅ ንድራጎን ንኽሓቶ ናብኡ የምርሕ ንድራጎን ምስ ነገሮ ኣነ ካብ ቀደም ፈልጥ ኤምረስ ምዃኑ ስምካ ንሱ ጥራይ ዘይኮነ ብዙሕ መፅሓፍቲ ስለ ዘየንበብካ ብዛዕባኻ ዝተፃሕፉ ብትንቢት እምበር ዝተፈላለየ መፀውዒ ስም እዩ ዘለካ ብሎ ድራጎን ቀፂሉ ሓደ ነገር ግን ከማኽረካ ነዚ ትካናኸኖ ዘለኻ ቆልዓ እንተዘይሓገዝካዮ ይሕሸካ ናትካን ናቱን መጻኢ ልክዕ ከም መዓልትን ለይቲ በበይኑ እዩ ኣይሰማማዕን ይብሎ መርሊን በቲ ነገር መሊሱ ተደናጊሩ ኣይተረድአንን ዋላ እኳ ተበሎ ትድራጎን ግን ስለ ዝኸደ ንፁር መልሲ ከይሓዘ ይምለስ ንፅባሓይቱ ንግሆ መርሊን ናብቲ ህፃን እንዳኸደ ከሎ ሞርጋና ድማ እንዳተኸናኸነቶ ቆላ ብውሽጢ ብዘይ ድምፂ ሞርጋና ኢሉ ክፅውዕ ከሎ ትሰምዕ ሞርጋና ኣዝያ እንዳተገረመት መሊሳ ከተዘራርቦ ተፈተነት መልሲ ከይሃባ ሱቕ ይብል እቲ መርሊን ዝገበረሉ ሕክምና ድማ ወላ ሓንቲ ከመሓይሾ ስለ ዘይከኣለ ግዴታ ንጋየስ ንጎሪ ኢኻ ኢላ ሰዲዳቶ ንመርሊን ከይዱ ንጋየስ ኩሉ እቲ ዘጋጠመን እቲ ቆልዓ ምስኡ ከም ዘሎ ሓደ ብሓደ ይነግሮ ጋየስ ድማ ሰንቢዱ እዚ ትገብርዎ ዘለኹም ስራሕ እኮ ሓደጋ ይብሎ መርሊን ድማ ንእሽተይ ቆልዓ እዩ ወላ ሓንቲ ይፈልጥኒ ማጂክ ስለ ዘለዎ ጥራዮም ክቐትልዎ ደልዮም ኣነ ተዝኸውን እንታይ ምገበርካ ነርካ ንዕውን ክድንግፀሉ ኣለካ ብሎ ጋይስ ድማ ልቡ ምጭካን ኣብይዎ ሃራ ኢሉ ተሰማሚዑ ነቲ ቆልዓ ክሕክሞ ይኸይድ እሞ በቲ ክሳብ ሕጂ መርሊን ክከናኸኖ ዝፀንሐ መድሃኒት ንመርሊን እንዳተላገፀሉ ሕጂ ሓኪመዮ ጥዑይ ገይሩ ምስ ሓሾ ግን ቀልጢፍኩም ካብ ካሚሎ ትሒዝኩሞ ትወፁ ይብሎም ጋይስ መርሊንን ሞርጋናን ድማ ነቲ ቆልዓ ካብታ ከተማ መውፅእ ዝኸውን ቦታ እንዳረኣዩ ኩሉ ዝኣቱን ዝወፅኡን ሰብ ወተሃደራት ጥዑይ ገይሮም ፈቲሾም ይሕልፍዎ ምህላዎም ሪኦም መርሊን በቲ ፅዋር ዝቕመጠሉ ንእሽተይ መውፅኢት ኣላ ናብቲ ታሕተዋይ ከተማ ብኡ ኸነውፅኦ ንኽእል ኢና ብላ ንሞርጋና ግን ከዓ ናይቲ መውፅኢ መፍትሕ ምስ ኣርተር እዩ ዘሎ ኢሉ ተዛሪቡ ሞርጋና ድማ ነዚ ሰሚዓ ደሓን ንስኻት መፍትሕ ተምፂኻለይ ኣነ ነቲ ቆልዓ ሒዘዮ ክወፅእ ትብሎ እቲ ምኽንያት ድማ መርሊን ንስኻ ምስኡ ከለኻ ተተታሒዝካ ክትቅተል ኢኻ
እንተው ሓደ ግን ኣነ ጓል ንጉስ ስለ ዝኾንኩ ምሕረት ክገብሩለይ ይኽእሉ እዮም ትብሎ። ከምቲ ስምምዖም መርሊን ካፍተን ኣርተር ዝሕዘን መፋትሕ ኩለን ብማጂ ገይሩ ቀስ ገይሩ የውፅኣ። ኣርተር ድማ ድምፂ ናይ መፍትሕ ስለ ሰምዐ ናብ ዙርኡ እንዳተጠዋወየ እንታይ ድምፂ ዝገብር ዘሎ ይብል። መርሊን ግን ብዓይኑ እንዳኣዘዘ ነታ መፍትሕ ብድሕሪ ርእሲ ናይ ኣርተር ከም ትኸልል ይገብራ። ሽዑ ብከምዚ መልክዕ ኣርተር ከይረኣዮ ነታ መፍትሕ ናብ ጅብኡ እትዩ ንሞርጋና እታ መፍትሕ ይህባ። ሞርጋና እውን ከምቲ ስምምዖም ነታ መፍትሕ ሒዛ ነቲ ቆልዓ ኣተባቢዓ ወላ ሓንቲ ትኸውን ኒኻ ኣይትፍራሕ ኢላ ሒዛቶ ናብቲ ዝተሰማምዑሉ ቦታ ናብ ታሕተዋይ ከተማ መውፅኢ ናይ ኣፅዋር መቐመጢ ሒዛቶ ትኸይድ። ክኸዱ ከለዉ ዘይረኣይዋ ግን ሓንቲ ሰራሕተኛ ሪኣቶም ትሕሱ። ሞርጋና ግን ነቲ ቆልዓ ሒዛቶ ናብቲ ናይ ኣፅዋር ቦታ በፂሓ ንኸተውፅኦ እንዳተዳለወት ኮላ እታ ሰራሕተኛ ሓስያትላ ስለ ዝነበረት በዓል ኣርተር ደድሕሪኣ ስዒቦም ምስ ወተሃደራቱ ይሕዝዋ። ሞርጋና ብጨርቂ ተሸፊና ስለ ዝነበረት ኣርተር ንድሕሪት ተገልበጥ ኢሉ ይእዝዝ እሞ ሽዑ ዘይሓስቦ ሞርጋና ኮይና ትጸንሕ። ሞርጋና ግደፍዎ የምልጥ ወላ ሓደ ዝገበሮ ነገር የብለን ዝቆልዓ ትብሎ። ኣርተር ግን ነቲ ነገር ንሓፂር ግዜ ድሕሪ ምሕሳብ ንሞርጋና ኣሲሩ ወስዳ። ሽዑብ ቅድሚ ንጉስ ምስ ኣቕረብዋ ንጉስ ኣብ ክንዲ ዘዕበኹኺ ከምዚ ጌርክ ተኸሕድኒ ኢሉ ብሕርቃን ይዛረባ። ንሳ ድማ ነቲ ቆልዓ ግደፎ ነቲ ናተይ በደል ባዕለይ ክቕፅዖ እየ ትብሎ። ኦተር ግን ክሰምዓ ስለ ዘይከኣለ ንምንታይ ኢኻ ኩሉ ግዜ ናይ ጨካናት ውሳኔ ትውስን? እዚ ሕንጫል ቆልዓ እንታይ ጌርካ ኢላ ዘረብኣ ምስ ቀጸለት ኦተር ብሕርቃን ክሳዳ ሓኒቑ የቕሬታ እንተዘይልኪ ድሕሪ ሕጂ ኣነ እውን ገጽ ዘርእየካ ይመስለኪ እቲ ቆልዓ ድማ ጽባሕ ክቐተል ይብላ። ሞርጋና ድማ ናብ ክፍላ ተመሊሳ ንመርሊን ነቲ ቆልዓኮ ግድን ከም ዘምልጦ ቃልኣትየሉ ነይረ ሕጂ እንታይ ዝገብሮ ንስኻ ክትሕግዘኒ ኣለካ እንዳበለት ሓገዝ ተሓቶ። መርሊን እውን ጸገም የለን ክትሓባበረኪ ኢሉ ክሰማዕ ከሎ ርኢና ኣርተር እውን ብወገኑ ደድሕሪ ኣቦኡ እንዳኸደ ነቲ ቆልዓ ምሕረት ንግበረሉ ምክንያቱ እንተቐቲልናዮ ሞርጋና ክትቅየም እያ ንዘለኣለም ከዓ ቂም ክትሕዝ ብልዕለና ይብሎ ንንጉስ። ንጉስ ግን ቂም ትሓዝ ኣይትሓዝ ንዓይ ዝምልከት ኣይኮነን ሓንቲ ግዜ ኸዲዓትኒ እያ እቲ ቆልዓ ድማ ክቐተል ወሲነ ግድን ድማ ክንፍጽሞ ኢና ኢሉ ኣብ ሓሳቡ ይጸንዕ። ሞርጋና ድማ ተስፋ ከይቆረፀት ሕጂ እውን ናብ ኣርተር መፅያ ሓግዘኒ ነዚ ቆልዓ ከይሞተ ከሎ ተሓባቢርና ከም ዘምልጥ ንግበር ትብሎ። ንኣርተር ግዴታ ከተእምኖ ስለ ዝነበራ ከም ኣቦኻ ከም ዘይኮንካ ይፈልጥ እየ ቆልዓ እንዳሞተ ሱቕ ክትብል ኣይትኽእልን ኢኻ ለዋህ ምዃንካ ጥዑይ ገይረ ፈልጥ እየ እንዳበለት ንኣርተር ከም ዝሓዝን ትገብሮ። ኣርተራ መወዳእታ ንኽሕግዛ ይሰማዕ እሞ ኣጋጣሚ ኮይኑ መርሊን ይመጽእ። ንመርሊን እውን ምስኦም ሓዊሶም ሎማዓንቲ ነቲ ቆልዓ ከም ዘምልጥ ክንገብር ኢና ባሃሃሉ። መርሊን ግን እቲ ቆልዓ እንተምሊጡ ንዓኺ ክጥርጥረኪ ንጉስ ስለዚ ካልእ ሓሳብ ተነምጽእ ሓይሽ ይብል እሞ ኣርተር እውን በታ ሓሳብ ተሰሚዑ ድሓን እንታይ ክንገብር ኢና መሲልኩም ሞርጋና ከይድክሎም ምሸት ንንጉስ ይቕረ ሓቲትኪ ምስኡ ድራር ትበልዒ ኣነን መርሊንን ድማ ተሓጋጊዝና ነቲ ቆልዓ ከም ዘምልጥ ክንገብር ኢና ተባሂሎም መርሊን ሙሉእ ብሙሉእ ዋላ እኳ ተዘይተዋሓጠሉ ምክንያቱ ድራጎን ነዚ ቆልዓ ምድሓን መርሊን ንዓኻ ሓደጋ ኢልዎ ዋላ እኳ ተነበረ ደስ ከይበሎ ዋላ ይኹን ብሓሳቦም ይሰማዕ። ኣቐዲሙ ግን መርሊን ናብ ድራጎን ኸይድ እሞ ስለምንታይ ኢኻ ነቲ ቆልዓ ኣይተድሕና ኢልካኒ ኢሉ ሓቶ። ድራገን ድማ ምክንያቱ ኣብ ናይ መጻኢ ህይወትካ ድሌትካ ንኸይትፍጽም መሰናኽል ዝኾነካ እዚ ህፃን እዩ ንሱ ጥራይ ዘይኮነ ኣብ መጻኢ እዚ ቆልዓ ንኣርተር ክቐትሎ ይብሎ። መርሊን ነዚ ሰሚዑ ኣዝዩ ይስንብድ። ድራጎን ድማ ከመይ ጌርካ እዚ ክትፈልጥ ክኢልካ ግዴታ ክፍጸም ኣለዎ ማለት ድዩ ይብሎ። ድራጎን ድማ ምርጫ ናትካ እዩ እቲ ዝኸውን ግን ኣነ ነጊረካ ኣለኹ ይብሎ። መርሊን ከምታ ዝነበራ ሰንቢዱ ከሎ ንገዛ ተመሊሱ ሓሳባት ላዕልን ታሕትን ኣውሪዱ ኣብ መወዳእታ ኣርተር ካብ ዝመውት ዋላ እቲ ቆልዓ መስዋእቲ ንኽኸውን ይውስን እምበር ከምዚ እንዳበልና ናብቲ ናይ መወዳእታ ውሳኔ ዝበፅሕና ኢና ንመስል። ከምቲ ምስ ሞርጋና ዝተሰማምዕዎ ሞርጋና ናብ ንጉስ ትኸይድ እሞ ጠቕላላ ክትጥርጠረሉ ብዘይትኽእል መገዲ እንዳነበዐት ንንጉስ ይቕሬታ ተሓቶ። ንጉስ ድማ ይቕረ ጌርላ ብሓንሳብ ድራር ክበልዑ ጀሚሮም። ኣርተር እውን ናብቲ እቲ ቆልዓ ተኣሲሩሉ ዘሎ ንሱ ምዃኑ ከይፍለጥ ነቶም ዋርድያ ብትኪ ገይሩ ዓጢኑ ሃለዋቶም ከም ዘጥፍኡ ገይሩ ተቐላጢፉ ናብቲ ቆልዓ ምሪሑ ሒዝዎ ይወፅእ። ሽዑ ብውሽጢ ውሽጢ መገዲ ገይሮም ናብቲ መንደቕ ናይ ካሚሎ ትበጽሑ። ድሕሪ ውሕዳት ደቓይቕ እውን ኩሎም ወተሃደራት እቲ ቆልዓ ከም ዘምለጠ ፈሊጦም ናይ ሓደጋ ደወል ይድውሉ።
ኦተር እውን በቲ ነገር ተሰናቢዱ እንታይ ምዃኑ ንኸጻርዩ ነቶም ወተሃደራት ሰዶም። ኣርተርን ነቲ ህፃንን ከምቲ ዝደለይዎ ናብቲ ፀግዒ ዋላ እኳ ተበፅሑ ብደገ ግን መርሊን ክፀንሖም ስለ ዝግባእ መርሊን ድማ እቲ ቆልዓ ዓብዩ ንኣርተር ካብ ዝቆትለይሉ ተጣዒሱ ስለ ዝነበረ ኣብኡ ክፀንሖም ኣይከኣለን። ኣርተር በቲ ጉዳይ ኣዝዩ እንዳሓረቐ መርሊን እውን ኣብ ዓራቱ ከሎ እቲ ቆልዓ ብሓሳብ ንመርሊን ክዛረቦ ይጅምር። ንዓ ወተሃደራት ይመፅን ኣለዉ በጃኻ መርሊን ንዓ ሓግዘኒ እንዳበለ ብተደጋጋሚ ኣብቲ ዘለዎ ቦታ ኮይኑ ንመርሊን ክዛረቦ ይጅምር። መርሊን ካብዝን ላዕሊ ሰቓይ ናይዚ ቆልዓ ክፃወር ስለ ዘይከኣለ ካልኣይ ግዜ ተጣዒሱ ንክሕግዞ ወሲኑ ካብ ገዝኡ እንዳጎየ ይወፅእ። ናብ በዓል ኣርተር ምስ በፅሐ ካብ ከተማ ንክወፅእ ኣፀጊምነ ውዒሉ ኢሉ ሓስዩ ይኸፍተሎም እሞ ካብኡ ወፂኦም እውን ኣርተር ነቲ ቆልዓ ኣብ ፈረሱ ፅዒንዎ ንመርሊን እውን ኣርተር ኣበይ ኣሎ እንተተባሂሉ ክሃድን ይወፅእ በሊኻ ኢልዎ ነቲ ቆልዓ ሒዝዎ ይሃድም። እቲ ቆልዓ ድማ ሕጂ እውን ቃል ከየውፅአ ብውሽጢ ንመርሊን እንዳመስገነ ካልኣይ ግዜ ክንራኸብ ተስፋ ይገብር ኢልዎ ይኸይድ። ኦተር ምስ ሞርጋና እንዳተደረረ ከሎ እውን ወተሃደራት መፂኦም እቲ ቆልዓ ከም ዘምለጠ ይነግርዎ እሞ ኣዝዩ ደሙ እንዳፈልሐ እንተ ሒዝኩሞም ነቲ ቆልዓን ነቲ ዘምለጦም ቅተልዎ ኢኹም ኢልዎም ንሞርጋና እውን ኣፍጢጡ እንዳጠመተ ናትኪ ኢድ ኣብዚ ጉዳይ ዝንተፀኒሑ ንዓኺ እውን ምሕረት ጠቕላላይ ክገብረልክን ይብላ። ኣብ መወዳእታ ኣርተር ብዓወት ነቲ ቆልዓ ናብ ስድርኡ የብፅሖ እሞ ኣነ ከም ዝሃብክኹም ንማንም ከይትዛረቡ ይብሎም። ንሳቶም እውን እንዳመስገኑ በዓል ውዕለትና ኢኻ ንሕና እውን ብወገንና ሓደ መዓልቲ ክንሕግዘካ ተስፋ ንገብር ኢሎሞ ንኽኸዱ ይዳለዉ እሞ ኣርተር ግን ነቲ ቆልዓ ስንካኮ ክሳብ ሕጂ ነገርካንን ኢሉ ስሙ ይሓቶ። እቲ ቆልዓ ድማ ሞድሪድ ይበሃል ኢልዎ ምስ ስድርኡ ይኸይድ። ከምቲ ዝተባህለ ኣብ መጻኢ ምስ ዓበየ ንኣርተር ይቆትሎ ደኸውን እስከ ብሓንሳብ ንሪኦ ጉዳይ ክኸውን። መርሊን ሻምናይ ክፋል ግን ኣብዚ ትውድእ። ከመይ እዛ ፊልም ትፈትውዋ ደለኹም? ላይክ ምግባር ኣይትረስዑ። ኣፍታ ብኣፈ ታሪክ እንፈልጣ ምድሪ ኣስማተኛታት በዚሖምሉ ብዝነበሩ ዘመን ጽሑፍቶ ናይታ ሰፊሕ ግዝኣት ዝነበራ ንግስነት ኣብ ሓደ ንእሽተይ መንእሰይ ይምርኮስ። ናይዚ መንእሰይ ስም ድማ መርሊን። ሰላም ጆሲ ተሓውኹም እየ ምሳኹም ዘለኹ። ንሎሚ ድማ መርሊን ታሽዓይ ክፋል ሒዘልኩም መፅየ ዘለኹ። ካብ ዝሓለፈ ምስ ሓደ መንእሰይ ናብ ከተማ ካሚሎት ዝመፀ ቆልዓ ብንጉስ ኣስማት ስለ ዘለዎ ንኽቕተል ክድለ ከሎ ካብዚ ኩሉ ሽግር ድማ ብናይ መርሊንን ሞርጋናን ሓገዝ ተሓቢኡ ክሓልፍ ከሎ ኣብ መወዳእታ እውን ኣርተር ከይተረፈ ኣብቲ ነገር ተሳቲፉ ናብ ስድርኡ ብሰላም ከብፅሕዎ ከለዉ ርኢና ኢና ወዲእና ነርና። መርሊን ታሽዓይ ክፋል እውን ክንቅፅል ከለና እታ ኣብ ዝሓለፈ ክፋላት ዝረኣናያ ንወይሚ ዝተባሃለት ሓደገኛ ጠንቋሊት ንኣርተር ከማን ኣብ ሞት ገዲፋቶ ዝኸደት ንመርሊን እውን ኣብ ዋንጫ ስሚ ጌራ ኣስትያቶ ዝነበረት ኣብ ሓደ ጸልማት ቦታ ኮይና ኣብ ልዕሊ ሓደ ሓወልቲ ናይ ኣስማት ቃላት እንዳተዛረበት ኣብ መወዳእታ እውን ናይ ኦተር ፔንድራገን ስም ፀዊዓ እቲ ሓወልቲ ዝጸንሐ ህይወት ዘሪኡ ክትስእ ከሎ ንርኢ። ኣብታ ሓደ እውን ኦተር ንኣርተር ናይ ካሚሎት ልኡል ገይሩ ይሾሞ። ገና እቲ ስርዓት ከይተወድኦ ከሎ ግን ሓደ ሙሉእ ብምሉእ ጸሊም ዝተለብሰ ፈረስ ዝሓዘ ተቓላሳይ ብፍኒስትራ ሴይርዎ ነጢሩ ኣትሞ ኣርተር ድማ ንኽቃለስ ተዳልዩ ምስ ተስአ እቲ በዓል ፈረስ ነቲ ናይ ፈረስ ጓንቱ ናብ ኣርተር ይድርብየሉ። እዚ ማለት ኣርተር እንተልዒልዎ ክሳብ ሞት ዝበፅሕ ኣብ መንጎ ክልቲኦም ውድድር ክካየዱ ማለት እዩ። እንተኾነ ግን ነታ ጓንቲ ኣርተር ከየልዓላ ከሎ ሓደ ካብቶም ወተሃደራት ካልእ ኣዋየን ዝተባሃለ ወተሃደር ነታ ጓንቲ የልዕላ። ክሳብ ሕጂ ኩላቶም ዘይተረድእዎ ነገር ግን እዚ በዓል ፈረስ ናይ ብሓቂ ሰብ ዘይኮነ እታ ዓንተ ወይታ ጠንቋሊት ዘተስአቶ ህይወት ዝዘርአ ሓወልቲ እዩ። ድሓር መርሊንን ጋይስን ገዝኦም ምስ ተመልሱ እቲ መፂኡ ዝነበረ መን እንዳበሉ ክዕልሉ ከለዎ ሰሚዕናዮም። ኣርተር እውን ብወገኑ ኣብ ገዝኡ ኮይኑ እቲ ኣዋየን ዝተባሃለ ወተሃደር ነታ ጓንቲ ከልዕላ ይነበሮን ኢሉ ክሓርቕ ከሎ ንርኢ። ጋይስ ግን በቲ ነገር ስለ ዘይቀሰነ ናብቲ ቤተ መዝገብ ከይዱ ምስ ተሓላው ተረኺቡ ብዛዕባ እቲ ፈረሰኛ ከጻሪ ይጅምር እሞ ካብታ ሒዝዋ ዝነበረ ዋልታ ተበጊሶም ትሪስተን ዳይባዮስ ዝተባሃለ ናይ ቀደም ተዋግኣይ ዝሑዛ ዝነበረ ዋልታ ምዃና የረጋግጹ። ሽዑ ጋይስ ናብ ንጉስ ኸይድ እሞ ጋይስ ተቐላጢፉ ንኦተር ይነግሮ እሞ ኦተር ድማ እዚ ትብሎ ዘለኻ ሰብ እኮ ቅድሚ 20 ዓመታት የቐቲሉ እዩ ነይረ ከመይ ኢሉ ዳኣ ሕጂ ተመሊሱ ኢሉ ኣብ ሓሳብ ክኣቱ ከሎ ንሪኦ።
شعوتا ليت توقحمو نصبحيتو نايت تمالي نتا ጓንቲ ዘለዓላ ወተሃደርን ናይቲ ፈረሰኛን ውግእ ንረእየሉ ሰዓት ይኣክል ኣዋያን ድማ ተዓጢቑ ብኣርተር እውን ምኽሪ ሰኒቑ ነቲ ባእሲ ይዳሎ ውድድር ይጅምር ኣዋያን ከምቲ ዝሓሰብናዮ ሕማቕ ኣይኮነን ኣዝዩ ንፉዕ እዩ ነይሩ ነቲ ምስኡ ዝወዳደር ዘሎ ፈረሰኛ እውን ኣዳኺሙ ኣብ መወዳእታ ሰይፍ ይሸኽለሉ ኣብዚ ግዜ እዚ ግን ዘሰንብድ ነገር ይፍጠር ዋላ እኳ ሰይፍ ኣትይዎ ተኾነ ናብ ከብዱ በስማት ህይወት ዝዘርአ ሓወልቲ ስለ ዝኾነ ወላ ሓደ ይተሰምዖን መሊሱ ቃልሱ በራቲዑ ይቕፅል ኣዋያን ድማ ነዚ ነገር እዚ እንዳረኣየ ኣዝዩ ክፈርሖ ይጅምር እሞ ድሕሪ ሓፂር ቃልሲ እውን እቲ ፈረሰኛ ንኣዋያን ቀቲሉ ይስዕሮ ኣዝዩ ዘሓዝን ኣጋጣሚ እቲ ፈረሰኛ ቀቲሉ እውን ሕጂ ካልኣይ ግዜ ጓንቱ የውርድ እሞ ቀጻሊ መን ክዋግአኒ ይኽእል ኢሉ ይሓቶም ኣርተር ብሕርቃን ተሲኡ ነታ ጓንቲ ከልዕላ ይኸይድ እንተኾነ ግን ኣቦኡ ይሕዞሞ ካልእ ናይ ካሚሎት ወተሃደር ፔልኔሮ ዝተባህለ ከይዱ የልዕላ ካልኣይ ግዜ ናይ ክልቲኦም ቃልሲ ክንርኢና ማለት እዩ መርሊን ግን ኣዝዩ ተገሪሙ ዘሎ ንጋየስ ድማ ዓንተ ወይኮ ሰይፍ ናብ ከብዱኡ ከኣቲ ከሎ ኮርኤ ከመይ ኢሉ ዘይሞተ ዋላ ተዘይሞተ እኳ ክህሰ ይግብኦ ወላ ሓደ ምልክት ይኮ ዘይብሉ ኢሉ ኣዝዩ ክግረም ከሎ ንሰምዖ ጋየስ ድማ ካብ ትማሊ ጀሚሩ ይጠራጠር ስለ ዝነበረ ምናልባት በስማት ዝተስአ ዝሞተ ሰብ ክኸውን ዝኽእል ኢሉ ተጠራጢሩ ንመርሊን ናብቲ ሬሳታት ዝርከብዎ መቃብር ሒዝዎ ይኸይድ ሽዑፍቲ መቃብር ዝነበረ ቦታ ሓደ ሞይቱ ዝነበረ መቃብሩ ፈንቂሉ ከም ዝወፀ ምልክት ይጸንሕ ሽዑ ብዛዕባ እቲ ዝተስአ ሬሳ ምስ ተጻረዩ ንሰበይቲ ንጉስ ኡተር ታዝሞተት ሓዋ ማለት ንኣርተር ኣዲኡ ሓዋ ኮይኑ ይጸንሕ ኣዲኡ ንኣርተር ክትወልድ ከም ዝሞተትን እዚ ሕጂ ካብ ሞት ተሲኡ ዘሎ ዩግሬን ዝተባህለ ሓዋ ድማ ነቲ ናይ ሓፍቱ ሞት ናብ ንጉስ ኣርተር ኣጸጊዑ ኣዝዩ ስለ ዝሓረቐ ሓፍቱ ዝሞተትሉ ምኽንያት ንጉስ ኡተር ነይሩ ተጸገም ኢሉ ስለ ዝሓስብ ብሕርቃን ናብ ካሚሎት መጺኡ ምስ ኡተር ምስ ሕጂ ንጉስ ዘሎ ቃልሲ ካይዶም ከም ዝነበሩን ኡተር ስዒሩ ድማ ከም ዝቆተሎ ኢና ንፈልጥ ክመውት ከሎ ግን እመኑኒ ተመሊሰ ክመጽእ ኢሉ ሓንሒኑ ከም ዝሞተን ሕጂ እውን ምናልባት ሕና ክፈዲኡ ተመሊሱ ክብል ጋየስ ይዛረብ እንደገና እውን ናብ መጽሓፍ ከይዶም ምስ ተጻረዩ እዚ መንፈስ እዚ ዊሪግ ከም ዝበሃልን ባዕሉ ዘይኮነ ዝትስእ ብናይ ጠንቋላ ሓይሊ ከም ዝኾነን ናብቲ ዝመጸሉ ክምለስ ተኾይኑ ድማ ዝኾነ ይኹን ናይ ደቂ ሰባት መሳርሒ ክቆትሎ ከም ዘይክእልን እቲ ዝመጸሉ ዕላማ ሕነ ምፍዳይ ንሱ ምስ ወድአ ጥራይ ተመሊሱ ዝኸይድ ዝብል የንብቡ በዚ ነገር ክልቲኦም ኣዝዮም ይስንብዱ እምበኣር ንጽባሓይቱ ከምቲ ዝተባህለ እቲ ፈረሰኛ ምስቲ ፔልነሬ ዝተባህለ ትማሊ ጓንቱ ዘለዓለ ቃልሲ ይጅምሩ ፔልነሬ ኣዝዩ ሓያል ብምንባሩ ብቐሊል እዩ ሰይፍ ኣቲሉ ናብ ከብዱ እንተኾነ ግን እዚ ፈረሰኛ ኣይመውትን እዩ ነዚ ዝረኣዩ ህዝቢ ኩሎም ይስንብዱ እንተኾነ ግን መሊሱ ንፔልነሬ ቀቲሉ ካልኣይ ግዜ ጓንቲ ይድርቢ ኣርተር ድማ ተቐላጢፉ ነታ ጓንቲ የልዕላ እሞ ጽባሕ ክሳብ ሞት ኢና ኣነ ንስኻን ክንወዳደር ይብሎ ብኸምዚ ተሰማሚዖም መፈላለዩ ኡተር ግን ኣዝዩ ሓሪቑ ናብ ኣርተር ይኸይድ እሞ ብፍጹም ዘይከውን እዩ ምስኡ ውድድር ኣይተካይድን ኢኻ ብሎ ኣርተር ግን ኣብ ልዕለይ እምነት የብልካ እንድዩ ፈጺሙ ኣይተርፍን እዩ ልኡል ጌርካ ዝሾምካኒ ምኽንያት ጥዑይ ጌረ ኸርእዮ እየ ኸመስክር ይብሎ መርሊንን ጋየስን ድማ ዝተፈጥረ ምስ ረኣዩ እቲ ነገር ሓቂ ምዃኑ ብናይ ሰብ ኢድ ከም ዘይመውት ኣረጋጊጾም መርሊን ጽባሕ ንኣርተር ቅድሚ መቕታሉ ኣነ ብኣስማት ጌረ ቀቲለዮ ክሓድር ኣለኒ ኢሉ ናብ ስርሑ ይዋፈር ጋየስ ድማ ናብ ኡተር ኣምሪሑ ናብቲ መቓብር ከይዱ ከም ዝነበረን እዚ መጺኡ ዘሎ ተዋግኣይ ድማ መንፈስ እምበር ሓቀኛ ሰብ ከም ዘይኮነ ጽባሕ ኣርተር ተተዋጊእዎ ሙማቱ ዘይተርፍ እዩ ስለዚ ንኣርተር ንንገሮሞ ካብ ሞት ነድሕኖ ይብሎ ንኦተር ኦተር ግን ዝሰማዕ ይመስል ስለ ዘይነበረ ጋየስ እዚ መጺኡ ዘሎ ንናይ ሓፍቱ ሞት ንስኻን ኣርተርን ተሓተቲ ምዃንኩም እዩ ዝሓስብ ስለዚ ዝሓሸ ኣማራጺ ንኣርተር ነጊርና ካብ ሞት ነድሕኖ ይብሎ ኦተር ግን ሰበይቲ ኣብቲ ሽዑ ግዜ ዝሞተትሉ ምኽንያት ማጅጊ ነይሩ ንስኻ እውን ወላ ሓደ ከይትዛረብ ማሕላ ጌርካ ኢኻ ይትረስዓዮ ጋየስ እዚ ነገር እዚ ንማንም ከይትዛረብ ኢሉ ኣጠንቂቑ ይሰዶ መርሊን ድማ ናብቲ መንፈስ ኣምሪሑ ብሓደ ጸግዒ ይሕባእ እሞ ኣብቲ ዝነበረ ጠጠው ኢሉ ከሎ ብማጅግ ገይሩ ሓዊ የቃጽሎ እንተኾነ ግን እቲ ፈረሰኛ ወላ ሓደ ይኮነን ኣብታ ዝነበረ ጠጠው ኢሉ ተሓዊ ወላ ሓደ ነገር ክገብሮ ይከኣልን ሽዑ ተቐላጢፉ ናብ ኣርተር ኸይድ እሞ እዚ ምሳኻ ዝዋጋእ
نبر سب أيكونن تريو لخادو ملؤ ليت تطويلو كي بلع قيستي نسخان تتوادادير كايو كقتلك أيو مخنياتو نسو ترى سب أيكونن زمسل يترافك عن دابلة نأرتر يلمنو أرتر جن أنا فرح أيكونكون زي سعر سبك أيلن كمزو سعر دما 5 كريبلو أرتر دما بجنكة تابجوزو أخلو هاندبت نايتاني ميويس تبهالت تنقالت منفس ماتي خزرار بوي جمر عزيون داسن بدا حجن زفتر زلو كلو نگرات نادكي إدكم زلو يفلتي يبلامو نسادما صباح ودخا خموت كله بعين خاخت ملكوتو إخا هانون حنا خفدي إتبلو قتيلاون قدم سبيتخا أيتولدنا نيرا نعيت حبابر النيل كان دما كم تولد غيرلكا شعو مسموت دما سبيتي قتيل كليلكا خسيسكا خديع خاني نسو تراي كأكل كلهم كما يزمسلو سبات قتيل كان ليخا اندابلت مسنو قرطو وتر مليسو حارقو نسبيتي هايتا العليا قدم قلعة تولديها خلقي نساخم تموت اندافلت كي اخي ماجيك تتاكينكي سبيتي كاب تموت دما ولا تزيهلو ان محاشني بلامو نميوي دما انبار زدال خيا دحر مهابيسي ولا تزيهلو ان محاشيلكا صباحون ولا تزيبلكا خدكونيخا تدالو إلاتو تلاقي تقاتلو تخيد مرلين دما نت منفس بمنتاي قتلقم زخيل جانيقو نافت بيت مزقب كيدو متحف تخجلابت إجمر همونغوغن اتوارديا سلزرخبو انتاي دلي خايليو حاتمو اتحقي نغرو اتساب اي دما كحجزا كايخيلي بمبال نسو خابز فولطو متحفتي قدن كاب زنبوبو نازي منفسزي كقتل كاب زخيل نجر بناي دراغون حاوي زتقاتل سيف ترايو خقتلو زخيلي نغرو مرلين زفولط دراغون سلازلو تقلاتيفو مجمريا نابغوين خيدمو أبوكي قابز سرحو عزيو صبق سيف تهاليو بجاخا هابني أرتر صباح نقيموت نعود لي إيبلا قوين دما نأرتر مخانو دهر مسمعا أبوكي قابز سرحو عزيو صبق سيف رئاته بو مرلين دما نتا سيف حيزو تقلاتيفو ناب دراغون خيدمو زقات أما خلو نجيرو نابزا سيفي حاو تفعل لي يبلو دراغون دما نزن دا سمعا أنا حاون تتفئ إلا زا سيفي عزيو برتع سيفي خغير أتتبلو زلقا منفس جن حنا دحر مفدايو كخيديو سلازي نزا خيد نجر كبل كمزا عينت كبير حايل زلو نجر كقبر صبغ أيكونا نبلو مرلين دما حنا مفداي زمتا عبلعلو نقوس أوتاريو انتخونا جن توددر مس أرتري زلو أرتر تميتو دما ناتي صحفتقي ترفخ تسألوي سلاز بجاقات حابرن مسبلو دراغون بز حساب تسامعو نافتا سيفي حاون دا سدده نزا سيف زيهاجن أرتر تراي تقملا قال سب نحمق نجر كتقملا سلازق قلبلو مرلين وان قال اتيو أرتر تراي تقملا لوي خيد عفت حدون أوتر كحسب دحر مصنع نابغايس خيدمو اتزولو حق نجر بقى امينو ليه ودي كترف تغينو انا قديتا خموت هالني بلو غايس دما ازين دا سنبدا أوتر زارو بغتيلو بزعبا ناي أرترا ولالدا كاباين كاباخان وزعي زفلق سبيلن سلازي تحاكي نورا حالة خي تزارب تحاكي تشفيني مبربلو غايس أرتر دا أتصبح كوادا درندي موزدالو زولو مسبولو أوتر أرتر نافتو وقعنا خياتو نسخا قدينكا تتحابابرن نجر عالو غايس يلوه بات نجر تسامعهم غايس ناب أرتر خيدمو ن أرتر تصبح وددر سلازلكا تعيدك أسكدك سالكا سلازي خابزا قمي ملكا زلوخ مدهانيت نيشي تعاميد لهبو أرتر دما أمينو مستيا ناي كبيدك أس مدهانيت كوينت أنيحو تأتوي لخلو بات إلو يدكس شعو غايس دقيفو ناب عراتو وسيدو يدكسو انبار كم زندابلا أوتر مستفرسنيا منفس بأسولو ساعتي أكل مرلين ونا أرتر مواق إزخونو اتا سيفي ناي دراغون حاوز اللوا انداد دالوا خلو هاندبت أوتر نافتو بوتاي مزقمو عاب كند أرتر نسو تاكيو خمز بأسي نغرو نتا سيفي مسرعياون أزي فتيوا بزي أخيك على سيبلمو مرلين دما ات دراغون كاب أرتر وزاي كالق سب كي حزازو بولو نگر ندا ذكره زي أجن أرتر يداليا نيريبلو نغوس كا دحان كل حدا ندالو قنا أنا بزي أخو واقعيلو اتا سيفي أزيا سحيبات تخمزلا نردا شعو نارتر حلوة إخايلوه عدكو جيرو ناميدا يوردمو نتي فرسنيا منفس مسرخبو زمت أخالو مخنات نعاي مقتالي نيرو هاي رخيب كان لخا جمر تواقع أبلو
እቶም ህዝቢ መራሕኦም ክዋጋእ ከም ዝወረደ ሪኦም ኩሎም ይግረሙ። እዚ ኩሉ እንዳተፈጥረ ከሎ ኣርተር ግን ብብዝሒ መድሃኒት ናይ መደቀሲ ስለ ዝሃብዎ በጢሉ እዩ ነይሩ። ቃልሲ መንጎ ክልቲኦም ይጅመር። ክልቲኦም እንዳተቃለሱ ከለዉ ኣርተር ተሲኡ ማዕጾ ክኸፍት ተፈተነ ዓፂሞ ከም ዝኸዱ ይርዳእ። ኦተር ድማ ምስቲ መንፈስ ቃልሱ ቀፂሉ ኣብ መንጎ እቲ በኣሲ ዘለዎ ሙሉእ ሓይሊ ተጠቂሙ ናይ ርእሱ ማስክ የውፀሉ እሞ ምስ ኣስከሬን እምበር ምስ ሰብ ክበኣስ ከም ዘይጸንሐ ኩሎም ቶም ህዝቢ ሪኦም ይግረሙ። ንውየሜ ጠንቋሊት እውን ብርሑቕ ነዚ እንዳረኣየት ኣዝያ ክትሕጎስ ኮላ ሪኢና እቲ መንፈስ ንኦተር እንዳሓየሎ መፂኡ መሬት ኣውዲቑ ብሰይፉ ክቕጥቅጦ ይጅምር። ኦተር ግን ብዋልትኡ ተኸላኺሉ ተሲኡ በታ ናይ ድራጎን ሓዊ ዘለዋ ሰይፊ ገይሩ ከብዱ ይሸኽለሉ። ኣብዚ ሰዓት እዚ እቲ መንፈስ ብትንትን ኢሉ ይመውት። ኩሎም ቶም ህዝቢ ነዚ ምስ ረኣዩ ኣዝዮም ተገሪሞም ብንጉሶም እውን ከሪዖም ካብ ዝነበርዎ ተሲኦም የጣቕዕሉ። ነቲ መንፈስ ዝፈጠረቶ ንውየሜ ጠንቋሊት ድማ ኣዝያ ሓሪቓ ካብቲ ቦታ ትኸይድ። ድሕሪ እቲ ዓወት ጋየስ ንኦተር እንዳሓከሞ ከሎ ብዛዕባ እታ ሰይፊ ሓቶሞ። ኦተር ድማ ካብ መርሊን ተቐቢልያ ኢሉ ይነግሮ። ጋየስ ተገሪሙ እንዳጠመታ ከሎ ኣርተር ናብ ኣቡኡ ይመጽእ እሞ ከመይልካ ኣነ ክዋጋእ እንዳተዳለኹ ንዓይ ከምኡ ጌርካ ንስኻ ኣብ ክንዳይ ትዋጋእ ኢሉ ብሕርቃን ክቋየቆ ይጅምር። ጋየስ ካብቲ ዝነበሮ ወፂ ይኸይድ። ኣቡኡ ድማ ንኣርተር ዘለኻ ንሓደ ወዲ ንስኻ ኢኻ፣ ካልእ ክህልወኒ ኸማን ኣይደልን እየ። ንስኻ እንተትመወት ነርካ ድማ ኣነ ጽቡቕ ኣይምተሰማዓንን። እቲ ዝተቃለስኮ እውን መንፈሲ ነይሩ። ካብ ንሱ ዝቐትለካ ኣነ መስዋዕቲ ኮይነ ብክንዳኻ ክመውት ይሓይሽ ኢሉ ኣትየ ነይረ ናብቲ ውግእ እብሎ። ኣርተር ድማ ኣቡኡ ንዕኡ ክኸፍለሉ ዝሓሰበ መስዋዕቲ ተረዲኡ ብዘረባ ኣቡኡ ተገሪሙ ይረጋጋእ። ጋየስ ድማ በቲ ዝረኣዮ ነገር ኣዝዩ ስለ ዝተገረመ ንምሸት ናብ መርሊን ተመሊሱ ሓቂ ተዛረብ። ገለ ማጂክ ተጠቂምካ ኢኻ ሓቂ ይብሎ። መርሊን ድማ እንዳኸሓደ ኣነ ዝፈልጦ ጉዳይ የለን ዋላ እኳ እንተበሎ። ጋየስ ግን ኣብኡ ከሎ ተረዲእዎ ስቕ ይብል። ሽዑ ንምሸቱ መርሊን ደቂሱ ከሎ ድራገን ካብቲ ዘለዎ ቦታ ኮይኑ ንመርሊን ይጽውዖ። መርሊን ድማ ናፍቲ ዘለዎ ቦታ ይኸይድ እሞ ኣርተር ዲሕኑ ዶ ኢሉ ሓቶ ድራጎን። መርሊን ድማ እወ ዲሕኑ፣ ግን ከምቲ ዝሓሰብኮ ይከደለይን ነታ ሰይፊ ኦተር ተጠቂሙላ ይብሎ። ነዚ ምስ ሰምዐ ድራጎን ኣዝዩ እንዳሓረቐ ብርቱዕ ድምፂ እንዳውፅአ ክሳብ ክንደይ ሓይሊ ዘለዎ ሰይፊ ከም ዝሃብኩኻ ኣይተረድአካን ዘሎ። ኣብ ናይ ኦተር ኢድ ኣትያ ማለት እኮ ንሕማቕ ነገር ክጥቀመሉ ይኽእል እዩ። ዝኹሉ ጠንቂቐካስ ንስኻ እውን ኣይትእመንን ኢኻ እንዳበሎ ንመርሊን። መርሊን ድማ ከረጋግኦ ኢሉ ደሓን በቃ እታ ሰይፊ ከምፀልከየ ከተባላሽዋ ኢኻ ይብሎ ንድራጎን። ድራጎን ግን ሓንቲ ግዜ ዝተሰርሐ ነገር ኣይባላሸውን እዩ። እንተኽኢልካ ግን ንዓኣ ነታ ሰይፊ ሰሪቕካ ሰብ ናብ ዘይረኽባ ቦታ ውሰዳ ብሎ። መርሊን ድማ ከምቲ ዝተባህሎ ነታ ሰይፊ ሰሪቑ ካብ ካርሚሎት ወፂኡ ናብ በረኻ ኸይዱ ናብ ሓደ ቃላይ ክድርብያ ከሎ እንዳረአና መርሊን ታሽዓይ ክፋል ኣብዚ ትውድእ። ከመይ እሞ ተኸታተልቲ መርሊን ከመይ ትኸይድ ኣላ እንተፈቲኹማ ላይ ግበርዋ። ኣብዛ ክፋል እውን ክንቅጽል ከለና ካብ ካሚሎት ንእሽተይ ርሕቕ ኢላ ትርከብ ኤላዶር ትበሃል ናብ ንእሽተይ ዓዲ ብዙሓት ሸፋቱ ይመፁ እሞ ነቶም ኣብኡ ዝነብሩ ህዝቢ ሓሪሶም ዘዳለውዎ እኽሎም ኩሉ ዘለዎም መግቢ ብሓይሊ እንዳሰረቆም ኣብ ዝቕጽል ሰሙን እውን ኣዳልዉ ክንምለስ ኢና ክብልዎም ከለዉ ንርኢ። ሓንቲ ካብተን ኣደታት ግን ደቅና ይጠሚኦም ዘለዉ በጃኹም ክንዲዚ ኣብዚሕኩም ኣይትውሰዱልና ትብሎም እሞ ሃሪሞም ኣብ መሬት ኣውዲቖማ ይኸዱ። ሽዑብ ቀጻሊ ምርኢት እታ ዝተሃርመት ሰበይቲ ንካሚሎት ከተማ ኸይዳ ክትኣቱ ኸላ ንሪያ። ሽዑ ንመርሊን ካብ ርሑቕ ሪኣቶ ሰላም ትብሎ እሞ መርሊን ድማ ኣብ ዓይና ተሃሪማ ተሃስያ ከም ዘላ ምስ ረኣየ ኣዝዩ ክቁጣዕ ከሎ ንርኢ። እዛ ዝረኣናያ ሰበይቲ ኣዲኡ ንመርሊን ያለካ ነይራ። መርሊን ነዚ እንዳረኣየ ኣዝዩ ሰንቢዱ ኣደይ ዓይኒ ክደኣመን ሃሪሙክ እንዳበለ ይሓታ። ንሳ ድማ ኩሉ እቲ ዝተፈጥረ ነገርን ሸፋትን ኣብ ዓዶም እንዳመፁ ከም ዘሸግረዎምን ትነግሮሞ። ሽዑ መርሊን ናብ ንጉስ ቀሪባ ሽግራ ንኽትዛረብ መገዲ ከፍተላ። ሽዑብ ቅድሚ ንጉስ ቀሪባ ኩሉ ዘሎ ሽግር ተረድኦሞ። ኦተር ግን ኤላዶር ዓድኹም ኣብ ትሕቲ ኬሬንያ ትግዛእ፣ ናትኩም ሽግር ክፈትሕ ዝግብኦ ድማ ንሱ እዩ ይብላ። ኣዲኡ ንመርሊን ድማ ንዕኡ ብዙሕ ግዜ ነጊርናዮ ነርና፣ እንተኾነ ግን ንሱ ነተን ካልኦት ኣብ ጥቕኡ ዝርከባ ዓድታት ጥራዩ ኣድህቦ ሂቡ ዝሰርሕ ዘለና ማራፂ ንስኹም ክትተሓባበሩና ጥራዩ ኢላ ዋላ እኳ ተለመነቶ
ኦተርግን እዛ ትብልያ ዘለኻ ዓዲ ካብ ናትና ከተማ ኣዝያ ርሑቕ እያ ዘላ። ስለዚ ናይ ካሚሎት ወተሃደር ናብኡ ተኸይዶም ኣብ ትሕቲ ካልኦት መግዛእቲ ስለ ትመሓደር ምስቶም ላዕለዎት መራሕቲ ግጭት ክለዓል ይኽእል እዩ። ንሓንቲ ንእሽተይ ዓዲ ክብል ድማ ሙሉእ ሰራዊተይ ኣየባኽንን ይብላ። ኣርተር ድማ ንመርሊን ክብል ነብኡ ዋላ እኳ ክእምኖ ተፈተነ ኣቦኡ ግን ዕጭ ሓንፊፉ ከምዘይከውን ይነግሮ። ሽዑ ኣማራፂ ዘይነበሮ መርሊን ንኣርተር ተሰናቢቱ ምስ ኣዲኡ ናብቲ ዓዲ ክኸይድ ምዃኑ ይነግሮ። ኣርተር በቲ ነገር ሕጉስ ዋላ እኳ ተዘይነበረ ካብ ክሰዶ ሶቅ ካብ ምባን ላዕሊ ኣማራፂ ይነበሮን። ብተወሳኺ እውን ሞርጋናን ጉዌንን ንዓና ብዙሕ ውዕለት ኢኻ ጌርካልና፣ እዚ ሕጂ ንዓኻ ኣጋጢምካ ዘሎ ንዓና ተዘጋጥመና ርግፀኛታት ኢና መሓገዝካና። ስለዚ ምሳኻ ኸይድና ክንሕግዘካ ኢና ኢለን ይዳለዋ። ሞርጋና ተባኢሳ ስለ ትኽእል ብቓልሲ ከም ትሕግሶ፣ ጉዌን እውን ኣጽዋር ሰሪሓ ስለ ትኽእል ከም ሰይፊ ዝኣመሰለ ንዓኦም ዝኾን ከም ተዳሉ ትነግሮ እሞ መርሊን ድማ እንዳተገረመ በታ ሓሳበን ይሰማማዕ። ቀፂሉ ዘለዎ ኩሉ ንብረት ኣዳልዩ ንጋየስ እውን ምስኡ መወሰዶ ነይሩ። እንተኾነ ግን ዓብዪ ስለ ዝኾነ ሕጂ ተፋኒዎ ምስ በዓል ሞርጋና ጉዌን ብምዃን ናብታ ኤላዶር ዝተባሃለት ዓዲ ጉዕዞ ሓደ ኢሎም ይጅምሩ። ኣብ መገዲ ከለዉ ግን ስለ ዝመሰዮም ኣብቲ ጫካ ሓዊ ቃፂሎም ነቲ ቦታ ኣማሚቖም ኣብቲ በረኻ ደቂሶም መርሊን ክድቅስ እንዳተዳለወ ከሎ ኣብ ዙርኡ ዘይንብር ድምፂ ስለ ሰምዐ ሰይፊ ሒዙ ተሲኡ ክፍትሽ ይጅምር። ሽዑ ግን ዘይተሓስበ ብድሕሪኡ ሰይፊ ገይሩ ኣርተር ይትንክፎ። ኣርተር እውን ክሕግዞ ስዒብዎ ኢለካ። መርሊን ድማ ኣርተር እውን ክሕግዞ ምዃኑ ምስ ረአየ ኣዝዩ ተሓጒሱ ብሓንሳብ ኮፍ ብሉ እሞ ኣርተር ድማ እቶም ሾፋቱ ክንደይ ይኾኑ ብዙሖም እንዳበለ ይሓቶ። ፍሉጥ ቁፅሪ ስለ ዘይነበሮም ግን ንጹር መልሲ ስኢኑ ንጽባሐይቱ ወጊሑ ኩላቶም ፈረሶም ሒዞም ናብ ኤላዶር ካልኣይ ግዜ ጉዕዞኦም ይቕጽሉ። ብተመሳሳሊ ኣፍታ ወጋሕታት እያ እቶም ሾፋቱ ናብ ኤላዶር መጺኦም ከም ልማዶም ነቶም ህዝቢ እንዳበሳበሱ ደጊሞም ብብዝሒ እኽሊ እውን ይወስድሎም። ናይ ሎሚ ግን ከምቲ ሓሳቦም ዘይኮነ በዓል ኣርተር ናብ ኤላዶር ስለ ዝበጽሑ ኣርተር ምስ ገሊኦም ክቃለስ ከሎ መርሊን ድማ ብወገኑ ብሰይፊ ገይሩ እንዳተባእሰ ኣብ መንጎ ድማ ማጅጉ ተጠቂሙ ነቲ ዝሓዝዎ ሰይፍ እንዳቃጸለ በዓል ኣርተር ከይረኣይዎ ነቶም መቓልስቱ ይስዕሮም። ንኣርተር እውን ሞርጋና ተደሪባ እንዳሓገዘቶ ንኹሎም በብሓደ ክውድእዎም ምጀመሩ መራሒ ናይቶም ሸፋቱ ኬይን ኣብ ዝቕጽል ኩሎም ዘለውን ሓይሊ ሒዘ ክምለሰኩም ኢልዎም ነቶም ዝተረፉ ሒዙ ይሃድም። ድሕሪ ዓወቶም መርሊን ናይ ነዊሕ ዓመታት መተዓቢቱ ዝነበረ ዓርኩ ረኺቡ ብሓጎስ ይተሓቓቐፉ እሞ ኣርተር እውን ነቶም ነበርቲ ናይታ ኤላዶር ዝተባህለት ዓዲ ኣኪቡ ከም በዓል ኬይን ዝኣመሰሉ ሸፋቱ ብሓደ ግዜ ከምዚ ጌርና ባሪርናዮም ተስፋ ስለ ዘይቆርፁ ክምለሱ እዮም። ስለዚ ንሕና እውን ተለማሚድና ጸኒሕና ምስኦም ክንቃለስ ኣለና ይብሎም። እቲ ኣቐዲምና ክንሪኦ ጸናሕና ዓርኩ ናይ መርሊን ዊል ዝተባህለ ግን መን ኮንካ ኢኻ ንስኻ ከምዚ ትብል? ንሕና ኮ ተራ ህዝቢ ኢና። ኬይን ሽፍታ ድማ ብሓይልን ብቁፅርን ናይ ሰራዊቱ ይበልጸና እዩ። ሕነ ንኽፈዲ ካልኣይ ግዜ ተተመሊሱ እሞ ከዓ ንሕና ተራ ህዝቢ ምስኡ ተተቃሊስና ንኹላትና ክውድአና እዩ። ከምዛ ዘለናያ ዘድልዮ እኽሊ እንዳወሰደ ንሕና ዋላ እኳ ደስ ኣይበለና ብሂወት ንኽንጸንሕ ግን ምስኡ ተመሳሲልና ከምዛ ዘለናያ ትሕሸና ብሎ። ደስ ዝብል ነገር ግን እቶም ካልኦት ህዝቢ በቲ ሓሳዊ ተሰማምዑን ምሟትና ዘይተርፍ ተኾይኑ ተቃሊስና ከም ጀጋኑ እምበር ከምዚ ሕጂ ዘለናዮ እንዳሳቀዩና ክንመውት ኣይንደሊና ይብሎ። ኣርተር ዝበዝሑ ነበርቲ ናይቲ ዓዲ ብሓሳቡ ስለ ዝተሰማምዑ ደስ ብሎ። መርሊን ድማ ነቲ ዊል ዝተባህለ ዓርኩ በይኒ ኸይዱ ከእምኖ ይፍትን። ንኣርተር ሙሉእ ብምሉእ ይኣምኑ እየ ዋላ እኳ ንኣርተር ሙሉእ ብምሉእ ይኣምኑ ኢሉ ንዓርኩ ተነገሩ። ዓርኩ ግን ከም በዓል እዚ ስልጣን ዘለዎም ሰባት ናይ ንጹሓን ደም ተጠቂሞም ናቶም ዝና ከበርኹን ዝሕፈሩን ዝፍርሑን ክኾኑ እዮም ዝደልዩ። ከምዚ ንስኻ ትብለን ዘለኻ ተኣምኖ ተኾይንካ ድማ ንስኻ ክሳብ ሕጂ ሚስጢርካ ነጊርካዮ ዲኻ መርሊን ኢሉ ይሓቶ። መርሊን ነዚ ዝኾን መልሲ ስለ ዘይነበሮ ሱቕ ብል እሞ ቀፂሉ ዘረብኡ ተዓርኩ ድማ ጽባሕ ክትሪዮን ዲኻ መጀመርያ ንዓስከሩ ንዓኻ ክሰደቃ እዩ። ንስኻ ክሳብ ትሞት ወይ ድማ ነቲ ውግእ ክሳብ ትስዕር ድማ ክጽብእ እዩ ብሎ ንመርሊን። መርሊን ድማ ዓርኩ ዝበለ ይበል ማጅግ ከም ዘለዎ ንኣርተር ኣይነግሮን እዩ ብምባል ኣብ ውሽጡ ሒዝዎ ናብ ኣርተር ኸይድ እሞ ሙሉእ ምሸት ምስ ኣርተር ክዕልሉ ሓዲሮም ንጽባሐይቱ ኣርተር ነቶም ኣወዳት ብሰይፊ ከመይ ጌርካ ከም ትበኣስ ንኸላማምዶም ንግዚኡ ግን መላማመዲ ዝኸውን ዕንጨይቲ ሂቡ ከሰልጥኖም ይጅምር። ዊል ዓርክ መርሊን ድማ ኣብ ሓደ ጸግዒ ሓዚኑ ኮፍ ኢሉ
ንመርሊን ንምንታይ ኢኻ ግን ማጂክ ኮለካ ብኡ ጌርካ ነዞም ጸላእቲ ቀልጢፍካ ዘይትስዕሮም ብሎ። መርሊን ግን ኣብዚ ሕጂ ግዜ ክጥቀም ኣይክእልን እየ ምክንያቱ ሓደ መዓልቲ ኣርተር ክነግስ እዩ ሽዑ ድማ ብዙሕ ናተይ ሓገዝ ከድልዮ እዩ ክሳብ ሽዑ ክጸንሕ ተኾይነ ግን ማጂክ ዘይብሉ ሰብ ክመስል ኣለኒ ተዘይኮይኑ ካብ ካሚሎት ክስጎጌ። መርሊን ተሓቂ ንዓርኮ ነጊርዎ ዋላ ኮሎ ዓርኮ ግን ሕጉስ ኣይነበረን። በዓል ሞርጋናን ጉየንን ድማ ሰይፊ እንዳሳሓላ እንዳዳለዋ ከለዋ ነቶም ዝስልጥኑ ዘለዉ ኣወዳት ይርእዮም እሞ ተስፋ ከም ዘይብሎም ይርዳኣ። ሽዑ ንኣርተር ጸዊዕን በይኖም እዚኦም ወላ ሓደ ክገብሩ ይክእሉን እዮም ካብተን ኣንስትን ኣዋልድን ከማን ንሓውሰሎም ይብልኦ። ኣርተር ግን በቲ ሓሳብ ኣይተሰማምዐን። ኣብዚ ውግእ ኣዋልድ ምስታፍ ቁኑዕ ኮይኑ ስለ ዘይተረኣዮ እዩ። ካብቶም ዝስልጥኑ ዝነበሩ ናብ ሓደ ኸይዱ ግን እቶም ሸፋቱ ሃንደበት ከይመፁ ናመታን ኣብ ሓደ በሪኽ ቦታ ወይ ተሓቢእኻ ካብ ርሑቕ ይመፁ ተሃልዮም ረአዮም ይመፁ ተሃልዮም ቀልጢፍካ መፂኻ ንገረና ኢኻ ኢሉ ይልእኾ። እታ ለይቲ እቲኣ ኩላቶም ኣብ ሓሳብ ይሓድሩ ከምዘይወጊሐለን ግን ወጊሑ ኣርተር ነቶም ህዝቢ ኣኪቡ ነቶም ፍርቂ ሸፋቱ መጻወደያ ኣዳሊና ናብኡ እቲና እንተቐቲልናዮም ነቶም ዝተረፉ ከዓ ተቓሊስና ክንስዕሮም ንኽእል ኢና ኢሉ እንዳተባብዖም ከሎ ካብ ደገ ኣውያት ይሰምዑ እሞ ተቐላጢፎም ወፁ። ሽዑ ነቲ ትማሊ ማቴዎስ ተባሃለ ዝኾነ ሓድሽ ነገር ተሃሊ ወይ ድማ ጸላእትና ይመፁ ተሃልዮም ቀልጢፍካ ንገረኒ ኢኻ ኢሉ ኣርተር ዝለኣኾ ቀቲሎም ኣብ ሕቑ ንመጽእ ኣለና ዝብል ጽሑፍ ገይሮም ብፈረስ ከም ዝሰደድዎ ሪኦም ኩላቶም ይሓዝኑ። እቲ ዊል ዝተባሃለ ዓርኩ ንመርሊን ግን መፅዩ ንኣርተር እዚ ብሰንኪኻ እዩ ሞይቱ ዘሎ ክንደይ ሰባት ካባና ተሞይቶም ኢኻ ስዕረትና ክትቅበል ከይንንቶም ሸፋቱም ድማ ኩሎም መፅዮም ንኹላትና በብሓደ ክውድእና እዮም ሽዑ ዲኻ ክትዓግብ ኢልዎ ብሕርቃን ተዛሪቦ ካብቲ ቦታ ይኸይድ። መርሊን ድማ ደድሕሪኡ ስዒቡ ይዛረቦ እሞ ዓርኩ ግን ዘለዎ ንብረት ኩሉ ኣኪቡ ካብቲ ዓዲ ክወፅእ ይዳሎ። መርሊን ቀፂሉ ኣዕርኽትኻ ዓድኻ ኣሕዋትካን ኣደታትካን ገዲፍካ ናበይኻ ክትከይድ ደሊኻ ብሎ። ንሱ ግን መርሊን ንስኻ ንባዕልኻ ከዲዕኻና ኢኻ እኮ ኸይድካ ሕጂ ንባዕሉ ማጂካ ተጠቂንካ ንኩሎም ሰራዊት ናይቲ ሹፍታ ክትውድኦም ትኽእል ኢኻ ግን ካብ ካሚሎት ከይትስጎግ ኢልካ ናብ ውግእ ተእትወና ኣለኻ ብሎ። መርሊን ድማ እቲ ጉዳይ ኣዝዩ እንዳጨነቆ ናብ ኣርተር ይምራሕ እሞ ቀደም ንዊል ዓርከይ ኣቡኡ ንንጉስ ክብል እንዳተዋግኦ ከሎ እዩ ሞይቱ። ብኸምኡ ክሳብ ሕጂ ኣብ ልዕሊ ሓላፍነት ዘለዎም ሰባት እምነት የብሉን ኣይተሓዘሉ ኢኻ ይብሎ ንኣርተር። ኣርተር ግን ሓቁ እውን ክኸውን ይኽእል እዩ ምናልባት ነዚ ውግእ እዚ ክንስዕር ጸቢብ ዕድል እዩ ዘለና ይብሎ። ስለዚ እቶም ሸፋቱ ኸማን ቅድሚ ምምፅኦም ናይዚ ዓዲ ነበርቲ ኩሎም ካብ ዝውፅኡ ንበሎም ይብሎ ኣርተር። መርሊን ግን ብፍጹም ተስፋ ይትቑረጽ እዚ ውግእ እዚ ብእምሮና ተሳዒርና ተጀሚርናዮ ክንስዓር ኢና ድልዋት ተኾይና ግን ክንስዕር እውን ንኽእል ኢና እንታይ ከም ዝፍጠር ኣብ ማእኸልካ እኮ ኣይትፈልጥን ኢኻ ብሎ ናቱ ማጂክ እንዳኣመነ። ንዕኡ ከተባብዕ እውን ኣርተር ኣብ ልዕለኻ እዞም ህዝቢ ልዑል እምነት እዩ ዘለዎም እንዳበሎ ከሎ ኣዲኡ ኣብ ውሽጢ ክሽነ ኮይና ኩሉ ዘረብኦም ትሰምዖ ነበረት። ኣርተር ብናይ መርሊን ዘረባ ተበራቲዑ ንምሸቱ ንኩሎም ይእክቦም እሞ ኩላትና ድልዋት ክንከውን ኣለና ህፃናትን ኣንስትን ድማ ጸላእትና ቅድሚ ምምፅኦም ካብ ዝርሕቕናይን ክንጸንሕ ኢና ኢሉ ይዛረቡ እሞ ጉዌን ግን ንምንታይ ኣዋልድ እውን እኮ ነቶም ዝፈትውዎም ሰባት ክብላ ኣብ ዝውግእ ብብቕዓት ክሳተፋ ይኽእላ እየን ትብሎ። እተን ነዚ ዝሰምዓ ካልኦት ኣዋልድ እውን በቲ ሓሳብ ተሰማሚዐን እንዳደገፍኣ ኣርተር ኣብ መወዳእትኡ ብሓሳቦም ተሰማሚዑ ክልቲኦም ኣወዳትን ኣዋልድን ኮይኖም ንዓዶም ንኤላዶር ክዋግኡ ምዃኖም ይሰማምዑ። ኣርተር እውን ቀፂሉ ከባራትዖም ንዓድና ንቤተሰብና ንሕዋትና ንደታትና ክንብል ዋላ መስዋዕቲ ክንከፍል ኢና እንዳበለ ኩላቶም ብትብዓት ንፅባሕ ንኽዳለዉ ሙሉእ ብምሉእ የዳልዎም። እምበኣር ከምዚ እንዳበልና ናብቲ ናይ መወዳእታ ውፅኢት ንርእየሉ ኣብ መንጎ እዞም ህዝብን ኣብ መንጎ ሸፋቱን ዝካየድ ውግእ ንኽንርኢ እታ መዓልቲ ኣኺላ ኩላቶም እዳለዉ። መርሊን ምስ ኣርተር እውን ብሓንሳብ ከለዉ መርሊን ማጂክ ይጥቀመ ኢሉ ንኣርተር ክነግሮ ኣብ መንጎ ክልተ ሓሳብ ተቐርቂሩ ከሎ ሞርጋና ኣብ መንጎ ትመጽእ እሞ መርሊን ከይነገሮ ሸፋቱ ቀሪቦም ኣለዉ ትብሎ። ሽዑ ኣርተር ቀልጢፉ ወፂኡ ንኹላቶም ኣዳልዩ በቦቶኦም ከም ዝሕዙ ይገብሮም። እቶም ሸፋቱ ድማ ኩላቶም ተኣኪቦም ፈረሶም ሒዞም ናፍቲ ዓዲ ክኣትዉ ይጅምሩ። ብዙሕ ድምፂ እንዳፈጠሩ ሆ እንዳበሉ ናፍቲ ዓዲ ምስ ኣተዉ ግን ወላ ሓደ ክረኽቡ ስለ ዘይከኣሉ ግን ኮለል እንዳበሉ ኣብ ውሽጢ እቲ ገዛውቲ ክደልይዎም ይጅምሩ።
ሽዑ መጀመርያ በዓል ጉዌን ነቲ ብዕንጨይቲ ዘዳለዎ ዓቢ ማዕጾ ብገመድ ስሒበን ዓጺን ነቶም ፈረሰኛታት ሸፋቱ ኣብ ክልተ ይመቕልኦም። ሞርጋና ቐጺላ ኣብ ዙርዮም ሓዊ መታን ክትፈጥር እምኒ ምስ እምኒ ጋጫ ከተቃጽል ትፍትን እሞ ኣብ ይዋ ግን ኣዝያ ትዱንጊ። ሽዑ መርሊን ተቐላጢፉ ኸይዱ ንሳ ኸይረኣየቶ ብማጅግ ኣቃጺሉ ኣብ ዙርዮም ሓዊ ከም ዝኸብብ ይገብር። እቶም ሸፋቱ ድማ ልቦም ጠፊእዎም በቲ ሓዊ በቲ ተሓጺሮም ናብ ዝናብትን ክብሉ ይጅምሩ። ኣብዚ ሰዓት እዚ እቶም ኣርተር መራሒኦም ዘጥቅዑ ድማ ካብቲ ዝነበርዎ ተሲኦም ብኣርተር እንዳተመርሑ ክዋግእዎም ይጅምሩ። ቀስ ብቐስ ግን እቶም ሸፋቱ ነቶም ህዝቢ እንዳሓየልዎም ይመጹ። ኣብዚ ሰዓት እዚ መርሊን ዘይረኣዮ ሓደ ካብቶም ሸፋቱ ብድሕሪኡ መጺኡ ንኽቐትሎ ምስ ቀረበ እቲ ንናይ ንጉስ ዘርኢ ኣይዋጋኣን ኢሉ ኸይዱ ዝጸንሐ ዓርኩ ንመርሊን ሃንደበት መጺኡ ንመርሊን ኣድሒኑ ነቶም ህዝቢ ክሕግዞም ይጅምር። ንፉዕ ተዋጋኣይ ድማ ስለ ዝነበረ እንደገና እቲ መሪሕነት በቶም ህዝቢ ይኸውን። መርሊን ዓርኩ ብምምላሱ ኣዝዩ ይሕጐስ። ዓርኩ እውን ንመርሊን ሕጂ ደኣ ኸይረኣየካ ኣርተር ማጅካ ተጠቀምዎ ንኹላቶም ኣጥፋእዮም ይብሎ። መርሊን ድማ ብሓሳቡ ተሰማሚዑ ከቢድ ንፋስ ዘለዎ ዘራጊቶ ፈጢሩ ነቶም ሸፋቱ ሓደ ብሓደ ብንፋስ ብሓይል እንዳሰንደወ ክስዕርዎም ይጅምሩ። ብኸምዚ መልክዕ ዓወት ናይቶም ህዝቢ ክኸውን ይጅምር። ሓደ ሽፍታ ጥራይ ተሪፉ፣ ንሱ ድማ ኬይን መራሒኦም። ኣርተር ነዚ እንዳረኣየ እንታይ ከም ዝተፈጥረ ክደናገር ይጅምር። ምዛ ሓደ ተሪፉ ዘሎ ሽፍታ ኬይን ግን ኣርተር በይኑ ክዋጋእ ይጅምር። ድሕሪ ነዊሕ ቃልሲ ድማ ጅግና ኣርተር ንኬይን ብሓይሉ ሲዒሩ በቲ ሒዝዎ ዝነበረ ሰይፊ ናብ ከብዱ ሸኺሉ ይቖትሎ። ጅግና ኣርተር ግን ተቐላጢፉ ናብ በዓል መርሊን ይጥወሞ። ዘራጊቶ ካበይ መጺኡ ርግጸኛ ኣነ ሓደ ካብ ክልቴኹም ማጅግ ከም ዝተጠቕመ መን እንዳበለ ኣፋጢጡ ሓቶም። መርሊን እቲ ሓቂ ንኽዛረብ ሙሉእ ብምሉእ ተዳልዩ ቃል ከውፅእ ምስ ቀረበ እቲ ናይቶም ሸፋቱ መራሒ ሞይቱ እዩ ዝበልናዮ ኬይን ብኽንደይ ሓይሊ ተሲኡ ብድሕሪ ኣርተር ኮይኑ ማንቲ ክራማ ናብ ኣርተር ይሰድድ። ኣርተር ቅድሚ ምማቱ ኸድሕኖ ዝደለየ ንመርሊን ዓርኩ ድማ ኣብ ክንዲ ኣርተር ተቐላጢፉ ኣትዩ ንሱ ይውጋእ። ኣርተር ድማ ኣዝዩ እንዳሰንበደ ዓርኩ ንመርሊን ዊል ንዕኡ ንኣርተር ክብል ህይወቱ ከም ዝኸፈለ እንዳረኣየ እንዳሓከሞን እንዳተኸናኸኖን ከሎ ክመወት ዝቐረበ ዊል ካብ ክልቴኹም መኒ ማጂክ ተጠቂሙ ኢልካና ነርካ ኣነ ተጠቂመ ኢሉ ንመርሊን ሸፊኑሉ ሚስጢሩ ሒዙ ይመውት። መርሊን ናይ ዓርኩ ናይ መወዳእታ ናይ ጻዕሪ ሞት ናይ ስንብት ድምፂ እንዳሰምዐ ዓርኩ ብኢዱ ስለ ዝሞተ ኣዝዩ ብሓዘን ክበኪ ከሎ ርኢናዮ። ቀፂሎም እውን ኩላቶም ተኣኪቦም ሬስኡ ብሓዊ እንዳቃጸልዎ ኸለዉ መርሊን ካብ ልቡ ሓዚኑ፣ ኣርተር እውን ኣዝዩ ሓዚኑ ዓንተ ወይ ክነግረካ ሓደ ነገር ዝበልካኒ ንሱ ማጅግ ከም ዝጥቀም ዲኻ ክትነግረኒ ሓሲብካ ኢሉ ይሓቶ ንመርሊን። መርሊን እውን በቲ ናይ ሓዘን ድምፁ እወኢሉ እንዳመለሰሉ ኣርተር ድማ ማጅግ ክሳብ ክንደይ ሓደገኛ ምዃኑ ትፈልጥ ኢኻ ኣቐዲንካ ክትነግረኒ ይግባኣካ ነይሩ ኢልዎ። እቲ ስነ ስርዓት ቀብሪ ተወዲኡ ኩሉ ሰብ ይምለስ እሞ መርሊን ኣብቲ ዓዲ ክጸኒሕ ኢሉ ሓሲቡ ስለ ዝነበረ ኣዲኡ ናብኡ ቐሪባ ንካሚሎት ተመለስ፣ ንስኻ ንኣርተር ተድልዮ ኢኻ፣ ኣርተር እውን ንዓኻ የድልየካ እዩ፣ ክልቴኹም ናይ ሓንቲ ሳንቲም ክልተ ገጻት ኢኹም። መርሊን ድማ ሓዚኑ ኸሎ ነዛ ባህላ ናይ ሓንቲ ሳንቲም ክልተ ገጻት ኢኹም ትብል ክልተ ግዜ እንዳሰማዓ ነዲኡ ይሓቕፋ እሞ ኣዲኡ ቐጺላ ናብ ካሚሎት ክሰደካ ኸለኹ ወላ ሓንቲ ዘይትፈልጥ ቆልዓ ኢኻ ነርካ፣ ሕጂ ግን ዓቢኻ በሲልካ ርኢካ ኣዝየ ተሓጒሰ ኾሪዐ እባኣኻ ኢላቶ። ሽዑ ደጊማ ግንባሩ ስዒማ ሓቒፋ ክናፍቐካ ኢላቶ። መርሊን እውን ሕቑፍ ኣቢሉ ተፋኒዋ ምስ በዓል ጉዌን ሞርጋና ኣርተር ተታሒዞም ነዛ ዝዓበየላ ኤሌሮድ ትበሃል ዓዲ ገዲፉ ናብታ ዝጸንሓ ካሚሎት ዝምለስ። ብኸምዚ መልክዕ ኩላቶም ብሓባር እንዳኸዱ ርኢናዮም። መርሊን 10 ክፋል ኣብዚ ትውድእ። ንሎሚ ድማ 11 ክፋል መርሊን ኣሕፅር ኣቢለ ምጽልኩም ኣለኹ። ጽባሕ ኣብ ንሪኦ ክፋል ዋላ ብክልተ ጌረ ኣንዋሕ ኣቢለ ኸምጸልኩም እየ። ኣብ ዝሓለፈ ክፋል ካብ ዝረኣናዮ ኣብ ኤልዋዶር ዝተባሃለት ዓዲ ኣዲኡ ንመርሊን ትነብረላ። ከምኡ ድማ መርሊን ቆልዓ ኸሎ ዝዓበየሉ ዓዲ ሸፋቱ መጺኦም ከም ዝወረርዎምን መርሊን ድማ ምስ ሞርጋና ምስ ጉዌን ከምኡ ድማ ምስ ኣርተር ኮይኑ ነዲኡ ንኽረድእ ናብታ ዓዲ ኸይዱ። ብዝሐጉስ ኣጋጣሚ ድማ ኩላቶም ተሓጋጊዞም ነቶም ሸፋቱ ሲዒሮሞም ክምለሱ ኸለዉ ርኢና ኢና ወዲእና ነርና።
ኣብዛ ክፋል ድማ ክትቅጽል ኮላ ኣርተር ዝመራሒኦም ኩላቶም ወተሃደራት ካሃድኖ ኣብ ጫካ ወፂኦም ከለዉ ንሪኦም። ኣርተር መሪሕዎም ካልኦት ወተሃደራትን መርሊን ዝተሓወሶ ካሃድኖ ናብ ጫካ ከም ዝወፁ ንርኢ። ኣርተር ድማ ንመርሊን ንዓሞኺድ በቲ ዝጸንሐካ ዝኾነ ይኹን ኣራዊት ኣሰናቢድካ ውፀለይ፣ ኣነ ድማ ማንቲግ ገይረ ኸቆትለ ኢልዎ ንመርሊን ይልእኾ። መርሊን ድማ ዋላ ደስ ኣይበሎ ትእዛዝ ስለ ዝነበረ ከይፈተወ ከምቲ ኣርተር ዝበሎ ናብቲ ታሕቲ ጫካ ይወርድ። መርሊን ግን በቲ ብታሕቲ ዝጸንሖ እንስሳ ኣዝዩ ይግረም። ቀርኒ ዘለዎ ፈረስ ኮይኑ ብልምዲ ዩኒሆርን ኢልና ንጽዋዖም ዓይነት ፈረስ ኮይኑ ናብኡ ቀሪቡ መርሊን ኣዝዩ ፈቲዎ ከተናኽፎ ይጅምር። ድሕሪኡ ዋላ እኳ በዓል ኣርተር ኣሰናብደልና ንሕና ክንቀትሎ ኢና ኢሎም ተሰደድዎ፣ መርሊን ግን ትፈረስ ክመውት ስለ ዘይደልዮ በዓል ኣርተር ቅድሚ ምምጽኦም ከሃድም ኢሉ ክሰጎ ይጅምር። እንተኾነ ግን ትፈረስ ክርድኦ ይከኣልን። ኣርተር ኣርኪብዎ ብማንቲግ ክራማ ገይሩ ቆትሎ። መርሊን ነዚ ምስ ረአየ ኣዝዩ ሓዝን። ኣርተር ድማ እንዳጎየ ናብ ታሕቲ ይወርድ እሞ ሃንደበት ሓደ ሳልሳዮም ማንነቱ ዘይተፈልጠ ሰብ ኣብ ቅድሚኦም ይቐውም። መን ኢኻ ኢሎም ዘረብኦም ከይወድኡ ግን ሃንደበት ካፍቲ ዝነበሮ ህልም ኢሉ ይጠፍእ። ሽዑ ኣርተር ብዙሕ ከይተገደሰ ናይቲ ፈረስ ቀርኒ ቆሪጹ ጥራይ ነብኡ ብኹርዓት ሒዙሉ ኸይድ። ኣቦኡ ኡተር እውን ቅድሚ ሕጂ ናይ ዩኒሆርን ዓይነት ቀርኒ ርኡ ስለ ዘይፈልጥ ኣዝዩ እንዳተገረመ ንኣርተር ወዶ ኸድንቆ ይጅምር። ምስኦም ተሓዊሱ ዘሎ ጋየስ ግን እቲ ነገር ብዙሕ ደስ ኣይብሎን። ምኽንያቱ ቅድሚ ሕጂ ዝፈልጦ ዩኒሆርን ተቐቲልካ ኣብ ልዕሊ እቲ ዝቐተሎ ሕማቕ ዕድል ሒዙ እዩ ዝመጽእ ዝበሃል ወረ ስለ ዝሰምዕ ዝነበረ እዩ ጋየስ ደስ ዘይበሎ። ጋየስ ሱቕ ክብል ኣይደለየን ንበዓር ኣርተርና ኣቦኡን ይነግሮም እሞ ንሳቶም ግን እዚ በጃኻ ኣፈ ታሪኽ ኢሎም ብዙሕ ገጽ ኣይረአይዎን። እንተኾነ ግን ከምቲ ጋየስ ዝበሎ ነዊሕ ኣይጸንሐን። ኣብቲ ዓዲ ዘሎ ኩሉ ኣእኻል ብሓንቲ ግዜ ቅምርር ኢሉ ሓርር። ንጉስ ኡተር ናብኡ ኸይዱ እንዳረአየ እንታይ ደኣ ተፈጢሩ ኢሉ ኣዝዩ እንዳተገረመ ንኹላቶም እንታይ ከም ዝተፈጥረ ኣጻሪዩ ኢኹም፣ ከምኡ ድማ ኣብ ኢድኩም ዘሎ መግቢ ቆጢብኩም ተጠቀምሉ፣ ምናልባት ድርቂ ክመጽእ ስለ ዝኽእል ብሎም። ጋየስ ብወገኑ ከምቲ ንጉስ ዝበሎ ነዚ እኻል ኩሉ እንታይ ከም ዘሕረሮ ክመራምር ዋላ እኳ ተፈተነ። ካልእ ኣግራብ ግን ወላ ሓደ ዝሓረረ ስለ ዘይነበረ እዚ ነገር እዚ ማጅግ ክኸውን ይኽእል እምበር ከም ዝኽፍጠር ኣይክእልን ኢሉ ውሳነ ይህብ። እቶም ህዝቢ ካሚሎት እውን ነዚ ድሕሪ ምስማዖም ኣዝዮም እንዳፈርሑ ብብዝሒ እኽሊ ኣብ ገዝኦም እንዳቐመጡ ገሊኦም ዘይብሎም እውን ስርቂ ይጅምሩ። ዝገደደ ነገር ግን እቲ ንጊዜ ሓደጋ ኢሎም ኣብ መኽዘን ኣቐሚጦሞ ዝነበሩ እኽሊ ከይተረፈ በብንእሸይ ክውዳእ ይቐርብ። ሃፍታ ዘላታ ተወሰኸታ ከም ዝበሃል እውን ናይ እኽሊ ነገር ከይኣኽሎም እቲ ማይ እውን ክግልሉ ተፈተኑ። ሙሉእ ብምሉእ ደሪቑ ሑፃ ጥራይ ይተርፍ። ንጉስ ኡተር እውን ወሪዱ ኩሉ ነገራት ዝፍጠር ዘሎ እንዳረአየ ኣዝዩ እንዳተሻቕለ ንጋየስ እንታይ ኣጋጢሙ ክኸውን ይኽእል ዝኩሉ ነገር ብሓንሳብ ዝመጽእ ዘሎ ብሎ። ጋየስ እውን እቲ ነገር ንባዕሉ ሕቶ ኮይንዎ ስለ ዘሎ ከምዚ ዓይነት ውፅኢት ዘምጽእ ነገር ብሳይንስ ዝተረጋገጸ ክሳብ ሕጂ የለን ብሎም። ምናልባት ግን ከም ግምተይ ማጅግ ክኸውን ዝኽእል ኢሉ ንኡተር ይነግሮ እሞ ኡተር እውን በቲ ሓሳቡ ተሰሚዑ መግዛእተይ ኣብ ትሕቲ ማጅግ ወዲቑ ዘሎ ክኸውን ዝኽእል ኢሉ ማንም ሰብ ሰዓት ሕላፍ ንኸይወፅእ ሓድሽ ትእዛዝ የመሓላልፍ። መርሊን ድማ በይነ ዓለሙ ኣብ ገዝኡ ኮፍ ኢሉ ነቲ ዝረኸቦ ሓመድ ናብ ማይ ክቕይሮ ክፍትን ይጽዕር እሞ እንተኾነ ግን መርገም ስለ ዝነበረ መቐያር ኣብይዎ ኣዝዩ እንዳተጨነቐ ንጋየስ እዚ ካብ ዓቕመይ ንላዕሊ እዩ ፈቲነ ምዃን ዓብይኑ እኮ ብሎ። ሽዑ ንምሸቱ ኣርተር ሓንቲ እንጭዋ ኣብ ገዝኡ ኣትያ ኣሸግር ኣቢላቶ ክሕዛ ፈቲኑ ግን ክሕዛ ስለ ዘይከኣለ ንዓ ክደሊ ግዚኡ ከይበልዕ መታን ቀዲሙ ናብቶም ወተሃደራት ዘመሓላልፎ ትእዛዝ ስለ ዝነበረ ንዕኦም ክገብርዎ ዘለዉ ነጊርዎም እንዳተመልሶ ከሎ ምስ መርሊን ኣብ መገዲ ይራኸቡ። ክልቲኦም ጠጠው ኢሎም እንዳተዛረቡ ከለዉ ንመበል ካልኣይ ግዜ እቲ ብቐዳማይ ጻዕዳ ክዳን ገይሩ ሃንደበት ኣብ ቅድሚኦም ጠጠው ኢሉ ሃንደበት ድማ ዝተሰወረ ካብ ርሑቕ ሪኦሞ ደድሕሪኡ ይስዕቡ። እንተኾነ ግን ክሕዝዎ ብዘይምኽኣሎም ንሕድሕዶም እንዳተወቃቐሱ ከለዉ በዓሉ እቲ ሰብኣይ ኣብ ቅድሚኦም ይመጽእ። ቀፂሉ ስመይ ኣንሆራ ይበሃል ናይ ዩኒኮርን ሓላዊ እብሎም ናይተን ኣርተር ዝቐተላ እንስሳ ማለት እዩ። ኣርተር ድማ ብሕርቃን ናብዚ ክትገብር መጺኻ ንስኻ ዲኻ ንኹሉ እኻልና ከም ዝሓርር ጌርካ ንማይና ድማ ናብ ሑፃ ዝቐየርካ ብሎ። እቲ ሰብኣይ ግን ናይዚ ኩሉ ተሓታቲ ኣርተር ባዕልኻ ንስኻ ኢኻ ብሎ። ምኽንያቱ ነታ እንስሳ ብምቕታልካ
ናብ ዓድኹም ባዕልኻ መርገም ጎቲትካ ምፂኻ እዚ መርገም ካብ ዓድኹም ክእለ ተኾይኑ ድማ ነዚ ዝሰራሕካዮም ስራሕ ዝምጥን ፈተና ተፈቲንካ ንዕኡ እንተሓሊፍካ ጽቡቕ እዚ መፂ ዘሎ ድርቂ ካብ ዓድኹም ክእለ እዩ እንተዘይሓሊፍካ ግን ዓድኹም ክትበርስ እያ ብድርቅን ብጥሜትን እውን ኩሉ ሰብ ክውዳእ ይብሎ ኣርተር ድማ ኣዝዩ እንዳሓረቐ ንዕኡ ክሕዞ ዝኽእል ዓቕሚ ዘለዎ መሲልዎ ከኣስሮ ይፍትን እሞ እቲ ሰብኣይ ግን ሃንደበት ካብ ቅድሚኡ ተሰዊሩ ገዲፍዎ ምኸይድ መርሊን ድማ ትዘጋጠመ ቀልጢፉ ኸይዱ ንጋየስ ዝነግሮ እሞ ጋየስ ኣርተር በቲ ነገር ከምዘይኣመነ ስለ ዝተረድኦ እዚ ነገር እዚ ንኸይቅፅል ብዝተኻእለካ መጠን ንኣርተር ከተእምነለካ ይብሎ ንመርሊን መርሊን ድማ ናብ ኣርተር ኣምሪሑ ኣነውራ እቲ ናይ ዓንተወይ ሰብኣይ ዝበሎ እንዳዘከረ ምናልባት እቲ ሰብኣይ ሓቁ ክኸውን ይኽእል ክብሎ ይፍትን ኣርተር ግን ኣነ ጠቕላላ ንካሚሎት ጥሜት ከምፅእ ኣይክእልን እየ ብናይ በዓል እዚኦም ትብሎም ዘለኻ ሰባት ድማ ከምናቶም ጥንቆሎ ኣይኣምንን የብሎ ግዳ ተኽኢልካ መርሊን ኣብዚ ገዛ ኣትያ ተሸግረኒ ዘላ ጫማይ ክዳነይ እንዳበልዐት ኣዋሪዳትን ዘላን ጭዋ ብዝተኻእለካ መጠን ሕዘለይ ነዚ ኣነውራ ትብሎ ዘለኻ ሰብኣይ ግን ኣዳህሊለ ግድን ክሕዞ የብሎ መርሊን ሓሳብ ናይ ኣርተር ደስ ኣይብሎን እንተኾነ ግን ገለ ነገር ይፍጠር ከም ዘሎ ስለ ዝሰምዑ ክልቲኦም ብሓንሳብ ይኸዱ እሞ ናብቲ ጥቓ እንዳ እኽሊ ምስ በፅሑ ሓደ ወዲ ተሓቢኡ እኽሊ ክሰርቕ ጸንሖም ኣርተር መን ኢኻ ውፃእ ካብ ኢድና ከተምልጥ ኣይትኽእልን ኢኻ ብሎ እሞ እቲ ወዲ ድማ ኣዝዩ እንዳፈርሐ ስሙ ኣና ከም ዝበሃልን ናብ ምስራቅ ዝኣተወሉ ምኽንያት ፈትዩ ከም ዘይኮነ 3 ደቂ ኣለውዎ ንሶም ብጥሜት ካብ ዝሞቱ ግዴታ ክሰርቕ ስለ ዝነበሮ ከም ዝገበሮን ንኣርተር ይረድኦ ኣርተር ድማ ንደቁ ክብል ከም ዝገበረ ምስ ፈለጠ ኣዝዩ ሕዚንዎ በቃ ንሎሚ ክገዲፈካ ኣለኹ ካልእ መዓልቲ ተሒዘካ ግን ብሞት ክትቅፅዕ ኢኻ ኢሉ ፈራሪሑ ነፃ ይሰዶ እቲ ዝተተሓዘ ወዲ እውን ኣዝዩ ካብ ልቡ እንዳመስገነ እዚ ሎሚ ኣብ ልዕለይ ምሕረት ዘርኣኻዮ ሓደ መዓልቲ ሽልማት ሒዝልካ ክመፅእ ኢልዎ ንኣርተር ይኸይድ ሽዑ ንፅባሒቱ ልክዕ ከምቲ ትወዲ ዝበሎ ውፅኢቱ መስል እቲ ናብ ሑፃ ተቐይሩ ዝነበረ ማይ ጥዑይ ማይ ከውፅእ ይጅምር ሽዑ እንተወሓደ እቶም ህዝቢ ጽምእ ማዮም የርውዩ ሕጂ ተሪፉ ዘሎ ንጥሜቶም ዝኸውን መግቢ ካበይ ይረኽቡ እዩ ዝገደደ ግን ናቶም ከይኣኽሎም ካብ ካልእ ዓድታት እውን ጥሜት ከቢድዎም እኽሊ እንተረኸቡ ኢሎም ናብ ከተማ ካሚሎት ክመፁ ይጅምሩ ገዛእ ርእሶም ከማን ጥዑይ ገይሮም ዘይከኣሉ በዓል ኣርተር ድማ እቲ ነገር ኣዝዩ የጨነቖም መርሊን ግን ሓደ ነገር ኣስተውዒሉ ነይሩ ንኣርተር ከይዱ ድማ ትማሊ ነቲ ወዲ ምሕረት ክትገብረሉ ከለኻ ምናልባት ጽቡቕ ሽልማት ከጋጥመካ ይኽእል ኢሉካ ነይሩ ሎሚ ድማ ማይ መፅያ ናቱ ውፅኢት ኣይመስለካን ኢሉ ሓቶ ንኣርተር ኣርተር ግን ርግፀኛ ስለ ዘይነበረ ሰቕታ እዩ ነይሩ መልሱ መርሊን ቀፂሉ እቲ ሓላዊ ናይተን እንስሳታት ክትፍተን ኢኻ ኢልካ ነይሩ ነቲ ፈተናታት ተሓሊፍካ ድማ ካብ ደርቂ ናብ ንቡር ከም ትምለሱ ነጊርካ ነይሩ ኣነ ብወገነይ እዚ ናይ ሎሚ ውፅኢት ትማሊ ናይ ዝገበርካዮ ምሕረት ኢሉ እየ ዝኣምን እንተኽኢልና እውን ነቲ ሓላዊ ናይተን እንስሳታት ኬድና ነዘራርቦ ይብሎ ኣርተር ግን በቲ ነገር ጠቕላላ ምስ ሰማዕ ዓብዩ ምስ ዝኸውንን ዘይከውንን ጠንቆልቲ ኣነ ክሰማዕ ኣይትሕተተኒ ኢልዎ ንመርሊን ገዲፍዎ ይኸይድ ጥሜት ኣብዚ ዓዲ እንዳኸበደ እዩ ዝኸይድ ዘሎ ህዝቢ ጥራይ ዘይኮነ እቶም ኣካል ንጉሳዊ ዘርኢ ኸማን ዝኾኑ በዓል ኣርተር እቲ ድርቂ ክጸልዎም ይጀሚሩ ዘሎ ልክዕ ኣርተር ምስ ወፀ እውን መርሊን በይኑ ኮፍ ኢሉ ከሎ እታ ሕዘለ ኢልዎ ዝነበረን ጭዋ ኣብ ውሽጢ እቲ ጫማ ኮላ መርሊን ይርኣ እሞ ብዓይንቱ ማጅግ ተጠቂሙ ነታን ጭዋ ክሕዛ ከሎ ንሪኦ ኣብዚ ዘሐዝንን ዘስሐቕን ኣጋጣሚ ንሪኦ ግን ኣርተር ኣብ ስርሑ ውዒሉ ንምሸቱ ምስ ተመልሰ መርሊን በዚ ናይ ጥሜት ግዜ ስጋ ካበይ ከም ዘምፅኦ ንኣርተር ይቕርበሉ ኣርተር ድማ ኣዝዩ እንዳተገረመ ክበልዕ ይጅምር እንተኾነ ግን ትጣዕሚ ናይቲ ስጋ ፍሉይ ስለ ዝኾነ ካብ ምንታይ ኢኻ ሰሪሕካዮ እንዳበለ ብተደጋጋሚ ይሓቶ ንመርሊን መርሊን ማሕጎል ድማ እቲ ስጋ ናይ ሓሰማ ምዃኑ ይነግሮ ሕጂ እውን እንተኾነ ትጣዕሚ ናይ ሓሰማ ኮይኑ ስለ ዘይተሰምዖ ኣብ መንጎ ሓደ ነገር ትዝብሎ እታን ጭዋ ዓይንቱ ብስምባደ እንዳፈጠጠ ንመርሊን ስጋን ጭዋ ዲኻ ቀሪብካለ ኢሉ ሓቶ መርሊን ግን መልሲ ከይሃበ ፍሽኽ ጥራይ ይብሎ ካብኡ ኣርተር ቀፂሉ ሕነ ንኽፈዲ ንመርሊን ንዓሞ ብኽብሪ ብዝናተይ ወንበር ኮፍ ኢሉ ነታ መርሊን ባዕሉ ዝሰርሓ ምልእቲ ድስቲ ስጋን ጭዋ ኣርተር ብሓይሊ መርሊን ከም ዝበልዓ ይገብር መርሊን ሚስኪናይ ድማ ባዕሉ ብዝፈሓራ ጉድጓድ ኣትይዋ ሽዑ ንፅባሒቱ መርሊንን ኣርተርን ናብቲ ጫካ የምርሑ እሞ
ኣብቲ ጫካ ኣርተር ንኣኖራ ስለ ዝረኣዮ ደድሕሪኡ ይስዕብ። እንተኾነ ግን ኣብ ውሽጢ እቲ ጫካ ሓደ ዘይተጸበየ ነገር የጋጥሞ። እቲ ክሰርቕ ተረኺቡ ምሕረት ዝተገብረሉ ወዲ ኣብቲ ጫካ ብዙሕ እኽሊ ሒዙ ይጸንሖ። እቲ ወዲ ዘረብኦ ቀጺሉ ትማሊ ምሕረት ጌርካለይ፣ ኣነ ግን ደቂ የብለይን ንነፍሰይ ኢለ ዝሰርቆ ነይረ። ከምዚ ትሪኦ ዘለኻ ከዓ ብዙሕ እኽሊ እዩ ዘለኒ። ኣቦኻ ተዝኾን ኣይምምሓረንን፣ ንስኻ ግን ንጉስ ንኽትከውን ኣይትበቅዕን ኢኻ እንዳበለ ንኣርተር ከም ዝሓረቕ ይገብሮ። ኣርተር ብሕርቃን ብሰይፊ ክሃርሞ ይፍትን እሞ ንሱ እውን እንዳተኸላኸለ ኣብ ሞንጎ ክልቲኦም ከቢድ ባእሲ ይለዓል። በቲ ኮይኑ በቲ ግን ኣርተር ሓያል ስለ ዝነበረ ክቆትሎ ንእሽተይ ምስ ተረፎ ሃንደበት ካብቲ ዝነበሮ ስውር ይብል ትወዲ። ሽዑ ልክዕ ኣብዚ ሰዓት እዚ ኣኖራ ብድሕሪ ኣርተር ይመጽእ እሞ ነዚ ወዲ ክትምሕሮ ነይርካ። ዝገበረ ይግበር፣ ዋላ ክብረትካ ይትንክፍ። ከምቲ ናይ ትማሊ ሕጂ እውን ምሕረት ክትገብረሉ ነይርካ። ስለዚ ካልእቲ ፈተናኻ እዚኣ ነይራ ተሪፍካ ኣለኻ ብሎ። እዚ ማለት ኣርተር ሰብ ክቐትል ስለ ዝፈተነ ናይ ካሚሎት ድርቂ ክቕጽል እዩ ማለት እዩ። ኣርተር ንኣኖራ ይቕሬታ እንዳሓተተ ካልእ ዕድል ንኽወሃቦ ዋላ እኳ ተሓተተ፣ ሓላዊ ናይተን እንስሳ ኣኖራ ግን ካብቲ ዝነበረ ቦታ ይስወር። ሽዑ ኣርተር ኣዝዩ እንዳሓዘነ ንዓዱ ይምለስ። ኣብኡ ምስ በጽሐ ግን እተን ተሪፈን ዝነበራ ውሑዳት እኽሊ ኸማን ሓሪረን ጸንሖ። እቲ ጥሜት ኣዝዩ እንዳበርትዐ ይኸይድ ስለ ዘሎ መርሊንን ጋየስን ከይተረፈ ሕንጉጉ ጠቢሶም ክበልዑ ከለዉ ንሪኦም። ኡተር ድማ ንኣርተር ጸዊዑ ነቶም ህዝቢ እኽሊ መሃብ ገዲፍኩም ንወተሃደራት ጥራይ ኣከፋፍልዎ፣ ጸላእቲ እንተትኩዑና ምናልባት ንሶም እዮም ክከላኸሉ ዝኽእሉ ይብሎ። ኣርተር ግን ህዝቢ ተዘየሎሞ እንታይ እዩ ግዛኣት በይኑ እንታይ ክገብረልና፣ ካብ ካልኦት ገዛእቲ ግን ሓገዝ ንሕተት እንዶ ይብሎ ነብኡ። ኣቦኡ ግን በቲ ሓሳብ ከም ዘይሰማማዕን ንኻልኦት ተሓቲቶም ዝገደደ ድኹም ጎኖም ፈሊጦም ከጥቅዕዎን ከም ዝፍትኑ ይነግሮ። ሽዑ ኣርተር ኣዝዩ ሓዚኑ ናብቲ በሪ ክወፅእ እሞ ምስ መርሊን ኮይኑ ነቶም ዝጠመዩ ህዝቢ ካብ ርሑቕ እንዳረኣየ ናይዚ ኩሉ ተሓታቲ ኣነ እየ፣ ዝገደደ ሕጂ ድማ እኽሊ ምክፍፋል ከይተረፈ ጠጠው ክብል እዩ፣ ሰብ ድማ ብጥሜት ክመውቲ እንዳበለ ኣዝዩ ሓዚኑ ንመርሊን ይነግሮ። ነዚ ዝሰምዐ መርሊን ቀልጢፉ ናብቲ ጫካ ይኸይድ እሞ ናይቲ ሓላዊ ናይተን እንስሳታት ኣኑራ እንዳበለ ስሙ ብተደጋጋሚ ክጽዋዕ ይጅምር። ኣኑራ እውን ኣብ መወዳእታ ሰሚዕዎ ኣብ ቅድሚኡ ይቐውም እሞ መርሊን ሰባት ብጥሜት ይሞትለዉ፣ በጃኻ ዝመርገም ኣልዕሎ ይብሎ። ኣኑራ ግን ነዚ መርገም ከልዕል ዝኽእል ሓይሊ የብለይን፣ እቲ ዕድል ኣብ ኢድ ኣርተር ነይሩ ይብሎ። መርሊን ድማ ከምኡ ተኾይኑ እሞ ካልኣይ ዕድል ሃቦ ንኣርተር ኣነ ጥዑይ ገይረ እየ ዝፈልጦ። ኣኑራ እውን ኣብ መወዳእታ ምስ መርሊን ተሰማሚዑ ኤቭሬኒስ ኦፍ ጌንድሮፍ ዝተባሃለ ቦታ ኣርተር ናብኡ ይኸይድ እሞ ናይ መወዳእታ ፈተንኡ ይፈተን። እዛ ፈተና እዚኣ ተዘይሓሊፉ ግን ካሚሎት ክትበርስ ያብሎ። መርሊን ድማ እቲ ፈተና እንታይ ድዩ ኢሉ ዋላ እኳ ተሓተቶ ኣኑራ እቲ ፈተና እንታይ ምዃኑ ይፍለጥን ኢሉ ነጊርዎ ይስወር። ሕጂ እውን እምበኣር ኣብ መወዳእታ ኣርተር ነዚ ፈተና ክሓልፎ ድዩ ሓልፎ ንሪኤሉ ሰዓት ዝኣኸለ እዩ ዝመስል። ምክንያቱ መርሊን እቲ ዝሰምዖ ኩሉ ተቐላጢፉ ናብ ኣርተር ከይዱ ስለ ዝነገሮ ኣርተር ወዮ መፍትሒ ተረኺቡ ኣዝዩ እንዳተሓጐሰ ናብቲ ዝተባሃለ ቦታ ንኽኸይድ ሙሉእ ብምሉእ ይዳሎ። መርሊን ምሳኻ ክኸይድ ምስ በሎ ግን ንስኻ ብዝኹን ነቶም ዝተሸገሩ ሰባት ሓግዝ ኢልዎ ገዲፍዎ ይኸይድ። መርሊን ግን ከምቲ ንፈልጦ ኩሉ ግዜ ዝተባሃሎ ይሰምዐን እዩ። ኣርተር ከይረኣዮ ደድሕሪኡ ይስዕቦ። ኣብ መወዳእታ ኣርተር ናብ ሓደ ብብዝሒ ኣግራብ ዘለዎ ብግቡእ ተቐንቂሙ መገዲ ዝተሰርሐሉ ኣትክልቲ እውን ብብዝሒ ዘለዎ ቦታ በፂሑ ይኣቱ። ካብቲ ኣብ መጀመርያ ኣብ ቅድሚኡ ዝጸንሖ መገዲ ድማ ንየማን ተዓጺፉ ይኸይድ። መርሊን እውን ብወገኑ ደድሕሪኡ መጺኡ ናብቲ ቦታ ይበጽሕ እሞ ካብቲ ኣብ መጀመርያ ዝረኸቦ መገዲ ንጸጋም ተዓጺፉ ጉዕዞ ይተሓሓዞ። መርሊን ተኺሉ ምስ ከደ ግን ኣብ ቅድሚኡ ኣኑራ ይጸንሖ እሞ ንኣርተር መጻወድያ ንኸተዳሉ ኢልካ ዲኻ ናብዚ ጸዊዕኻ የብሎ። ኣኑራ ግን ንኣርተር ዘይኮነ ንዓኻ ኸዳሉ ኢለ እየ ጸዊዕካ ኢሉ ብናይ ማጅክ ቃላት ንመርሊን ይኣስሮ። ኣርተር እውን ኣብ መወዳእትኡ ነቲ ተኽሊ ኩሉ ወዲኡ ናብቲ ገንገም ባሕሪ ምስ ወፀ መርሊን ብኣኑራ ተታሒዙ ኣብ ሓደ ጠረጴዛ ኮፍ ኢሉ ይጸንሖ። ብተግባራት መርሊን ድማ ኣዝዩ እንዳሓረቐ በቃ ንዑ ስደዶ እሞ ነቲ ፈተና በይነይ ክፍተኑ ይብሎ ኣርተር። ኣኑራ ድማ መርሊን እውን ናይዚ ፈተና ሓደ ኣካል እዩ፣ ንስኻ እውን እምቢ እንተኢልካ ካሚሎት ክትዓንያ፣ ንስኻ እውን ብወገንካ እምቢ ክትብል ኣይትኽእልኒ ኢኻ፣ ምክንያቱ እምቢ ተኢልካ ካሚሎት ክትዓኑ ስለ ዝኾነት
ኢልዎ ፈተና ንኽፍተኑ ክልቲኦም እዳለዉ እምበኣርቲ ፈተና ኣብዘን ንርእን ዘለና ክልተ ዋንጫ ሓደ መርዚ ዘይብሉ ዝስተ ካልኣይ ድማ መርዚ ዘለዎ ዝስተ ኣሎ ስለዚ ሓደ ሰብ ሓንቲ ዋንጫ ይግድን ክሰቲ ክልቲኹም ድማ ሓንቲ ዋንጫ ትሰትዩ ኣለኹም ማለት እዩ ኢሉ ተሕጊ ይነግሮም ኣርተር ድማ እንታይ ዓይነት ፈተና እዩ ኢሉ እንዳሓረቐ ግዴታ ስለ ዝኾነ ግን ንኽሰቲ እንዳተዳለወ ቅድሚ ምስታዩ ግን መጀመርያ እታ መርዚ ዘለዋ ክንረኽባ ኣለና ሽዑ ኣነ ክሰትየ ይብል ኣርተር መርሊን ድማ ተቐብል ኣቢሉ ኖኖ ንስኻ እኮ ናይ መጻእ ንጉስ ኢኻ ንነብስኻ ጥራይ ዘይኮነ ንህዝቢ እውን ተድሊ ኢኻ ስለዚ እታ መርዚ ዘለዋ ኣነ እየ ዝሰትያ ይብሎ ኣነ ድማ ተራ ኣገልጋሊ እየ ስለዚ ኣነ እየ ክሰትዮ ዘለኒ እቲ መርዚ ኢሉ መርሊን ይዘራረብ ገና እታ መርዚ ዘለዋ ዋንጫ ከይተፈልጠት ክልቲኦም ክከራኸሩ ይጅመሩ ድሕሪ ነዊሕ ሓሳብ ግን ሓንቲ ዋንጫ እየን ተዋሂበናና ዘለዋ እቲ ሕጊ እውን ሓንቲ ዋንጫ እየን ንክልቲኹም ይልና ንምስታይ ተኾይኑ ግን ናይ ክልቲአን ዋንጫ ዘሎ ፈሳሲ ኣብ ሓንቲ ጌርና ሓደ ሰብ ይሰትዮ ንሱ ድማ ኣነ እየ ኢሉ መርሊን ናብ ሓንቲ ንኽግልብጥወን ሓሳብ የምፅእ መርሊን ኣብ ክንዲ ኣርተር መስዋዕቲ ዋላ ክኸውን ሓሲቡ ተነበረ ኣርተር ግን ገለ ነገር ከም ዝረኣየ ምልክት ይገብረሉ እሞ መርሊን ነቲ ነገር ክርኢ ምስ ተገልበጠ ኣርተር ተቐላጢፉ ንክልቲአን ዋንጫ ኣብ ሓደ ገይሩ ነቲ ስሚ ኣብ ክንዲ መርሊን ግስም ኣቢሉ ይሰትዮ ኣብዚ ሰዓት እዚ መርሊን ኣዝዩ ይስንብድ ኣርተር ግን እቲ መርዚ ስለ ዝኸበዶ ናብ መሬት ዛዒሉ ይወድቕ መርሊን በቲ ነገር ኣዝዩ ሰንቢዱ እንዳሓዘነ ናብ ኣኖራ ተገልቢጡ በጃኻ ሓግዞ ይብሎ ኣኖራ ድማ ግዴታ ፈተና እዩ ነይሩ ኣርተር ድማ ከምቲ ዝሓሰብክዎ ፈጺሙ ኣርተር ድማ ብዓወት ፈተንኡ ሓሊፍዎ ኣሎ እዚ ዝሰተዮ ድማ መርዚ ዘይኮነ ናይ መደቀሲ መድሃኒት እዩ ስለዚ ንእሽተይ ደቓይቕ ጸኒሑ ክትስኢ ይብሎሞ መርሊን ኣዝዩ እንዳተሓጐሰ ንምንታይ ግን ዝኹሉ ፈተና ምስ በሎ ኣኖራ ድማ ዩኒኮርን ኣዝዩ ንጹህ ልቢ ዘለዎ እንስሳ እዩ እቲ ንዕኡ ዝቐተለ እውን ከይፈለጠ ምዃኑን ንጹህ ልቡ ምዃኑን ተተረጋጊጹ ከምዚ ሕጂ ኣርተር ዝገበሮ ኣብ ክንዳኻ መርዚ ሰትዩ ስለዚ ምሕረት ተገይሩሉ ኣሎ ይብሎ ኣርተር እውን ድሕሪ ውሑዳት ደቓይቕ ተሲኡ ኣኖራ ፈተና ስለ ዝሓለፍካ ናይ ካሚሎት መርገም ንሓዋሩ ጠፊኡሎ ኢልዎ ብሓጎስ ተፈላለዮም መርሊን 11 ክፋል ኣብዚ ትውድእ ንሎሚ ድማ መርሊን 12 ክፋል እየ ሒዘልኩም መፅእ ዘለኹ እዛ ክፋል ድማ ክትቅፅል ኮላ ኣባኣ ንጉየን ብሓጎስ ይመፅእ እሞ ኣዝዩ ክቡር ክዳን ገዚኡ ህያብ ይህባ ጉዌን ድማ ናይ ኣባኣ ህያብ ዋላ እኳ ተሐጎሳ ኣዝዩ ክቡር ብምንባሩ ነዚ ዝኣክል ገንዘብ ካበይ ኣምፂኻ ኢላ ትሓቶ ኣባኣ ድማ ኣጆኺ ካብ ሎሚ ንድሓር ሃብታማት ኮይና ደረጃና ክልዕል ይብላ ጉዌን ትዝረኸበቶ መልሲ ንጹር ስለ ዘይነበረ መሊሳ ተደናጊራ ኮላ ርኢናያ ሽዑ ንምሸቱ ኣባኣ ኣብቲ ትካዱ እንዳሰርሐ ከሎ እቲ ሕጂ ምንጪ ሃብቲ ኮይኑ ዘሎ ሊድ ዝስሙ ዓይነት ነገር ኣምክኸለይሉ ሂብዎ ስለ ዝነበረ ኣባኣ ንጉዌን እውን ኣዳሊሉ ስለ ዝጸንሐ ይህቦሞ ንሱ እውን ብዙሕ ገንዘብ ከፊሉ ነቲ ንሱ ዘዳለወሉ ሊድ ዝበሃል ዘምከኾ ናብ ወርቂ ክቕይሮ ይጅምር ኣባኣ ንጉዌን ነዚ ምስ ረኣየ ኣብ ቅድሚ ኣስማታይ ትጠቀም ኣብዚ ነገር እዚ ኣነ የለኹሉን ንዓይ ከይትልክመኒ ኣብዚ ዓዲ ፍቀድኒ ስማ ትብሎ እቲ ገንዘብ ዝኸፈሎ ግን ክሰምዖ ኣይከኣለን ስርሖ ሱቕ ኢሉ ይቕፅል ኣጋጣሚ ኮይኑ ድማ ካብታ ዝፈራሐ ይወፀን ኣርተር ወተሃደራት ሒዙ ናፍቲ ቦታ ከተፍ ይብል ብዝሕዝን ኣጋጣሚ ግን እቲ ቀንዲ ኣስማት ክጥቀም ዝጸንሐ ካብቶም ወተሃደራት ኣምሊጡ ኣባኣ ንጉዌን ግን ተሓባባሪ ናይ ኣስማት ዝሰርሑ ተባሂሉ ተኣሲሩ ውሰድ ኣብ ተመሳሳሊ ሰዓት መርሊን ደቂሱ ከሎ ኣብ እዝኑ ገለ ሰሚዑ ካብ ድቃሱ በራበር ሽዑ ንጽባሒቱ መርሊን በቲ ትማሊ ዝሰምዖ ነገር ተጨኒቑ ከሎ ጉዌን እንዳጎየት መፅያ ኣባኣ ብናይ ሃገር ክሕደት ተታሒዙ ከም ዝተኣስረ ትነግሮም ጉዌን በባኣ ኣዝያ ስለ ዝተጨነቐት ንኹሎም መሓዙትያ እንዳዘወረት ነጊራቶም ሓንቲ ካብተን መሓዙታ ትከራኸረላ ረኺባ ሞርጋና ናብ ንጉስ ከይዳ ከመይ ጌርኩም ኣባኣ ንጉዌን ተኣስርዎ ማጅግ እኳ ዘይጥቀም ንሱ ከም ዝኾነ ከም ዝፈጸመኸ ብምንታይ ርግፀኛታት ኮይንኩም ኢላ ምስ ሓተተቶም ኣርተር ነታ ወርቂ እንዳረአየ ሓደ ቶሮን ዝተባህለ ኣስማት ዝጥቀም መፂኡ ነይሩ ምስኡ ክሰርሕ ድማ ረኺብናዮ ክፍሊት ድማ ብመልክዕ ወርቂ ከምዚ ገይሩ ክቕበል ሓሲቡ ይብላ ሞርጋና ድማ ኣነ ብፍጹም ክኣምን ኣይክእልን እየ ምናልባት እንተኸፊልዎ እውን ካልእ ነገራት ስለ ዝገበረሉ ክኸውን ዝኽእል እምበር ምስ ኣስማት ዝተሓሓዝ ስራሕ ዝሰርሐ ይመስለንን ግን በዛ ንእሽተይ ነገር ከሲስኩም ናይ ሞት ዝኣክል ፍርዲ እንተሂብኩሞ
ድሕሪ ደጊም ኣነ ድሕሪታ ግዜቲኣ ኣነ ብፍጹም ይቕረይ ክብለልኩምን እየ ትብሎ። ከምዚ ኢላ ድሕሪ ምዝራባ ገዲፋቶም ትኸይድ እሞ ኣርተር ናብ ኣቦኡ ቀሪቡ ከዘራርቦ ይፍትን። ንጉስ እተር ግን ኣይኮነን ኣቦኣ ንጉዌን ክሰዶ ካልእ ነዚ ትሮን ዝተባህለ ኣስማት ዝተጠቀመ ዝሓጎዞ ሰብ እውን ተረኺብኩም ንዕኦም እውን እሰርዎም ኢሉ ይእዝዞ ንኣርተር። ጉዌን ድማ ኣዝያ ሓዚና ኮላ ናብ ኣቦኣ ተምርሕ እሞ ሓቂ ንገረኒ ቦ ኢላ ትሓቶ። ኣቦኣ እውን ምስ ኣስማት ዝተሓዝ ነገር ኣነ ወላ ሓደ ይስራሕኩን እቲ ትሮን ዝተባህለ ወዲ ብብዝሒ ጽቡቕ ገንዘብ ስለ ዝኸፈለኒ ኣነ ድማ ነቲ ሊድ ዝተባህለ ሓፂነዮም ከይኸሉ እምበር ከምዚ ገይሩ ብጥንቆላ ናብ ወርቂ ከም ዝቕይሮ ኣይፈለጥኩን ነይረ ብላ። ጓሉ እቲ ሓቂ ድሕሪ ምስማዓ ዝገበርኩ ገይረ ካብዚ ቤት ማእሰርቲ ከም ትወፅእ ክገብር ኢላ ቃል ኣትያትሉ ናብ በዓል መርሊን ትመጽእ። መርሊንን ጋይስን ኩሉ እቲ ሓቂ ካብ ጉዌን ድሕሪ ምስምዖም እዚ ቱረን ዝተባህለ ጠንቋላይ ኣብቲ ዓዲ ኣትዩ እንታይ ይገብር ከም ዝነበረ ከጻርዩ ይጅምሩ። ሞርጋና እውን እንዳ ጉዌን ተኸይድ እሞ ንጉዌን ክትረኽባ ስለ ዘይከኣለት ግን ናብቲ ናይ ኣቦኣ ናይ ጉዌን ስርሑ ትኸይድ እሞ ውሽጢ ምስ ኣተወት እታ ትማሊ ቱረን ዝጥቀመላ ዝነበረ ናይ ኣስማት እምኒ ትረኽባ። ንሳ ድማ ኣልዒላ ክትሪኣ ኮላ ክትበርህ ትጅምር እሞ መርሊን ድማ ኣብ ተመሳሳሊ ሰዓት ተኣምኒ እንዳበረህት ኮላ ንሱ እውን ድምፂ ክስምዖ ይጅምር። ድሕሪ ውሕዳት ሰዓታት ግን ጉዌን መፅያ ትድቅስ። ሞርጋናን መርሊንን ድማ ብሓንሳብ ክጽበይዋ ጸኒሖም ሞርጋና ወፅያ ምስ ከደት መርሊን ደድሕሪያ ስዒቡ ኣቦኣ ንጉዌን ኣብ ዘይፈልጦ ነገር ይኣትዩ ዘሎ ወላ ሓደ ዝገበሮ ናይ ጥንቆላ ነገር የለን እንተ ክኢልኪ ንኣርተር በኣመንዮ ኢሉ ሓታ። ስለዚ ከምቲ ናቶም ውሳኔ ተኾይኑ ኣቦኣ ንጉዌን መማቱ ዘይተርፍ እዩ ትብሎ። ከምኡ ድሕሪ ምባላ ግን ቀጥታ ናብ እንዳ ኣርተር ተኸይድ እሞ ኣርተር ከምዘየለ ኣረጋጊጻ ንውሽጡ ገዝኡ ተሓቢኣ ኣትያ። ኣብኡ ዘሎ ተስሓቢ ኩሉ ከፊታ ዝተፈላለየ መፍትሕ ትረክብ እሞ ሓንቲ እታ ኣቦኣ ንጉዌን ተኣሲሩላ ዘሎ ጥራይ ፈለያ ወሲዳታ ትኸይድ። ሽዑ እንታይ ክትገብር ኢልና እንዳተጸበና ኮለና ኣብ ደገ ድማ ምስቲ ቶሬን ዝተባህለ ጠንቋላይ ካልኦት እውን ሰሪሖም ኢሎም ዝተጠርጠሩ ሰባት ኣኪቦም ከኣስርዎም ከለዉ ርኢና። ሞርጋና እውን ነታ መፍትሕ ሒዛታ ናብ ኣቦኣ ንጉዌን ናብቲ ቤት ማእሰርቲ ከይዳ ትበጽሖ። ክትከይድ ኮላ ግን ክቐትልኻ እዮም ሓሲቦም ዘለዉ ሓንቲ ዘላትካ ኣማራጺ ክትሃድም ጥራይ ዘለካ ነዚ ዝሕግዘካ ድማ ኢላ ነታ መፍትሕ ሓቢኣ ቀቢላቶ ትኸይድ። ኣቦኣ ንጉዌን ድማ ክሳብ ዝመሰሉ ይጽበሞ ኣጋምሸት እቶም ዋርዲኡ ንእሽተይ ኣደብኦም ብኻሊእ ክሳብ ዝስራቕ ክጽበ ጸኒሑ ንእሽተይ ዕድል ምስ ረኸበ ነታ መፍትሕ ተጠቂሙ ተኣሲሩሉ ዝነበረ ቦታ ከፊቱ ይወፅእ። ዕድል ኣይገበረን ግን ይሃድን ከም ዘሎ ስለ ዝተፈልጠ እታ ናይ ሓደጋ ደወል ትድወል። ኦተር እውን እንታይ ይካየድ ከም ዘሎ ስለ ዝሰምዐ ኣቦኣ ንጉዌን ከምዚ ዝገብር ዘሎ ካብ መጀመሪኡ እውን ገበነኛ ስለ ዝነበረ እዩ እንዳበለ ምስ ኣርተር ክዛረብ ከሎን ሰምዖ። እቲ ዝኸፍአ ነገር ግን እንተሒዝኩሞ ኣፍታ ዝሓዝኩሞ ቅተሉ ወይሉ ትእዛዙ የመሓላልፍ። ኣቦኣ ንጉዌን እውን ካብ ካሚሎት ሃዲሙ ከይወፅእ ከሎ ብዙሓት ወተሃደራት ስለ ዝኸበብዎ ኢዱ ይህብ እሞ እንተኾነ ግን ቶም ወተሃደራት ንጉስ ኣፍታ ዝረኸብኩሞ ዋላ ቀተሉ ወይሉ ኣዚዝዎም ስለ ዝነበረ ኣቦኣ ንጉዌን ወተሃደራት ቀቲሎሞ ኣብኡ ይመውት። ንጽባሓይቱ ንግሆ ጉዌን ኣቦኣ ከም ዝሞተ ምስ ፈለጠት መሬት ጸቢብዋ ብሓዘን እንዳነበዐት ናይ ኣቦኣ ሬሳ ተፋኑ። ኣብ ላዕሊ ዝነበረት ሞርጋና ድማ ፍኒስትራ ከፊታ ምስ ረኣየት ኣቦኣ ንጉዌን ከም ዝተቐትለ ሪኣ ኣዝያ እንዳሓዘነትን እንዳተቆጣዐትን ንንጉስ ሙሉእ ብምሉእ ክትጸልኦ ትጅምር። ሽዑ ቀጥታ ናብኡ ትኸይድ እሞ ከምቲ ኩሉ ግዜ ትብሎ በዚ ውሳኔኻ ብዙሓት ጸላእቲ ኢኻ ተፍሪ ዘለኻ ቀፂላ እውን በሊሕ ኣይኮንካን ነዛ ዓድና እውን ኣብ ክንደይ ሽግር ተእትዋ ኣለኻ ኢላ ምስ ተዛረበቶ ኦተር ኣብዚ ሰዓት እዚ ሙሉእ ብምሉእ ኣዝዩ ይሓርቕ። ንሞርጋና ኣዘራረባኺ ወይ ኣደብ ግበርሉ ወይ ከዓ ከኣስረኪ ይብላ። ሞርጋና ግን ድፍረታ ቀፂሉ ንዓይ ክትኣስረኒ እስከፈትኖ ትብሎ። ንጉስ ድማ ኣዝዩ እንዳሓረቐ ኣብዚ ዲና ተባፂሕና ብምባል ወተሃደራቱ ፀዊዑ ሰንሰለት ገይሩ ኣሲሩ ኣብ ቤት ማእሰርቲ የቐምጣ። ድሕሪ ፍቲ ጥቓ ቤት ማእሰርቲ ኮይኑ ካብ በደልኪ ምስ ተማሃርኪ ከውፀኪ ኢልዋ ይኸይድ እሞ ሞርጋና ግን ብሕርቃን ተማሂረ እየ ንስኻ ንገዛእ ርእስኻ ጥራይ ትጭነቕ ፈታዊ ነፍሱ ጨካን ሰቢኻ እንዳበለት ዓዊላ ንንጉስ ትዛረቦ። ጉዌን ድማ ብወገና ብሓዘን ተኸርሚያ ኣብ ገዛኣ ኮላ መርሊን ድማ እንዳጸናንዓ ከሎ ንሪኦ። ኣብ መንጎ ግን ኣርተር ይመጽእ እሞ
ከም ዝሓዘነ እንዳነገረ የቕሬታ ሓቲትዋ ኣጆኹ በርትዒ ኢኺ ገዛኺ ይኹን ስራሕኩም ድማ ማንም ኣይትንክፎን እዩ ቃልይ ኣትወልክለኹ ይብላ። ሽዑ ንምሸቱ ግዌን መሬት ሓዲኡ እዩ ዘሎ ኢላ ሓሲባ እቲ ኣብ ደገ ተሰጢሑ ዝነበረ ክዳን ኣኪባ ከተውርድ ምስ ወፀት ብድሕሪኣ ሃንደበት ጠንቃሊ ይመጽእ እሞ ክሳዳ ሓኒቑ ኣፋ ዓቢሱ ሒዙ እታ ኣብ ስራሕኩም ዘውደቕኳ ናይ ኣስማት እምኒ ክትብንለኪ ይብላ። ግዌን ድማ ኣዝያ እንዳተሰናበደት ናይ ምንታይ እምኒ እዩ ኣነ ዝፈልጦ ጉዳይ የለን ትብሎ። ቶረን ድማ ትሕስቦ ዘላ መሲልዎ ነጊረክ ኣለኹ ኣብ ውሽጢ 2 መዓልቲ ነታ እምኒ ናብ ኢደይ ተምጽእያ ኢልዋ ተዘይኮይኑ ክቐትለኪ ኢሉ ፈራሪሕዋ ናበይ ከም ተምጸሉ ቦታ ሓቢርዋ ይኸይድ። ኣብታ ሓደ እውን መርሊንን ጋየስን ብሓንሳብ ከለዉ ጋየስ መጽሓፍቲ ገላቢጡ ካብ ዝረኸቦ ነገር ንመርሊን ከካፍሎ ይጅምር። ናይ ኣልካላይ ዝበሃል ሓይሊ ኣስማታዊ እምኒ ተጠቂሞም ናብ ወርቂ ይቕይሩ ምንባሮም ይሕብሮ። መርሊን ድማ ነዚ ድሕሪ ምስምዑ እዚ ጸጸኒሖ ካብ ድቃሱ እንዳበራበረ ሃንደበት ዝስምዖ ዘሎ ድምፅን ስምዒትን ምናልባት ካብዚ ሜጅ ዝበሃል ዘሎ እምኒ ክኸውን ይኽእል ኢሉ ክሓስብ ይጅምር። በተወሳኺ እውን ግዌን ብዛዕባ እምኒ ክትዛረብ ስለ ዝሰምዓ እቲ ነገር ንኽርድኦ ግዜ ይወሰደሉን። ቀፂልና ናብታ ክሳብ ሕጂ ተኣሲራ ዘላ ሞርጋና ጓል ንጉስ ንኸይድ እሞ ኣርተር ናብ ኣመፅኡ ነቦይ ኣዘራሪበ ብኽንደይ ሓይሊ እየ ከም ትፍትሐ ገይረ ዘለኹ ካልኣይ መዓልቲ ኣይትድገሚ ኢኺ ኢሉ ነፃ የውፅኣ። ሞርጋና ድማ እቲ ነገር ዋላ እኳ ተዘይተዋሕጠላ ኣርተር ግን ንዓ ኢሉ ከምዚ ገይሩ ተዛሪቡ ንንጉስ ብምምፅኡ ኣመስጊናቶ ትኸይድ። ሞርጋና ገዛኣ ምስ ተመልሰት ግዌን ኣዝያ ተጨኒቓ ትጸንሓ። እቲ ምኽንያት ምስ ሓተተታ ድማ እቲ ቶሬን ዝተባህለ ጠንቋላይ መፂ ከም ዝነበረን ንሳ ዘይትፈልጣ እምኒ ተዘየምፂኽያ ንዓ ዘይተረድኣ ግን እምኒ ኣብ ውሽጢ 2 መዓልቲ ተዘየምፂኽለይ ክቐትለኪ ከም ዝበላ ንሞርጋና ትነግራ። ብተወሳኺ እውን ኣበይ ቦታ መፂኣ ከምቲ ቦታ እምኒ ነጊርዋ ከም ዝነበረ ንሞርጋና ምስ ነገረታ ኣጆ ክድሓን ኣነ ግን ናብ ወተሃደራት ከም ዝኸዶ ክገብር እየ ትብላ። ሞርጋና በዓላ ነታ እምኒ ሒዛ ናብቲ ንግዌን እታ እምኒ ሒዝክለይ ምፅ ኢልዋ ዝነበረ ቦታ ተኸይድ። ኣብዚ ሰዓት እዚ ነታ ናይ ኣስማት እምኒ ፍሉይ ስምዒት ትፈጥረሉ መርሊን ካብ ዓራቱ ተበራቢሩ እቲ ስምዒት ናብ ዝስምዖ ዘሎ ቦታ ከምርሕ ይጅምር። ብኸምዚ መልክዕ ድማ ካብ ካሚሎት በይና ሞርጋና ክትወፅእ ስለ ዝረኣያ ከይረኣየቶ ድድሕሪያ ይስዕባ። ሞርጋና ድማ ናብቲ ቦታ በፂሓ ነቲ ቶረን ዝተባህለ ጠንቋላይ ነታ እምኒ ሂባ ብኻልእ ነገር ክትሰማምዖ ኮላ መርሊን ተሓቢኡ ኩሉ ነገር ይሰምዕ። መርሊን ኣዝዩ ስለ ዝተጨነቐ ናብ ድራጎን ኣምሪሑ ምኽሪ ሓቶ። ድራጎን ግን ብናይ ብቐዳማይ ጉዳይ በታ ሓዊ ናይ ድራጎን ዘለዋ ሰይፊ ምኽንያት ንኣርተር ጥራይ ሃቦይልዎ ኣቦኡ ንኣርተር ስለ ዝተጠቀመላ ኮሪ ስለ ዝነበረ መርሊን ደጊሙ ይቕሬታ ይሓቶ እሞ ድራጎን ቀፂሉ ሕጂ እንተሰሚዕኻኒ ብዛዕባ እዚ ሕጂ ሒዝከዮ መፂኻ ዘለኻ ጉዳይ ወላ ሓደ ይምልከተካን እዩ። ንሞርጋና ጓል ንጉስ ብተደጋጋሚ ስለ ዘሕረቓ ኣሲርዋ እውን ስለ ዝቕነየ ንሳ ከም ዝደለየቶ ጌራ ተቕተሎ። ሽዑ ማጅግ እንደገና ናብ ከተማ ካሚሎት ክምለስ እዩ። ንሕና ድማ ኩላትና ነፃ ክንከውን ኢና ብሎ። ሽዑ ብከምዚ መልክዕ መርሊን ኣብ ፅሑፍትኻ ክትነብር ኢኻ ንጉስ እውን ከም ፅሑፍቲ ኢሉ ምኽሪ ሂብዎ በሪሩ ኸይድ። ኣብዚ ግዜ እዚ ንርድኦ ነገር ሞርጋና እታ ናይ ኣስማት እምኒ ምስ መለሰትሎም ንሳቶም ድማ ንንጉስ ንኸቐትሉላ እዮም ተሰማሚዖም። ቀፂልና ናብ ቤተ መንግስቲ ዝተመለሰት ሞርጋና ናብ ንጉስ ተኸይድ እሞ ይቕሬታ ትሓቶ። ኣነ እውን ኣቦይ ሞይቱኒ ጥዒመዮ ስለ ዝፈልጥ ተሰቓይ ኣዝዩ ከቢድ ምዃኑ ይርድአኒ እዩ። ኣቦይ ክመውት ከሎ ድማ ንስኻ ኣዚዝካዮ እዩ ናብ ውግእ ኸይዱ። እንተኾነ ግን ተወሳኺ ሓይሊ ክትሰድድ ስለ ዘይከኣልካ ናይቶም ጸላእቶም ቁጥሪ በዚሑ ኣብኡ ሞይቱ ትብሎ እሞ ኦተር ድማ እንዳሰንበደ ንናይ ኣቦኸ ሞት ኣነ ይኮንኩን ተሓታቲ ዋላ እኳ ተበላ። ሞርጋና ግን እዚ ነገር እዚ ኩሉ ግዜ ከምዘየቕስና ነጊራቶ ትኸይድ። ኦተር ግን ተዛሪባቶ ዝኸደት ነገር ቅሳነት ስለ ዝኸልኦ ኣብ መንጎ ንእሸይ ጸኒሑ ናብ ሞርጋና ይመጽእ እሞ ኣብዚ ሰሙን እዚ ኣብ መንጎይን መንጎኽን ዝተፈጥረ ኩሉ ነገር ጌጋ እዩ ነይሩ። የቕሬታ ሓታ እሞ ሞርጋና ድማ ከም ድሌታ ኮይኑላ የቕሬትኡ ተቐቢላ ከምታ ሓሲባቶ ዝነበረት ድማ ጽባሕ ናብ ናይ ኣቦይ መቓብር ብሓንሳብ ተተሓሒዝና ኸይድና ዘይንበጽሖ ንናዘዞ ነገር ተሃልዩውን ኣብኡ ንናዘዝ ትብሎ። ንጉስ እውን ብዙሕ ከይተኸራኸረ ብሓሳብ ኣይሰማዕ እሞ ሞርጋና ነዚ ኩሉ ብዝሰሙን ዘሳቀያን ዝኣሰራን ሕናኣ ንኽትፈዲ ንኽትቀትሎ ኣብቲ ናይ መጀመርያ መደባ መቓብር ንኽትወስዶ እዩ ነይሩ። እሱ ስለ ዝሰመረላ ክትሕጎስ ኮላ ንርኢ።
ሞርጋና ጨካን እንዳኾነት ትመጽእ ኣላ። ሽዑ ንምሸቱ ወላ ሓደ ሰብ ከይረኣያ ሞርጋና ናብቲ ቶረን ዝተባህለ ጠንቋላይ ትኸይድ እሞ ሓሳባ ከም ዝሰመረን ንንጉስ ሒዛቶ ጽባሕ ከም ትመጽእን ንሳቶም ድማ ተዳልዮም ንኽጸንሕዋ ኣጠንቂቓቶ ነጊራቶ ትምለስ። መርሊን ድማ እዚ ኩሉ ነገራት ተሓቢኡ ይከታተል ከም ዘሎ ንሪኦ። ሽዑ ንጽባሐቱ ወጊሑ ንጉስ ሞርጋና ኣዳልያትሉ ዘላ ናይ ሞት መገዲ ከይፈለጠ ውሑዳት ወተሃደራት ሒዙ ምስኣ ብምዃን ናብቲ መቓብር ናይ ኣቦኣ ይግስግሱ። መርሊን እውን ነዚ ኩሉ እንዳረኣየ መታን ናብ ካሚሎት ዓስማት ክምለስ ንሱውን ብናጽነት መታን ክነብር ሱቕ ንኽብል መሪጹ ጠጠው ኢሉ እንዳተዓዘቦ እንከሎ ጉዌን ትመጽእ እሞ ብዛዕባ ዝሞተ ኣቦኣ እንዳተዛረበት ኦተር ክመውት ዝግብኦ ኢላ ብሕርቃን ትዛርብ። መርሊን ድማ ኣብ ሓሳባት ተቐርቂሩ ስለ ዝነበረ ንእሽተይ ሓገዝ ተረኸበ ኢሉ ናይ ብሓቂ ግን ንንጉስ ኦተር ተትረኽብዮ መቐተልክዮ ዶ ነይርኪ ኢሉ ይሓታ ንጉዌን። ንሳ ግን ነቲ ነገር ንእሽተይ ድሕሪ ምሕሳባ ብፍጹም ነቦይ ብምቕታሉ ሕጉስቲ ዋላ እኳ ተዘይኮንኩ ኣነ ንዑ ተቐቲለዮ ግን ጨካን ቀታሊት ነፍሲ ስለ ዝኸውን ዘለኹ ኣይምገበርክዎን ነይረ ትብሎ። እንተቐቲለዮ ደኣ ካብኡ ብምንታይ ይሓይሽ ኣነ ኸ ትብሎ። ነዚ ዝሰምዐ መርሊን ናይ ጉዌን ኣተሓሳስባ ንኦተር ንኸድሕኖ ኣተባቢዕዎ ተቐላጢፉ ገዝኡ ኸይዱ እታ ኣብ ዝሓለፈ ክፋላት ዝሓዛ ፓወር ዘለዋ በትሪ ሓቢእዋ ስለ ዝነበረ ካብቲ ዝሓባእ ቦታ ኣውፂዋ ናብ በረኻ ይግስግስ። በዓል ኦተር ሞርጋና ድማ ናብ ናይ ኣቦኣ መቓብር ንእሽተይ ምስ ተረፎም ነቶም ውሑዳት ወተሃደራት ኣብኡ ገዲፎም ንሳቶም ግን ካብ ፈረሶም ወሪዶም ናብቲ መቓብር ብእግሮም ንእሽተይ ይጓዓዙ። እቶም ወተሃደራት ናይ ንጉስ ድሕሪት ከም ዝተረፉ ዝረኣየ ቶረን ጠንቃሊ ድማ ኣዳህሊሉ ነቶም ወተሃደራት ኩሎም ቀቲሉ ንንጉስ እውን መታን ክቐትል ቀሲሉ ናብ በዓል ሞርጋና ይኸይድ። ከምቲ ምስ ሞርጋና ዝተሰማምዖ ቀጺሉ እውን ንንጉስ መታን ክቐትል ቀሲሉ ናብኦም ክቐርብ ይጅምር። መርሊን እውን ደድሕሪኦም እንዳተጓዓዘ ናብቲ ቦታ ይበጽሕ እሞ ዝወደቑ ወተሃደራት ከም ዘለዉ ምስ ረኣየ ተቐላጢፉ ናብ ቅድሚት ገጹ ኸይዱ ብሓደ ገረብ ይሕባእ። ሽዑ ነቶም ካልኦት ንቶረን ክሕግዝዎ ዝመጹ በታ ዝሓዛ በትሪ ማጂክ ተጠቂሙ በብሓደ ይውድኦም። ሕጂ ንጉስ ቅድሚ ምዋቱ ሓደ ዝተረፎ ሰብ ቶረን ጥራይ እዩ። ሞርጋናን ኦተርን ድማ ናብቲ ጥቓ መቓብር ቀሪቦም ሞርጋና ኮፍ ኢላ ኦተር እውን እንዳተንበርከኸ ኣዝዩ ሓያልን እሙንን ዝነበረ ዓርኩ ከም ዝሰኣነ ክዛረብ ይጅምር። ሞርጋና ግን ብዓይንታ ነቲ ንጉስ ዝቐትልዎ ሰባት ኣበይ ከም ዝበጽሑ እያ ትደሊ ነይራ። ዝተዳለወሉ ዘይፈልጥ ንጉስ ግን ዘረብኦ ቀቲሉ ኣብቲ ሽዑ ግዜ ንስኺ ንእሽተይ ኢኸ ነይርኪ። ሞርጋና ግን ዋላ እኳ ኣቦይ ንዓኸ ኣዝዩ የኽብረካ ተነበረ ንዓይ ግን ከምኡ ይስማዓኒኒ እንዳበለት ሞርጋና ድማ ኣቦይ ኣዝዩ እዩ ዘኽብረካ ነይሩ ኣነ ግን ይቕሬታ ስለ ዘየኽበርኩኻ ትብሎ እሞ ንጉስ ድማ ጸገም የብሉን ኣቦኹ ስለ ዝኾነ ኢኺ ሕማቕ ተሰሚዐ ክተኸራኺርክኒ ኣነ እውን ጸገም ኣለኒ ኣብ ዝሓርቀሉ ግዜ እንታይ ከም ዝውስን ኣይፈልጥን እየ ሕማቕ ውሳነ እየ ዝውስን ንብላ። ኣቦኣ ንጉዌን ንሞት ስለ ዘቐፅዓኽዎ ኸማን ኣዝየ እዩ ዘጠዓሰኒ ዘሎ ኢሉ ኩሉ ነገር ከም ዘጠዓሶ ይነግራ። ሞርጋና በቲ ናይ ንጉስ ዘረባ ክትግረም ትጅምር። መርሊን ድማ ነቲ ቶረን ዝተባህለ በይኑ ዝተረፈ ኣርኪቡ ኸጥቅዖ ዋላ እኳ ተፈተነ። ቶረን ግን ሳላታ ሒዝዋ ዝነበረ እምኒ መርሊን ዝሰደደሉ ፓወር ኣብኣ ኣኪቡ ናብኡ ከም ዝምለስ ገይሩ ሃሪሙ የውድቖ ንመርሊን። መርሊን ወዲቑ ሃለዋቱ የጥፍእ። እንታይ ከም ዝፍጠር ዘሎ ክሳብ ሕጂ ዘይተረድኦ ንጉስ ድማ ንሞርጋና ልክዕ ከም ጓለየ ዝርአኪ እዚ ሕጂ መስሪተየ ዘለኹ ግዝኣት ንስኺ ተዘይትህልዊ ትርጉም ኣይምነበሮን እንዳበለ የቕሬታ ብተደጋጋሚ ሓታ። ኣብዚ ሰዓት እዚ ቶረን ብድሕሪ መጺኡ ንንጉስ የጥቅዖ። ንጉስ ግን ቀልጢፉ ስለ ዝነቕሐ ናይ ምክልኻል ዓቕሚ ይረክብ። ሽዑፍቲ መሬት ተባኢሶም ተገላቢጦም ኣብ መወዳእታ ግን ቶረን ኣብ ልዕሊ ንጉስ ኮይኑ ካራ ሒዙ ክሸኽለሉ ንጉስ ድማ ብታሕቲ ኮይኑ ነታ ካራ ክከላኸል ኣብ ወጥሪ ከለዉ ብዘይ ሓሰብ ናይ ኣጋጣሚ እታ ባዕላ ከተቕትሎ ዝሓሰበት ሞርጋና ንቶረን ባዕላ ቀቲላ ንንጉስ ተድሕኖ። ኦተር ድማ ሞርጋና ሓጊዛቶ ከም ዝደሓነ ርእዩ ኣዝዩ ተሓጒሱ ካብቲ ዝነበሮ ተሲኡ ሕቑፍ የብላ። ቶረን ጠንቋላይ እውን ኣብኡ ሂወት ሓሊፉ። መርሊን እውን ብሳዕሪ ዘለዎ ቦታ ማንም ከይረኣዮ ተሓቢኡ ኩሉ እቲ ዝተፈጥረ ኩነታት ይዕዘብ። መርሊን እዚ ኩሉ ድሕሪ ምርኣዩ ስለ ዝቐሰነ ብሓጎስ ገዝኡ ምለስ እሞ ጋየስ ድማ ሎሚ ዝተፈጥረ ነገር ሰሚዑ ስለ ዝነበረ ንመርሊን ሎሚ ዓንትኻ ኣብዚ ኩሉ ነገራት ኢድካ ኣለዎ ዲ መርሊን ኢሉ ሓቶ። መርሊን ድማ መልሲ ከይሃቦ ንውሽጢ ኣቱ እሞ ጋየስ ግን በቲ ኮይኑ በቲ ብዝሰራሕከዮ ስራሕ ኣድኒቐካ የብሎን መርሊን።
ሽዑ መርሊን 12 ኸፋል ኣብዚ ትውድእ። መርሊን ከመይ ኣላ ትፈትዋ ደለኹም? ላይክ ምግባር ኣይትረስዑ ኢኹም። ኣብዛ 13 ኸፋል እውን ክንቅጽል ኮለና ኣርተር፣ መርሊን ካልኦት ወተሃደራትን ኩላቶም ብሓባር ኮይኖም ኣብ ጫካ ካሃድኑ ወፂኦም ከለዉ ንሪኦም። እንተኾነ ግን ንሶም ሓሲቦሞ ዝመፁ እንስሳን ኣብኡ ዘጋጠሞምን በበይኑ እዩ ነይሩ። ሓደ ናይ ተመን ርእሲ ዘለዎ ኣካላቱ ግን ናይ ነብሪ ዝኾነ ኣዝዩ ገዚፍ ኣራዊት መፂዎም ንኹላቶም የጓይዮም እሞ ንሓደ ሰብ ጥራይ ቀቲሉሎም ኩላቶም ብሰላም ይወፁ። ሽዑ ተቐላጢፎም ቤተ መንግስቲ ምስ ተመልሱ ንንጉስ ዝረኣይዎ ፍሉይ ዓይነት ኣራዊት ይነግርዎ። ኣብዚ ግዜ እዚ ምስኦም ጋየስ ስለ ዝነበረ ነቲ ኣራዊት ብኣፈ ታሪክ ዝፈልጦ ኮይኑ ጸኒሑ ካብ መልክዑ ተበጊሱ ናይ ክዊስተን ኣራዊት ዝበሃል ኮይኑ ንሱ ተነኺስካ ድማ መርዞ ሓደገኛ ብምዃኑ ፈውሲ ከም ዘይርከቦ ጋየስ ይገልጸሎም። እምበኣር ዚ ኣራዊት እዚ ብዙሓት ሰባት ኣብቲ ጫካ ይቐትል ብምህላው ሰባት ካብ ዝተፈላለየ ዓድታት ናብ ካሚሎት መፂኦም ክዕቀቡ ጀሚሮም እዮም ዘለዉ። ኩሉ ነገር ብሓይሊ ኢሉ ዝኣምን ንጉስ ድማ ንኣርተር ኩላቶም ወተሃደራት ካሒስካ ኸድካ ነዚ ኣራዊት እዚ ቅተሎ ኢኻ ኢሉ ይእዝዞ። ጋየስ ድማ ነዚ እንዳሰምዐ ንንጉስ እዚ ኣራዊት እዚ ሕማቕ ፋል ሒዙ ይመጽእ እዩ ዝበሃል ንኣብነት ናይ ሰበይቲ ኸይሉ ኣተሓሒዙ ኸረድኦ ዋላ እኳ ተፈተነ። ንጉስ ግን ኣይትጨነቕ ኣርተር ወደይ ክቐትሎ እዩ ኢሉ ነቲ ዘረባ ነዊሕ ከይከደ ይዓጽኦ። ጋየስ ግን ንገዛ ምስ ተመልሰ ንመርሊን እንዳጠንቀቐ እዚ ኣራዊት እዚ ተነኺስካ ከም ተቐዲመ ዝነገርኩኹም ፈውሲ ስለ ዘይብሉ ኣዚኻ ተጠንቀቕ ኢኻ ብሎ። ሞርጋና ብወገና ለይቲ ደቂሳ ኾላ ሓንደበት ብሕልሚ እቲ ኣራዊት ንኣርተር ክቐትሎ ኸሎ ሓሊማ ሰንቢዳ ትትስእ። ሽዑ ኣዝያ ስለ ሰንበደት ጉየን መጽያ ተረጋግኣ እሞ ንጽባሐይቲ ወጋሕታ ኣርተር ንኹላቶም ወተሃደራት ሒዙ ናብኡ ንኽኸይድ ይዳሎ። ሞርጋና ግን ናብ ኣርተር መጽያ እንዳነብዐት በጃኻ ኣርተር ናብኡ ከይትኸይድ ሞርጋና ብፍጹም ኣይትኸይድን ኢኻ ኢላ ኸተትርፎ ዋላ እኳ ተፈተነት። ኣርተር በቲ ነገር ኣዝዩ እንዳተገረመ ነቶም ወተሃደራት ሒዝኩም ማእተው ይብሎም። ቀጺሎም ናፍቲ ጫካ ኣትዮም ኣሰር ናይቲ ኣራዊት እንዳሰዓቡ ክደልይዎ ይጅምሩ። ኣብ ቅድሚት ድማ ዓቢ በዓት ረኺቦም ኣብ ውሽጢ ኣትዮም ክደልይዎ ይጅምሩ እሞ ኣራዊት ኣብ ውሽጢ ጸኒሑ መጥቃዕቲ ይፍንወሎም። ኣርተር እውን ጠጠው ኢሉ ምስቲ ኣራዊት ሰይፊ ገይሩ ክበኣስ ዋላ እኳ ተፈተነ። እቲ ኣራዊት ግን ነኺስዎ ኣርተር ሃለዋቱ ትፊኡ መሬት ይወድቕ እሞ ሽዑ ክውሕጦ ኢሉ እንዳቐረበ ኸሎ መርሊን ብድሕሪኡ መጺኡ ነታ ሰይፊ ብኣስማት ገይሩ ልዒሉ ናፍቲ ኣራዊት ሸኺሉሉ ይቐትሎ። እንተኾነ ግን ናፍቲ ተነኺሱ ወዲቑ ዘሎ ኣርተር ምስ ኣምርሐ ኣርተር ደም ከፍስስ ይጸንሖ። ሽዑ መርሊን ብሓዘንን ብስምባደን ተቐላጢፉ ናብ ካሚሎት ሒዝዎ ይኸይድ እሞ ናብ ናይ ጋየስ ሕክምና እትዩ። ኦተር ኣቦኡ ቅድሚ ምስምዑ ኣነ ማጅግ ገይረ ዶ ክፍውሶ ኢሉ ሓሲቡ ማጅጉ ተፈተነ። ግን ምስራሕ ኣብይዎ ከይፈወሶ ኸሎ ኦተር ይመጽእ። ኦተር ወዲ ሃለዋቱ ጥፊኡ ምጸንሖ እሞ ኸዓ ናይቲ ዝነኸሶ ኣራዊት መድሃኒት ከም ዘየለ ምስ ሰምዐ ብሓዘን ልቡ ተሰይሩ ንወዱ ኣብ ሕቑፍኡ ተሰኪምዎ ንደገ ከምጽልሉ ይወፅእ። ሽዑ ማእኸል ሜዳ ተንበርኪኹ ንዑ ሓቒፍዎ ምብካይ ይቕጽል እሞ በዓል ሞርጋና ድማ ብላዕሊ ብፍኒስትራ ተቐልቂለን እንዳረኣያ እቶም ወተሃደራት እውን ካብ ኢድ ንጉስ ተቐቢሎም ንኣርተር ተሰኪሞሞ ንውሽጢ ገዝኡ ይኣትዉ። መርሊን ኩሉ ነገር ስለ ዘጨንቆ ሓንቲ ዝነበረቶ ኣማራጺ ናብ ድራጎን ምኻድ እዩ። ሽዑ ናብ ድራጎን ከይዱ እቲ ከም ናትካ ጽሑፍትኡ ዝበልካኒ ኣርተር ኣብ ከቢድ ሓደጋ እዩ ዝርከብ ክትሓግዘኒ ይግባእካ ይብሎ እሞ ድራጎን ድማ ብህይወት ኣሎ ዶኸ ኣርተር ኢሉ ሓቶ። እዚ ናይ ትዊስተን ዝበሃል ኣራዊት ብናይ ጥንቲ ማጅግ እዩ ተፈጢሩ። ናይ ዝፈውሲ ዘለዎ ማጅግ ድማ ጠፊኦም እዮም ዝበሃል ወረ ዋላ እኳ ተሃለወ ኣብ ሓቂ ግን ኣለዉ። ስለዚ መርሊን ባዕልኻ ደሊኻ ክትረኽቦም ፈትን ኢልዎ። እዛ ዓቕሚ ዘለዎ ሰብ ንኽትረክብ ድማ ደ ኣይል ኦፍ ደ ብለስ ዝበሃል ቦታ ኸይድካ ኢኻ ክትረኽቦ ትኽእል ኢሉ ይነግሮ እቲ ድራጎን ንመርሊን። ድራጎን ቀጺሉ ነዚ ሎማዓንቲ ዝሓገዝኩኻ ንስኻውን ብኻልእ ክትካሕሰኒ ኣለካ፣ ግና ቐዲመ ክነግረካ ግዴታ ዝተኸፍለ ዋጋ ኸፊልካ ንኣርተር ከም ተድሕኖ ኣቐዲምካ ክትኣምን ኣለካ ኢሉ ይሰዶ። መርሊን ድማ ቐልጢፉ ንገዝኡ ተመሊሱ ናፍቲ ዝተባህለ ቦታ ንኽኸይድ እንዳተዳለወ ኸሎ ጋየስ ደ ኣይስ ኦፍ ደ ብለስ ኣዝዩ ሓደገኛ ቦታ እዩ። ናይቶም ኣብኡ ዝርከቡ ሓይሊ ኣርተር ክመውት ተደልዮም ወላ ሓደ ክትገብሮ ይትኽእልን ኢኻ ወይ ድማ ናይ ኣርተር ህይወት ንኽድሕን ንስኻ ካልእ ናይ ካልእ ሰብ መስዋዕቲ ትገብሮ ነገር ክህሉ ስለ ዝኽእል ይትረፈካ እንዳበለ ይመኽሮ ጋየስ ንመርሊን።
መርሊን ግን ሓንሳብ ስለ ዝወሰነ ዝተኸፍለ ይከፈል ንኣርተር ከድሕነ ይብሎ። ሽዑ ጋየስ ሓሳቡ ከቐይሮ ስለ ዘይከኣለ ንመርሊን ንመገዲ ዝኾነ ካርታን ካብ ሕማቕ መንፈስ እውን ክሕልዎ እዩ ዝኽእል ኢሎም ንሳቶም ዝኣምንሉ ንእሽተይ እግርን እንስሳ ሂብዎ የፋንዎ። መርሊን ካርታ ተኸቲሉ ጉዕዞኡ ክቕፅል ከሎ ኣርተር ድማ ሕማም እንዳበርትዖ ኸይዱ ኣብ ዓራቱ ፋሕተርተር ክብል ከሎ ንሪኦ። ኣቦኡ ናብ መንጎ እንዳመፀ ወዲ ክሳብ ሕጂ ናብ ርእሱ ስለ ዘይተመልሰ ኣዝዩ ይሻቐል። ጉየን እውን በተረኣ ትመፅእ እሞ በይና ኮይና ንኣርተር እንዳተኸናኸነት ጠቕላላ ክመውት ከም ዘይብሉን ሓደ መዓልቲ ንሱ ናይ ካሚሎት ንጉስ ኮይኑ ካብ ኣቦኡ ብዝሓሸ ጽቡቕ መሪሕነት ኣምፂኡ ናብቲ ዓዲ እቲ ህዝቢ እውን ኣዝዩ ዝፈትዎን ዘኽብሮን ከም ዝኸውን ርግፀኛ ኮይና እንዳተዛረበት ከይመውት ፈሪሓ ግን እንዳነበዐት ክትመውት የብልካ እንዳበለት ኢዱ ሒዛ ትስዕሞ። ህዝቢ ካሚሎት እውን ኣርተር ክመውት ኢሎም ተስፋ ቆሪፆም ኣብ ደገ ወፂኦም ሽምዓ የብርሁ። ጋየስ እውን ንንጉስ ዝኾነ ተኣምር ተዘይተፈጢሩ ኣርተር ክሓውየሉ ዝኽእል መገዲ ኣዝዩ ጸቢብ ምዃኑ ይነግሮ። መርሊን ድሕሪ ነዊሕ ናይ እግሪ ናይ ፈረስ ናይ ጀልባ ጉዕዞ ናብቲ ዝተባህለ ቦታ ምስ በፅሐ ዘይተጸበዮ እታ ኒዌሜ ዝተባህለት ኣዝያ ሓደገኛ ጥንቋሊት ኣብኡ ትጸንሖ። መርሊን ቀፂሉ ንዓይ ንኣርተር ክትቀትልና ፈቲንክ ነይር ክብላ። ሕጂ ግን ኣርተር ንኽድሕን ናተይ ሓገዝ የድልየካ እዩ መርሊን ትብሎ። ግዴታ ሓደ ሰብ ከድሕን እንተኾይነ ካልእ ድማ ኣብ ክንድኡ ክመውት ኣለዎ ትብሎ እሞ በቲ ሓሳብ ተሰማሚዑ መርሊን ናተይ ነፍሲ ውሰድዎ ኣርተር ግን ይድሓን ንብል መርሊን። ሽዑ ብኸምኡ ተሰማሚዖም ዝናብ ከም ዝዘንብ ጌራ ኣብ ዋንጫ ማይ መሊኣ ካብኡ ቀኒሳ ሂባ ካብ ዘስትዮ ንሱ ኣርተር ክሓዊ እዩ ትብሎ። መርሊን ተቐላጢፉ ነታ ማይ ሒዙ ናብ ካሚሎት ይጓዓዝ። ሽዑ ተቐላጢፉ ንጋየስ ሂቡ ተቐላጢፍና ንኣርተር ንሃቦ ፈውሲ ኢሉ ይነግሮ። ጋየስ ድማ ተሓጒሱ ተቐቢልዎ። ኣብ መንጎ ግን ሓደ ነገር ትዝ ኢልዎ ንመን ኢኻ መስዋእቲ ጌርካ ግን ነዚ ፈውሲ ምፂኻ ኢሉ ሓቶ። መርሊን ድማ ናቱ ረስዓዮ ንዓነይ ጥራይ ሕጂ ንሓኩሞ ኢልዎ ተቐላጢፎም ናብ ኣርተር ይኸዱ። ሽዑ ነቲ ማይ እንዳስተይዎ ከለዉ ኦተር ሃንደበት ይመጽእ። እንታይ ተስትይዎ ኣለኹም ኢሉ ምስ ሓተቶም ግን ጋየስ ካብ ናይ ቀደም ቆፅሊ ዝተሰርሐ ፈውሲ ይብሎ። ኦተር እውን ዝፈልጦ ጉዳይ ስለ ዘይነበረ ብቐሊሉ ንጋየስ ኣሚንዎ። በዓል ጋየስ ድማ የስትይዎ ንኣርተር ጥዑይ ገይሮም። ሽዑ ኣዝዩ ዘሐጉስ ኣጋጣሚ ድሕሪ ውሕዳት ደቓይቕ ኣርተር ክንቀሳቐስ ይጅምር። ቀስ ብቐስ እውን ምሉእ ብምሉእ ይሓዊ። ጋየስ ተሓጒሱ ንመርሊን ከይዱ ብስራት ይነግሮ። ኦተር እውን ወዲ ከም ዝሓሾ ርዩ ኣዝዩ ይሕጎስ። ጎዌን እውን ከም ኣመላ ንኣርተር ክትንከባኸብ ናብኡ ትመጽእ እሞ ኣርተር ደቂሱ ከሎ ኣብ ዝሓለፈ ግዜ ትዝብሎ ብዛዕባኡ ትዛረቦ ዝነበረት። ሽዑ ንጉዌን ሃለዋታይ ኣጥፍዮ ከለኹ ይመስለኒ እንታይ ክትብል ነይርኪ እንዳበለ ካልኣይ ግዜ ከዘራርባ ይፍትን እሞ ጉዌን ግን ሓፊራ ገዲፋቶ ትኸይድ። ሽዑ ብኸምዚ መልክዕ ናይ ኣርተር ሂወት ድሒኑ ኣዚና ዋላ እኳ ተተሓጎስና ሕጂ ግን በቲ ስምምዕ መሰረት ተኾይኑ ኣብ ክንድኡ መርሊን ክመውት ማለት እዩ። ሽዑ ንምሸቱ ሓደ ማንነቱ ዘይተፈልጠ ሰብ ተሸፋፊኑ ንካሚሎት ክኣቱ ከሎ ርኢና ቀስ ኢሉ ንንዳ መርሊን ገዛ ከፊቱ ንውሽጢ ኣቱ። እንተኾነ ግን ከምቲ ዝፈራሕናዮ ዘይኮነ ወጋሕታ ምስ ኮነ መርሊን ብሂወት ንሪኦ። በንጻሩ ግን ኣብ ኣፍ ደገ ናይ ገዝኦም ኣዲኡ ንመርሊን ብቆስሊ ተሸፋፊና ወዲቓ ትጸንሕ። መርሊን ድማ ኣዝዩ እንዳሰንበደ እታ ጠንቋሊት ኣብ ክንዲ ኣርተር ናይ ኣዲኡ ሂወት ክትወስድ ከም ዝሓሰበት ይርድኦ። መሊሱ ካልኣይ ግዜ ተቐላጢፉ ናብቲ ድራጎን ከይዱ ምኽሪ ይሓትት። እቲ ድራጎን ግን ብቐዳማይ ክሓተካ ከለኹ ዝኾነ ይኹን መስዋዕቲ ክኸፍል ይኽእል ኢና ኣርተር ኢልካ ነርካ። ስለዚ ነድኻ ዝኾነ ይኹን ጌርካ ከተድሕና ኣይትኽእልን ኢኻ። ንመጻኢ ኣርተር ንጉስ ምስ ኮነ እውን ብቐዳማይ ንዓይ ከም ጥቓል ዝኣተኻለይ ነፃ ከተውፀኒ ኢኻ ብሎ። መርሊን ድማ ኣዝዩ እንዳሓረቐ ኣነ ከም ዓርከ ይርኤካ ነይረ ንስኻ ግን ብዛዕባ ነብስኻ ጥራይካ ትሓስብ እንዳበለ ነቲ ድራጎን ይካትዖ። ድራጎን ድማ ካብ ሓውን ላዕሊ ቤተሰበ ኢኻ ብሎ። መርሊን ግን ብፍጹም ካብ ሎሚ ንድሓር ናብዚ ይመጽእኒ ኣደይ ከም ትመውት እንዳፈለጥካ ሱቕ ኢልካ ነይርካ። እስኻ እውን ንዘለኣለም ነፃ ይትወፅእኒ ኢኻ ደገ ወፂኻ ብርሃናይ ክትርእኒ ኢኻ ኢልዎ ተሰናቢትዎ ይኸይድ። ድራጎን ኣብዚ ሰዓት እዚ ኣዝዩ ሓሪቑ ሓዊ ተፍአሉ እሞ መርሊን ድማ ብማጅጉ ገይሩ ተኸላኺሉ ገዲፍዎ ይኸይድ። መርሊን ገዝኡ ተመሊሱ ነዲኡ መታን ከድሕን ግዴታ ናብቲ ቅድሚ ሕጂ ዝኸዶ ቦታ ኸይዱ ነደይ ገዲፍክ ንዓይ ቅተልን ንኽብላ ኣለኒ ይብል።
ጋየስ ግን ንስኻ መንእሰይኻ ዘለኻ ብዙሕ ነገር ይፅበየካ ዘሎ ይብሎ። መርሊን ግን ኣደይ እንዳሞተት ሱቕ ኢለ ይርአኒ ንኸምዝታት ተዘይተጠቂመሉ ከዓ ናተይ ማጅግ ምህላው እንታይ ዳ ጥቕሙ ይብል። ቀፂሉ ድማ ንኣርተር ክሳናበቶ ኢሉ ንመጻኢ ኣዚኻ ንፉዕ ንጉስ ኢኻ ክትከውን ግን ሓደ ግዜ ኣብ ዘይከውን ነገር ድርቕ ትብል ኢኻ ከምኡ ግደፎ ኢሉ ብሰሓቕ መልክዕ እንዳነገሮ። ቀፂሉ ናብታ ከቢድ ሕማም ሒዝዋ ዘሎ ዲኡ ኸይዱ ኣጆኺ ከድሕነኪ ብዛዕባይ ግን ኣይትሻቐለ ኢኺ ኢልዋ እታ ናይ እግሪ ናይ እንስሳ ሕማቕ መናፍስቲ ተርሕቀ ኢሎም ዝኣምኑላ ከም ሰናይ ትምኒት ሂብዋ ይኸይድ። ተፋኒዋ ንፅባሐይቱ ንጉሆ ናብታ ጠንቋሊት ንኽኸይድ ኢሉ እንዳወፀ ኸሎ ኣብ ጣውላ ካብ ጋየስ ዝተጻሕፈሉ ደብዳቤ ይጸንሖ። እቲ ደብዳቤ ኣነ ናይ ምንባር ዘመነይ ዝወዳእኹ እየ፣ ናይ ዕድመ በዓል ጸጋየ መርሊን ንስኻ ግን ገና ንእሸይ ስለ ዘለኻ ንመጻኢ ብዙሕ ጽቡቕ ዕድላት ከጋጥሙኻ እዮም። ምስ ናትካ ክወዳደር ከሎ ናተይ ህይወት ትርጉም ስለ ዘይብሉ ገዛእ ርእሰይ ሓሊፈ ኣብ ክንዳኻ ኣነ ክስውእ የብሎ። ግን ኩሉ ግዜ ከምቲ ዝመሃርኩኻ ግበር ኣብ ክንዳኻ ህይወተይ ስለ ዘሕለፍኩ ኩርዓት ይስምዓኒ ኢሉ ከም ዝጸሓፈሉ እምቢቡ መርሊን ኣዝዩ ይስንብድ። መርሊን ብፍጹም ዘይከውን ብምባል ፈረሱ ሒዙ ካብ ካሚሎት ይወፅእ። ጋየስ እውን ዳርጋ ናፍታ ጠንቋሊት ዘላቶ ቦታ በፂሑ ንመርሊን ከድሕን ነብሱ ኸጥፍእ ይዳሎ። መርሊን ድማ ብፍጥነት ብፈረሱ እንዳጋለበ ደድሕሪ ጋየስ ይስዒቡ ዘሎ። ንዮሚ መፅያ ሽዑ ናይ ቀደም እንዳዘከረት ኣነን ዓርኽተይን ክንመውት ከለና ሱቕ ኢልካ ኢኻ ሪኢኻና ሕጂ ዳ እንታይ ተረኺቡ ኣብ ክንዲ መርሊን ትመውት ዘለኻ ትብሎ። ጋየስ ድማ ማጂክ ብመገዲ መርሊን ጌርዩ ናብ ካሚሎት ክምለስ። ምክንያቱ ንመጻኢ ብናይ መርሊን ደገፍዩ ኣርተር ንጉስ ክኸውን ኣርተር ድማ ነፃ ክገብሮ ይኹሉ ነገር። ስለዚ ስለ መርሊንን ስለታ ንመጽኣ ትፍጠር ሰላማዊት ከተማን ክብል ኣሕሊፈ ነብሰይ ክህብ ይብላ። ኒዌሜ ድማ በቲ ነገር ተሰማሚዓ ኣብ ክንዲ ኣዲኡ ንመርሊን ንጋየስ ንኽትቀትሎ ተዳልያ ማጅጋ ክትጥቀም ትጅምር። ነዊሕ ከይጸንሐት ግን መርሊን ናፍቲ ቦታ ይበጽሕ። መርሊን ቀፂሉ ኣነ ናተይ ህይወት የውሰድ ኢለክ ነይረ ብፍቓድክ ግን ሰባት ተቐያይር ኣለኺ። ስለዚ ናይ ጥንታዊ ኣማልኽቲ ዘውፅዎ ሕጊ ዘይኮነ እስኺ ደስ ከም ዝበለኪ ክትኸድ ዘለኺ ኢልዋ። መርሊን ሓይሊ ተጠቂሙ ኒዌሜ ከጥቃዕ ይፍትን። ንሳ ግን ብቐሊሉ ነቲ መርሊን ዝሰደዶ ማጅግ ተኸላኺላ እዚ ናይ ህፃን ማጅግ ኣባይ ኣፍታ ቀንዲ ሓያል ኣይሰርሕኒ ብምባል መሊሳ ናብኡ ሰይዳ ተሃርሞ። ሽዑ መርሊን ወዲቑ ኸሎ ኣነ ንስኻን ብሓንሳብ ተንኸውን ዓለም መመራሕና ነርና ንስኻ ግን ዓሻ ስለ ዝኾንካ ምስማዕ ዓቢኻኒ ኢላቶ ናብ ጋይስ ትምለስ እሞ መርሊን ግን ብሕርቃን ካፍቲ ዝነበሮ ተስዩ ብፍጹም ኣነ ምሳኺ ኮይነ ክሰርሕ እሞ ኣይትሕሰብ እዮ ብምባል ዘለዎ ኩሉ ሓይሊ ኣኻኺቡ ናይ ሰማይ ደበና ኣኪቡ ካብ ላዕሊ በርቂ መጺኡ ንኒዌሜ ከም ዝሃርማ ገይሩ ኣካላታ ብትንትን ኣቢሉ ይቐትላ። ሽዑናታ ጉዳይ ወዲኡ ተቐላጢፉ ናብ ጋየስ ምስ ከደ ጋየስ ግን ወዲቑ ይጸንሖ። መርሊን ብሓዘን ዓዊሉ ኸእዊ ይጅምር። ጋየስ ግን ሞይቱ ዘይኮነ ሃለዋ ተጥፊኡ ስለ ዝጸንሐ እንታይ ኮይንካ ተእውልኻ ኢሉ ሃንደበት ይበራብር። ሽዑ መርሊን ኣዝዩ ተሓጒሱ ይሓቕፎ እሞ ሽዑ ጋየስ ኒዌሜ መርሊን ከም ዝቐተላ ምስ ሰምዐ ሓይሊ ናይ መርሊን ክሳብ ክንደይ ምዃኑ የገርሞ። ምክንያቱ ኣዝያ ሓያል ጠንቋሊት ስለ ዝነበረት። ሽዑ ተሓጒሶም እንዳተሓቋቐፉ ኩላቶም ብህይወት ተሪፎም ርኢናዮም። መርሊን ምዕራፍ 1:13 ክፋል ኣብዚ ትውድእ። ከመይ ሞ ጀምዓ መርሊን ትፈትዋ ደለኹም ላይክ ምግባር ኣይትረስዑ። ከምኡ ድማ ናብዚ ቻነል ሓደሽቲ ዝኾንኩም ነዛ ፊልም ገና ሕጂ ክትከታተልዋ ዝጀመርኩም ናይ ኩሉ ግዜ ተኸታተልቲ ንምዃን ሳብስክራይብ ብምግባር ጀምዓ መርሊን ኩኑ። ዘለኩም ሓሳባት ኣብ ኮመንት ጻሕፉለይ። ከምኡ ድማ እዛ ፊልም ናብ ብዙሕ ሰባት መታን ክትበጽሕ ኩላትኩም እንዳቆረጽኩም ሸር ምግባር ኣይትረስዑ። ኣብ ዝቕጽል ብ14 ክፋል ክሳብ ንራኸብ ሰሰናዩ።